ሄሎ። ዶክተር ሻም ባዕጊጉ ከሎ እዩ ቴሌፎን ተቐቢልዋ። ኩሉ ግዜ ክድቅስ ከሎ ቴሌፎን ከየጥፍኣ ኣይድቅስን እዩ። ኣብታ ለይቲ ግን ኣየጥፍኣን። ምስ ኮኾብ ይዕልሉ ምስ ነበሩ ብኡ ኣቢሉ እዩ ድቃስ ወሲድዎ። ዘይፈልጦ ቁጽሪ እዩ ተደዊልዎ። መን ይኸውን ዝብል ግምት ኣይነበሮን። በቲ ካልእ እውን ኣብ ልቡ ክድውለሉ ዝጽበዮ ሰብ ኣይነበረን። ካበይ ተደዊልዎ? እንታይ ዓይነት ቁጽሪ ከ ዝደወሎ ነይሩ? ክፈሊ ኣይክእልን እዩ። ክቱር ድኻም ዘስዓቦ ብርቱዕ ብዕጋገ እዩ ነይርዎ። ሄሎ፣ ሄሎ ሻሚ፣ ኣነ ሳራ እየ። ዋት? ሳራ? ሳራ ኢልክኒ? እወ፣ ኣነ ሳራ እየ። በጃኻ ርድኣኒ፣ ኣብ ሕማቕ ኩነታት ኣለኹ። ዶክተር ካብ ዓራት ብርር ኢሉ ተሲኡ፣ ኮቦርትኡ ኣልዒሉ የማን ጸጋም ቁልሕልሕ በለ። ናብታ ገዲፍዋ ዝነበረ ቴሌፎን ምልስ ኢሉ፣ ሳራ ኢልክኒ? እዋ፣ ሳራ ወልዳይ ማለት ድዩ? እወ፣ ኣነ ሳራ እየ። በጃኻ ርድኣኒ፣ ኣብ ሕማቕ ኩነታት ኣለኹ። ኦ ማይ ጋድ፣ ኣበይ ኣለኺ ንገርኒ። እንድዒ፣ ኣበይ ከም ዘለኹ ይፈልጥ እየ። በጃኻ ግን፣ በጃኻ ርድኣኒ፣ ኣነ ሕማቕ እየ ዘለኹ። ሳራ! ሳራ! ዋ፣ ሳራ! ዶክተር ደጋጊሙ ጸዊዑ፣ መልሲ ኣይረኸበን። ዓቕሉ ጸቢብዎ ኣብ መደቀሲኡ ክፍሊ የማን ጸጋም ዘወር እንዳበለ በታ ዝተደወለት ቴሌፎን ደጋጊሙ ፈተነ። ቴሌፎን ምስራሕ ኣብያቶ ጸኒሓ ድሕሪ ክንደይ ፈተነ ክትጽውዕ ጀመረት። ቴሌፎን ተቐቢሎሞ። ድምጺ ሳራ ጥራይ ኣይኮነን ዝሰምዕ ነይሩ። ዓረብ ሕዋስ ዝነበሮ ናይ ኣወዳት ድምጺ እውን ኣብ እዝኑ በጽሐ። ሃሎ፣ ሃሎ ሳራ። ሳራ ተዛረቢ እባ። ሳራ ዘረባ ኣብይዋ ብኽያት ጥራይ ተነኽነኸት። ዶክተር ሻም ከብዱ ተጋማጠለ። ድሕሪ ዝሰምዖ መሪር ብኽያት ዘረባ ዓረብ ቀጸለ። ድሕሪ እቲ ዓረብ ድማ ሓደ ወዲ ብዝሰምዖ ቋንቋ ተዛረቦ። ሃሎ ሓወይ፣ ሳራ ምሳና ተኣሲራ ኣላ እሞ ብዝተኻእለካ መጠን ክፈለላ ኢኻ። ክንደይ እየ ክኸፍል? ናብ መን እየ ክሰዶ? እስከ ኣረድኣኒ፣ መን ኢኻ ንስኻ? እንታይ ኢኹም ኮንኩም? ኣነ ዋላ ሓንቲ እዚ ፍጻመ ኣይርድኣንን እዩ ዘሎ። ሓወይ፣ ኣበይ ኣለና ንሕና እውን ንፈልጦ የብልናን። ግን ወተሃደራት ጫድ እዮም መስለኒ ሒዞምና ዘለዉ። ብዝኾነ በዛ ቴሌፎን ደዊልካ ኣበይ ዝኽፈል ኢልካ ኣዘራርቦም። እንተኽኢልካ ብዓረብ ዝዛረቡ ሰባት ክሕግዙኻ ሕተት። ደውለሎም። በቃ ድሕና እዛ ቆልዓ። ኣብ ኣዝዮም ጨካናት ፍጥረት ኢና ዘለና። እንታይ ኢኻ ትብለኒ ዘለኻ? እንታይ እዩ ጫድ? እንታይ ክትገብሩ ኢኹም ናብ ጫድ ኬድኩም? ሶሪ፣ ልዕሊ እዚ ክገልጸልካ ኣይክእልን እየ። ሓንሳብ እሞ ንስኻ መን ኢኻ? ማለት፣ ንስኻ መን ኢኻ? ማለት ተላለየኒ፣ ስምካ መን እዩ? ኣነ ቢቢ እየ ዝበሃል። በቃ፣ ዓቕምኻ ግበር። እዛ ቆልዓ ድሕና። ብዙሕ ጸገም እያ ረኺባ። ወደሓንካ። ቴሌፎን ደጊማ ተዓጸወት። ቢቢ ንባዕሉ ክቱር ሕርቃን ተስፋ ምቑራጽን ስለ ዝነበሮ ብዙሕ ኣይተዛረበን። በቲ ሓደ ካብቲ ዝነበሮ ገሃነም እሳት ዝወጾ ኣይመስሎን ነይሩ። በቲ ካልእ እውን ማዕርግ ኣብ ከቢድ ሕማም ስለ ዝነበረ ንሄርሞን ክሪኣ ከሎ እናሻዕ ከብዱ እንዳተጋማጠለ ብጭንቀት ተበሊዑ እዩ ነይሩ። ቢቢ ተስፋ ቆሪጹ ዘይፈልጥ፣ ንፈለማ ግዜ ተስፋ ቆሪጹ ድምጹ እውን ብድኻም እዩ ዝወጽእ ነይሩ። ሃሎ፣ ሃሎ ኣደይ። ኣነ ቅሱን እየ። ቅሱን ወደይ፣ ቅሱን ወደይ። ወደይ፣ ቅሱን እየ። እውይ ወደይ፣ ኣበይ ኣለኻ? ኣደይ፣ ደሓን። ኣበይ ከም ዘለኹ ትፈልጢ ይትረፍኪ። ግን በቃ፣ ኣዝየ ጽቡቕ ኣለኹ። ኣይትሻቐሊ ክብለኪ ኢለ እየ ደዊለ። ሓራይ ዶ ኣደይ? እዋእ፣ ኣንታ እንታይ ኢኻ ትብለኒ ዘለኻ? እንታይ ማለት እዩ ጽቡቕ ኣለኹ? እስከ ንገረኒ ናበይ ኢኻ ኬድካ? ምሽ ኣደይ ኣይገድፈክን እየ ኢልካኒ እንታ ቅሱን ወደይ። ኣደይ፣ ሕጂ እዛ ቴሌፎን ሰልዲ የብላን። ጽቡቕ ስራሕ ረኺበ ኣለኹ። ስለዚ ኣብ በረኻ ስለ ንሰርሕ፣ ኣብ ከተማ ምስ ኣተና ጽቡቕ ገይረ ክድውለልኪ እየ። ኣጆኺ ማማ፣ ኣጆኺ ኣደይ፣ ናይ ቡንኪ ድማ ክሰደልኪ እየ። ድቁሱን ሕንቕንቕ በለ። ንብዓት ስዒርዎ። ነዲኡ ወላዲቱ ቡን እውን ገዚእላ ኣይፈልጥን እዩ። ዝወሃብኦ ዝነበራ ደሞዝን ሰባት ቀጥቂጡ ዘምጽኦ ዝነበረ ኣሽሓት ገንዘብን ኣብ ካልእ እዩ ዘጥፍኦ ዝነበረ። ቡን ነዲኡ ገዚኡ ተመሪቑ ኣይፈልጥን እዩ። ካብ ኣዒንቱ ንብዓት ኮረር በለ። ብድምጹን ብመልሓሱን ጥራይ ቡን ኢልዋ እምበር፣ ይትረፍ ዶ ቡን ገዚኡ ክኸዳ ክወጽእ ድያ ኣይክወጽእን ከማን ኣይፈለጠን። ግድን ንስድራኻ ደዊልካ ክፈሉለይ በሎም ምስ በልዎ፣ ሰብ ስለ ዘይነበሮ እዩ ናብ ኣዲኡ ወላዲቱ ደዊሉ። ነዲኡ ድማ ድኻ በተኽ ደርሆ እውን ዘይብላ ምዃና ስለ ዝፈልጥ፣ ክፈልለይ ክብላ ኣይደለየን። ቁሱን ምማቱ ከም ቅቡል እዩ ወሲድዎ። እታ ዝረኸባ ናይ ቴሌፎን ዕድል ግን ተጠቒሙላ እዩ። ነዲኡ ወላዲቱ ፍቕሩ ገሊጽላ። ደሃዩ እውን ኣስሚዕዋ። ነቶም ኣራኽቡኒ ዝበሎም ጎረባብቱ ግን ኩሉ እቲ ዘጋጠመ ነጊርዎም እዩ። ምናልባት እንተመተ መታን ክሓትሉ። ቁሱን ዘረባ ኣንዊሑ። ቴሌፎን ከይውድኦም ዝፈርሑ ወተሃደራት ናብ ቁሱን ቀሪቦም ብጽፍዒት ተሳሃልዎ። ዓው ኢሎም እውን ተዛረብዎ። ወላዲቱ ድምጺ ሰምዐት። እውይ! ኣታ ቁሱን ወደይ፣ ኣታ ዘይትነግረኒ። ኣነ ደኣ ካብ ቃልካ ክሰምዖ ኢለ እምበር ነብሰይ ነጊርኒ እንድዩ። እወ፣ ሒዞምኻ ምሽ እዞም ቁርስሳት ሱዳናውያን? ሱዳን ከም ዝኸድካ ደኣ ሰሚዐ እንድየ። ሰሚዐዮ እኮ እየ ቁሱን ወደይ። ሰሚዐዮ። ወደይ፣ ወደይ፣ ወደይ። ኣንታ እንታይ ደኣለይ ክገብር? ኣታ ንመን ደኣለይ ክነግረልካ? እዋይ ወደይ። ወላዲቱ ብኽያተን ቀጸላ። ቁሱን ግን ቀዲመን ዝወጻ ቃላት ኣዲኡ ተዘይኮይኑ ኩሉ ይሰምዖን። ቴሌፎን ተሓዲጉ እዩ። ኣዲኡ ብኽያተን ቀጸላ። ኣብ ምድሪ ቤት ተኾርምየን ዓው ኢለን ኡይ በላ። ኩሎም ጎረባብቲ ተኣከቡ። ቁሱን ካብ ሰለስተ ዝተሰውኡ ኣሕዋቱ ነዲኡ ምቕሊል ኮይኑ ዝተመለሰን እዩ ነይሩ። ሓንሳብ ንገድሊ ገዲፍወን ከይዱ። ኣይተሰወአን ድማ ተመሊስወን። እንደገና ከይተመርዓወ ንስደት ኣምሪሑ። ሓደ ውላድ ከም ዘለዎ እውን ንሱ እምበር ኣዲኡስ ኣይፈልጣን እየን። እዚ ወደይስ እንታይ ኮይኑ ዘይወልድ ዝብል ቀጻሊ ጭንቀት እዩ ነይርወን። ኣበይ እሞ ረኪብሉ? ብብርከን ኣብ ምድሪ ቤት ተንበርኪኸን፣ ወደይ፣ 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 እዚ ኩሉ ገድልኻ ንነብስኻ ዘይምዃን ድዩ? ስንክልናኻ ኸ ወደይ፣ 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 ዋይ ደቀይ፣ ወደይ፣ ወደይ፣ ዋይ ኣነ ደቀይ፣ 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 መንግስትስ ናይ ኢድኩም ዶ ኣይትስኣኑ? ደቀይ፣ ደቀይ፣ ወደይ፣ ወደይ። ብዘይካ ቁሱን ሰለስተ ደቀን እየን ንሓርነት ኤርትራ ከፊለን። ሓደ ቁሱን ነይሩ። ንሱ እውን ገዲፍወን ከይዱ። በቃ ኣደ ዝነቐጸት ማህጸነን መኻን ኮይነን ነቲ ደቀን ኣሕዲጉ ከም ዝጠፍኡ ዝገብረለን ዝሓስብኦ መንግስቲ ድማ መሬት እንዳጠብጠባ ረገምኦ። ማዕርገይ፣ ኣበይ ዝያዳይ? ሕጂ ከመይ ኮንካ? ደሓን ኣለኹ ዝያዳይ። ማዕረግ ብትሑት ድምጹ ደሓን ከም ዘሎ ኣበሰራ። ተስፋ ዝበሃል ኣይነበሮን። ንሄርሞን ከሐጉስ ኢሉ ግን ተስፋ ዘለዎ እዩ ዝመስል ነይሩ። ሄርሞን ግን ዋላ ሓንቲ ኣይግድሳን እዩ። ናብ ስድራኺ ደውሊ ተባሂላ ዝድውለሉ ሰብ የብለይን ኢላ ኣቕቢጻ እያ። ናታ ዕላማን ሕልምን ማዕርግ ምርካብ እዩ ነይሩ። ንማዕርግ ምስ ረኸበት ኩሉ ነገር እዩ ወጊሑላ። ኩሉ ሰብ እንዳበኸየ ንስድርኡ ክልምን ከሎ፣ ንሳ ግን ጣጣ ዝበሃል ኣይነበራን። ምኽንያቱ እንኳዕ እሞ ንማዕርገይ ረኸብኩ፣ ካብ ሕጅስ ዋላ ይምት ኢላ ደምዲማ ምስ ነብሳ ቃል ኣትያ። ምስ ማዕርግ ንዘራኸባ ዝለመነቶ ፈጣሪያ ሓንሳብ ስለ ዘመስገነቶ ክተማርር ኣይደለየትን። በቲ ናታ ሞራል ዘይተገረመ ሰብ ኣይነበረን። ቢብን ቁሱንን ብሄርሞን እዩ ዘረብኦም። ማዕረ ክንደይ ወዲ ሰብ ንውሽጡ እንተእሚኑ ክዕወት ከም ዝኽእል እውን ተረድኡ። ማዕረግ ከቢድ ድኻም ስለ ዝነበሮ ክዛረብ እውን ብዙሕ ዓቕሚ ሰኣነ። ንሳ ጥራይ ተዕልሎ ነይራ። ማዕረገይ፣ ክንሞት ትፈርሕ ዲኻ? ኖ። ርእሱ ነቕኒቑ ኣረጋገጸላ። እንታይ እስከ ማዕረገይ? ኣነ ዋላ ተመትና ዋላ ሓንቲ ይግድሰንን እዩ። ጥራይ ሕጂ ንኣምላኽ ካብ ልበይ ዝልምኖ ዘለኹ እስከ እንታይ? ብሓንሳብ ክንመውት ኣለና። ተገደደ ድማ ኣነ ቀዲመካ ክመውት ኣለኒ። በቃ ክንወፅእ ከማን ኣይደልን እየ። ስለምንታይ ክትብልና ሓሲብካ ምሽ ማዕርከይ? ፍሉጥ። ምኽንያቱ ኣነ ስለምንታይ ክንወፅእ ዘይደሊ መሲልካ? ዋላ እንተወፃና ነዛ ሕማም ዝኾነት ዓለም እንታይ ክንነብረላ እስኪ? ኣብዛ በረኻ ተሓቋቒፍና እንተሜትና ግን ንኣምላኽ እንታይ ዘይገበርከለይ እሞ ክብሎ። ካብቲ ዝነበርዎ በረኻ ክወፁ ኣይትደልን እያ ነይራ። ካብኡ እንተወፂኦም ኣብቲ ካልእ ዓለም እንተኸይዶም ማዕረ ከም ዝገድፋ እያ ትፈልጥ። በቃ ገዲፍኒ ናብ ኮኸብ ክኸይድ እዩ ዝብል ፍርሒ ኣብ ውሽጣ ስለ ዝመፀ እያ ኣብታ በረኻ ምስ ማዕርግ ምማት ምርጫ ኮይኑ። ንሞት እንዳፈርሐታ ኸላ ምስ ማዕርግ ምማታ ግን ሓጎስ ከም ዝስምዓ ኣብ ቅድሚኡ ረጋገጸትሉ። ማዕርግ ተስፋኣን ፍቕራን ርእዩ ኣብ ሰለፋ ደቂሱ ኸሎ ብጎኒ ዕንቱ ንብዓት ኮረር ኣበለ። ሄርሞን እውን ገጻ ፍሽኽታ መሊኡ ከሎ ማዕርግ ነቢዕ ኢላ ልዕሊኡ ነበአት። ማዕርጌ ኣብ ዓለም እንታይ ኣሎ መሲልካ? መን ኮም ኢልካ ከይትብለኒ? ሓደ ሃርሞኒ ዝበሃል ወዲ እዩ ኣዕሊለኒ። ሃርሞኒ ትዝክሮ ዶ? ትዝክሮ ኢኻ ሌባ። ማዕርገይ ዘኪርካዮ? ማዕረግ ክሳዱ ነቕኒቑ ከም ዝዘከሮ ኣረጋገጸላ። ብየማነይቲ ኢዳ ጌራ ኣብ ጸጋመይቲ ዓይኑ ንጸጋም ኮረር ዝበላ ንብዓቱ ኣልያ ዕላላ ቀጸለት። እሱ ክምልሰላ ኣይትጽበን እያ። ኩሉ ባዕላ እያ ትውድኦ። ማዕረግ ብዕላላ ተገሪሙ ብሓይሊ ፍሽኽታ ኣብ ገጹ ኣርኣያ። ኣብ ዓለም ከም ዘሎ ይብል ምሁር ስነ ልቦና ሃርሞኒ ዘግሬት። ሰለስተ ነገራት ኣለዋ ማዕሪገ። ንዘየፍቅረካ ሰብ ምፍቃር ማለት ኣብ ሓጎስካ ምንባር እዩ። ዘይተፍቅሮ ሰብ ከፍቅረካ ከሎ ድማ ኣብ ሓጎስ ናቱ ምንባር። ንዘፍቅረካ ሰብ ክተፍቅሮ ከለኻ ግን ጸጋን ትዕድልትን እዩ። ኣብ ማዕረ ሓጎስ ስለ ትነብር ኩሉ ግዜ በቃ ሕጉስ ትኸውን ማለት እኮ እዩ ማዕሪገ። በቃ ንሱ የፍቅረካ፣ ንስኻ ተፍቅሮ። ከምዚ ዓይነት ፍጻመ ድማ ኣብ ዓለምና ኣብ ውሑዳት ፍቑራት ጥራይ እዩ ዘጋጥም። እሳቶም ብሩኻት እዮም። ኣምላኽ እግዚኣብሔር ባሪኽዎም እዩ። እቶም ፍቑራት ድማ ኩሉ ግዜ ሕጉሳትን እሙናትን እዮም ዝኾኑ። ኣይጠላለሙን እዮም። ማዕሪገ ሃርሞኒ ቆም ምስ በለኒ በቃ እቲ ኣነ ዘፍቅሮ ወዲ ከፍቅረኒ ይምነ ነይረ። ኩሉ ግዜ ይጽሊ ምሽ ኣለካ። ምሸት ምሸት ክድቅስ ከለኹ በይነይ ኮይነ ይጽሊ። ግን ምስ ዘፍቅሮ ሰብ ጥራይ ክነብር ተፈሪደ። ዕጫይ ከምኡ ኮይኑ በቃ። ኣነ የፍቅረካ እየ ማዕሪገ፣ ንስኻ ግን ኣይተፍቅረንን ኢኻ። ኣብ ሓጎሰይ እምበር ኣብ ሓጎስካ ትነብር ከም ዘየለኻ ተረዲእኒ እዩ። ግን ማዕሪገ እንታይ እሞ ንገብር? ኣምላኽ ከም ጸሎተይ ንዘፍቅረኒ ሰብ ከፍቅር ነይሩኒ። ማዕርግ ኣይመለሰላን። ንብዓት ኣሰንዩ ግን ኣብ ሰለፋ ኮይኑ ብብኽያት ተነኽነኸ። ንፈለማ ግዜ ኣብ ህይወቱ ከምኡ ዓይነት ንብዓትን ብኽያትን በኽዩ። ብኽያቱ ኣብ ጎረርኡ ደው ኢሉ ለኸቶ። ሄርሞን ከም ዝተጋገየትን ቁስሉ ከም ዝጎደአቶን ተረዲእዋ። ብኢዳ በጻብዕቱ ከረው ኣቢላ ሓዘቶ። ንሱ እውን ይዕንቱ ኣብ ይዕንታ ተኺሉ ኢዳ ከረው ኣቢሉ ሓዛ። ሄርሞኔ፣ ሶሪ፣ በቃ ሶሪ። እታ ዝደለያ ቃል ምስ ብኽያቱ እንዳተቓለሰ ኣውፅኣ። ፍናን ንግሆ ተሲኡ ካብ ገዛ ፍርቱና ወፂኡ ንኸተማ ክኸይድ ከሎ ኣማዕድዩ ንኮኸብ ርእይዋ ናብቲ ዝነበረቶ ካፌ ኣላገሰ። መታን ከይተለልዮ መከላኸሊ ቁሪ ኢሉ መሊስዎ ዝነበረ ናይ ጃኬቱ ቆቢዕ ገይሩ ንርእሱ ሸፊኑ ብድሕሪኣ ኮፍ በለ። ንግሆ ብምንባሩ ዶክተር ሻምን ኮኸብን ቁርሲ ኣዚዞም እዮም ዝጽበዩ ነይሮም። ክልቲኦም ኣብ ዲቕ ዝበለ ዕላል ኣትዮም ገጽ ንገጽ ተዋሂቦም ነይሮም። ፍናን ብኮኸብ ሕጉስ ኣይኮነን። ዘረብኦም ኣብ ጉዳይ ሳራ እዩ ነይሩ። ፍናን ሳራ መን ምዃና ኣይፈልጣን እዩ። ዶክተር ግን ኩሉ እቲ ዘጋጠመ እዩ ንኮኸብ ዘርዚሩ ዝነግራ ዝነበረ። ብወገን ኮኸብ ርትዓዊ ዘረባ ኣይወፅን ነይሩ። ዶክተር ዘረባ ኮኸብ ኣይተቐበሎን። ምኽንያቱ ብጭካነ እያ ትዛረብ ነይራ። ሳራ ብህይወት እንተወፂኣ ንዶክተር ክትቃጸጽ እያ። ሳራ እንተሞይታ ግን ነቲ ከናብረንን ክኾነንን ኢላ ዝኣመነትሉ ዶክተር ሻም ንገንዘቡ ፍቂራ ብሰላም ክትነብር እያ ትሓስብ ነይራ። ስለዚኣ ድማ ክመዝነኒ እዩ ከይበለት ብጭካነ ሕማቕ ምኽሪ ጥራይ ትመኽሮ ዝነበረት። ፍናን ተሲኡ ክኸይድ ተበጊሱ። ነብሱ ምግባር ኣብይዎ። ኣብ ርእሱ ዝነበረት ቆቢዕ ኣውሪዱ ንኮኾብ ሰላም በላ። ኮኾብ ንፍናን ምስ ረኣየቶ ከም ሰራቒት በርተግ ኢላ ሰንበደት። "ፍናን ሓወይ፣ ደሓን ዲኻ? ከመይ ቀኒኻ?" ድምጻ ርቡሽ እዩ ነይሩ። "ኣምላኽ ይመስገን፣ ደሓን እየ። ሓንሳብ ዶ ክረኽበኪ ፍቓደኛ እንተኾንኪ?" ፍናን ንዶክተር ሰላም ኣይበሎን፣ ኣይጠመቶን እውን። ዶክተር ቆልዓ ምዃኑ ግዲ ተረዲእዎ ብዙሕ ከበር ኣይገበረሉን። ሞባይሉ ኣልዒሉ ናብታ ዝተደወለታ ቁጽሪ ደጋጊሙ ዝፍትን ነይሩ። ኮኾብ፣ እንታዋይ ዝወዲ? እዋ፣ እዋ ኣይትበልኒ። እንታዋይ ይብለኪ ኣለኹ። ኢሂ፣ ሓወይ እዩ። ምሽ? ክጨክን ትደፋፍእኒ ኣለኺ። ህይወትኪ ክዘራርገልኪ እየ። በቃ፣ ክጭክን ትገብርኒ ኣለኺ ኮኾብ። እንታይ ኢኻ እሞ ክትገብር? እንታይ ትፍክረለይ? ማዕርግ። እይ እሞ፣ ማዕርግ እንታይ ኮይኑ? ብኣኺ ተበዲሉ ኣሎ። ህይወት ክልተ ፍቑራት ፋሕ ኣቢልክዮ። ህይወተይ እውን ከምኡ። መን? ኣነ? እወ ንስኺ። ግደፊ። ግደፊ። ሓዘነይ ኣቕልልኒ። ንስኺ ምስ ዝወዲ ፍቕሪ ጀሚርኪ። ጥዑይ ህይወት ክትመርሒ ማለት ግን ገመል ብዓይኒ መርፍእ ምሕላፍ ማለት እዩ። እሞ ኸኣ ማዕርገይ ኣብ ሕማቕ ሽግር እንከሎ ህይወት ክትመርሒ ትሓስቢ እንድሕር ኣለኺ ኮንኪ፣ ፍናን ሓው ማዕርግ ኣይኮንኩን። ፍናን ፈኪሩ ገዲፍዋ ተዓዝረ። ኮኾብ ካብ ዓይና ክሳብ ዝኽወል ቀው ኢላ ጠመተቶ። ክድውል ዝጸንሐ ዶክተር ናብኣ ጠሚቱ ተሲኡ ከይዱ ስሒቡ ኮፍ ኣበላ። ፍናን ንኮኾብ ፈኪርላ ካብታ ዝነበራ ካፈ ወጺኡ ንሸነኽ የማን ናይቲ ጎደና ተጠውዩ ክልተ ኣንጎሎ ሓሊፉ ጽርግያ ሰገረ። በታ ዝኸደላ ዝነበረ ኣንፈት ክትመጽእ ዝጸንሐት ሃና ክሰግራ ማዕድያ ምስ ረኣየቶ ንዓኣ ርእዩ ዝሰገረ መሲልዋ። ገጻ ብሕርቃን ጸማልያ መሲሉ። ፍናን ግን ንዓኣ ርእዩ ኣይኮነን ጽርግያ ሰጊሩ። ሃና ብጉያ ደድሕሪኡ ሰጊራ ኣሰሩ ተኸተለት። ፍናን ይትረፍ ብድሕሪኡ ሃና ከም ዘላ ከስተውዕል ኣበይ ኣሎ? ናበይ ኸ ዝኸይድ ነይሩ እውን ኣይርድኦን እዩ። ሃና ጉያ ወሲኻ ኣርኪባ ጎኒ ጎኑ እንዳሰጎመት፣ "ፍናን፣ ፍናን፣ ኣታ ፍናን!" ኣብ መጀመርታ ስሙ ምስ ሰምዐ ግልጽ ኣይበለን። ስቕ ኢሉ መንገዲ ቀጺሉ። ደጋጊማ ምስ ጸውዐቶ ግን ንጎኑ ቁሊሕ በለ። ዘይተጸበየ እዩ ነይሩ። ንሃና ርእዩ ብውሽጡ ስንባደ ተሰምዖ። ንዓኣ ግን ዋላ ሓንቲ ኣብ ገጹ ምልክት ኣይረኣያን። ኣብ ገጹ ብዘይካ ጽልእን ሕርቃንን ካልእ ኣይነበረን። "ፍናን፣ ፍናን፣ ንዓኻ ዘይኮንኩን ዝጽውዓካ ዘለኹ።" "ሰላም ሃና፣ ከመይ ኣለኺ?" ኣይጠመታን። ዝረግጾ ዝነበረ መሬትን ዝኸዶ ዝነበረ ኣንፈትን ጥራይ ዝጥምቶ ነይሩ። "ስለምንታይ እንዳጸዋዕኩኻ ስቕ ትብል? ሓንሳብ ኮፍ ኢልና ክነዕልል ግዜ ሃበኒ በጃኻ።" "ግዜ የብለይን።" "ኣለካ። በጃኻ ንእሽተይ ናይ ውሽጠይ ከስተንፍስ ሓግዘኒ።" "ግዜ የብለይን። ሃና ካልእ መዓልቲ ንደዋወል።" "በጃኻ ፍናነይ፣ ጓል ምዃነይ ክትሕግዘኒ ምዃንካ ምሽ ቃል ኣቲኻለይ ነይርካ። በጃኻ፣ ኣብ ሕማቕ ኩነታት እየ ዘለኹ።" ድሕሪ እዛ ቃል ለመና ኣይደለየን። ዘረባ ማዕርግ ቅጅል በሎ። "ጓል ኣይትበድል። ንጓል ሓግዛ። ጎኒ ኩና። ኩሉ ህይወት ደቂ ኣንስትዮ ጌጋ ዝተማእከለ እዩ። በቃ ከም ንቡር ክትወስዶ ኣለካ" ትብል ሓረግ ናይ ማዕርግ ዘከራ። ኣብ ርእሱ ድማ ተመላለሰት። ኣይተዛረበን። ደው ኢሉ ጥራይ ጥምት ኣበላ። ሃና ጠባይ ናይ ፍናን ስለ ትፈልጦ ከም ዝተቐበላ ተረዲእዋ ባዕላ መሪሓቶ። ኣብ ጥቕኦም ዝነበረት ካፈ ኣተወት። ኣብታ ካፈ ምስ ኣተዉ ብሓንሳብ ኣብ ሓንቲ ጣውላ ፊት ንፊት ኮፍ ኢሎም ንገለ ደቓይቕ ስቕ ስቕ በሉ። ድሕሪ ነዊሕ ግዜ እዮም ዝራኸቡ ነይሮም። ሃና ቁሩብ ፍኹስ እንተበላ ንፋስ ክትረም ምስ ወጸት እያ ንፍናን ረኺባቶ። በታ ሃንደበታዊ ኩነታት ሕጉስቲ እያ ነይራ። ምኽንያቱ ንጸገማ ትነግሮ፣ ውሽጣ ተስተንፍሰሉ፣ ኩሉ እውን ክርድኣ ዝኽእል ሰብ እያ ረኺባ ነይራ። ምስ ፍናን ዘሕለፍዎ ጽቡቕ ግዜ ውሑድ ኣይነበረን። ወይ ደኣ ረሳዒት ኮይና እምበር፣ እቲ ዝሓለፍዎ ግዜያት ካብ ፍቑራት ዘፍልዮም ኣይነበረን። ንፍናን ገዲፋ ካልኦት ህቡባት ኣወዳት ምጥማት ጀሚራ። ፍናን ክቱር ጽልእን ንዕቀትን ስለ ዝነበሮ ደው ኢላትሉ ኣይተቐበላን። ኣብቲ ጣውላ እውን ረጊጽዋ ክኸይድ ስለ ዘይተዋሕጠሉ እምበር ደስ ኢልዎ ኣይኮነን ምስኣ ኮፍ ኢሉ ዝነበረ። ሃና፣ ሶሪ፣ ረጊጸኪ ከይከይድ እምበር ሰብ ይጽበየኒ ኣሎ። ቀልጢፍኪ እንታይ ከም ዝደለኽኒ ክትነግርኒ ትኽእሊ ዲኺ? ኣታ ፍናነይ እንታይ ኢኻ ወደይ? ድሕሪ ክንደይ ግዜ ረኺበካስ ግዜ የብለይን ትብለኒ? ሃና ኣብታ ሰዓት ፈጺማ ክትሰዶ ኣይደለየትን። በቃ ኣብ ብርኩ ወዲቕኪ ይቕረ ግበረለይ በልዮ እዩ ዝመጻ ነይሩ። ሶሪ ሃና ሓፍተይ፣ ደስ ምበለኒ፣ ግን ክትርድእኒ ፈትኒ። ፍናን ገና ክሳብ እዘን ቃላት ዘውጽአን ዋላ እዘን ቃላት ከውጽአን ከሎ እውን ገጻ ኣይጠመታን። ሃና ግን ጠሚታ ጸጊባቶ እያ። እቲ ትፈልጦ ፍናን ኣይኮነን ኣብ ቅድሚኣ ነይሩ። ፍጹም ንሱ ኣይኮነን። ገጹ ተባላሽዩ፣ ወጅሃቱ ሃዲሙ፣ ዘይምሱል መሲሉ። ገና ቆልዓ ዘይኮነ ብኹሉ ነገሩ ሸምጊሉ እያ ትርእዮ ነይራ። ካብ ልባ ደንገጸትሉ። ሰብ ዘይኮነቶ ንውሽጣ ከሰሰት። ብጣዕሳ ሕርር በለት። ብዝኾነ ኢላ ዘረባዋ ጀመረት። ኩሉ ናይ ውሽጣ ነጊራ ኣብ ብርኩ ወዲቓ ይቕረ ክትብሎ እሞ ክትድውለሉ ከላ ክቕበላ ምሒላ ክትሰዶ ምስ ነብሳ ተረዳድአት። ፍናን፣ ከመይ ኣለኻ እሞ? ህይወት ከመይ ተሕልፎ ኣለኻ? ነታ ከመይ ኣለኻ ትብል ሕቶኣ ሓጻርን ዘይትገልጾን መልሲ ሂቡ ጥራይ እዩ ክዛዝማ መሪጹ። ኣብ ዝርዝር ተኣትዩ ካልእ ጸብጻብ እዩ ክመጽእ። ደሓን እየ፣ ጽቡቕ ኣሎ። ንስኺ ኸ? ኣነ እውን ደሓን እየ። ስለምንታይ ደኣ ትምህርቲ ገዲፍካዮ? ካብ ቁጽጽሩ ወጻኢ ንብዓት መለቖ። እታ ናተይ ሰብ ኢሉ ዝምካሓላ ዝነበረ ሃና፣ ሽግሩ ተረዲኣ ኣብ ጎኑ ክትህሉ፣ ናይ መጻኢ ድማ ሰበይቱን መናብርቱን ክትከውን ዝሓስባ ዝነበረ እያ፣ እቲ ኩሉ ዘጋጥሞ ዘይፈለጠቶን ዘይሰምዐቶን ኮይና ትሓቶ ዝነበረት። ኣይመለሰላን። ሰሚዓ ከላ ትሓቶ ዘላ እዩ መሲልዎ። በቃ ስምዒቱ ተቖጻጺሩ ዘረብኡ ክቕጽል ነይርዎ። ኣይጠዓመንን። ከቋርጽ ተገዲደ። ኣቋሪጸ ድማ። እሞ ስለምንታይ እኮ እየ ዝብለካ ዘለኹ ፍናነ? ሃና፣ በቃ ኣይጠዓመንን ምሽ ኢለኪ። በጃኺ፣ ናብ ጉዳይ ክንሕለፍ። ንስኺ ኸ ከመይ ኣለኺ? ኣነ ዶ? ኣነ ደኣ ሕማቕ። ድሕሪኻ ኣይጠዓመንን። ጽቡቕ ኣይረኸብኩን። ሕጂ እሞ ጥራይ እንቋዕ ረኸብኩኻ። ጽቡቕ ገይረ ኩሉ ዘጋጠመኒ ክነግረካ እየ። በጃኻ ልብኻ ክፈተለይ። ኣይትኽበደኒ። ምሽ ጓል ድኽምቲ ፍጥረት እያ ትብለኒ ኔርካ? ድኽምቲ ምዃነይ ሕጂ እየ ፈሊጠ። በጃኻ ተረዳእኒ። ሕራይ ክርድኣኪ እየ። እቲ ትነግረኒ ነዊሕ እንተኾይኑ ግን ብቖጸራ ንፈላለ። ኣነ ሓደ ሰብ ቆጺረ ኣለኹ። ግድን ከኣ ክረኽቦ ኣለኒ። ሃና ብቖጸራ ምርኻብ ከም ዝሓይሽ ተረዲኣ። ምኽንያቱ ፍናን ምስኣ ስለ ዘይነበረ ይህወኽ እውን ስለ ዘሎ፣ ነቲ ኩሉ ዘጋጥማ ጸገማት ክሰምዓን ክርድኣን ኣይክእልን እዩ። ግን ክተምሕሎ ነይርዋ። ኢዳ ሰዲዳ ቃል ክኣትወላ ሓተተቶ። ፍናን እውን ካልእ መዓልቲ ምስኣ ክራኸብ ቃል ኣተወላ። መታን ተሃንጥዩ ክመጻ ድማ ገለ ካብቲ ዘጋጠማ ትንክፍ ኣበለትሉ። ብዛዕባ ኣቤልን ራስታን እየ ከዕልለካ ደልየ ፍናነይ። ፍናን ደኒኑ ጸኒሑ ንመጀመርታ ግዜ የዒንታ ኣትኪሉ ጠመቶም። ብዛዕባ ኣቤልን ራስታን እንታይ ክተዕልለኒ ደሊኺ? እንታይ ከ ዘዕልለካ ኣታ ፍናነይ? ኩሉ ዝገበሩኒ ክነግረካ እየ። ዘሕፍር ታሪኽ ምስኦም ገይረ ኣለኹ። በጃኻ፣ ንስኻ ጥራይ ኢኻ ሰብ ዘለኻኒ። ብጀካኻ ኩሉ ናይ ውሽጠይ ዝርዝር ኣቢለ ዝነግሮ ሰብ የብለይን። ክትሰምዓኒ ፍቓደኛ ኩን። በጃኻ ክትሕግዘኒ ቃል እተወለይ። ጸገም የለን። ንሰንበት ናይ ንግሆ ደውልለይ። ነጻ ኣለኹ። ሕጂ ግን ገድፈኪ። ገዲፍዋ ተሲኡ ተዓዝረ። ክሳብ ካብ ዓይና ዝኽወል ብዓይና ኣፋነወቶ። ኩሉ እቲ ምስ ፍናን ዝነበርዎ ዘከረት። ፍናን ማለት ንዓኣ ኩሉ ነገር እዩ ነይሩ። ብሰንኪ ኣብ ዩቲዩብን ፌስቡክን ኢንስታግራምን ትፈልጦም ሰባት ግን ንፍናን ከሲራቶ እያ። ኩሉ ጸገማ ሰሚዑ ከም ዘይቀርባን ይቕረ ከም ዘይብለላን እንዳፈለጠት፣ ውሽጣ ግን ክተዕልሎ፣ ክፈውሳ፣ ክሕግዛ ሓንሳብ ስለ ዝወሰነት ንድሕሪት ኣይበለትን። ሄርሞን ኩሎም ደቂሶም ከለዉ ንሳ ግን ኣይደቀሰትን። ንማዕርግ ኣብ ሰለፋ ደቂሱ ከሎ ቀው ኢላ ጥራያ ትጥምቶ። ጨጉሩ ድማ ትደርዘሉ። ማዕርግ ኣብ ዓሚቕ ድቃስ እዩ ነይሩ። የማን ጸጋም ተጠመተት። ኣብታ ተዓጽዮሙላ ዝነበሩ ገዛ ንጥቓኻ ዘሎ ሰብ ጥራይ ክትርኢ እምበር ንኹሎም እቶም ሰባት ክትርኢ ዝሕግዝ ብርሃን ኣይነበረን። ተቓሊሳ ምስ ጠመተት ግን ብጸጋማ ዝነበረ ቅሱን ድቃስ ኣይወሰዶን ነይሩ። በይኑ ኮፍ ኢሉ ኣብ ዓሚቕ ጭንቀት እዩ ነይሩ። ሄርሞን ኣብ ጎና ማክዳ፣ በቲ ሓደ ጎና ድማ ቢቢ እዮም ደቂሶም ነይሮም። ቢቢ ንእሽተይ ሳንጣ ነይራቶ። ንማዕርግ ኢሎም ዝሓብእዋ ንእሽተይ ማይ ኣብታ ናይ ቢቢ ሳንጣ ስለ ዝነበረት፣ ሄርሞን ክትሰቲ ኢላ ነታ ማይ ምስ ሰሓበታ፣ ምስኣ ሓንቲ ወረቐት ወጸት። እታ ወረቐት ናይ ምንታይ ምዃና ኣይፈለጠትን። ኣብ ፈለማ ክተንብባ ኣይደፈረትን። ናብ ሰፈራ ክትመልሳ ከላ፣ ንእሽተይ ብላዕሊ ናብ ሄርሞን ትብል ኣርእስቲ ምስ ኣንበበት ግን፣ ገንጺልኪ ኣንብብያ መጻ። ብድፍረት መታን ከይሰምዕዋ ቀስ ጌራ ነታ ወረቐት ከፈተታ። ኣብ ላዕሊ ከም ኣርእስቲ ናይ ይቕሬታ መልእኽተይ ናብ መቐረተይ ዝብል ቃላት ኣንበበት። እተን ቃላት ካብ ኩሉ እቲ ተጻሒፉ ዝነበረ ጎሊሐን እየን ዝረኣያ ዝነበራ። ምኽንያቱ ማዕርግ ተገዲሱ በታ ዝረኸባ ቢሮ ደጋጊሙ እዩ ሓንጢጥወን፣ ኣሕቢርወን። ናብ ቀንዲ ናይቲ ወረቐት ትሕዝቶ ሰገረት። ካብ ኣርእስቲ ክልተ መስመር ሰጊሩ እዩ ዝጅምር። ፍናን ሓወይ፣ ንመቐረተይ ኣብ ብርካ ወዲቕካ በኺኻ ለምነለይ። በቃ ኩሉ ታሕሳይ ብንብዓትካ ሰኒኻ ግለጸላ። ኣብ ክንዳይ ኮንካ ንስኻ ንብዓላ። ኣብ ክንዳይ ኮንካ ንስኻ ብኸየላ። ነዛ መስመር ተመላሊሳ ኣንበበታ። ማዕርግ ብመንገዲ ፍናን ገይሩ ናይ ይቕሬታ ደብዳቤ ከም ዝጸሓፈላ ተረዲኣ፣ ብዙሕ ቃላት ኣንቢባ፣ ንኹሉ ሓሊፋ፣ ናብተን ብቐጥታ ናብኣ ዝተጻሕፋ ቃላት ቅድሚ ምስጋራ፣ ፍናን ሓወይ፣ እዘን ቃላት ግን ንስኻ ክተንብበላ ዘይኮንኩስ፣ ባዕላ መታን ኣንቢባ ናይ ውሽጠይ ክትርድኣለይ፣ ናይ ውሽጠይ ክትፈልጠለይ፣ ሽዑ ይቕረ ክትብለለይ ቆሪጽካ ሃባ። እዚ ኣብዛ ወረቐት ዘሎ ንብዓተይ ድማ ከም ዘለዎ ኣቐብላ። በቃ ትርኣዮ፣ ትርኣዮ። ሄርሞን ነዚኣ ኣንቢባ ካብ ኣዒንታ ንብዓት ኮረር ክተብል ጀመረት። እቲ ዝበሎ ንብዓት ኣብቲ ወረቐት ትርእዮ ነይራ። ከም ፈሳሲ ዘይኮነ ጸኒሕዋስ ኣብቲ ወረቐት ነቒጹ፣ ነቲ ወረቐት ካልእ ቅርጺ ሂብዎ ነበረ። ናብተን ባዕላ ክተንብበን ተባሂለን ዝተጻሕፋ ቃላት ሰጊራ፣ ንብዓታ ዝርንዛሕ እንዳፈሰሰ ኣንበበተን። መቐረተይ፣ ነብሰይ እኮ ከም ንራኸብ እዩ ዝነግረኒ ዘሎ። ግን ኣይኣመንክዎን። በየን ኣቢልና ኢና እሞ ክንራኸብ? ኣነ ካብዛ ዘለኽዋ ክወጽእ ፍጹም ተስፋ የብለይን። ተስፋ ነቲ ውሉዱ ዘይርስዕ ኣምላኽ ተኣምር ፈጢሩ ምሳኺ ከራኽበኒ ስለ ዝልምኖ፣ ገለ ዶ ኾን ይኾነለይ ዝብል ተስፋ ግን ኣለኒ። ዝያዳይ፣ ዋላ ረኺበኪ እውን ነተን ደፊረ ክብለን ዝኸብዳኒ ሓጸርቲ ሓሳባተይ ክብለኪ እባ ኣፍቅድለይ። መቐረተይ፣ በቃ ሕድገት ግበርለይ፣ ሕደግለይ። ሰብ ኮይነ ተጋግየ፣ ክኾኖ ዘይደልዮ ዝነበርኩ ኮይነዮስ ጠላም ኮይነ። ተቐጺዐሉ ኸማን ኣነ ጠላም ኮይነ። እሞ ድማ ዘይትጥለም ሰብ ዝጠለመ ጠላም። መቐረተይ፣ ምዉት ኣይክሰስን እሞ፣ ምስ መትኩ እዛ ደብዳቤ እንተ ደኣ በጺሓትኪ፣ ሕደግለይ ካብ ውሽጥኺ። ኣይትኽሰስኒ። ጠላም ኣይትበልኒ። I love you መቐረተይ። ሄርሞን ነዛ ጽሕፍቲ ምስ ኣንበበት፣ ነብሳ ተዘዝ በላ። ነታ ወረቐት ናብ ቦታኣ መሊሳ፣ ጸጉሪ ናይቲ ኣብ ሰለፋ ዝነበረ ማዕርግ እንዳደረዘት፣ ኣብ ኣዒንታ ፍቕሪ እንዳተነበ፣ ንብዓታ እንዳነጠበ፣ ኣለኻ ሓያተይ፣ ኣይሞትካን፣ ኣይክትመውትን ኢኻ ኸኣ፣ ኣይቅየመልካን እየ። ውሽጠይ ሓንሳብ ፍቕርኻ ምስ ጸረት፣ ቂምታኻ ክትሽከም ፍቓደኛ ኣይኮነትን። ልበይ ክልተ ነገራት እያ ትጻወር፣ ወይ ፍቕሪ ወይ ጽልኢ። ፍቕሪ ዝጸረት ልቢ ስለ ዘላትኒ ሓያተይ፣ ሓንሳብ ፍቕርኻ ምስ ጸርኩ ጽልእኻ ክሽከም ፍቓደኛ ኣይኮንኩን። ሓያተይ፣ ኣነ እውን ልዕሌኻ እየ ዘፍቅረካ። ሓያተይ፣ በቃ፣ ሓዲገልካ እየ። ነፍስኻ ኣይትኽሰስ። ንሱ ኣብ ዘይሰምዓ፣ ነቲ ለሚስ ጨጉሩ እንዳደረዘት፣ ዓይኒ ዓይኑ እንዳጠመተት፣ ካብ ኣዒንታ ንብዓት ናብ ገጹ እንዳነጠበ፣ ከም ዘይተቐየመትሉ ኣብታ ሰዓት ቃል ኣተወትሉ። ሃንደበት ድምጺ መኪና ሰምዐት። ኣይደንጉየን፣ ያላ ያላ ዝብል ድምጺ ምስ ብርቱዕ ድምጺ ናይ ማዕጾ ተሰምዐ። ኩሎም ተበራበሩ። ካብቲ ዝነበርዎ ገዛ ወጺኦም ናብ መኪና ክስቀሉ ተነግሮም። ኩሎም ዝተሰቕሉ እውን ኣንፈቱ ናበይ ምዃኑ ብዘይርድኦም ብናህሪ ተጓዓዝዎ። ፍናን፣ ናበይ ኢኻ? ድራር እኮ ቀሪበ ዘለኹ። ፍናን፣ ንዓኻ እየ፣ ስለምንታይ ዘይትምልሰለይ? ድራር ቀሪበ እብለካ ኣለኹ። ደሓን ፍርቱና፣ ጸጊበ እየ ዘለኹ። ሎሚ ኣይትጸበየኒ ኢኺ። ሓደ ዓርክ ምስኡ ክሓድር ስለ ዝዓደመኒ ኣይክመጽን እየ፣ ምስኡ እየ ክሓድር። ዋእ፣ ኣታ ፍናን፣ መጀመርታ መዓስ በሊዕኻ ኢኻ ጸጊበ ትብለኒ ዘለኻ? ደሓር ከኣ ስለምንታይ ደገ ደገ ትሓድር ኣለኻ? ኣነ እኮ ዋላ ሓንቲ ኣይበልኩኻን። ተቐይምካለይ ተኾንካ ኣይትሓዘለይ። ገዛ ስለ ዘይብልካ ግን በቃ፣ ክሳብ ገዛኻ ዝህቡኻ ምሳይ ክትጸንሕ ትኽእል ኢኻ። ፍናን ዝበላ እዩ ደጊምላ። ግድን ክኸይድ ኣሎኒ ኢሉ ንደገ ወጺኡ መንገዲ ቀጸለ። ጸሊም ሕብሪ ዝነበራ ክሳብ ብርኩ ትበጽሕ ሌዘር ዓይነት ጃኬት ገይሩ ነይሩ። ፍናን ምስ ፍርቱና ኣብ ጽቡቕ ኩነታት ኣይነበሩን። ንኣቤል ከም ዝረኸቦ ምስ ነገራ፣ እዚ ኩሉ በዲልኒ ትብሎ ነይራ ናፊቐዮ ምስ በለቶ እዩ ተቐይምላ። ክሳብ ገዛ ዝወሃቦ እምበር ምስኣ ምቕማጥ ኣይፈተወን ነይሩ። ከየላገሰ ድማ ነቲ ኣብ ቀረባ ግዜ ዝተላለዮ ናይ ጎደና ተዓቋቢ ኤርትራዊ ዓርኩ ከዶ። ብዕድመ ክልቲኦም ኣይራኸቡን እዮም። ጽቡቕ ዕርክነት እዮም ግን ገይሮም ነይሮም። ሃንደበት እዩ ተላልይዎ። ኣብታ መደቀሲ ዝሰኣነላ መዓልቲ ጎደና ክሓድር ምስ ወጸ፣ ሽወደናውያን ሆምለስ ረኺቡ ምስኦም እውን ሓዲሩ። ካልኣይ መዓልቲ ምስ ተመልሶም ግን ሓደ ልክዕ ከም ሕብሩ ብቋንቋኡ እውን ዝዛረብ ኣብ መፋርቕ 50ታት ዝርከብ ሰብኣይ እዩ ጸኒሕዎ። ክልቲኦም ድማ በብጸገሞም ጽቡቕ ገይሮም እዮም ተላልዮም። ኣዕሩኽ እውን ኮይኖም። ፍናን ኩሉ ጭንቀቱ ከይዱ ምስኡ ኮይኑ ይዛረበሉ። ኣብታ ለይቲ እውን ምስኡ ክሓድር ኢሉ እዩ ካብ ገዛ ፍርቱና ወጺኡ ዝተጓዕዘ። ሰላማት ኣድሓኖም፣ ከመይ ኣምሲኻ? ዎው፣ ጅግና፣ ከመይ ኣምሲኻ? መጺኻ ድያ? ንዓ በል ኮፍ በል። ኣብ ጎኑ ኮፍ መታን ክብል ኣተዓራረየሉ። ፍናን እውን ኮፍ በለ። ክልቲኦም ጽቡቕ ገይሮም ሰላም ተባሃሃሉ። ኣድሓኖም ንፍናን ከም ወዱን ሓውን እዩ ክርእዮ ጀሚሩ። ሽወደን ካብ ደኣቱ ድሮ 30 ዓመቱ ኣቑጺሩ። ጽቡቕ ትምህርትን ጽቡቕ ስራሕን እዩ ነይርዎን ኣሕሊፉን። ኣብ መወዳእትኡ ግን ኣይጠዓሞን። ከምቲ ኮይንዎ ዝነበረ ሆምለስ፣ ተኣላዪ ጎደና እውን ኮይኑ። ብዙሕ ምኽንያት እዩ ነይርዎ። ምስኡ ብዙሕ ጥራውስትን ብዙሕ ዝተፈላለየ ወረቓቕትን ኣለዎ። ምሉእ መዓልትን ለይትን ብዘይ ዕርፍቲ እዩ ዝጽሕፍ። ፍናን ክንደይ መዓልቲ ክጽሕፍ ርእይዎ ኣይሓተቶን። ናይታ ምሸት ኣርእስቶም ግን ብዛዕባ ወረቓቕቲ ክኾን ኣሎም መረጸ። ፍናን ነቲ ወረቓቕቲ እንዳጠመተ ነድሓኖም ምስጢር ናይቲ ወረቓቕቲ ክነግሮ ሕቶ ኣቕረበሉ። ኣድሓኖም፣ እንታይ እዩ እዚ ኩሉ ወረቓቕቲ? ኩሉ ግዜ ክትጽሕፍ ዝርእየካ። እዚ ትርእዮ ዘለኻ ወረቓቕቲ ካብ ሜዳ ጀሚረ ዝዓቀብክዎ ዓበይቲ ምስጢራትን ዓበይቲ ፍጻሜታት፣ ዓበይቲ ጅግንነት ዝሓቖፈ እዩ። ከምኡ እውን ኣብ ስደት ምስ ወጻእኩ ኩሉ ናይ ስደት ህይወትና ኣብዚ ወረቓቕቲ እዚ ክስንዶ ሃቂነ። ብዙሕ ሰነድ እውን ሰኒደ ኣለኹ። እዛ ቀዳመይቲ መጽሓፍ ክትከውን ሓሲበያ ዘለኹ ጽሕፍተይ መጻንሒ ሓጹር ዝብል ኣርእስቲ ዝሃብኩዋ ኮይና፣ ብዛዕባ ጅግንነት ታሪኽ ተጋደልትን ሰነድቲ ታሪኽን ነገርቲ ታሪኽን ኣዕሚቓ ትትንትን ጽሕፍቲ እያ። ብፍላይ ድማ ዝተጨወየ ሕልሚ ኤርትራውያን ጀጋኑ ብደቂቕ ኣስፊረላ ኣለኹ። ጅግንነት ኤርትራውያን፣ ጅግንነት ኤርትራዊት ኣደ፣ ትጽቢትን ክውንነትን ህዝቢ ኤርትራ እንታይ ይመስል እውን ሰፊሩ ኣሎ። እዛ ሓንቲ ወረቐት ትሪኣ ዘለኻ ድማ ብዛዕባ ድሕሪ ውግእ ሳልሳይ ወራር ክሳብ እዛ ዘለናያ መድረኽ እተዘንቱ መጽሓፍ እያ። እዚ ንኣሽቱ ወረቓቕቲ መዓልታዊ ዘጋጥም ፍጻሜታት ክሳብ ናብዚ መጽሓፍ ዘስፍሮ ኩርናዕ ኣገላልጻ ዝረኽበሉን ከም መጻንሒ ዝጥቀመሎም ወረቓቕቲ እዮም። ዋው፣ ብጣዕሚ ጽቡቕ። ደሓን፣ እቲ ናይ ቀደም ዛንታ እሞ ይትረፍ። ናይ ሕጂ ደኣ እንታይ ትጽሕፍ ኣለኻ? ብራቮ ዝወደይ፣ ጽቡቕ ሕቶ። ናይ ሕጂ ዘሎ ዛንታ ደኣ እሞ ብዛዕባ እዚ ዘሎ ኩነታት ይጽሕፍ። ንኣብነት፣ ንስኻ ስደተኛ ኮንካስ ዘጋጥመካ ዘሎ ጸገማት ይስንዶ ኣለኹ ማለት እኮ እዩ። ምኽንያቱ ጽባሕ ሓደስቲ ወለዶታት እዮም ክመጹ። እዚ ንሕና ዘለናዮ ተዘይተዘንቲሎም ክርስዕዎ እዮም። ግድን ክንገሩን ክዝንተወሎምን እንተኾይኑ ክስነድ ኣለዎ። ኣታ ኣድሓኖም፣ ካባኻ ኣይፈልጥን እየ፣ ግን እዚ ንሓልፎ ዘለና ሽግር ነቶም ትብሎም ዘለኻ ወለዶ እንታይ እዩ ክጠቅም? ማለት ዝቐንጠመንጢ እዩ። ምናልባት ከምቶም ናይ ቀደም ናይ ውግእ ጅግንነት ክኸውን ነይርዎ። ንሕና ግን ሃዲምና ኢና እኮ ካብ ሃገርና ወጺና። ፍናን፣ ከምኡ ይትበል። ኤርትራ እኮ ክንደይ ታሪኽ እዩ ዘለዋ። ግን ክስንድዎን ከዘንትውዎን ብዘይምኽኣሎም ታሪኽና እንዳሃሰሰ ይኸይድ ኣሎ። እተን ዝነግሩና ታሪኽ ድማ ዝተጠምዘዛ፣ ሓቀኛ ምስሎም ዘይገልጻን እየን። ስለዚ ታሪኽ በቶም ወዓልቲ እሞ ድማ ዘይሕሱ ጸሓፍቲ እዩ ክስነድ ዘለዎ። ኣነስ ዋላ ሓንቲ ታሪኽ እየ ዘይፈልጥ። ሎም ሎሚ ግን ሳላ ፌስቡክ ኣብ ፖለቲካ ክግደስ ጀሚረ ኣለኹ። መጀመርታ ኣይትደናገር። ፖለቲካን ታሪኽን ኣይራኸብን እዩ። ይትረፍ ካብ ፖለቲካ። ፖለቲካ ማለት ሸቐጥ እዩ። ቢዝነስ እዩ። ኣኸለ። እቶም ዝፈልጥዎ ቃል ብቓሉ ክትርጉምዎ ዋላ ይኽኣሉ፣ ገልጽዎ ከለዉ ግን ፖለቲካ ህይወትና እዩ። ፖለቲካ እቲ ዘለናዮ ንጥፈታት እዩ ክብሉ ይስመዮም። ትርጉሙ ግን ከምኡ ኣይኮነን። ፖለቲካ ቁማር እዩ። ፖለቲካ ቢዝነስ እዩ። ፖለቲካ ነቲ ጻዕዳ ጸሊም፣ ነቲ ጸሊም ድማ ጻዕዳ ኢልካ ምርዳእ እዩ። በስ፣ ውጹእ ሓሶት። እዋ፣ ኣድሓኖም፣ የስ፣ ንስኻ ንእሽተይ ኢኻ። ክትካትዓኒ የብልካን። ስቕ ኢልካ ጥራይ ክትሰምዓኒ ዘለካ። ስምዓኒ፣ ፖለቲካ ንደለይቲ ስልጣን እምበር ንደለይቲ ሰላም ህዝቢ ኣይንታዮምን እዩ። ኩሉ ግዜ ፖለቲካ ድሕሪ መጋረጃ እዩ ዝፈቱ። ግልጽልጽ ኣየብልን እዩ። ኣብ ዓለም ምሉእ ብፖለቲካ እቶም ፖለቲከኛታት ጥራይ እዮም ተረባሕቲ። ተሃሳዪ ድማ ህዝቢ። ኣኻ፣ እሞ ፖለቲካ እኮ ዋላ እዚ ሕጂ ኣነን ንስኻን ንዛረቦ ዘለና ፖለቲካ ማለት እዩ። ርኢኻ? እዚ እኮ ኢለካ። ነቲ ጸሊም ጻዕዳ ገይሮም ኣረዲኦምኻ። መን? እቶም ፖለቲከኛታት። ጠቓሚ ህዝቢ ጥበብ እዩ፣ ፖለቲከኛ ኣይኮነን። ጥበብ መፍትሕ ህይወትካን መምርሒ ፍቓድ ጉዕዞኻን እዩ ዝህበካ። ፖለቲካ ድማ ኣእሚኑ ከም ተጣቕዕን ኣብ ጁባኻ ዘለዋ ገንዘብ ከም ትገድፈንን እዩ ዝገብረካ። እምቧእ፣ ሕውስውስ ኢልኒ ኣድሓኖም፣ ክርዳእኒ ኣይከኣለን። ዝተደናገርካ ወለዶ እንዲኻ። ወዲ ክንደይ ዓመት ካብ ኤርትራ ወጺኻ? ወዲ 11 ዓመት ከለኹ እየ ወጺአ። ኣብ ኤርትራ ተማሂርካ ዶ? ኖ፣ ኣይተማሃርኩን። ደሓን ኢኻ ዘለኻ። ኣነ ቤት ትምህርቲ ሰውራ እየ ተማሂረ። መሊሰ ድማ ኣብ ሽወደን መጺአ ብሊትሬቸር ኣብ ዩኒቨርሲቲ ወዲአ። ኣብ ዓለም ዘሎ ትምህርቲ በቲ ዘሎ ስርዓት ተኣሲሩ እዩ ዝኸይድ። ቋንቋኦምን ናቶም ልሳንን እዮም ዝምህሩኻ። ስርዓተ ትምህርቲ ዓለም ምስጢሩ ትፈልጦ ዶ? ኣይፈልጦን እየ። እንታይ ምስጢር ኣለዎ ድዩ? ሕዘኒ በል። ክልተ ተደምሮ ክልተ ክንደይ እዩ? እዋእ፣ እዚ ቀሊል ሕቶ ትሓተኒ ኣለኻ? ንገረኒ እንዶ። ኣርባዕተ። ኣይኮነን። እዋእ፣ ኣርባዕተ እምበር። ክልተ ተደምሮ ክልተ ሓሙሽተ እዩ። ኣይኮነን፣ ኣድሓኖም ትጋገ ኣለኻ። ኣይኮነን እንተልካ ኣብ ዓለም ክትቅተል ኢኻ። ክልተ ተደምሮ ክልተ ይኸውን ሓሙሽተ እንተኢሎምኻ ብኸምኡ ክትርድኦ ፈትን። ተዘይኮነ ድማ ተቐባልነት የብልካን። ብፍላይ ኣብ ሃገርና ትምህርትና ከምኡ እዩ ነይሩ። ብሓፈሻ ድማ ኣብ ዓለም ፖለቲከኛታት ንህዝቢ ብኸምዚኦም ከም ዝርድኦም ዝገብርዎ። ኣብ ሃገርና ከምኡ ኣሎ። ንዓኻ ዘይርድአካ ቫይረስ ኣብ ውሽጥኻ ኣሎ። እንተገደደ መንነትካ ኣጥፊእኻ ካብ ሃገርካ ወጺኻ ኣብ ካልእ ሃገር ኢኻ ተዓቒብካ ዘላ። ፍናን ኣድሓኖም ዝብሎ ዝነበረ ኩሉ ኣይተረድኦን፣ ግን ስቕ ኢሉ ምስማዕ ቀጸለ። ኣድሓኖም ዕላሉ ብጽቡቕ እዩ ጀሚርዎ። ደሓር ኣብ ስምዒት ስለ ዝኣተወ ዓው ኢሉ ክዛረብ ጀሚሩ። ሓሳባቱ እውን ብግቡእ ሰሪዑ ክዛረብ ኣይከኣለን። ፍናን እውን ሰልችዎ፣ ዘረባ ናብ ካልእ ኣንፈት ክቕይሮ ተቓለሰ። ኣድሓኖም ፍርቂ ሰዓት ዝኸውን ምስ ተዛረበ ደኺሙ። ፍናን ወደይ፣ ጽባሕ ምሸት ኩሉ ታሪኽ ህይወተይ ከዕልለካ እየ። ብኸመይ ሆምለስ ኮይነ ምስ ኣዘንተኹልካ፣ ብዙሓት ምስጢራት ህይወት ክበርሁልካ እዮም። በዛ ዘረባ ኩሉ ርእሲ ተዓጽዩ። ንደቅስ ኢሉ ንፍናን ገዲፍዎ ደቀሰ። ፍናን ግን ኣብቲ ምሸት ድቃስ ዝበሃል ኣይመጾን። ነተን ኣድሓኖም ዝበሎ ቃላት ናብ ርእሱ እንዳመላለሰ ኣኳማስዐን። ኮኾብ ምሸት ድቃስ ኣብይዋ ኣብ ሳሎን ናይ ገዝኣ ተኾርምያ በይና ኮይና ፌስቡክ ዘወር እንዳበለት ከላ፣ ብጉሩፕ ኮይኖም ብዙሓት ኤርትራውያን ኢዶም ኣመሳቒሎም፣ "በጃኹም ርድኡና፣ በጃኹም ርድኡና፣ ኣብ ሊብያ ንሳቐ ኣለና" ዝብል ናይ ቪድዮ መልእኽቲ ረኣየት። ኣብ ላዕሊ ድማ ብቐይሕ ዝተጻሕፈ ናይ ስምዒት ምልክት እውን ዝነበሮ፣ "ሕልና ዘለኩም ሸር ከይበልኩም ከይትሓልፉ" ዝብል ጽሑፍ ኣንበበት። ሸር ግን ኣይገበረቶን። ነቲ ስቓይ ክትሪኦ እውን ፍቓደኛ ኣይኮነትን። ኣሕልፍ ኣቢላ ናብቲ ቀንጠመንጢ ቪድዮታት ኣትያ ጸጸኒሓ ክትስሕቕ ጀመረት። እቲ ትሪኦ ዝነበረት ቪድዮታት ኣብ ሃገረ ኤሽያ ዝተሰርሑ ሓጸርትን መሳሕቕን ቪድዮታትን እዮም። ጸኒሓ እውን ናይ ሪሃና ዓብዪ ኮንሰርት ከም ዘለዋ ዝነግር ፖስተር ምስ ረኣየት፣ ብደቂቕ ኣበይ ቦታ ምዃኑ ሪሃና እውን ጌራቶ ዝነበረት ክዳውንቲ ሪኣ ናብቲ ናታ ፕሮፋይል ሸር ገበረቶ። መሊሳ ንታሕቲ ወረደት። ብተደጋጋሚ ዝመላለሳ ዝነበረ ቪድዮታት ናይቶም ኣብ ሊብያ ኮይኖም በጃኹም ርድኡና ዝብል ቪድዮ እዩ። ብርቱዕ ኣውያት ምስ ሰምዐት ካብ ፌስቡክ ወጺኣ ናብ ዶክተር ደወለት። "ሃሎ ዶክተር፣ እዛ ዝሰደድኩልካ ቪድዮ ርኢኻያ ዶ?" "ወርያ፣ ብኻ ዘይሰደድክለይ?" "እሂ፣ እሂ ዶክተር፣ ስለምንታይ?" "እንድዒ በቃ፣ እዛ ቆልዓ ከብደይ በሊዓትኒ።" "ዋ፣ መን እያ?" "ሳራ።" "ኣቲ ኮኪ፣ ባዕለይ እኮ ካብ ገዛ ኣውጺኣያ። ገና መዓንጣ ዘይቆጸረት ቆልዓ እያ እኮ።" "እዋእ፣ እሞ ንስኻ እንታይ ዘይገበርካ? ምሽ ክኸፍለልኪ ኢልካያ?" "ሓንሳብ ኮኾብ፣ ሰብ ይድውለለይ ኣሎ።" ዶክተር ዝኾነ ሕማቕ ቃላት ናይ ኮኾብ ክሰምዕ ስለ ዘይደለየ፣ ከይተደወሎ ከም ዝተደወሎ መሲሉ ቴሌፎኑ ዓጸዋ። ጭንቀቱ ቀጸለ። ንሳራ ካብ ልቡ እዩ ደንጊጽላ። ኮኾብ ፌስቡክ ደጊማ ከፊታ ክትርኢ ምስ ጀመረት፣ ናይቶም ኣብ ሊብያ ዝነበሩ ሰባት ቪድዮታት ጥራይ ብብዝሒ ዝመላለሳ ነይሩ። ብዙሕ ሰብ እውን ሸር ክገብሮ ረኣየት። "ዋ፣ ስለምንታይ ሰብ ሸር ይገብሮ ኣሎ?" ኢላ ናብ ሓንቲ ቪድዮ ኣትያ ኩሉ ረኣየቶ። ሃንደበት ዘይተጸበየቶ ምስሊ ሪኣ ብስንባደ ሞባይላ ደርበየታ። ነብሳ እውን ፈጥፈጥ ክብል ጀሚሩ። በይና ኣብ ገዝኣ ኮይና ብፍርሒ ተበሊዓ ትንፋሳ ክሳብ ዝሓጽራ ኣንፈርፈረት። ማዕርግ ሞባይል ምስ ተቐበላ ቀስ ኢሉ ናብ ሄርሞን ቀረበ። ክሕዛ ፈቲኑ። ክሕዛ ስለ ዘይደለየት ግን የማነይቲ ኢዳ ጌራ ነጺጋቶ። የዕንታ ድሮ ንብዓት ኣፈልፊለን። ኣብ ገጻ ከቢድ ሕርቃን ነይርዋ። ጸጋመይቲ ኢዳ ቀስ ብቐስ ምስ ፈኾሰት፣ እታ ካራ ናብ መሬት ወዲቓ ድምጺ ገይራ። ቀልጢፋ እውን ኣብ ባይታ ኣይወደቐትን። ሓንሳብ ብኣፋ ተተኺላ ኮለል ኮለል ኢላ ፍሉይ ድምጺ ገበረት። ኣብራኻ ምቋም ዝኣበያ ሄርሞን ዘልሓጥ ኢላ ኣብ መሬት ወዲቓ ርእሳ ኣብ ሳሎን ደገፈት። ትንፋሳ ክሓጽራ ጀሚሩ። ዓው ኢላ በኸየት። ኣብ ጎረራ ዝተኸትረ ሕርቃና ግን ጸጸኒሑ ሕቕ የብላ። ማዕርግ እታ ሞባይል ተቐቢሉ ገማጢሉ ረኣያ። ቀስ ኢሉ መጺኡ ኣብ ጎኒ ሄርሞን ኣብራኻ ዓጺፉ ኮፍ ምስ በለ፣ ከምቲ ናታ ገይሩ ርእሱ ናብ ሳሎን ደገፎ። ሄርሞን ብውሽጣ ክትበኪ ጸኒሓ ሒቕታኣ እንዳገደደ ከደ። ማዕርግ የዕንቱ ኣብ ሓንቲ ኣንፈት ናይቲ ገዛ ነቒጸን ደው ኢለን። ንሳ ንብዓታ ከም ዛራ ክውሕዝ ከሎ፣ ናቱ ግን ኣብ ውሽጢ የዕንቱ እዩ ዓቒሩ። ናብ ምዕጉርቱ ኣይወረደን። ሒቕታኣ እንዳወሰኸ ምስ ከደ፣ ነብሱ ምግባር ኣብይዎ፣ የማነይቲ ኢዱ ሰዲዱ ኣብ መንኮባ ኣዕለበላ። ሄርሞን ልክዕ ዝነኽሳ ነገር ከም ዝረኣየት ሓሪቓ የእዳዉ ጸግ ኣቢላ መለሰቶ። "ኣታ ማዕርገይ፣ እንታይ በዲለካ? ስለምንታይ ከምኡ ጌርካ?" "ይቕሬታ መቐረተይ፣ ጠሊመኪ እየ። እንድዒ፣ ስለምንታይ ከምኡ ገይረ ፈጺሙ ኣይተረድኣንን። ኖ፣ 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 ኖ። ኣይጠለምካንን። ኣይክትጠልመንን ኢኻ። ፍጹም ኣይጠለምካንን። ንስኻ እኮ ንዓይ ሓደ ሰበይ ኢኻ። ከመይ? ከመይ? ከመይ ገይሩ እሞ ክወሓጠልካ? ይወሓጠልካ ንዓይ ክትጠልመኒ? ኣነ ኣደ ኣላትኒ ድያ? ንዓይ ኣቦ ኣለኒ? ሓው ኣለኒ? ሓፍቲ ኣላትኒ? ውላድ ከ ኣለኒ ድዩ? ኣነ ይጥለም ድየ? ማዕረግ፣ ኣነ ጥለም? ኖ፣ ኣይትጥለምን ኢኺ። ባዕልኻ ንገረኒ። ንዓይ መን ኣለኒ እስከ? እስከ ደሓን ንገረኒ። መን ኣለኒ ንዓይ? ሄርሞን ካብ ኣሰፊሓትሉ ዝነበረት ምድሪ ቤት ተሲኣ ብብርካ ተደጊፋ ብኽልተ ምዕጉርቱ ከረው ኣቢላ ሒዛ ምስ ንብዓታ ሰንያ የዕንቱ ኣትኪላ እንዳጠመተት ሓተተቶ። ማዕርግ ሄርሞን ካልእ ሰብ ኮይና ምስ ረኣያ ሰንቢዱ ስንባደ ሓዊሱ ንኹሉ ዘረባ ኣወንታዊ መልሲ ጥራይ ይምልሰሉ ነይሩ። መልሰለይ፣ ንዓኻ እየ ዝሓተካ ዘለኹ። ንዓይ መን ኣለኒ እስከ ንገረኒ። ደሓን ኣምላኽ ኣለኪ መቐረተይ፣ ኣይትሸገሪ። ኣታ ኣነ ኣለኹልኪ በለኒ። ናይ ኣምላኽ ንዓኻ ይግድሰካን እዩ። ሕራይ፣ ሕራይ መቐረተይ፣ ኣነ ኣለኹልኪ። እስከ መሓለለይ፣ ካባኺ ይፍለየኒ መቐረተይ። ኖ፣ ኖ፣ ኖ። ካሊእ ኢልካ መሓለለይ። እዚኣ መሓላ ክሰምዓ ኣይደልን እየ። ካባኻ ዝፈላልየኒ ሓይሊ የለን። ሄርሞን ነታ መሓላ ኣዝያ ትፈትዋ ዝነበረት ኣብታ ሰዓት ግን ከም መሓላ ኮይና ክትመጽእ ኣይደለየትን። ብማዕርግ ስለ ዝተጠራጠረት ኣይጠልመክን ኢሉ ክምሕለላ ፈጺሙ ኣይተዋሕጠላን። ምኽንያቱ ድሮ እውን ጠሊምዋ ነይሩ እዩ። ካብኣ ተሓቢኡ ምስ ኮኾብ ምርኻቡ ከም ዓቢ ጥልመት እያ ትሓስቦ። ወላ ጠሊምዋ ከሎ ግን ንጥልመቱ ብጥልመት ክትርድኦ ኣይደለየትን። ትኣምኖን ትፈትዎን ሰብ ከም ዝጠለማ ካብ ክትኣምን ንውሽጣ የእሚና ኣይጠለመንን ክትብል እዩ ዝሕሻ። ማዕርግ ግብሩ ኣሕፊርዎ ዋላ ደፊሩ ንዓይና ኣይጠመተን። ሓንቲ ክገብራ ዝነበሮ ጌግኡ ኣሚኑ ኣብ ብርካ ወዲቑ ክልምና ጥራይ እዩ ዘለዎ። ኣብራኹ ተጠቂሙ ተደቢሩ ኣብ ሕቑፉ የእትዩ ልምን ኣቢልዋ። ሄርሞን ቀልጢፋ ሕድገት ጌራትሉ። ምሉእ ብምሉእ ዝሰዓራ ወዲ ምዃኑ ስለ ትፈልጥ ኣብ ትሕቲኡ ምስጋዳ ዘይተርፋ ኮለል ክተብሎ ኣይመረጸትን። ሓንቲ ነገር ግን ቃል ክኣትወላ ደልያ። ከም ድላዩ ኣብ ድላዩ ምስ ኮኾብ ክራኸብ፣ ንዓኣ ግን ከም ማሕዛ፣ ከም ሓዋ፣ ከም ሓፍታ፣ ከም ኩሉ ነገር ስለ ትሪኦ ክሕስዋ ከም ዘይብሉ ቃል ክኣትወላ ልምን ኣቢላቶ። ማዕርግ እውን ቃል ኣትዩላ እዩ። ሕስብ ውዒሉ ሓዲሩ ግን እታ ቃል ዝኣተወላ ክትግብራ ከም ዘይክእል እዩ ምስ ውሽጡ ተሰማሚዑ። ካብ ሎሚ ንኮኾብ ኣይረኽባን ኢሉ ይፍክር። ምርካቡ ግን ኣይተርፎን። ኮኾብ ብገለ ሓይሊ ኣብ ውሽጡ ዝነበረ ቦታ ተኪኣ ኣብ ዘይኣምነሉ ናይ ሓሶት ዓለም ከም ዝሽመም ገይራቶ እያ። ኮኾብ እውን ኣይኮነትን። ብንግህኡ ኣብ ልቡ ዝኣተወ ፍቕሪ ናይ ኮኾብ ብቐሊሉ ፈኺሱ ዝሰዓር ኣይነበረን። ግዜ እንዳነውሐ ክኸይድ ከሎ ኣብ ክንዲ ዝደክም መሊሱ ሱር ዝሰደደ ፍቕሪ ኣሸጊርዎ። ምስ ሄርሞን ድንጋጸን ፍትወትን ጥራይ እዩ ዘለዎ። ድልይ ውዒሉ ድልይ እንተሓደረ ኣብ ውሽጢ ልቡ ንሄርሞን ክስእና ካብ ጀመረ ዋላ ሓንቲ ፍቕሪ ከም ዘይብሉ እዩ ኣረጋጊጹ። ኮኾብ መሬት ስለ ዝመሰየ ገዝኣ ክትከይድ ኣይደለየትን። በረኸት ሓዋ ኤርትራ ናብ ስድርኡ ክርኢ ካብ ዝኸይድ ወርሒ የሕሊፉ ነይሩ። ናይ ገዝኡ መፍትሒ ምስኣ ኣሎ። እቲ መፍትሒ ግን ኣብ ገዛ እዩ ዘሎ። ኣብ ገዝኣ ድማ ጆሲ ኣሎ። ክትከይድ ፈጺሙ ኣይተዋሕጠላን። ከይፈተወት ምስ ሰምሃር ጥራይ እያ ክትሓድር ትኽእል። ሙሉእ ምሸት ሓደስቲ ጠራሙዝ እንዳኸፈቱ ክሰትዩ ዘምሰዩ፣ ምሸት ምስ ኮነ ሙዚቃ ወሊዖም ሳዕሳዒት እውን ወሲኾምሉ። ንሰምሃር ወሲኽካ ዘይሰኸረ ሰብ ኣይነበረን። ኩሎም ህይወቶም ክሳብ ትፍንፍኖ ኮነ። ጸወትኦም ግን ብገለ ክፋሉ ደስ ኢልዋ። ክንድኡ ነጻ ኮይኖም ዝጻወቱን ዝስሕቁን ኣወዳት ንፈለማ ግዜ እያ ትርኢ ዝነበረት። መስተ ኣይሰተየትን፣ ብዘይካ ሓንቲ ቢኬር ማይ። መግቢ እውን ምሉእ መዓልቲ ኣይበልዐትን፣ ብዘይካ ቁርሲ ቡን ብሽኮቲ። ኩሎም እውን ኣይበልዑን፣ ብዘይካ መስተ። መግቢ ይዘከርዎን፣ ሰንበት እንዲ ሎሚ እንዳበሉ ኩሎም ይስሕቁ፣ ይዘሉ፣ ይስዕስዑ። ነዚ ኩሉ ኮኾብ ኮፍ ኢላ ትከታተሎ ነይራ። ካብቶም ኣወዳት ሓደ ሸባ ዝበሃል ቀይሕ ነዊሕ፣ ነብሱ ምልእልእ ዝበለ፣ ጨጉሩ ቀይሕ ሕብሪ ዘስተየ ወዲ ልዕሊ ኩሎም ደስ ኢልዋ። ንሱ ብዘይካ ቮድካ ካልእ መስተ ኣይሰትን ነይሩ። ሽጋራ፣ ጫት፣ ሓሽሽ ክወስድ ኣይረኣየቶን። ዋላ እቶም ዘምጾም ሕክያ እውን ደሓን እዮም። ናቱ ይሕሹ ብስል ዝበሉ ነይሮም። ኣብ ዓዲ ዕውራት ሓደ ይነግስ ከም ዝበሃል ሸባ ኣብታ ምሸት ኣብ ርእሲ ኮኾብ ነጊሱ። ነጊሱ ማለት ግን ፈትያቶ ወይ ኣፍቂራቶ ኣይኮነትን። ከም ሰብ ግን ብገለ ክፋሉ ደስ ኢልዋ። ዝሓሸ እውን ንሱ እዩ ዝብል መደምደምታ ሂባ። ሓደ ካብ ኩሎም ዝነኣሰ ሜሮን ዝተባህለ ወዲ ደጋጊሙ ምስኦም ክትስዕስዕ ሓቲትዋ። ገጽ ኣይሃበቶን። ሰምሃር እውን ዋላ ሰትያ ትንበር እምበር ጽቡቕ ጌራ እያ ትሕልዋ ዝነበረት። ኣብ ናታ ረሳሕ ህይወት ክትኣቱ ኣይወሓጠላን እዩ። ስለዚኣ ድማ ናብኣ ገጾም ቅርብ ክብሉ ከለዉ ትመልሶም። ኮኾብ እውን ዋላ ድሌታ ይኹን እምበር ኣብታ ተጨኒቓትላ ዝነበረት ግዜ ጭንቀታ ከም ናቶም ነፊሱ ምስኦም ክትሕጎስን ክትዘልልን ዘይደለየት ኣይኮነትን። ናይ ምሰል ሓጎስ ይሕጎሱ ከም ዝነበሩ ኣበይ ኢላቶ? ወየ ንሶም ዓቕሊ ጽበት እዮም ከምኡ ዝገብሩ ነይሮም። እዚ ግን ንኮኸብ ተኸዊልዋ እዩ። ጋሻ ክንሳ ብሓንሳብ ከምኡ ክትከውን ከም ቅቡል ኣይወሰደቶን። ንኽብራ እውን ጽቡቕ ኮይኑ ኣይተሰምዓን። መሬት ምምሳይ ሓሊፍዎ ከውታ ለይቲ ምስ ኮነ ናብ ማዕርግ ስእላ ሰደደት። እቲ ዝሰደደቶ ስእሊ ምስቶም ምስኣ ዝነበሩ ኣወዳት ኮይኑ ነቲ መስተን ዝስሕብዎ ዝነበሩ ወልፍታትን ሓዊሳ ሰዲዳትሉ። ማዕርግ ኣብ ሳሎን እዩ ነይሩ፣ ምስ ሄርሞን ኣይኮነን። ንሄርሞን ንፍናን ክድውለለይ ይጽበዮ ኣለኹ ኢሉ ኣመኽንዩ ኣብ ሳሎን ተሪፉ። ነታ ኣቦኡ ዝገደፈሉ መጽሓፍ እንዳንበበ ከሎ እያ ኸኣ ሞባይሉ ድምፂ ዝገበረት። መጀመርታ ኮኸብ ትብል ምስ ረኣየ ክቕበል ኣይደለየን ነይሩ። ድሓር ግን መሰንጀር ከፊቱ ስእሊ ረኣየ። ኮኸብ ልክዕ ኣብ ገሃነም እሳት ዝኣተወት ኮይኑ እዩ ተሰሚዕዎ። ቀልጢፉ ድማ መልሲ ሂብዋ። ሄርሞን ዋላ ኣብ መደቀሲኣ ትንበር እምበር ድቃስ ኣይወሰዳን። ኣብ ሞባይላ ናይ ማዕርግ ፌስቡክ ከፊታ እያ ትጽበ ዝነበረት። ፌስቡክ ናይ ማዕርግ ክትፈልጦ ዘይትደሊ ዝነበረት ሽዑ መዓልቲ ግን ስለ ዝጠርጠረቶ ፌስቡኮም ክወሃሃቡ እዮም ተረዳዲኦም። ማዕርግ ብኣፉ እዩ ናቱ ፌስቡክ ነጊርዋ። ክትሕዞን ክትከፍቶን ዝብል ገምጋም ኣይነበሮን። ንሳ ግን ሒዛቶ ጥራይ ዘይኮነትሲ ኣብ ሞባይላ ከፊታ እውን እንታይ ኮን ዝጸሓሓፍ እያ ትጽበዮ ነይራ። ምስ ኮኸብ ዝበሃሎ ክተንብብ እውን ድልውቲ ኮይና። መልእኽቲ ምስ መጸ ሕጉስ ኢላ። ውሽጣ ግን ተረቢሹ። ዝመጸ መልእኽቲ ቀልጢፋ ኣይከፈተቶን። ንሳ ቀዲማ እንተኸፊታቶ ማዕርግ ንሳ ከም ዘላ ክፈልጥ እዩ። ስለዚ መጀመርታ ንሱ ይኽፈቶ እሞ ደድሕሪኡ እንዳኣተወት ክተንብብ ነይርዋ። ማዕርግ ኣትዩ ምስ ከፈቶ ደድሕሪኡ ንሳ ኣትያ። ኣብቲ ስእሊ ዝረኣየታ ሰብ ካብ ልባ ደንጊጻትላ። ማዕርግ እውን ሕማቕ ክጽሕፍ ኣይረኣየቶን። ሓንቲ ደስ ዘይበለታ ቃል ግን ጽሒፉ። ኮኸበይ ኢሉ ይጽውዓ ነይሩ። ንምንታይ ኮኸበይ ዝበላ ኢላ እንዳሓንሓነት ከላ ማዕርግ በዚ ከይወድአ ካልእ ቃላት እውን ወሲኹ። ኣጆኺ፣ ተስፋ ኣይትቑረጺ ኮኸበይ፣ ዝያዳይ፣ ገለመለ ወዘተ ዝብሉ ቃላት ወሲኹ። ንሱ ካብቲ ሕማቕ ጭንቀት ከውፃ ኢሉ እዩ ከም ዝብላ ነይሩ። ተስፋ ኢሉ ጊስላ። ሄርሞን ካብ ልባ ንኮኸብ ደንጊጻትላ ከላ ከምኡ ኢሉ ክጽውዓ ግን ፈጺማ ኣይተቐበለቶን። ኮኸብ ኣብ ጭንቀት ጸኒሓ ማዕርግ ከረጋግኣ ምስ ጀመረ እቲ ጸወታ ናይቶም ኣወዳት ገዲፋ ኣብ መደቀሲ ክፍሊ ከይዳ ዕላል ቀጸለት። ሄርሞን ድማ ኣብ ዓራታ ኮይና እቲ ዝጸሓፎ ኩሉ እንዳንበበት ምስኦም ቀጸለት። ፍናን ኣብ ቤት ትምህርቱ ሰዓት ዕረፍቱ ኣኺሉ በይኑ ወፂኡ ኣብ ካፍተርያ ከይዱ ሓንቲ በርገር ኣዚዙ እንዳበልዐ ህይወቱ ቁሩብ ንድሕሪት ምልስ ኣቢሉ ዘከሮ። ቀስ ብቐስ ካብ ማዕርግ ዝጠፍኦ ኩሉ ጣዒስዎ። ማዕርግ ዋላ ተጸሓፈሉ ፍናን ኣይምልሰሉን ነይሩ። ብዛዕባ ዊንታ ደጋጊሙ ስለ ዝሓቶ እንዳተጨነቐ እዩ ካብ ማዕርግ ዝሃድም ነይሩ። ምኽንያቱ ንሱ ብዛዕባ ዊንታ ክለዓል ከሎ ኣዝዩ ስለ ዝጭነቕ ዊንታ ክትለዓል ኣይደልያን እዩ። ማዕርግ ከዓ ደጋጊሙ ይሓቶ። እቲ ሓቂ ኩሉ ዘይነገሮ ግን ካብ ልቡ ኣሚኑ ይቕሬታ በለ። ኣይደወለሉን፣ ኣይጸሓፈሉን። ብውሽጢ ግን ይቕሬታ በሎ። ደው ኢሉ ኩሉ ጸገሙ ክዕልሎ እውን ወሰነ። ሃና ምስ ረኣየቶ ብጉያ መጺኣ ኣብ ምዕጉርቱ ስዒማ ኣብ ጎኑ ኮፍ በለት። የዕንቱ ንብዓት ቆጺሩ ምስ ረኣየቶ ስምብድ ኢላ፣ "ፍናነይ፣ ትነብዕ ኣለኻ? ደሓን ዲኻ? እንታይ ኮንካ ኣለኻ?" "ደሓን እየ። ንማዕርገ እየ ናፊቐዮ። ንህይወተይ ህይወት ከም ዘለዋ ዝገበረ እኮ ማዕርገ እዩ። ማዕርገ ክጠልሞ ይግባአንን እዩ። ሰብ እዩ። ትርጉም ሰብ ምስ ማዕርገ እዩ ዘሎ። ኣነ ግን ጠሊመዮ። ውዕለት ረሲዐ። እንታይ ማለት ከ ጠሊመዮ ተረዳእንን ፍናነይ? 6 ወርሒ ሙሉእ ተራኺብና ኣይንፈልጥን። ማዕርገ ኣይሽገርን እዩ። ጻዕራም እዩ። በቲ በቲ ኢሉ ድራሩ ይስእንን እዩ። ክሰደሉ ይግባአኒ እንድዩ? ንባዕለይ ኣይረኸብኩን። እሱ ግን ንዓይ ክሰደሉ ኣይኮነን ዝደልየኒ። ባይ እዩ ድሓስብ። ኣነ ጨካ እንዴ ማለት? ባይ ኣይቀስንን እዩ። እሞ ስለምንታይ ዘይትድውለሉ? እንታይ ጸገም ኣለካ ድዩ? እንዴ፣ ክርዳእኒ ይክእልን እዩ። ሲስተም ናይዚ ዓዲ ከምኡ ገይሩ ንመስለኒ። ኖ፣ ማዕርገይ ከዓ ብዛዕባ ዊንታ ደጋጊሙ ስለ ዝሓተኒ እየ መስለኒ ካብኡ ሃዲመ። በቃ ናይ ዊንታ ጸገማት ክነግሮ ይደልን እየ። ተመለስ ክብለኒ እዩ። ኣነ ከዓ ክመሃር ይደሊ እየ። ብኣበይ ኸባኺ ክፍለ ይደልን ነይረ። ደሕና ጆኻ፣ ኣነ ምሻ ኣለኹልካ? ኖ፣ የለኽን። ሃኒ፣ ኣነ ንስኽን ናይ ኣተሓሳስባ ቅርብ ዘለና እዩ ዝመስለኒ ነይሩ። ፈጺምና ግን ኣይንራኸብና። በበይኑ ኣተሓሳስባን ድሌታትን እዩ ዘለና። እዋ፣ ስለምንታይ ከምኡ ኢልካኒ? ሓሸወ ህይወት ትፈትው ኢኺ። ሓሸወ ህይወት ኣነ ይፈቱን እየ። ካብቲ ብላሽ ህይወት ካብ ዝወፅእ 6 ዓመተይ ገይረ ኣለኹ። ማዕርገ ኣውፂኒ። ናብቲ ናይ ሓሸወ ህይወት ክምለስ ኮነ ክሓስቦ ኸማን ኣይደልን። ካብ ሓሸወ ህይወት ዘለዉ ሰባት ድማ ክርሕቕ ጥራይ እየ ዝደሊ። ፍናን ኣይርዳእንን ኣሎ። ኣነ እንታይ እየ? እሞ ሓሸወ እንታይ ማለት እዩ? በጃኻ ንገረኒ፣ ትግርኛ ዋላ ሓንቲ ይርድኣንን ዘሎ። ሓሸውየ ማለት ዶ? ዘይንስኻ ምምሳል፣ ንብዙሓት ሰባት ርኣይ ንምባል። ብብዝሒ ደጌኻ ተጽሪ፣ ሕጉስ ክትመስል ትደሊ፣ ልዕሊ ዓቐን ክትረአ ምድላይ ናይ ነብሰ ምትሓት ምልክታት ምዃኖም ትፈልጢ ዲኺ? እቶም ናይ ሓሸውየ ዓለም ኮለል ዝብሉ ዘለዉ ሰባት ኢኺ ዘለኺ። ትማሊ ምሸት ኣብ ኢንስታግራም ላይቭ ኣቲኺ ነይርኪ። ምስ በዓል ትራስታ ድዮም ገለ ዝበሃሉ። ኣተኣዛዛዚ ዲኹም ትጻወቱ ነይርኩም? ሳዕስዒ፣ ዕበዲ፣ ሽጋራ ስተይ፣ ብኬር ቮድካ ናብ ኣፍኪ ግምጥል ኣብልዮ፣ ወዘተ እንዳበሉ ድማ ይእዝዙኽን ነይሮም። መሳኪን፣ ንስኽን ድማ ትገብራሎም። በዚ ምሳኽን እንዳዕለሉ በይኖም ኮይኖም ከኣ ኣላገጹልክን። ስእልኽን ሓቢኦም ሸር ይገብርዎ። ኣብ ትነብራሉ ከባቢ ትንጸላ ምሽ፣ ካብቲ ሕብረተሰብ ከኣ ትርሕቓ። ክላእ፣ ሓበሻ ደኣ እሞ ሓመይቲ እንድዮም እንዳበልክን ከኣ ወይ ኣብ ጸዓዱ ወይ ከኣ ኣብ ጸለምቲ ትዕቆባ። እዚ ደይኮነን እቲ ሓቂ? ሟእ፣ ፍናን፣ ብልብኻ ትዛረብ ኣለኻ? ኣነ ከምኡ ገይረ? ኣይገበርክን። ምስተን ከምኡ ዝገብራ፣ ምስተን ከምኡ ክገብራ ዝደልያ፣ ምስቶም ትሩፋታት ኣወዳት ሙሉእ ለይቲ ኣብ ላይፍ ትሓድሪ ስለ ዘለኺ ግን ግድን ኢኺ ክትኮኒ። ንምንታይ ደኣ እሞ ዕዮ ገዛኺ ዘይሰራሕክዮ? ስለምንታይ ደኣ ዘየጽናዕኺ? እንተኾንኪ ደኣ ትምህርቲ ክትሓምቂ ኣለኺ። ምእንቲ ርእሰይ ድቃስ ስለ ዝኣበየኒ ሙሉእ ለይቲ እየ እኮ ክከታተለክን ሓዲረ። ብዙሕ ሰዓታት ተዘናጊዕኹም። እዚ በቲ ትብልዎ ማለት እዩ። ትዝንግዑ ኢኹም ግን ኔርኩም። በቲ ትገብርዎ ዝነበርኩም ንኹልኹም ኣኪበ እንታይ ጌርኩም ኢለ እንተዝሓተኩም ግን ሓደ ሰብ ከማን ዝምልሰለይ ኣይምረኸብኩን። እዚ ኸኣ እቲ ሓሸውየ ዝበሃል። ፍናነይ በጃኻ ተረድኣኒ። ሕጂ ጸሊእኻኒ ማለት ድዩ? ካብ ሎሚ እኮ ኣይደግምን እየ። እንታይ ጌርክኒ እየ እሞ ክጸልኣኪ? ትማሊ ዝበልክኒ ቃል ገሪሙኒ። ኣብ ርእሰይ ከቢድ ኢለ ዝሓስቦ ዝነበርኩ ድራግ ቀሊል ምዃኑ ኢኺ እኮ ክተረድእኒ ፈቲንኪ። እቶም ዝበልክዮም ሰባት ብቐሊል ዝወስድዎ ይመስለኪ? ሕጉስ ኢሎም እንተረኣኽዮም ግን ሓሽሽ የሐጉሰካ እዩ፣ ድራግ ከምዚ ይገብረካ እዩ ክብሉ ስለ ትሰምዒ፣ እሱ እዩ ሕጉሳት ገይርዎም ዝብል ርድኢት ይህልወኪ። ንስኺ ጥራይ ኣይኮንክን፣ ኩልኽን። እቲ ዝነብርዎ ዘየርእይኽን ብድሕሪት ዘሎ ጸላም ህይወቶም ከይረኣኽን ድማ ከም ናቶም ሕጉሳት ክትኮና ትፍትና። ወይ ንዕኦም ሓጎስ ኣይኮነን ዘለዎም። ፍሽኽታ ዝመልኦ ጸማልያ ገጽ እዮም ዝውንኑ። ምፍታን ድማ ታኼላ እየ ዘምጻልክን። ካብቲ ታኼላ ክትወጻ ዓቕሚ የብልክንን፣ ካብ መጀመርታ ስለ ዘይተሃነጽክን። ተረዲኤካ ኣለኹ፣ ግን በጃኻ ኣነ ኣይደግምን እየ። ደይ ስለ ዝጸመወኒ እየ ከምኡ ገይረ። ዋላ ተደገምኪ ምርጫኺ እዩ። ሕጂ ኣነ ገዛይ ክኸይድ እየ። ድሓር መዓልቲ ክንራኸብ ተስፋ እገብር። ተኽኢልኪ ምሸት ደውልለይ። ግን በጃኻ ኣይትጽልኣኒ ፍናነይ። ኖ፣ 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 ኣይጸላእክን እየ። ኩሉ ትገብርዮ ትደልዮ ተኾይኑ ከኽብሮ እየ። ጥራይ ኣሚንኪ ትገብርዮ ይኹን። ፍናን ገዲፍዋ ንገዝኡ ከደ። ትምህርቲ ቀጺዑ ዝኸይድ ነይሩ። ርእሱ ስለ ዘሕመሞ ኣብ ዕረፍቲ ንፈለማ ግዜ ቀጺዑ። ሃና የፋነወቶን። እቲ ዝበላ ቃላት ተሰኪማ ክትትስእ ኣይከኣለትን። ኩሉ ዝበላ ቃላት ብዘይተረፍ ናብ ርእሳ ስለ ዝኣተወ፣ በይና ምስ ነብሳ ክትሓስብ ከየስተውዓለትሉ ካብ ቅድሚ ዓይና ረሓቐ። ንነብሳ እውን ኣዋርድ ኣበለታ። ኮኾብ ምሸት ናብ መደቀሲ ንማዕረግ ክተዕልሎ ኢላ ምስ ኣተወት፣ ኣብ ዓራታ ብጎቦ ምስ ኮነት ብኡ ኣቢሉ እዩ ድቃስ ወሲድዋ። ሳእና እውን ኣየውጸትን ሓዲራ። ፍርቂ ነብሳ ኣብ ዓራት፣ ፍርቂ ነብሳ ድማ ናብ መሬት ጠልጠል ኢሉ ተጸጊማ ሓዲራ። ምስቲ ዝነበራ ድኻም ግን ፈጺሙ ኣይተፈለጣን። ንግሆ ተሲኣ ተራእየት ግን በይና እያ ነይራ። ናብ ሳሎን ከይዳ፣ ኩሎም ፋሕ ኢሎም፣ ገሊኦም ኣብ ሳሎን ምስ ጥርሙዞም፣ ገሊኦም ድማ ኣብ መሬት ተደርብዮም ጸንሕዋ። ንኹሎም ብዓይና ዜራቶም። ብህይወቶም ሓዘነት። ብፍላይ ሰምሃር ማዕረ ክንድኡ ክፊኣ ምስ ረኣየታ ካብ ውሽጣ ነዓቐታ። ብዕድመ ቀሊል ኣይገበረትን። ኣብ ስርሖም እውን ኩሉ ሰብ እዩ ዘኽብራ። እቶም ዘኽብርዋ ኣብ ትሕቲኣ ኮይኖም ዝሰርሑ ሰራሕተኛታት ከምቲ ኢላቶ ዝነበረት ኮይና እንተዝርእይዋስ እንታይ ኮን ምበሉ ትብል። ቀስ ኢላ ንድሕሪት ተመሊሳ። ኣብ ዝሓደረትሉ ዓራት ሓንሳብ ኮፍ በለት። ኣብ ሞባይላ ናይ ሄርሞን ኢንስታግራም ከፊታ ብዙሕ ስእልታት ረኣየት። ዝጻወትዎ ሪኣ ካብ ልቢ ቀነት። ማዕረግ ስእሉ ክወጽእ ድሌቱ ኣይነበረን። ሄርሞን ግን ብዘይ ድሌቱ ውጽያቶ። ኣብታ ሰዓት ድማ ናይ ማዕረግ ስእልታት እንዳረኣየት፣ ሄርሞን ናተይ ህይወት እያ ሰዲዳቶ ኢላ ብሕርቃን ነቲ ዓራት ብኢዳ ትሃርሞ። ብኸምዚ ግዜ ሓሊፍዋ ካብቶም ዝደቀሱ ሓደ ተሲኡ ንደገ ወጺኡ። ኣብ ካንሸሎ ኣብቲ ሳዕሪ ኣሳፊሑ ኮፍ ኢሉ ብፈኒስትራ ረኣየቶ። እቲ ወዲ ሸባይ ነይሩ። ብድሮ ደሓን ኢላ ዝሓሰበቶ ወዲ። ብኽያቱ ቀሊል ኣይኮነን። ካብ ውሽጡ እዩ ዝበኪ ነይሩ። ጸጸኒሑ ድማ ከምልስ ይፍትን እሞ ምኻድ ይኣብዮ። ንደገ ወጺኣ ኣብ ጥቕኡ በጽሐት። ካብኡ ንእሽተይ ርሕቕ ኢላ እውን ኮፍ ኢላ። ሸባ ኣብ ጥቕኡ ከም ዘላ ምስ ረኣያ፣ ብስክፍታ ነቲ ዘምልሶ ዝነበረ ክቋጻጸሮ ፈቲኑ። ተምላስ ግን መሊሱ ገደዶ። ግደ ሓቂ ካብ ውሽጣ ፈንፊናቶ። ሽቓቕ ከለዎ ስለምንታይ ኣብ ሳዕሪ ዘምልስ ኢላ። ንሱ ግን ከምኡ ኣይሓሰበን። ንሽቓቕ ከይዳ ማይ ሒዛትሉ መጽያ። ተቐቢሉ ኣፉ ሓጺቡ፣ ገጹ ተሓጺቡ ንብዓቱ ኣለየ። የቐንየለይ፣ ካብ ልቢ እየ ዘመስግነኪ። ኖ፣ ጸገም የለን። ደሓን ዲኻኸ? እንታይ ደኣ ኾንካ? ደሓን ኣይኮንኩን። ዋላ ሓንቲ ደሓን የለን። ስለምንታይ? ትማል ምሸት ምሽ ጽቡቕ ትስዕስዕ ነይርካ? እወ፣ ይስዕስዕን ስሕቕን ነይረ። እቲ ዝረኣኽዮ ካብ ምሸት ክሳብ ንግሆ ሰዓት 6 እዩ ዘገልግለኒ። እዚ ድማ ደስታ እዩ ዝበሃል። ንግሆ ድማ ከምዛ ትርእያ ማዕናጡና ይባታተኽ። ይምሰል፣ እቲ ናይ ይምሰል ሓጎስ ይሃድም። በቃ፣ ክበክኻ ይውዕል። ኩልና ከምኡ ኢና። ናይ ይምሰል ሓጎስ እዩ ዘለና። እዋ፣ ስለምንታይ እሞ ከምኡ ኾንኩም? ባዕልኹም ዝገበርኩሞ ደኣ እሞ እንታይ ክመጸኩም ትጽበዩ? ምስለይ ክትርእይኒ ከለኺ ኩሉ ዝፈልጥ መስለኪ ይህሉ ኸውን። ኣነ ግን ባዶ እየ፣ ባዶ። ንሶም እውን ባዶ እዮም። ኩልና ባዶታት ኢና። ናይ ይምሰል ህይወት እዩ ዘለና። ትማሊ ይርእየኪ ነይረ። ኣዚኺ ተደኒቕኪ ነይርኪ። ተመሲጥኪ ትርእይና። ልዕሊ ዓቐን ተሓጒስና ዝነበርና እዩ ዝመስለኪ ነይሩ ምስክነይቲ። ሓቂ ድየ ኣይኮንኩን? ኤሮጳ መጺና እሞ ሓንቲ መዓልቲ ተሓጒስና ኣይንፈልጥን። ግን ነምስል፣ ጽቡቕ ስእሊ ፖስት ንገብር፣ ጽቡቕ ክዳን ድማ ንኽደን። ራእዮ እዚ ህይወትና። በጃኻ መልሰለይ። ኣነ ኣብዚ ዓዲ 5 ዓመት እየ ገይረ ዘለኹ። ከምዚ ኩሉ ሰብ ዝብሎ ግን ተጨኒቐ ኣይፈልጥን እየ። ከመይ ገይሩ እዩ ንበይንኹም ዘጨንቐኩም እዚ ህይወት? ኣብ ሕልሚ ክትህልዊ፣ ዝሓለምካዮ ህይወት ትነብሩ እንድሕር ኣለኻ እንታይ ትኸውን? ንሕና ኩልና ወረቐት የብልናን። ሰምሃር እያ ትኣልየና። ኣብ ገዛኣ ተቐሚጥና ንሳ ስራሓ ትውዕል። ንሕና ድማ ፈቐድኡ ኮለል ክንብል ንውዕል። ሽዑ ኸኣ ትዘናጋዕ እሳ፣ ኣይጽምዋን እዩ። ገንዘባ ኸኣ ትእክብ። ስራሕ ኸኣ ትገብር። ዝተኸበትልና ድማ ንበልዕ ንሰቲ። ንሕና ገዛ የብልናን፣ ተረዲእኪ? ስራሕ ኸኣ የብልናን። እንታይ ክንከውን ትደሊና? ያ ሕልምና ኢና ተሰሪቕና። ያ መጻኢና ኢና ተመንጢልና። ያ ህይወትና ኢና ተበላሽና። ያ ኣብ ዓድና ምንባር ተሓዲግና። ኣብዚ ድማ ምህላው ስኢና። ኤሮጳ መጺና ትሕቲ ሰብ ክንሰፍር ኣይኮነን ነይሩ ድልየትና። ልዕሊ ሰብ ኮይና ስድራና ልዕሊ ሰብ ክንገብሮም ደኣ እምበር። እዚ እኮ እዩ ነይሩ ሓሳብና። ንሕና ግን ንነብስና ክንከውን ኣይከኣልና። ይትረፍ ዶ ንስድራና። ትፈልጢ ዶ? ኣይሕስወክን እየ። ኣባጊዕ እንዳሓለኹ ኣባጊዕ ገዲፈ እየ መጺአ። ብጸባን መዓርን እየ ዓብየ። ጸባን መዓርን ከኣ ነብስኻ እዩ ዝሃንጸካ። ክቡር ሕብረተሰብ ነይሩኒ። ይኸብርን የኽብርን ድማ ነይረ። ሕጂ ግን ጥር ኢለ ኣብ ምዕባለ ዓለም መጺአ። ክምዕብል ዘይኮንኩ ግን ተበሊለ እየ። ብሞባይል ሙሉእ ለይቲ ምስ ሰባት ክጸሓሓፍ፣ የዕንተይ ጨምጪሙ፣ ዘድልን ዘየድልን ቪድዮታት ክርኢ፣ ብመስተ ማዕናጦይ ተባታቲኹ፣ ብጭንቀት ገጸይ ተደዊኑ። ያ ምንባርና ይሃስስ ኣሎ፣ ያ ወለዶና ይጸንት ኣሎ፣ ያ ሕልምና ተመንጢልና፣ ያ ምንባር ተሓዲግና ኢና። ኖ፣ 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 ደሓን ኣጆኻ። እዚ ኩሉ እንዳፈለጥካ ግን ስለምንታይ ዘይትልወጥ? መን ክልውጠኒ? መን? ምስ መን ድየ ዝውዕል ዘለኹ? ኣይልውጡ፣ ኣይልወጡ እኮ እዮም። ኩሎም እዞም ምሳይ ዘለዉ ትርእዮም ዘለኺ። እሞ በይንኻ ዘይትፍትን? ማለት ንበይንኻ ክትከውን ዘይትጽዕር? ገዛ የብለይን እኮ ኢለኪ፣ ወረቐት የብለይን። ኣይትሰምዕን ዲኺ? ንምንታይ እሞ ምንባርካ ወረቐት ትውክሎ? ክንደይ እኮ ኣለዉ ወረቐት ዘይብሎም ከሎ ፋሕተርተር ኢሎም ግን ነብሶም ዝኣልዩ። ከምኦም ክትከውን ኣይትኽእልን? ምኽኣልኩ እባ። ምኽኣልኩ እባ ነይረ። በጃኺ እባ እታ መንገዲ ሓብርኒ። ከመይ ገይረ ሰብ ክኸውን ይኽእል እኮ እዩ ጠፊእኒ ዘሎ። ንእሽተይ፣ ንእሽተይ ዝሕግዘኒ ሰብ ይደሊ ኣለኹ። ህይወተይ ብጣዕሚ ጸሊኤዮ ኣለኹ። ህይወተይ ብምሉእ፣ ብምሉእ በቃ ቅጭ ኣምጺለያ ኣሎ። ኣጆኻ፣ ንስኻ ጥራይ ተበገስ እምበር ኣነ ክሕግዘካ እየ። ቃል እተውለይ። በጃኺ ቃል እተውለይ ክትሕግዝኒ። ጸገም የለን፣ ቃል ይኹነኒ። ጥራይ ንስኻ ተበገስ። ኮኾብ ካብ ልባ ደንጊጻትሉ እያ። ምስ ንብዓቱ ነቢዓ፣ ክትሕግዞ ምዃና እውን ቃል ኣትያትሉ። ብኢዳ ንብዓቱ ሰዲዳትሉ። ፍናን ምስ ሃና ክዘናጋዕ ኣምስዩ ምሸት ገዛ ምስ ኣተወ ዊንታ ድራር ጌራትሉ ስለ ዝጸንሐት ብሓንሳብ ኮይኖም ተደሪሮም ብመጠኑ እውን ውሽጡ ተሓጒሱ። ከም ቀደሙ ብዙሕ ኣይዕለላን። ዊንታ ኩሉ ታሪኻ ነጊራ መካፍልቲ ሽግራ ክትገብሮ ወሲና እያ ክትጽበዮ ኣምስያ። ኣብ ጥቓኣ ኮፍ ምስ በለ ግን ከቢድዋ። ገጹ ሪኣ ንእሽተይ ምዃኑ እውን ዘኪራ። ክተዕልሎ ኣይደለየትን። ፍናን ከም ዓብያ ትጥምቶ ነይራ። በቲ ዝዛረቦ ዘረባታት ቀሊል ሰብ ኣይኮነን። በቲ ትገብሮ ዝነበረት ቀለልቲ ነገራት እኳ ዝጸልኣስ፣ ኣብ ኣስመራ ጌራቶ ዝመጸት ሓጢኣት እንተነጊራቶ ግን ማዕረ ክንደይ ክንጽላ ምዃኑ ተረዲእዋ ትም መሪጻ። ፍናን ድራር በሊዑ ቻው ኢልዋ መደቀሲኡ ኣተወ። ናይ ዝድቅሰላ ክፍሊ ማዕጾ ዓጽዩ ናብ ማዕርግ ደወለ። ዊንታ ድማ ኣብ መደቀሲያ ክፍሊ ኣትያ ሓንቲ ጥርሙዝ ዊስኪ ከፊታ ምስ ኣልኮል ተቓለሰት። ኩሉ ዘሕለፈቶ ቅጅል በላ። ኣብ ኣስመራ ጌራቶ ዝመጸት ሓጢኣት ኩሉ ኣብ ሓንጎላ ቅጅል ኢልዋ። ንንብዓታ ብኽያት ወሲኻትሉ። ንኸብዳ ደጋጊማ ሓዘቶ። ማህፀና ይነቅጽ እዩ ነይሩ። ምስኣ ሓዲሩ ዝኸይድ ወዲ ተዘይኮይኑ ክወልደላ ዝደሊ ወዲ ኣይገጠማን። ንማህፀና ኸዓ ብንእሽተኣ ገፊዓቶ እያ። ካልኣይ ግዜ እምቢ ዝበላ ክመስል እተን ዝፈተነተን ኩለን ፈሺለንኣ። ቅድሚ ሕጂ ዘፍረኹልክ ዘርአይ ኣበይ ኣሎ እንተኢልዋ ትምልሶ ስለ ዘይብላ ንማህፀና ኣይትራጎሞን እያ። ምስ ዕድላ ጥራይ እያ ትበኣስ። ፍናን ናብ ማዕርግ ምስ ደወለ ማዕርግ ተሓጒሱ ቀልጢፉ እዩ ተቐቢልዎ። ኣታ ፍናነይ፣ እንታይ ገይረካ? ስለምንታይ ጠፊእኻ? ማዕርገይ፣ ወላ ሓንቲ ይገበርካንን፣ ግን ኣይጠዓመንን። ዊንታ ከም ዝተጸበኽዋ ሰብ ኣይኮነትን። ኣነ ምሳኻ ምሓሸንን ነይሩ። ደሓን፣ ደሓን፣ ደሓን ፍናነይ። ኩሉ በጺሐ እየ። ምቕባል ክትኣብየኒ ይነበረካን። ሕጂ ግን ፈሊጠ ስለ ዘለኹ ባዕለይ ዝኾነ ውሳነ ክሳብ ዝነግረካ ዓቕሊ ግበር። ካብ ዘለኻዮ ከይትንቀሳቐስ። ጽባሕ ክድውለልካ እየ፣ እንታይ ክንገብር ኢና ክንዘራረብ ኢና። ማዕርግ ሞባይሉ ዓጸዋ። ኣብ ርእሱ ብዙሕ ሓሳብ መጾ። ገለ ካብ ሓሳባቱ ኮኸብ ናብ ሕማቕ ህይወት ተኣቱ ነይራ። ፍናን እውን ኣይጠዓሞን። ንሱ እውን ኣብ ሱዳን ክነብር ዕጉብ ኣይኮነን። በቃ ምውሳን የድልዮ ነይሩ። ሄርሞን ግን ምስ መን እዩ ክገድፋ? ክወልደላ ኣይከኣለን። ሰብ የብላን። ገዲፍዋ ተኸይዱ ኸ ከመይ ገይራ ሰብ ክትከውን? እዚ ኩሉ እንዳሓሰቦ እንከሎ ልዕሊ ፍናን ግን ኣይሰራዓን ኢሉ። ገለ ውሳነ ክውስን ተዳፋፊኡ። ናይ ብሓቂ ውሽጡ ፍትሽ እንተቢልዎ ግን ንፍናን ኢሉ ይኮነን ዝውስን ነይሩ። ብርግጽ ንፍናን ይሓልየሉ እዩ። ቀንዲ ብርእሱ ዝነበረት ግን ኮኸብ እያ። ጸላም ስምዒቱ ናብ ሕማቕ ውሳነ ክደፋፍኦ ጀሚሩ። ሄርሞን ኣብ ሕቑፍኡ ደቂሳ ኸላ ቀው ኢሉ ጠመታ። ካብ ልቡ እውን ደንጊጽላ። ኣትሪሩ ግንባራ ስዕም ኣቢልዋ። ገጻ እንዳጠመተ ካብ ኣዕንቱ ንብዓት ኮረር ኣበለ። ብጃኻ ፍርቱና፣ በኺኺ ተምጽኦ ዋላ ሓደ የለን። ስለዚ ስቕ ምረጺ። ከመይ ገይረ እየ እሞ ስቕ ክብል? ክብረታ ባዕላ ዝሸጠት ድርባይ ኣይኮንኩን ድየ ኣነ? ኣነ ክብረት ዘይብለይ ድርባይ ጓል ኣይኮንኩን ድየ ፍናን? ዝኾንኩ ግን ባዕልኺ ኢኺ። ስለዚ ስቕ ስቕ በቃ ስቕ ምረጺ። ኣነ ዝከኣለኒ ክገብር እየ። ሓደ ናይ ኮምፒውተር ክኢላ ዝፈልጦ ዓርከይ ኣሎ። ንዕኡ ክድውለሉ ክፍትን እየ። በጃኻ ፍናን ሓወይ እግሪ ግበር። ንሎሚ ሓዊ ኩነኒ። ኣነ እቲ ስእልታት ተወጺኡ ብህይወት ክነብር ፈጺመ ኣይሓስቦን። በጃኻ፣ በጃኻ ፍናነይ፣ በጃኻ ብወላዲትካ ክልምነካ። እንታይ እሞ፣ እንዴ ሕጂስ ክተጀልውኒ ኢኺ? ጓል እንዲኺ? እንታይ ዶ ርእሲ ኣለክኒ? ውሽጠይ ኣይትህረሞ። ኣብ ውሽጥኻ ዘሎ ቂምታ ኣለዮ። ንዓይ ሓግዘኒ። ሕጂ ሓገዝ የድልየኒ ኣሎ ፍናን። ክሕግዘኪ እየ። ንስኺ ግን ትም ከኣሊ። በቃ ትም፣ ቴሌፎን ክዕጸዊ። ፍናን ካብ ገዛ ፍርቱና ወጺኡ ናብ ዓርኩ ኸደ። እቲ ጉዳይ ኩሉ ኣዕለሎ። ሄኖክ እዩ ዝበሃል። ናይ ኮምፒውተር ሳይንስ ተማሃራይ ኮይኑ ካብ ብንእሽትኡ ኣብ ኮምፒውተር ግዱስ ስለ ዝነበረ ሓደ ካብቶም ኣድቂቖም ኣብ ሶሻል ሚድያ ኣፍልጦ ዘለዎም ኤርትራውያን ክኢላታት እዩ። ሄኖክ ሓወይ፣ ከምዚ ዝብለካ እዩ ጸገም። ክትርድኣኒ ፈትን። ፍናን ዓርከይ ክሕግዘካ ጸገም ኣይምነበሮን። ግን ኣነ በዘን ኣዋልድ ሓሪረ እየ። ሓጊዝካየን ሓጊዝካየን ኩሉ ሓደ እያ ኸ። በዚ ምሳኻ ካልእ ክብላ ጸኒሐን ተጠውየን ድማ ካልእ እየን ዝዛረባ። ብፍቕሪ ዝተሰነፈት ጓል ዘይምሕጋዝ በጃኻ። መግዳዕቲ እየን። ሄኖክ፣ ንዓይ ኢኻ እኮ ክትሕግዘኒ። ባዕልኺ ትፈልጢ ክብል ዓቕሚ ዝበሃል ኣይነበረንን። በቃ ምስኪን እያ። ቃላት የላ እየ። ክትሕግዘኒ ኢኻ። ዘይተረዳእካ ጸገም ኣሎ ፍናን ሓወይ። በዚ ሓጊዝናያ ነቲ ወዲ ኸይዳ ክትነግሮ እያ። ኣነ ድማ ኣብ ዓይኒ ዝኾነ ይኹን ሰብ ክኣቱ ኣይደልን እየ። ብኸምዚ ሕማቕ ነገር ዘፈራርሓ ወዲ እንተኾይኑ ንዓና እውን ኣይገድፈናን እዩ። ሄኖክ ፍርሑ ከይሓበአ ተዛረበ። ንብዙሓት ኣዋልድ ሓጊዙ ስለ ዘግድዖ እዩ ኣማሪሩ ዝዛረብ ነይሩ። ከምዚ ኣጋጢምና ሓግዘና ይብሎ እሞ ተጠውየን ድማ ምስቲ ጸላኢና ዝብሎ ዝነበራ ሰብ ኮይነን ከጥቅዖ ይብገሳ። ከምዝን ወዲ ከምዝን ኣፍሪሕዎ ካብታ ሕቶ ዝሃድም ነይሩ። ፍናን ንፈለማ ግዜ ሓግዘኒ ይብሎ ስለ ዝነበረ ግን ክሰግር ኣይደለየን። ምኽንያቱ ምስ ፍናን ጽቡቕ ርክብ እዩ ነይርዎ። ዋላ ብዕድመ ይዕበዮ እምበር ፍናን ሓደ ካብቶም ኣዝዮም በላሕቲ ሰባት ክኸውን ምዃኑ እዩ ዝምስክረሉ ነይሩ። ስለዚ ድማ ከም መዘንኡ ገይሩ ዝሕብሕቦን ዘዕልሎን። ሄኖክ ሓወይ፣ ኣይተካብዶ በቃ። ኣነ ይብለካ ኣለኹ። ሕጂ ዝኾነ ቃል ክኣትወልካ ኣይደልን እየ። ግን ክሕጉሰካ እየ። ኖ፣ ኖ፣ ኖ። ፍናን፣ ቃል ክትኣትወለይ ደለ ኣይኮንኩን። በቃ ክሕግዘካ እየ። ከመይ ከመይ ኢኻ እቲ ጉዳይ? ትፈልጦ ኢኻ። ንመናታ? እቲ ወዲ? እወ ንሱ። እምባ፣ መን ደኣ ኮይኑ ደኣ? ኣቤል። መን ኣቤል ኣታ? ኣቤል ደራፋይ። ኣቤል ዘኣቤል? እወ ንሱ። እዋእ፣ ንሱ ደኣ ዓርከይ እኳ እዩ። ቻነሉ ኸኣ ኣነ እኮ እየ ዝኣልየሉ። ይፈልጥ። ንሱ ፈሊጠ እንድየ መጺአካ። እምባእ፣ ፍናን፣ ብልብኻ ትዛረብ ኣለኻ? ዋላ ብህይወት እዩ ተዋሳይ ክገርመካ። ትሩፍ ድሕሪ ደጊም። ኣንታ ሰብ እባ ብደጊኡ እዩ ሕብሪ ዘለዎ። ለካ እዚ ጓሓፍሲ ዝተለቕለቐት መቓብር እዩ። ምስ ክብሩ ዘይከይድ ዘሕፍር ተግባር እዩ ዝገብር ዘሎ። መዓስ ንፍርቱና ጥራይ ከመሲልካ? ክንደይ ካብዚ ዝኸፍአ ኣሕርር ዘበለን ኣዋልድ ኣለዋ። ብዝኾነ እንታይ ክንገብር ንኽእል እስከ ንዘራረብ። ኣጆኻ፣ እዚ ደኣ ቀሊል እዩ፣ ናባይ ግደፎ። ሓንቲ ግን ክብድ ዝበለት ጉዳይ ኣላ። እንታይ እያ ንሳ? ናይታ ጓል ስእሊ ናብ ፌስቡክ ኢና ክንሰዶ። ኣብ ዝኾነ ፖስት ከም ዘይግበር ክንገብር ኢና። ኩሉ ክፍሊ ኣካላታ ግን ስካን ክኸውን ስለ ዘለዎ ስእሊ ክትሰደልና ኣለዋ። እንታይ ኢልካ? እወ፣ ግድን ክትሰደልና ኣለዋ። ፍናን ቀው ኢሉ ንሄኖክ ጠመቶ። ኣይኣመኖን። ስለምንታይ ከምኡ ይብለኒ ኣሎ ኢሉ ሕማቕ ሓሳብ ሓሲቡ። ረጊኡ ግን ሕቶታት ኣቕረበ። ከመይ ማለት? ናቱ እንዳጸላእና ከመይ ገይረ ግን ንዓኻ ክሰደልካ ይኽእል ሄኖክ? ዋእ፣ ፍናን፣ ኣማራጺ የለን። ምኽንያቱ ሙሉእ ነብሳ ስካን ገይሮም ክዓጽውዎ ተኾይኖም ጥርሓ ተሳኢላ ክትሰደልና ኣለዋ። በዚኣ ጥራይ ኢኻ ክሕግዘካ ዝኽእል። ተሓሰብካዮ ኸ ብኸመይ ደኣ እሞ ጠጠው ክነብሎ ንኽእል? እዚኣ ግን ቅልል ዝበለት መንገዲ እያ። ስእላ ናብ ፌስቡክ ሪፖርት ንገብሮ፣ ሓንሳብን ንሓዋሩን ፖስት ከም ዘይብል ገይሮም ዓጽውላ። ፍናን ተረዲእዎ ክሓስብ ንዝተወሰነ ደቓይቕ ዝም በለ። ከመይ ገይሩ ንፍርቱና ከምኡ ክብላ ሓራይ እንተኢላቶኸ? ንሄኖክ ስእሊ እንተሂብዎ፣ ናይ ብሓቂ ብእምነት ክሕዞ ዶ ይኸውን? ከቢድ ሓሳብ ወረሮ። ንሄኖክ ግን ሓራይ ተቐቢለካ ኣለኹ ኢልዎ፣ ካብቲ ገዛ ወጺኡ ናብ ፍርቱና ከደ። ድምጻዊ ኣቤል ብኽልተ ጋርድ ተኸቢቡ ኣብ ሓደ ባር ኣብ ውሽጢ VIP ናይ በይኑ ክፍሊ ሒዙ ምስ ክልተ ኣወዳት ብላክ ሌቨል ኣውሪዱ እንዳሰተየ እንከሎ ቴሌፎን ተደወለቶ። ኣልዒሉ ተቐበላ። ሃሎ፣ መን ክብል? ሃሎ፣ ኣነ፣ ሽምኪ ጠፊኡኪ? ኖ፣ ኖ፣ ሜላዊት ይበሃል። ጽቡቕ ሜላዊት፣ እንታይ ክሰማዕኪ? ኣቤል ኣብ ኣፉ ዝነበረት ሽጋራ ምጽው ኣቢሉ ዝኣኽሎ ትኪ ወሲዱ ኣብ ውሽጢ ኣፉ ከኳማስዖ ጸኒሑ ንደገ ኣውጽኦ። መሊሱ ነታ ሽጋራ ናብ ኣፉ መለሳ። ገጹ ጸዊጉ ብሓይሊ እንዳሰሓበ፣ ሶሪ፣ ክላለየካ እንድየ ደልየ። ኦኬ፣ ጽቡቕ ሌላ ይግበረልና። ኣቤል፣ ብሓቂ እየ ዝብለካ፣ ስራሕኻ ማራ እየ ዘድንቖ። ኦ ማይ ጋድ። ብፍላይ ድማ ክሊፓትካ ልበይ እዮም ዝሰልቡኒ። ኣቤል ስዕረታ ኣብ ድምጻ ተረዲኡ ክትውድሶ ምስ ጀመረት፣ ነቶም ምስኡ ዝነበሩ ሰባት መታን ከስምዖም ሙዚቃ ናይ ባር ቀስ ኣቢሉ፣ ሞባይሉ ስፒከር ከፊቱ ኣብ ጣውላ ደርብዩ፣ ብኹርዓት ሽጋሩ እንዳሰሓበ፣ ጸጸኒሑ ብንዕቀት ይምልሰላን ይሓታን። ጓል ክንደይ ዓመት ኢኺ? ኣነ ጓል 20 ዓመት እየ። ፍቓደኛ እንተኾንካ እባ፣ ኣብዚ ንሕና ዘለናዮ ከተማ መጺኻ ኣለኻ ሰሚዐስ፣ ኣብቲ ንስኻ ትገብሮ ኮንሰርት ክንመጽእ ደሊናስ ክረኽበካ ደልየ። ዋላ መሓዙተይ ክፈትዋኻ መዓት እየን። ፍቓደኛ ተኾንካ ኩልና ዋላ ምረኸብናካ። ኖ፣ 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 ኖ። በይንኺ ተኾንኩ ጸገም የለን። ምስ ሰብ ግን ኣይከውንን እዩ። ምኽንያቱ ኣነ ብዙሕ ሰብ ክረክብ ኣይደልን እየ። ደሓነይ፣ ዋላ በይነይ ክመጽእ እኽእል እየ። ገጽካ ክርእየካ ጥራይ ፍቐደለይ። ኦኬ፣ ጸገም የለን። እሞ ኣበየናይ ሆቴል እየ ክመጸኪ? ቅድሚ ኮንሰርት ምጅማሩ ግን ክኸውን ኣለዎ። ሓራይ፣ ጸገም የለን። ሆቴል መሪጸ ዋላ ሎኬሽን ክሰደልካ እየ። ሓራይ ስደድለይ። ሳክት ሆቴል እንተኾይኑ ግን ክመጸኪ ኢልካ ኣይትሓስቢ። ቴሌፎኑ ዓጺዋ። ሜላዊት ሓራይ ጸገም የለን ኢላቶ። ቴሌፎና ምስ ዓጸወት ምስ ነብሳ ተባኢሳ። ነብሳ ፈጥፈጥ ክብል ጀሚሩ። ሆቴል ዝብለኒ ደኣ ስለምንታይ እዩ? ኣብ ካልእ ቦታ ኸ ክረኽበኒ ይክእልኒ ማለት ድዩ? ምዃኑ ሓቂ እዩ። ህቡብ ስለ ዝኾነ በቲ ሓደ ሰባት ክርእይዎ ኣይደልን ይኸውን። በቲ ሓደ ኸኣ ምስ ክብሩ ኣይከይድን እዩ። በቃ ደሓን ክረኽቦስ ኣለኒ። ድሕሪ ክንደይ ረኺበ ከመይ ገይረ እሞ ነዚኣ? ኣብ ጎግል ዝበለጸት ሆቴል ኢላ ደለየት። ሓንቲ ዝኸበረትን ዝጸበቐትን ሆቴል ረኺባ፣ ንሓንቲ ለይቲ ብ500 ዶላር ዓይና ከይሓሰየት ከፈለት። ትጋገ ከም ዘላ እንዳተረድኣ ትጋገ ነይራ። ዓርኪ የብላን፣ ኣይነበራን እውን። ንፈለማ ግዜ ምስ ድምፃዊ ኣቤል ኣብ ሆቴል ክትኣቱ ገና ተማሃሪት ዘላ መንእሰይ ክንሳ ኣብታ መዓልቲ እቲኣ ግን ጉያ ጉያ ኣብዚሓ። ኣቤል ብወገኑ ቴሌፎኑ ምስ ዓፀዋ ነቶም ምስኡ ዝነበሩ ብዓይኑ ኮለሎም። ኢዳ ሰብኣይ ርኢኹሞ ዶ? ያ ያ፣ ርኢናካ ርኢናካ። ምስኡ ዝነበሩ ስልዲ ዝበሃል ዘይብሎም፣ ስራሕ እውን ዘይሰርሑ፣ ቋንቋ ኣልቦ ዝኾኑ ክልተ ኣወዳት ብውሽጦም ንዕቖሞ ከለዉ ንዕኡ ግን ካልእ ፍሽኽታ ራእይዎ። ትጋገ ኣለኻ ተኢሎሞ ክስጎጉ እዮም። ዘስትዮምን ዝኣልዮምን ኣይረኽቡን እዮም። ምስቲ ህቡብ ስለ ዝኸዱን ምስኡ ስለ ዝተሰኣሉን ክብረት ዝረኸቡን ዝዓበዩን ዝመስሎም መንእሰያት እዮም። ከይረሳዕኽዎ። ጆፋዕ፣ ለቅና ሓንቲ ደርፊ ክሰርሕ ደልየ ኣለኹ። እታ ደርፊ ተቐባልነት ክትረክብ ኣለዋ። ብዝኾነ ይኹን ተኣምር ሚልዮናት ከም ትረግጽ ክንገብራ ኣለና። ኖ ኖ ኖ ኖ ኖ ኖ፣ ኣባ ዓርከይ፣ እዚ ናባይ ግደፎ፣ ባዕለይ ክገብረልከ። ጽቡቕ፣ ንኹለን ዘን ኣብ ፌስቡክ ዘለዋ ፔጃትን ነዞም ስራሕ ዘይብሎም ኣብ ፌስቡክ ከውርዩን ከዋዕውዑን ዝውዕሉ ረኺብኩም ከም ዝዝርግሕዎን ከም ዘዋዕውዕዎን ክትገብሩ ኣለኩም። ቅሰን ቅሰን፣ ናባይ ግደፎ፣ ናባይ ግደፎ ይትበል። መጀመርታ ስምዓኒ፣ እታ ሓንቲ ደርፈይ ከም ዝተጸበኽዎ ኣይከደትን። ስለዚ እዚኣ ግን ሚልዮናት ክትከይድ ኣለዋ። እዘን ኣብ ኢንስታግራም፣ ኣብ ፌስቡክ ክስዕስዓ ፈኾስኮስ ክብላ ዝውዕላ ኣዋልድ ርኸብወን። ምስ ኣቤል ክነራኽበክን ኢና እንዳበልኩም ወይ ድማ ገንዘብ ዘድልየን ገንዘብ እንዳሃብኩም ካብታ ደርፊ ነንእሽተይ እንዳሳዕስዓ ክሰዳልና ከም ዘለወን ግበርወን። ሽዑ ኣብቲ ናትና ፔጅ ድማ ትዝርግሕዎ። ብኸምዚ ብዙሕ ሰብ ክሰምዓ ክእል እዩ። ዋው፣ ሓቅኻ ኣለኻ ኣቤል። እዚኣ ጽቡቕቲ ሓሳብ እምበር ከመይ ገይራ ደኣ መጺኣትልካ? ዋው፣ ጣዕሚ ገለ ዓይነት። ኣብ ምትግባር ጥራይ ኣይትሕመቕ። መጻኹ። ኣቤል ተሲኡ ናብ ሽቓቕ ምስ ከደ ምስኡ ዝጸንሑ ብድሕሪኡ ክሓምይዎ ጀመሩ። ጆፋ ዓርከይ፣ ጓሓፍ ዶ ተኻዒና ሓቀይ? ወዲ ርግምቲ ገንዘብ እባ ምስ ክብረትና ከም ዘይንነብር ገይርና መጻወቲ በዓል ዝነፋጥ እዚ ኮይና። ወይ ኣነ ሮቤል ኣነ። ኣታ ሮቤል ዓርከይ፣ ግደፎ እንዶ። እዚ ደኣ እሞ ቀሊል እንድዩ፣ ኖርማል ክንገብሮ ኢና። ካብ ከርተትን ብያቲ ምሕጻብን ኢና ድሒንና ዘለና። እቲ ንዕኡ ኢለን ዝሰደኦ ንጨውዮ ገንዘብ ገለ ከኣ ኣባይ ትረስዓዮ። ኣየ፣ ናይ ሎሚ ደርፊ ብለመና ብሓይሊ ስምዑልና ኮይኑ። ደርፊ እኮ ኣብ እዝኒ ሰብ ዝኣቱ እንተኾይኑ ክንዲ ዝጸደፍደፍ ኣየድልዮን እዩ። ጽቡቕ ስራሕ ውዒሉ ሓዲሩ ሰማዒ ኣይስእንን እዩ። ኣይትጋገ ሮባ ዓርከይ፣ ሶሻል ሚድያ ኸኣ ክትጥቀመሉ ኣለካ። ኣድቨርታይዝ ጽቡቕ እዩ፣ ነቲ ዘይበጽሖ ሰብ ንኽበጽሖ ኸኣ ሕግዘካ እዩ። ጽቡቕ እንዲ፣ ግን ከምዚ ዝበሎ ምስ ህቡብ ከራኽበክን እየ፣ ከምዚ ክገብረልክን እየ፣ ሳዕሲዕኽን ስደዳልና እንዳበልካ ኣድቨርታይዝ ክግበር። ኣታ ወዲ ሱቕ እንዶ በል። ንሕና ዘድልየና ገንዘብ እዩ፣ ካላስ፣ ንገንዘብና ንሰርሕ። ንሱስ ሓቅኻ። ኣነስ ነቲ ነገሩ እዩ ገሪምኒ። በዓል ኣብርሃም ኣፈወርቂ ኣየስምዖ። ኣኽሊሉ ተስፋጽዮን ኣብ ፌስቡክ ዝጸሓፋ ሓንቲ ሓጻር ጽሕፍቲ ኣንቢበ ነይረ። ኦ፣ ኦ፣ ኦ። ንስኻ ተንብባ ጽሕፍቲ ደኣ ከመይ ዝበለት እያ ኮይና? ሓጻር እያ። ብዛዕባ ኣብርሃም ኣፈወርቂ እዩ ጽሒፉ። ሓደ ግዜስ ይብል ኣኽሊሉ ተስፋጽዮን ከዘንቱ ከሎ፣ ምስ ኣብርሃም ኣፈወርቂ ኣብ ኤምባሴራ ሆቴል ብሓንሳብ ኮፍ ኢልና እንዳዕለልና ከለና፣ ሽዑ ኣብቲ ግዜ ህብብቲ ዝነበረት ደርፊ ኣብቲ ገዛ ተደጋጊማ ትውላዕ እሞ፣ እቲ ሳልሳይና ምሳና ኮፍ ኢሉ ዝነበረ ናብታ ሪሰፕሽን ከይዱ ቀይርያ ይብላ። ንሳ ድማ ምስጢር ፍቕሪ ናይ ኣብርሃም ኣፈወርቂ ትውላዓ። ኣብርሃም ኣፈወርቂ ሽዑ ካሴቱ ሰሪሕዋ ነይሩ። ብዙሕ ሰማዒ ግን ኣይረኸበን። ድሕሪ ክንደይ እቲ ወዲ ቀይርያ ከም ዝበላ ተረዲእዎ፣ ንስኻ ዲኻ ቀይርያ ኢልካያ በሎ እሞ፣ እቲ ወዲ ድማ እወ ኣነ እየ ይብሎ። ሽዑ ኣብርሃም ኣፈወርቂ እንታይ ኢልዎ መሲልካ? ደሓን ግደፋ፣ ከምኡ ይትበልወን። እዛ ትሰምዓ ዘላ ደርፊ ምናልባት ሕጂ ደስ ኢላታ ትኸውን፣ ትሰምዓ ኣላ። ኣነ ግን ደኺመ ስለ ዝሰርሖ ስርሐይ ንዓመታት ክነብር እዩ፣ ኣይትጠራጠር ኢልዎ። ክሳብ ሕጂ ኸኣ ናይ ኣብርሃም ኣፈወርቂ ትሰምዕ ኣለኻ። ንደቂ ሎሚ ኸኣ ብሓይሊ ስምዑልና እንዳበሉ ጽሚሞምና። መጺኡ፣ መጺኡ፣ መጺኡ። ስቕ በል ኣታ፣ ኣታ ስቕ በል። ጀፋዕ ንድምጻዊ ኣቤል ክመጽእ ምስ ረኣዮ ፈሪሑ ዘረባ ከቋርጽ ሓበሮ። ስቕ ስቕ በሉ። እሞ ሎሚ እቲ ጌርናዮ ዘለና ኣድቨርታይዝ እኮ ጽቡቕ እዩ ዝኸይድ ዘሎ። ብዝኾነ ከይረሳዕክዎ ሓደ ነገር ከዕልለኩም። ሎሚ እዞም ተቃወምቲ ትርእይዎም ኣለኹም። ሓዊ ሓዊ እዮም ዝጨንዉ ዘለዉ። ስለዚ ገለ ምግባር ከድልየና እዩ። ዋ፣ እንታይ ማለት እዩ ገለ? ሮቤል እዛ ዘረባ ደስ ኣይበለቶን። ንሱ ንባዕሉ ሓደ ካብቶም ዝብሎም ዝነበረ እዩ። ንዕኦም ግን ነጊርዎም ኣይፈልጥን እዩ። እዛ ዘረባ ግን ክትዋሕጠሉ ኣይከኣለትን። ገለ ደኣ እሞ ከመይ ገይረ ክጠፍኣካ ሮቤል? ትቕየረኒ ዶ ኣለኻ ሓቀይ? ከም ጆፋዕ ተኾንካ ሕሸካ። ሕቶ እየ እኮ ሓቲተ። እንታይ ኢና ክንገብር እየ ዝብለካ ዘለኹ። ጽቡቕ፣ ከምኡ ደኣ እሞ ዘይትብል ኣቐዲምካ። ቅድሚ እታ ደርፊ ምዝርግሓ ንዕኦም ዘሐጉስ ዝኾነ ነገር ክንገብር ኣለና። ድምጻዊ ኣቤል፣ ካብ ውሽጥኻ ዘይተበገሰ ማለት ድዩ? እዋእ፣ ሮቤል፣ ትሓቶ ዘለኻ ትፈልጥ ኣለኻ? ትም በል ያኽ! እንታዋይ ኢኻ ንስኻ? ሮቤል ብሓንሳብ ገጹ በርበረ መሰለ። ብድድ ኢሉ ጥርሙዝ ኣብ ኢዱ ጨበጠ። ኣቤል ኣይተንቀሳቐሰን። ጆፋዕ ግን ሓፍ ኢሉ ክዓርቆም ተቓለሰ። እቶም ጋርድ መጺኦም ንሮቤል ሓዝዎ። ሮቤል ግን ጸርፊ ቀጸለ። ኣንታ ጓሓፍ፣ ባዕለይ እየ ዘጋልጸካ። በዚ መዓት ርስሓት ከለካስ ስፍራ ሰላማውያን ዝኾነ ተራ መሕቖፊኻ ኮይኑ፣ እምበኣር ንሰብ ክተሐጉስ ኢልካ ኢኻ ይኣክል ዶ ገለ ዶ ክትብል ዝቐነኻ? ኣይትሓፍርን ዲኻኸ? በዚ ኣሕዋትካ ክተባሳጩ እንዳወዓልካስ ኣብ ልዕሊ ህዝቢ ካልእ ድራማ ክትዋሳእ ትፍትን ኣለኻ? ባዕለይ እየ ዘጋልጸካ። ሮቤል ፈኪረ ዝሓድር ሰብኣይ ከይመስለካ። ሮቤል ነዲሩ ካብቲ ባር ወጺኡ ንገዝኡ ከደ። ጃምዓ፣ ጃምዓ፣ ጃምዓ! ሓንሳብ፣ ሓንሳብ፣ ጥዑም ብስራት ኣለና። ኩሎም ኣብቲ መኽዘን ዝነበሩ መሳኪን ስደተኛታት እንታይ ኮን ክብለና ኢሎም ሰስርሖም ገዲፎም ተኣከቡ። ያ ጃምዓ፣ እቲኦም ካባና ተፈልዮም ዝጸንሑ ጀምዓና ተመሊሶምና ኣለዉ። እተው፣ እተው፣ እተው ያኸ፣ ጣቕዒት ጌርና ንቀበሎም። ሸልቁ እዩ ተዛሪቡ። ሸልቁ ማለት ኣብቲ መኽዘን ብኽልቲኦም ወገን፣ በቶም ስደተኛታትን በቶም ደለልትን ከም እሙን እዩ ዝሕሰብ። ነቶም ውጽዓት እውን ብሓደ ዓይኒ እንዳጠመተ እዩ ዝኣልዮም። ኣብቲ ቦታ 4 ዓመት እዩ ገይሩ። ውዑይ ወዲ ጋሽ ባርካ ቆማት መንእሰይ እዩ። ኩሎም ኣየጣቕዑን፣ ሓደ ሓደ ግን ኣጣቒዖም። ምኽንያቱ እንዳበኸዩ ክቕበልዎም ኣይደለዩን። እተን ኣዋልድ ሓንሳብ እንተ ደኣ ጀሚረን ስቕ ምባል ስለ ዝኣበዮም ዘሓባብልወን ነይሮም። ካብኦም ተፈልዮም ናበይ ከም ዝኸዱ ዘይፈልጥዎም ደቂ መኽዘኖም ዝነበሩ በብሓደ ክኣትዉ ጀመሩ። ገሊኦም ሓንኪሶም፣ ገሊኦም ድማ ርእሶም ብጻዕዳ ሻሽ ተጠቕሊሎም እዮም ዝመጽዎም ነይሮም። መታን ከይበኽያ ከሓባብልወን ዝጸንሑ ኣዋልድ ነቶም ብደገ ዝኣትዉ ዝነበሩ ብጾተን ምስ ረኣያ ብሓንሳብ ኣውየት ደርግሖኦ። እቶም ሓለውቲ ሰብ ጀለብያ መጺኦም ስቕ በሉ ፖሊስ ከይመጹና እንዳበሉ ብኾርማጅን ኣባትርን ገይሮም ቀጥቀጥዎም። ኣውያት ግን ኣየቋረጸን። ነቶም ዝመጹ ኣሕዋቶም ኮፍ ኣበልዎም። ቁስሎም ርእዮም ክሕክምሎም ፈቲኖም። ብምንታይ ገይሮም እዮም እሞ ክሕክምዎም? መሐከሚ ኣይነበሮምን። ዓቕሎም ጸቢብዎም ኮለል ኮለል ኢሎም ተረፉ። ኩላቶም ብተስፋ ምቑራጽ ነብዑ። ብድሕሪት ዝጸንሐት ሄዋን ተደፋፊኣ ንቕድሚት ናብቶም ስንኩላን ዝመጹ ኣሕዋታ ትቐርብ ነይራ። እንዳጸቐጠቶም ክትሓልፍ ከላ መብዛሕትኦም እንታይ እያ ኮይና እዮም ዝብሉ ነይሮም። እተን ዝፈልጣ ወይ እውን እቶም ዝፈልጡ ግን ተረዲእዎም እዩ። ዓርካ ምስቶም ሸሞንተ ሰባት እዩ ከይዱ። ዝተመልሱ ግን ሽዱሽተ ሰባት ጥራይ እዮም ነይሮም። ምስቶም ሽዱሽተ ድማ ንሱ ኣይነበረን። ተደፋፊኣ ኣብ ቅድሚት መጺኣ ኣብ ጎኒ ያኔት ኮፍ በለት። ንብዓታ እንዳኸዓወት፣ ያኔተይ፣ እንቋዕ ደሓን መጻኺ። ሄዋን ትኽ ኢላ ናብ ጉዳያ ኣትያ ብዛዕባ ኣፍቃሪኣ ክትሓታ ኣይደለየትን። ምኽንያቱ መጀመርታ ንያኔት ጽቡቕ ትምኒታ ገሊጻትላ። ያኔት ግን ትሕቶ ትሕቶ ተረዲእዋ እንታይ ኢላ ከም ትምልስ ጠፍኣ። ሄዋነይ፣ እንኳዕ ደሓን ጸናሕኺ። ኣኽ፣ ውሄ ትሓዝለይ በጃኺ። ሄርሞንን ማዕረግን ከም ሰቦም ስቕ ኢሎም እዮም ዝሰምዑ ነይሮም። ማዕረግ ኣብ ሰለፍ ሄርሞን ደቂሱ ጸኒሑ፣ ምስቲ ሓድሽ ፍጻመ ናይቲ መኽዘን ግን ብዘይ ልቡ ተሲኡ ኮፍ ኢሉ እዩ ነይሩ። ንኹሉ ነገር ንሳቶም ኣጋይሾም። ሄርሞን ኣዒንታ ናብተን ክልተ ኣብ ጥቓኣ ኮይነን ዝበኽያ ዝነበራ ኣዋልድ ለኣኸተን። ክትኣምኖ ዘይትኽእል ፍጻመ ተዓዘበት። ካብ ዘላቶ ቀስ ኢላ ተሰአት። ያኔት ንሄዋን ከረው ኣቢላ ሓቖፈታ። ሄዋን ድማ ሮማይ ኣይተመልሰን ማለት ኢላ ተስፋ ቆሪጻ ንብዓታ ዘረወት። ንብዓታ ኣብ ዝባን ያኔት ከዓወቶ። ኣንቲ ሄዋነይ፣ እንታይ ደኣ እሞ ክብለኪ? ደሓን በልኒ እንዶ፣ መኽሰበይ መይቱ ድዩ? ኖ፣ ኖ፣ ኣይነግረክን እየ። ኣቲ ነጊርክኒ እንዲኺ። ካብዚ ንላዕሊ እንታይ ክትብልኒ ደሊኺ? መኽሰበይ። ሄዋን ኡይ ክትብል ደልያ። ጉረርኣ ተለኺቱ። ድምጻ ብግቡእ ኣየውጸትን። ኣፍ ልባ ተዓቢሳ። ብተስፋ ምቑራጽ ንያነት ከረው ኣቢላ ሓቖፈታ። ሄርሞን ተሲኣ ናበን ክትጓዓዝ ጅምር ምስ ኣበለት፣ ኣውያተን ሰሚዓ ንድሕሪት ምልስ ኢላ ኣብ መሬት ብብርካ ዓሊባ ንማዕርግ ብኢዱ ከረው ኣቢላ ሒዛ፣ ስምዓኒ ንስኻ፣ ተሞይትካ ከጥፍኣካ እየ ማዕርገ። ኣፍቃሪያ እዩ እኮ መይቱ። ኣታ በጃኻ፣ ኡይ ንበል፣ ኣይጠልመክን ኢልካኒ ኢኻ፣ ኣይክትጠልመንን ኢኻ። ጥራይ ምጥ። ከይትመውት፣ በጃኻ ከይትጠልመኒ። ኣነ ሰብ ኣይከውንኔ። ሄርሞን ልባ ጠፊእዋ መሊሳ ተሲኣ ናብ ዓይና ዝረኣዮ ሓቂ ሰጎመት። ኣብ ልዕሊ እተን ተሓቒፈን ዝበኽያ ዝነበራ ክልተ ኣዋልድ ደው በለት። ያኔት ብወገና ንሄርሞን ረኣየታ። ከምዛ ዝተማኸራ ብስንባደ ክልቲኦም ብሓንሳብ ኣወያ። ያኔት ማለት ንሄርሞንን ንኮኾብን ተምሃሮ ሃይስኩል ከለዋ ቀንዲ መሓዘአን ዝነበረት እያ። ብፍላይ ድማ ንሄርሞን መሓዛን መጣፍእታን። ብዘይካ እታ ቀዳመይቲ ዘውጽኣ ብርትዕቲ ኣውያት፣ ድሒረን ግን ድምጺ ኣይገበራን። ክልቲኤን ዓይኒ ንዓይኒ ጥራይ ተጠማመታ። ሄርሞን፣ ያኔተይ! ድሕሪ ዘውጽኦ መሪር ኣውያት፣ ክልቲኤን ሽመን ተጸዋዊዐን ተሓቋቖፋ። ሄዋን ብኽያታ ገዲፋ፣ በቲ ኣውያት ሰንቢዳ ኣቓልቦኣ ናብ ክልቲኤን ቀየረቶ። ሄርሞን ብብርካ ተንበርኪኻ፣ ንያኔት ሓቒፋ ሰዓመታ። ያኔት እውን ምስ ስንባዲኣ ንሄርሞን ምስ ንብዓታ ሓቖፈታ። ኣብቲ ገዛ ካልእ ሃዋህው ተፈጥረ። ሂማን ግርማ ናይቲ መኽዘን መጺኣ፣ ነቲ ገዛ ህይወት ሃበቶ። ኩሎም ስቕ ክብሉ ኣዚዛ። ሸልቂ እውን ሓገዛ። ዝጸንሐ ብኽያትን ዋዕዋዕን ናይቲ ገዛ ብሓንሳብ ጸጥ በለ። ሄዋን ግን ምቑዛማ ኣየቋረጸትን። ዝበዝሐ ንብዓታ ይፈስስ ነይሩ። ዋላ ዓው ኢላ ክትበኪ ዓቕሚ ኣይነበራን። ብተስፋ ምቑራጽ ኣብራኻ ወለል ኢልዋ፣ ንምንባራ እውን ኣይትደልያን እያ ነይራ። ሓደን ትኣምኖን ካብ ልባ ተፍቅሮ ዓርካ እዩ መይትዋ። ብኸመይን ኣበይን መይቱ ኣይተነግራን፣ ግን ከም ዝሞተ ርግጸኛ ኮይና እያ። ምኽንያቱ ድሕሪ ኣውያታ ያኔት ምስኣ ደኣ የእውያ እምበር ኣይሞተን ኣይበለታን። ካብዚ ተበጊሳ ድማ ዓርካ ከም ዝሞተ እያ ኣረጋጊጻ። እቶም ምስ ያነት ዝመጹ እውን ኣይመተን፣ ኣጆኺ ኣይበልዋን። ምስኣ ሓቢሮም እዮም በኽዮም። ብኸመይ ከም ዝሞተ ክትፈልጥ ግን ትደሊ እያ ነይራ። ሂማን መጺኣ ኩሎም ስቕ ክብሉ ምስ ኣዘዘት ግን፣ ሄዋን ንሂማን ስለ ተኽብራ፣ ከም ሰባ ስቕ ክትብል ተቓለሰት። ከም ኩሉ ሰብ ክትሰምዕ ግን ዓቕሚ ኣይነበራን። ጸጸኒሓ ዝመጽኣ ድምጺ ተስምዕ። ሕጂ ኩልና ንስማዕ። እዚ ሕጂ ዝዛረቦ ካብ ልበይ እዩ። በጃኹም ተረድኡኒ። ኣነ ከም ሂማን ኮይነ ዘይኮንኩ ክዛረብ፣ ከም ኩሉ ሰብ ኮይነ ሕጂ ክዛረብ። ምጭናቕ ንግደፎ። በቃ፣ ንጭንቀት ተፈሪድና ኢና። ንጭንቀት እንተ ደኣ ተፈሪድና ድማ፣ ክንቅበሎን ክንለምዶን ጥራይ እዩ እቲ ዝሓሸ። ካብ ሰበይ ንላዕሊ ዶ ኣነ ኣቢሰ? ኣነ ትርእዩኒ ኣለኹም ዝፈቕደኒ ሰብ ዝበሃል የብለይን። 4 ዓመት ኣብዚ ቦታ ገይረ። ግን በቃ፣ ተዋሂብኒ። ተቐቢለዮ ድማ። ኣብ ቅድሚ ዓይነይ ዘይኮነን፣ ብልበይ ዘፍቅሮ ሓወይን ሰብኣየይን ብኻራ ቀቲሎሞ። ነዚ እውን ተቐቢለዮ። እሞ ኸ ደኣ፣ ንምንታይ ጸጸገምና ጥራይ ዘሕምመና? በጃኹም፣ ሰብ ንኹን፣ ንጸሊ። ኣምላኽ ጥራይ እዩ ክረድኣና ዝኽእል። ንኣምላኽ ግን ኩሉ ዝወርደና ዘሎ ጸገማት ተቐቢልና፣ ተመስገን ጥራይ ንበሎ። እሱ እዩ ክፈትሓልና ዝኽእል። ብኽያትና ፍታሕ ኣይኮነን። ህዝብና እውን ጠሊምና እዩ። በጃኹም፣ በጃኹም ኣይንጨነቕ። ሂማን ዝኾነ ሰብ ከይበኪ ብትሪ ኮነነት። ኩሎም ስለ ዘኽብርዋን ስለ ዝሰምዕዋን ኣብ ሓሳባት ተሰማምዑ። ናይቲ መኽዘን ሰብ ሕልና ኩሉ ክጭነቕ ከሎ እንዳኸዳ ዘጸናንዓ ተሲኤን ናብ ሂማን መጺኤን ሓቦ ክትገብር ሓይሊ ዝህብዋ ቃላት ለገሳላ። መጽሓፍ ቅዱስ ኣንብባላ። ዛንታ እዮብ ድማ ዘንተዋላ። ሄዋን ዋላ እኮ ክትርስዖን ብኽያታ ክትገድፎን እንተዘይከኣለት፣ ብመጠኑ ግን በቲ ዝህብኣ ዝነበራ ሓይሊ ተጸናንዐት። ኮኾብን ዶክተር ሻምን ቆጸራ ስለ ዝነበሮም ኣብ ሰዓቶም እዮም ተረኺቦም። ከም ቀደሞም ዝሑል ሙዚቃ ናይቲ ባር ተሰንዮም ዕላሎም ይቕጽሉ። ኮኾብ ጸሊም ድረስ ጌራ፣ ናይ እዝናን ናይ ጫማን ድማ ብሓደ ዓይነት ሕብሪ ተሰንያ፣ ከም ቀደማ ብዙሕ ሜክኣፕ ከይገበረት፣ ኩሕላት የዕንታ ውሑድ ኩሕሊ ጌራ ኣዳሚቓ፣ መልክዓ ዝያዳ ካልእ መዓልቲ ኮሊዓቶ እያ ናብ ዶክተር መጺኣ። ዶክተር ግን ጽቡቕ ኣይነበረን። ከምቲ ካልእ መዓልቲ እውን ብዙሕ ተገዲሱ ኣይመጸን። ረጊኡ ኣይዕለላን። ጉዳይ ሳራ ድቃስ እዩ ከሊእዎ። ኮኾብ ድማ በንጻሩ ገለ ዘሐጎሳ ነገር ከም ዘሎ ኣብ ገጻ ክንበብ ይኽእል ነይሩ። ምኽንያቱ ዘየስሕቕ እዩ ዘስሕቓ ዝነበረ። ተዘይተጋግየ ሎሚ ኣዚኺ ተሓጒስኪ ኣለኺ ሓቀይ ኮኾብ? እዝጊ ፍለጥካ ምሕጓስ ጥራይ። ኮኾብ ሕጉስቲ ከም ዘላ ባዕላ ኣረጋገጸትሉ። ዶክተር ዘሐጉሳ ክፈልጥ ብዙሕ ኣይተገደሰን። ኣብ ናይ በይኑ ጭንቀት እዩ ዝነበረ። ኣታ እንታይ ሕጉስኪ ዳይ ትብለኒ እንዲኻ? ድሓን ንገርኒ እንደሞ ኣብ ካልእ ጸኒሐ። ብቐዳማይ ምሻሕ ኢለካ ነይረ ናይ ኣነት ማሕዛይ። እዋ፣ ናይታ ኣብ ሊብያ ዘላ ዝበልክኒ ድያ? እወ ናታ። ትማሊ ከፊለላ፣ ሎሚ ከውፅዋ እዮም። ከመይ ተሓጒሰ ኣለኹ ክነግረካ ኣይክእልን እየ። ሕልናይ ከም ዝዓጊብለይ ዓይነት። ንመን ከፊልክዮ? ንዓኸ ኣራኺቦምኺ ዶ? ኖ፣ ምሳለ ጽባሕ ሶኒ እዮም ከራኽቡኒ። ሽዑ ምስኦም ኣይነበረትን። እቲ ገንዘብ ግን ኦረዲ በጺሕዎም እዩ። እዋ፣ ናብ መን ኢልክ ሰዲድክዮ? ዋ፣ እንድዒ፣ ሓደ ወዲ መጺኡ ተቐቢልኒ፣ ምስኦም ይሰርሕ ዝኸውን ኢለ ሂበዮ። እዋ፣ ኣንቲ ሕምምቲ ዲኺ? መን ምዃኑ ከይፈለጥካ ከመይ ጌርኪ ገንዘብ ትህብዮ? ክንደይ ኢኸ እቲ ገንዘብ? ገንዘብ ዳ 4000 ዶላር። እሂ፣ ስለምንታይ ከምኡ ትብለኒ ኣለኻ? ኦ ማይ ጋድ፣ ንምንታይ ዘይትነግርኒ? እቲ ዝሃብክዮ ወዲ ክትፈልጥዮ ዶ? ኣይፈልጦን እየ፣ ግን ኤርትራዊ እዩ። ተለልዮ ዶኸ? ዋ፣ ተርእዮ ደኣ ግድን ከለልዮ እየ። ግን ስለምንታይ ከምኡ ትብለኒ ኣለኻ ኣይተረዳእንን። ኮኾብ፣ ኦሮማይ፣ ገንዘብኪ ክትረኽብዮ ኣይትኽእልን ኢኺ። ኣዝኺ ተጋጊኺ። እዚኦም ሰረቕቲ እዮም። ንያኔት ከይረኸብክያ ክትከፍሊ ይነበረክን። ዋ፣ ኣንታ እንታይ ኢኻ ትብለኒ ዘለኻ? ይብለኪ ኣለኹ፣ ገንዘብ ንያነት ከይረኸብክያ ክትከፍሊ ይነበረክን። እዚኦም ሰረቕቲ ጥራይ እዮም ክኾኑ ዝኽእሉ። ኮኾብ ብሓንሳብ ፍዝዝ በለት። ዘይተጸበየቶ ዘረባ እያ ትሰምዕ ነይራ። ንሳ ንማሕዛ ኣድሒነ ኢላ እያ ተሓጒሳ። በቲ ዝሰምዐቶ ዘረባ ግን ብሓንሳብ ደማ ጠጠው በላ። ሞባይላ ኣውጺኣ ኣብ ሜሴንጀር ኣትያ ነቲ ደዊሉ ዝረኸባ ወዲ ክትድውለሉ እንተፈተነት፣ እታ ሜሴንጀር ድሮ ብሎክ ኮይና ጸንሐታ። ኣንቲ ያነተይ፣ በየን በየን ደኣ ኸዳ መጺኺ? ሄርሞንን ያነትን ክልቲኤን ብሓንሳብ ኮፍ ኢለን ዕላል ጀሚረን። ሄርሞን ገጽ ያነት ሪኣ ኣብቲ ቦታ ብዙሕ ከም ዝገበረት ገመተት። ያኔት ካልእ ሰብ እያ መሲላ ነይራ። ኩሉ ቁመና ሃዲሙ፣ ገጻ ብማዳ ተደዊኑ፣ ዘይምስውል መሲላ እያ ነይራ። ንሄርሞን ምርካባ ግን ልክዕ ኣብ ቤት ትምህርቶም ዘላ ኮይኑ እዩ ተሰሚዕዋ። ካብ ልባ ድማ ሕጉስቲ ነይራ። ሽዑ ዶ ድሕሪ ክንደይ ወፀ? ብሳዋ ጌርኪ ወፂኺ ማለት ድዩ? ኣይ፣ ሳዋ ዳ ወዲኤ ኣባ። እሞ ኸዳ መዓስ ብኸመይ ወፂኺ? ካብ ሳዋ ምስ ተመለስካ ምሽ ሓንቲ ወርሒ ኣብ ገዛኻ ዕረፍቲ ትወሃበካ እያ። ሽዑ ንሳዋ ክንወርድ ተነጊርና። ሓቂ ዘረባ ብዙሓት እዮም ተሪፎም። ኣነ ግን ገዛና ትረፊ ኢሎምኒ ነይሮም። ኣብ ጽቡቕ ኢኹም ክትምደቡ ዝብል ዘረባ ስለ ዝሰማዕኩ ግን ሳዋ ተመሊሰ። ንገዛና ግድን ክኸይድ ኢለዮም። ሳዋ በጺሕና። ካብቶም ነጥቢ ዘየምጹ ኮይነ ኣብኡ ተሪፈ። ንኹልና ዙርያ ዘሰንብድ ሓደ ነገር ተፈጢሩ። ናበይ ምዃንና ዘይንፈልጥ ብለይቲ ጉዕዞ ጀሚርና። ሕሰብዮ እሞ፣ ካብ ሳዋ ብእግርና ክንደይ በረኻታት፣ ክንደይ ሽግር፣ ክንደይ ሞት፣ ክንደይ ሕማም፣ ክንደይ ስቓይ ኣሕሊፍና ኣፍዓበት ኣቲና። ንምንታይ ከምኡ ገይሮም ንዋላ ሓደ ሰብ ንጹር ኣይነበረን። ከምዚ ገለ ዝበደልናዮም እሞ ፍሉይ መቕጻዕቲ ንቕጻዕ ዘለና ኮይኑ እዩ ተሰሚዕና። ሽዑ ኩሉ ተምሃራይ ተስፋ ቆሪጹ። ኣፍዓበት ምስ በጻሕና ኣብ ሓደ ጭው ዝበለ በረኻ ደርብዮም ገዛኹም ሰሪሕኹም ንበሩ ኢሎምና። ንእሽተይ ቴንዳ ከኣ እባ ሂቦምና። በጃኺ ሄራ ሓፍተይ፣ ክዝክሮ ከማን ኣይደልን እየ። ከምቲ ዓይነት ጸላም ኣብ ህይወተይ ርእየ ኣይፈልጥን ዝነበርኩ። ኖ ኣዕልልኒ፣ ሽዑ ኸ እንታይ ገይሮምኹም? በቃ፣ ክገልጾ ኣይደልን እየ ኢለኪ። ደቂ ሃገር ኮይኑ ኣይተሰማዓናን። ነታ ሃገር ንሕና ጓኖታ ኮይና በቃ። ምኽንያቱ ብኸምዚ ኢና ሃገር ኣምጺናያ። ነቲ ዝሓለፍናዮ ፈትንዎ ዝዓይነቱ ክንደይ ግፍዒ ርኢና። ኣኼባ ክገብሩልና ከለዉ እቶም ኣወዳት ይሓትዎም ነይሮም። ንምንታይ ዝሓለፍናዮ ፈትንዎ ትብሉና? ኣቦታትናን ኣሕዋትናን ዘይኮኑ ነዛ ሃገር ወዲቖምላ። መስዋእቲ ናይ ኣያታትና ድማ መጻኢ ወለዶ ንኽጥዕሞ ዘይኮነን ነይሩ። ከምዚ ኢሎም ማራ የዋጥርዎም ነይሮም። ሽዑኡ ከም ጥዑያት እዮም ጽቡቕ ዝምልሱሎም ዝነበሩ። ድሓር ግን ናበይ ኣቢሎሞም፣ ናበይ ጠፊኦም ዋላ ሓንቲ ይርዳእናን ነይሩ። ገለ ኣዋርሕ ኣብቲ ቦታ ምስ ተቐመጥና፣ ገለ ሰባት ተስፋ ቆሪጾም ፋሕ ክብሉ ጀሚሮም። ዋእ፣ ናበይ ፋሕ ክብሉ ጀሚሮም? ገሊኦም ንሱዳን ክኸዱ ክብሉ ኣብቲ በረኻታት ፈንጂ ዝሃረሞም ነይሮም። ገሊኦም ኣዛብእ በሊዖሞም። ገሊኦም ድማ ክንደይ በረኻታት ሓሊፎም ገዝኦም ከይዶም። ድሕሪ ክንደይ ከርተት ኣነ ጥዕና ስለ ዝሰኣንኩ ሪፈር ተባሂለ ነስመራ እየ ተመሊሰ። ናብቲ ቦታ ክምለስ ሕማም ስኢነ፣ በቃ ኣብ ገዛይ ኮፍ ኢለ። ሽዑ ኩሉ መጻኢየይ ሓሲበ ትርጉም ስኢነሉ። በቃ ካልእ ሞት መሪጸ። ቶማሰይ ኣብ ማይ ነፍሒ ይመሃር ስለ ዝነበረ ስግረ ዶብ ንበገስ ኢለኒ። መን ቶማስ እዩ እንቴ? ሄርሞኒ ትፈልጥዮ ኢኺ። ቶማስ ወዲ ቤት ትምህርትና? እወ ንሱ። ምስኡ ዲኺ ወዲእኺ? እዚ ኩሉ ትጸርፍዮ ዝነበርክስ። ድዕላ ዲኺ? ዘይ ብሰንክኺ እየ ከምኡ ኮይነ ዝነበርኩ። ውይ፣ ሄርሞን እኮ ሰብ ኣይኮንክን። ክልቲኤን ንፈለማ ግዜ ገጽ ንገጽ ተዋሂበን ፍሽኽ በላ። ሄርሞን ንባዕላ እውን ምስቲ ትጸርፎን ተዋርዶን ዝነበረት ማዕረግ ስለ ዝወደአት ንማዕረግ ኣማዕድያ ረኣየቶ። ማዕረግ ኣብቲ ገዛ ዝረኸባ መጽሓፍ ተመሲጡ የንብባ ነይሩ። ዕላል ክውዳእ እሞ ንያነት ወሲዳ ክተላልያ ትሓስብ ነይራ። እሞ ኸዳ ሽዑ እንታይ ጌርኩም? ሽዑ ዳ በቃ ምስ ቶማሰይ ጉዕዞ ተተሓሒዝናዮ፣ ሓቂ ዘረባ ብሰላም ኣብ ሱዳን ኣቲና። ኣሕዋተይ እውን ኣይሓመቑን፣ ቀልጢፎም እዮም ከፊሎሙለይ። ካብ ሱዳን ድማ ናብዚ ተበጊስና። ኣብዚ ቦታ ግን ዕድለይ ኣይሓገዘንን። ዓመታት ኣቑጺረ ኣለኹ ትርእይኒ ኣለኺ። ቶማስ ከ ደኣ ናበይ ኣቢሉ? እንድዒ፣ ክሕተቶ ዘይደሊ ቃል ኣይትሕተትኒ። ብዛዕባ ቶማስ ዝኾነ ሕቶ ክትሓትኒ ኣይደልን እየ። ቶማስ እንታይ ኮይኑ ድዩ? ቶማሰይ ኣብ ቅድሚ ዓይነይ እዩ ሞይቱ። ውይ፣ ኣቲ እንታይ ናይዚ ቦታ ዛንታ ብጀካ ሞይቱ ቀቲሎሞ ካልእ ዘየለ። ዋ፣ እንታይ ነጊርናኩም? ሄርሞን ንፈለማ ግዜ ኣብቲ ቦታ ምህላዋ ኣፍርሓ። ምስ ማዕርግ ምንባራ ኣይርድኣን ነይሩ። ንሞት እውን ኣይፈርሐታን። ኣብቲ ግዜ ግን ዛንታ ሞት ምስ በዝሐ ንማዕርግ ደጋጊማ ማዕደወቶ። ነብሲ ንፈለማ ግዜ ሽዑ ፈርሐት። ንያነት ካብ ኣዒንታ ንብዓት ኮረር ክብል ምስ ረኣየቶ ባዕላ ደረዘትላ። ኣይቀተልዎን። ንቶማሰይ ቀቲሎሞ ኣይኮኑን። ትፈልጢ ኢኺ ምሽ? ኣብ ቤት ትምህርትና ሕማም ኤፕሌፕሲ ነይርዎ። ይወድቕ ከማን ነይሩ ትዝክሪ ተኾንኪ። ምስ ወደቐ ዝረድኦ ሰብ ስኢኑ። በቃ ኣይደሓነን። ቶማሰይ ውዑይ ኮይኑ በጃኺ። ነቶም ደለልቲ ይጻረፎምን ይባእሶምን ነይሩ። ትኽኽ ምስ በሎም በይኑ ኣብ ደገ ኣሲሮሞ ሓዲሮም። ንግሆ ምስ ተሰኡ ግን ቶማሰይ በይኑ ዓፊሩ መይቱ ጸኒሕዎ። በቃ ሽዑ ኣቢጸዮ። ሄርሞነይ፣ በቃ ሽዑ መይቱ። ኣነ ኸኣ ዝኸፍለለይ ስኢነ ኣብዚኣ እሳቐ ኣለኹ። ኣሕዋተይ ዝከኣሎም ሓጊዞምኒ እዮም። ራብዓይ ግዜ እየ ተሸይጠ። ሕጂ ግን ኢዶም ሂቦም። በቃ ክኸፍሉለይ ኣይከኣሉን። ክልቲኤን ተሓቋቒፈን መታን ኣብቲ ገዛ ዝነበሩ ሰባት ከይሰምዕወን ብኽያተን ንውሽጠን ወሓጥኦ። ሄርሞን ማዕረግ ኣብቲ ገዛ ከም ዘሎ ከይነገረት ሳርፕራይዝ ክትገብራ ብኢዳ ስሒባ ናብ ማዕረግ ዝነበሮ ቦታ ወሰደታ። ፍናን ምስ ኣድሓኖም ክሓድር ኢሉ ኣማስዩ ናብ ቦታ ኣድሓኖም ከደ። ሰላም ኣድሓኖም፣ ከመይ ውዒልካ? መርሓባ ፍናን፣ ከመይ ኣምሲኻ? እንታይ ደኣ ደንጒኻ? ስቕ ኢለ በቃ፣ ምስ ሓደ ዓርከይ ኣምስየ። ፍናን ዓለም ብኹሉ ፈቲኑ ትርጉም ስኢንላ እዩ። ኣብ ሓሸውየ ህይወት ክኣቱ ጀሚሩ ነይሩ። ኣድሓኖም ፍናን ቢራ ሸቲትዎ ደስ ከም ዘይበሎ ብግልጺ ተዛረቦ። ፍናን፣ መስተ ንዓና እውን ኣይጠቐመን፣ ከይጸልኣካ። ኣድሓኖም ከም ዝሰተየ ዝፈለጦ ደስ ኣይበሎን። ነታ ዝጨነወት ዝሓሰወትሉ ኣፉ ክኸድና ተቓለሰ። ኣድሓኖም ኣይትሓዘለይ፣ ኣነ ኣይደግምን እየ። ደይ ምስ ሓደ ዓርከይ ስለ ዘምሰኹ እምበር ጥዒመ ኣይሰተኹን። እቲ ምጥዓም እውን ምስ ምስታይ እዩ ድሕሰብ። እንድዒ በጃኻ፣ እዛ ዓለም ቅጭ ኣምጺኣትለይ ኣላ። ጸገምካ እኮ ኣብ ህይወት ጽቡቕ ነገር እንዳተጸበኻ እዩ። ጽቡቕ ዶ ኣብ ዓለም ኣሎ እዩ? ኣዳም እኮ ንክቕጻዕ እዩ ናብ መሬት ዝተሰጎ። ድሓር ከኣ እቲ ሕማቕ ዘጋጥመና እሞ ነቲ ሕማቕ ክነሕምቖ ኢልና ንጋደሎ መቐረት ምንባርና ምዃኑ ክትስሕት የብልካን ፍናን። እወ፣ ሓቅኻ ደሓኖም፣ ደሓን ካብ ሎሚ ኣይደግምን እየ። ኣበይ ከ ደኣ ወዓልካ? ዓንተወይ ኣካይዳኻ ኣይፈተኽዎን። ጽቡቕ ኣለኻ ደሓኖም። ሓንቲ ቀራቢተይ ኣላስ ሕማቕ ኣጋጢምዋ ክሕግዛ እየ ከይደ። ይህ እንታይ ኮይና? ሓደ ዓርካ ነይሩስ ከፈራርሓ ጀሚሩ። ብኸመይ ኣርዳእኒ ኢላትኒ። ኣይትጋገ። ኣፍቃሪያ ወይ ሰብኣያ እንተኾይኑ ኣብ መንጎ ሓዳሮም ኣይትእቶ። ከይትፈሽል። ሰብኣይን ሰበይትን ዓራቶም እዩ ዝዓርቆም እኳ ዝብሉ ኣቦታት። ኖ፣ እዚኣ ደኣ ሰብኣያ ኣይኮነን። ዓርካየ ነይሩ። ሕጂ ድማ ተባኢሶም እዮም። ኩሉ ሓደ እዩ እንታይ ግድኻ? ደሓን ንሱ ግደፎ ደሓኖም። ብቐዳማይ ዛንታ ህይወተይ ክዕለካ ኢልካኒ ነይርካስ ክሳብ ሎሚ እኮ ጽበየካ ዘለኹ። ኣሃ፣ ሓቅኻ። ክጅምረልካ እምበር ክንደየናይ ከይውድኦ። ደሓን፣ ጸገም የለን። እቲ ዛንታ ነዊሕ እዩ። ሱር መሰረት ናይቲ ብዚ ዘለኽዎ ደረጃ ዘብጽሓኒ ከይሓባእኹ ክነግረካ እየ። ኣነ ኣብ ናብራ ተሳዒረ ኣይፈልጥን እየ። ብገንዘብ እውን ስኢነን ተሰኒፈን ኣይዝከረንን። ኣብ ህይወተይ ሓንቲ ዝሰዓረትኒ እንተሃልያ ግን ሰበይተይ እያ። ኣብ ሓዳረይ ዕዉት ኣይኮንኩን። ፍቕራዊ ህይወተይ ጸላም ኮይኑኒ። ከመይ ማለት? ሓዳር ክልተ ግዜ እየ ፈቲነ። ኣይኮነለይን። ተፈላለየ። ምስዛ ኣብዚ ደረጃ ዘብጽሐትኒ ጓል ድማ ድሕሪ ክልተ ግዜ ሓዳር ምፍታነይ ኢና ተራኺብና። ኣጋጣሚ ኣብ ሓደ ውራይ ተላሊና። ክትስዕስዕ ክትጻወት ምስ ረኣኽዋ ደስ ኢላትኒ። ብሓንሳብ ተጻዊትና፣ ብሓንሳብ ኣማሲና፣ ኣዕሊልና፣ ሰቲና፣ ብሓንሳብ ከዓ ሓዲርና። እዋ፣ ብሓንቲ መዓልቲ? ስቕ ኢልካ እንዶ ስማዕ ፍናን። ሽዑ ጽቡቕ ጌርና ምስ ኣዕለልናን ምስ ተላለናን ክልቴና ክንሳነ ከም ንኽእል ተረዳዲእና። ብስምምዕ ክልቴና ሓዳር ክንጅምር ነይሩና። እንተ ኣነ እሞ ሓንቲ ለይቲ ምስኣ ምስ ሓደርኩ ዕቡድ እንድየ ተቐይረ። ንሳ ግን ብዙሕ ኣይትግደሰለይን ነይራ። መቸም ሓዳር ጀሚርናዮ። ቀጺልና እውን። ሓንቲ መዓልቲ ግን ክንሰማማዕ ኣይከኣልናን። ንሳ ንላዕሊ ክትወጽእ፣ ኣነ ኣይትወጽእን ኢኺ ክንብል፣ ኣብ ትሕቲ ኢኺ ክብል፣ ንሳ ንላዕሊ ክትወጽእ፣ ኣነ ድማ ኣይትወጽእን ኢኺ ኣብ ትሕተይ ኢኺ ክንብል፣ ፍቕሪ ድማ ስርሑ ክሰርሕ ተረባሪብና። እቲ ፍቕሪ ፋልማየ ግዲ ኮይነኒ ብሓንሳብ ተዳሂለ። ስብእነተይ ሃደሽደሽ ኢሉ። ንሳ ድማ መዝሚዛትኒ። መሊሳ ኣብ ርእሰይ ቸይ ቸይ ክትብል ጀሚራ። ብዝጠቕሙን ዘይጠቕሙን ጌራ ክተቕንኣኒ፣ ኣብ ዘይኣምነሉ ሓሸውየ ክተእትወኒ ስርሐይ ኢላ ተተሓሒዛቶ። በጃኻ ኢለካ፣ ክንደይ ጸላም ታሪኽ እዩ ዘለኒ። ይትረፈካ። እንተ ናይዚኣ ግን ንህይወተይ ካልእ ምዕራፍ እያ ኣትሒዛቶ። ምስክነይቲ። ንርእሲኣ ዳኣ ኣይጠዓማን እምበር፣ ጽብቕትን ዕይንትን። እንታይ ኮይና? ተፈላሊኹም ማለት ድዩ? ተፈላሊና እኮ ኣይበሃልን እዩ። ንሳ እያ ገዲፋትኒ። ኣብዚ ቀረባ ግዜ ግን ሞይታ። ብህይወት የላን። ሓዚነ ኣለኹ ምሽ ኢለካ። እቲ ጸሊም ካቦት እኮ ንዓኣ ክብል እየ ገይረዮ ዘለኹ። ይሓዝነላ። ከመይ ዘይሓዝነላ? ዊንታ እኮ ዝበለጸት ሰብ እያ ነይራ ንዓይ። እንታይ? ዊንታ ኢልካ? ፍናን ካብ ዘለዎ ብስንባደ ሓፍ ኢሉ ተስአ። እታ ክሰምዓ ዝጸንሐ ዛንታ ቁሩብ ከተኣሳስራ ፈቲኑ ነይሩ እዩ። ኣብታ ዊንታ ዝገደፈታ ዲያሪ ኣንቢብዎ ዝነበረ ዛንታ እዩ ኣድሓኖም ዘዘንትወሉ ነይሩ። ሽም ዊንታ ምስ ሰምዐ፣ ኣድሓኖም፣ ዊንታ ዲኻ ኢልካኒ? እወ ዊንታ። እሂ ደኣ እንታይ ኾንካ ሰንቢድካ? ኮፍ በል፣ እንታይ ዝተፈጥረ ነገር ኣሎ ድዩ? ባዕልኻ ትፈልጥ። ዓኽ! ፍናን ገዲፍዎ ተዓዝረ። ኣድሓኖም ሰንቢዱ ደድሕሪኡ ክስዕብ ፈቲኑ። ከርክቦ ስለ ዘይከኣለ ግን ናብ ሰፈሩ ተመሊሱ። ፍናን ካብ ኣድሓኖም ተፈልዩ ሓንቲ ኣንጎሎ ምስ ተጠወየ ደው ኢሉ ኣብ መንደቕ ተጸጊዑ፣ "እንታይ እየ ዝኸውን ዘለኹ? ናበይ እየ ዝኸይድ ዘለኹ? ስለምንታይ ከ ዘይወድኦ?" ካብ ኣድሓኖም ሓሪቑ ምኻዱ ኣጠዓሶ። እንታይ ከም ዝብሎ ክሰምዕ እዩ ዝደሊ ነይሩ። ምኽንያቱ ገለ ካብ ዝተኸወሎ ምስጢራት እውን ክሰምዕ ይኽእል እዩ። ሓንቲ ዝነበረቶ ኣማራጺ ንድሕሪት ተመሊሱ ነድሓኖም ጽን ኢሉ ክሰምዖ ጥራይ እዩ ነይርዎ። እቲ ሓቂ እውን ካብ ኣድሓኖም እዩ ክረኽቦ ዝኽእል። ኣይደንጉየን። የእጋሩ ናብቲ ዝመጸሉ ኣንፈት ቀይረን ክስጉማ ጀመራ። ኣድሓኖም ገና ተመሊሱ ኮፍ ከይበለ ብድሕሪኡ ፍናን መጺኡ ኮፍ ክብል ምስ ረኣዮ እንታይ ከም ዝኾነ ክሓቶ ደልዩ። ኣቐዲሙ ግን ንፍናን ኣረጋግኦ። "ፍናን፣ እንታይ ደኣ ሕማቕ ተዛሪበ ድየ? ነዲርካ ኢኻ እኮ ኸይድካ። ኣነ እኮ ኩሉ ጸገመይን ሕሉፈይን ክነግረካ ከለኹ ከም ወደይ ስለ ዝረኣኹኸ፣ ተጋግየ እንተኾይነ ግን ይቕረ ግበረለይ። ቀሪበካ እምበር ንዝኾነ ሰብ ከዕልሎ ዘይደሊ ታሪኽ እየ ኣዕሊለካ ዝወደይ።" "ጽቡቕ ኣለኻ ኣድሓኖም። እቲ ጌጋ ናተይ እዩ፣ ናትካ ኣይኮነን። ኣይትሓዘለይ።" ፍናን ኩሉ ኣቀራርብኡ ናይ ዓበይቲ እዩ። ልክዕ ከምቲ ኣድሓኖም ዘርኣዮ ትሕትና ገይሩ ይቕሬታ ሓተተ። ኣድሓኖም ድሕሪ ምስ ፍናን ምርኻቡ ዓርከይ ረኺበ ኢሉ እዩ ዝንየተሉ። ምኽንያቱ ብዕድመ ወዱ ዝኣክል ክንሱ ግና ብንእሱ ዝጎረሐ ፍሉይ ተውህቦ ዘለዎ ቆልዓ እንዳበለ እዩ ዝገልጾ ዝነበረ። "ብልክዕ እንታይ ከም ደሰንበደካ ክትነግረኒ ትኽእል ዶ ንፍናን ወደይ?" "ውይ እንታይ ይፈልጠ? ኣደይ ወላዲት እያ።" "ኣ? እስከ ድገመለይ።" "ዊንታ ወላዲት እያ። እታ ኣነ ዝፈልጣ ዊንታ?" "እዚኣ ዲኻ ንስኻ ትፈልጣ?" ኣብ ሞባይሉ ዝነበረ ስእሊ ናይ ዊንታ ነድሓኖም ኣርኣዮ። "እወ ንሳ። ከመይ ገይሩ ግን እዚ ክኸውን ይኽእል?" "ኣድሓኖም፣ ብዘይ ምኽንያት ኣይረኸብኩኻን። ሓደ ንብዓተይ ክትሕስስ ትኽእል ሰብ ንስኻ ኢኻ። ኣምላኽ ንዓኻ ሰዲዱለይ እዩ። ንገረኒ፣ ኣነ ወዲ መን እየ? ወዲ መን እየ? ካበይ እየ በቒለ? ንስኻ ጥራይ ኢኻ ኣቦይ።" "ተረጋጋእ ዝወደይ። እንኳዕ ደሓን ከምቲ ዝበልካዮ ኣምላኽ ኣራኸበና እምበር ብዙሕ ነገር ክንተሓጋገዝ ኢና። ተረጋጋእ፣ ህዉኽ ኣይትኹን።" "ሓራይ ተረጋጊአ ኣለኹ። እስከ ንገረኒ፣ መን እዩ ወላዲየይ?" "ኣነ ከም ዘይኮንኩ ካብ ዕላለይ ተረዲእካ ይኸውን እዩ። ኣነ ምስ ዊንታ ካብ ዝላለ ውሑድ ዓመታት እየ ገይረ ዘለኹ። ግን ሓደ ዝፈልጦ ታሪኽ ኣሎ እሞ ኩሉ ከዘንትወልካ እየ። ኣብ ዓሚቕ ፍቕሪ ከለና ዊንታ ዘዕለለትኒ መጺጽ ታሪኽ እዩ። የቐንየለይ ኣድሓኖም። ኣነ ወላዲየይ ከሎ ወዲ እከለ ክበሃል ብዙሕ ዝበህጎ ኣይኮነን። ግን ካበይ መጺአ ክፈልጥ ይደሊ እየ። ሃና ትበሃል ኣዝየ ዝፈትዋ ሓፍተይ ነይራትኒ። ርሒቓትኒ። ካልኦት እውን ከምኡ። ናይ ሃና ዝረሓቐትኒ ግን ካብ ልቢ እየ ዝሓዝን። ሃና ንዓይ ኩሉ ነገር እያ ነይራ። ቀጻሊ መን እዩ ኣቦኻ፣ መን ኣዴኻ ኢላ ትሓተኒ እሞ ኣነ ድማ ተገሪሀ ኩሉ ይነግራ ነይረ። ኣይፈልጦምን እየ ኢለያ። ብኸምዚ ጥራይ ኢኻ ክትርሕቐኒ ትኽእል። ምኽንያቱ ምሳይ ፍሉይ ርክብ ነይርዋ። ብሓንሳብ ከኣ ካባይ ሃዲማ።" "ደሓን ዝወደይ፣ ሕጂ እውን ተረጋጋእ። ዊንታ ዘዕለለትኒ ታሪኽ ኣሎ እብለካ ኣለኹ። ጎራሕን ለባምን እንተኾንካ ካብቲ ታሪኽ ብዙሕ ርድኢት ትወስድ ኢኻ። ኣቦኻ ተዘይተጋግየ ኣብ ከረን እዩ ዘሎ።" "ከረን ብኸመይ ፈሊጥካ?" "ዊንታ ከም ዘዕለለትኒ ሓላፍነት ነይርዎ ይመስለኒ። ናይዘን ገለ እስሪ ቤት ናይ ኤርትራ ሓላፊ ከማን ከይከውን። ነዴኻ ምስ ወለደላ ሽዑ ንሽዑ እዩ ክሒድዋ። ክትረኽቦ ስለ ዘይከኣለት ድማ ኣብ እንዳ ሰብ ኮይና ከም ዝወለደት፣ ስድራኣ ምቕባል ኣብዮም ካብ ገዝኣ ከም ዝሰጎግዋ፣ እቲ ቆልዓ ክተዕብዮ ከም ዘይትኽእል ፈሊጣ ኣብ ጽርግያ ከም ዝደርበየታ ነጊራትኒ። ምስኪነይቲ ዊንታ። በዛ ጉዳይ እዚ ሓንቲ መዓልቲ ድቃስ ዝበሃል ወሲድዋ ኣይፈልጥን ዝነበረ። ለይቲ ትስንበድ፣ ከልቢ ክትርኢ ከላ ሃዲማ ትኸይድ። ዝብኢ እሞ ክትሪኦ ከማን ኣይትደልን። ስለምንታይ ኢለ ምስ ሓተትክዋ ድማ ወደይ ዝበልዑለይ ሓልዮም እዮም ትብለኒ ነይራ።" ፍናን ካብ የዕንቱ ካብ ቁጽጽሩ ወጻኢ ንብዓት ጃሕጃሕ ክብል ጀመረ። እቲ ዝዝንተወሉ ዝነበረ ህጻን ንሱ እዩ። ንሱ ምዃኑ እውን ነድሓኖም ነገሮ። ኣድሓኖም ሰንቢዱ ቀው ኢሉ ጠሚትዎ። እቲ ሓቂ ዊንታ ቅድሚ ምማታ ፈሊጣቶ ዶ ትኸውን ዝብል ሕቶ መጺዎ። ንፍናን እውን ሓቲትዎ። ፍናን ምስ ዊንታ ኣብ ሓደ ገዛ ነዊሕ ዓመት ከም ዝገበረ፣ ግን ከኣ ኣብ ጥቓ ምማታ እቲ ኩሉ ታሪኽ ክልቲኦም ከም ዝበጽሑ እውን ኣዘንተወሉ። ኣድሓኖም ተመስገን በለ። ንዊንታ ስለ ዘፍቅራ ቅድሚ ምማታ እቲ ሓቂ እንቋዕ ረኸበቶ በለ። ንፍናን ድማ ዊንታ ምስ ሓቅነታ ከም ዝነበረት፣ ስድራኣ ግን ከም ዝበደልዋ፣ ለባም ሰብ ምንባራ፣ ኣብ ሽወደን ምስ መጸት ግን ተስፋ ቆሪጻ ዓለም ባዕላ ትፈልጥ ከም ዝነበረ ኣካይዳ ኣዘንቲሉ። ንፍናን ግን ሓንቲ ዓባይ ምስጢር ሃቦ። ወላዲኡ ንጉሰ ከም ዝበሃል፣ ሳጉኡ ድማ ቁሱን ምዃኑ ዘኪሩ ኣዕለሎ። ፍናን ድማ እዛ ምስጢር እዚኣ ረኺቡ ሓንቲ ዝነበረቶ ኣማራጺ ቁሱን ዝበሃል ሰብ ወይ ኣብ ከረን ወይ ኣብ ባረንቱ ዝርከብ እስሪ ቤት ከም ሓላፊ ኮይኑ ዘገልግል ዝነበረ ሰብ ክሓትት ነይርዎ። ኣቦኡ መን ምዃኑ ክፈልጥ እምበር፣ ብዛዕባ ኣቦነትን ፍቕሪ ወላድን ክጥዕም ኣብ ርእሱ ዋላ ሓደ ስምዒት እኳ ኣይነበሮን። ክልቲኦም ተረጋጊኦም ኣብ ደሓን ዝኾነ ኩነታት በጺሖም ናብ ካልእ ዕላሎም ሰገሩ። ያኔትን ሄርሞንን ከምኡውን ማዕርግ ብሓንሳብ ከቢቦም ኣብ ቤት ትምህርቶም ዘሕለፍዎ ጥዑም ህይወት እንዳዘከሩ ኣብ ዓሚቕ ዕላል ተጸሚዶም ከለዉ፣ ሃንደበት ማዕጾ ጋም ኢሉ ተኸፍተ። ብኽልተ ሰብ ጀለብያ ዝተዓጀበ ወሊድ ናብ ውሽጢ መኽዘን ኣትዩ ብዓይኑ ኮለሎም። ኩሎም እንታይ ክብለና ኢሎም ሰንቢዶም በብዘለውዎ ኣንጎሎ ከቢቦም ዝጸንሑ ፋሕ ኢሎም ናብ ሓደ ተጠርነፉ። ኣብ ጫፍ ዝነበሩ እውን ቫንዳም ዝተባህለ ተርጓሚ ኩሎም ተሲኦም ኣብ ሓደ ክእከቡ ምስ ሓበሮም እዮም ተኣኪቦም። ርሒቖም ዘለዉ ድማ ክቐርቡ ስቕ ኢሎም ክሰምዑ ተነጊርዎም። ወሊድ ብትዕቢት ሽጋሩ እንዳትከኸ ክዛረብ ጀመረ። እሞ ብዙሕ ዘረባ የብለይን፣ ውሑድ እየ ክዛረበኩም። ሓንቲ መረድኢት ቋንቋ ኣላትና። ሓቀይ ደ? ንሳ ድማ ገንዘብ እያ። ከፊልኩም ዶ ኣይከፈልኩምን? ተኸፊልኩም ትወጹ፣ ተዘይከፊልኩም ድማ ኣብዚኣ ትጨኑ። ፈኸራኹም ከኣ ዓለም ትሰምዓልኩም ኣላ። ተበዲልና፣ ወሊድ ከምዚ ጌርና፣ ብዙሓት ሰባት ለለ ይብሉልኩም ኣለዉ። እዚ ድማ ንስኻትኩም ትገብርዎ ዘለኹም እዩ። ምኽንያቱ ንስኹም ተዘይትዛረቡ መን ንዓይ ይፈልጠኒ? ሓንቲ ነገር ዶ ክነግረኩም? ኣሕዋትኩም ሽመይ የኽፍእዎ፣ ኣነ ድማ ንዓኹም የባሳብሰኩም። ሕማቕ ሕማምሲ ካብ ሞት ዘይሓልፎ ድዮም ዝብሉ? ሽመይ ንስኹም ኣበላሽውዎ፣ ኣሕዋትኩም እውን ከም ድላዮም ንሽመይ የበላሽውዎ። ነዛ ኩላ ትፍክር ዘላ ግን ጅቡኣ ከናግፋ እየ። ኣቱም ካብ ወዲ ኢሳቕ ዝገዛእኹም ክልተ ግዜ ዝኸፈልኩም ናብዚ ተፈለዩ። ዓብዱሰላም ዘሳቐየኩም ዝነበረ እውን ናብዚ ብሉ። ናይ መድሃኔን ናይ ጆንን ድማ ብሓንሳብ ኩኑ። ንኹሎም ፈላለዮም። ማዕርግን ብጾቱን እቶም ድሒሮም ዝመጹ ናይ መን ምዃኖም ስለ ዘይፈልጡ ኣብ ዘለውዎ ተረፉ። ወሊድ ለምባዲና ገይሩ ንኹሎም ከሊልዎም። ንስኹም ከ ናይ መን ኢኹም? እንድዒ ኣይፈለጥናን። ቁሱነይ መሊስሉ። ቫንዳም ብወተሃደራት ተታሒዞም ዝነበሩ እሞ ብሕሱር ዝገዝእዎም ሰባት ምዃኖም ንወሊድ ሕሹኽ በሎ። ኣሃ፣ ብጣዕሚ ጽቡቕ። እተን ኣዋልድ ሓደስቲ ስለ ዝኾና፣ ገለ ጽቡቓት ተሃለወን ለምፓዲና ካብ ቫንዳም ተቐቢሉ ገጸን በብሓደ እንዳብርሀ ንኹለን ጠሚትወን። ካብ ኩለን ኣብ ጽቡቕ ኩነታት ዝነበረት ሄርሞን ጥራይ እያ። ሞራል ስለ ዝነበራ መልክዓ ተኾሊዑ ይረአ ነይሩ። ካልኦት ግን ኩለን ተደዊነን ሰሓብነት ኣይነበረንን። ኣብ ሄርሞን በጺሑ ደው ኢሉ፣ "ተስእ ንስኺ!" ምስ በላ ሄርሞን ኣይገደሳን። እንታይ ከም ዝብላ እውን ኣይፈለጠትን። "ዝምላእ ፎርም ስለ ዘለኪ ኣብ ደገ ጽንሕኒ፣ ውሰድዋ!" ትእዛዝ ምስ ኣመሓላለፈ፣ ሓደ ካብቶም ጀለብያ ዝተኸደኑ መሳርሕቱ ከውጽኣ ኢሉ ምስ ሓዛ፣ ማዕርግ ብሓይሊ ክትስእ ተቓለሰ። ቢቢ ተቐዳዲሙ ንማዕርግ ኮፍ ከም ዝብል ገበሮ። ባዕሉ ተሲኡ፣ "እዚኣ ናበይ ትወስዳ ኣለኻ?" "ኣይእትወካን እዩ። ኮፍ በል። ነብስኻ ከይትሕስር።" ወሊድ ብትሪ ተዛረበ። ሓደ ካብቶም ሰብ ጀለብያ ካራ ኣውጺኡ ኣብ ኢዱ ሓዛ። "ሞሴት ሰብኣይ ስለ ዝኾነት ኣይትወስዳን ኢኻ። ነዚ ሓሚሙ ዘሎ ሓውና ዓርኩ እያ።" ሄርሞን ከይተረድኣ ጸኒሑ ቢቢ ምስ ተዛረበ ግን፣ "ኣሃ፣ ክትዕምጹኒ ዲኹም ደሊኹም? እሞ የለን!" ፈንጺጋ ክትከይድ ከረው ኣቢሎም ሓዝዋ። ማዕርግ ኣብ ዘለዎ ኮይኑ ይዛረብ ነይሩ። ግን ሓይሊ ዘለዎ ድምጺ ስለ ዘይነበሮ መን ክሰምዖ? ወሊድ እታ ሰይቲ ሰብኣያ ትብል ድምጺ ምስ ሰምዓ፣ ንማዕርግ ድማ ምስ ረኣዮ፣ ለምባዲንኡ ዳግማይ ካልእ ጓል ክደሊ ናብተን ኣዋልድ ኣኹለላ። ወሊድ ንሄርሞን ፈሪሑ እምበር ፈትዩ ኣይገደፋን። ቢቢ ሙሉእ ዓረብ ክዛረብ ምስ ሰምዖ፣ ንኻልኦት ሰባት ከለዓዕላ እዩ። ስለዚ ቀስ ገይረ ከዳኽሞ ኣለኒ ዝብል ሰይጣናዊ ሓሳብ ስለ ዝመጾ እዩ ገዲፍዋ። ወሊድ ንሰብ ደንጊጹን ሓልዩን ኣይፈልጥን እዩ። ወሊድ ሕጂ እውን ብለምፓዲና ደልዩ ደልዩ፣ "ተስእ ንስኺ!" "እውይ ኖ ኖ!" መርሃዊት እያ ተስእ ተባሂላ። ልባ ምኑቕ ኢላ፣ መንዲላ ናብ ገጻ እንዳሰሓበት ከይርእያ ክትቃለስ እያ ጸኒሓ። ንፈለማ ግዜ ግን ተደፍረት። "ተስኢ!" ዳግማይ ብርቱዕ ድምጺ ኣውጸ። መራዊት ነብሳ ፈጥፈጥ ክብል ጀመረ። ቢብን ቅሱንን ተጠማመቱ። ብዓይኖም ገለ ነገር ተረዳድኡ። ቢቢ ተሲኡ፣ "ስምዓኒ ዝሓወይ፣ ገዚእኻና ኢኻ ምሽ? ገንዘብ ትሓተና ኣለኻ። እቲኦም ዝኸፍሉ ተውጽኦም፣ እቶም ዘይንኸፍል ከኣ ከም ሲስተምካ ጌርካ ገንዘብካ ተእቱ። እምበር ብዋጋ ክብረት ኣሕዋትና ክትጻወት ኣይነፍቅደልካን ኢና።" ተሪር ዘረባ ካብ ቢቢ ወጸ። ወሊድ ብሓንሳብ ዓይኑ በርበረ መሰለ። ነቲ ካራ ሒዙ ዝነበረ በዓል ጀለብያ ምልክት ገበረሉ። እቲ ካልኣይ ካራ ሒዙ ዝነበረ በዓል ጀለብያ ካርኡ ሒዙ ናብ ቢቢ ክቐርብ ከሎ፣ ቅሱን ክደፍኦ ምስ ፈተነ ካራ ኣብ ከብዲ ቅሱን ኣተወቶ። ቅሱን ሓንቲ ህእ ትብል ድምጺ ጥራይ ኣውጺኡ። ኩሎም ብኣውያት ነቲ ገዛ እናወጽዎ። ወሊድ ግን ብሓይሉ ነታ ዝደለያ ጓል ሒዝዋ ወጸ። መርሃዊት ብርቱዕ ኣውያት ኣስምዐት። ከም እንስሳ ግን ተጎሲሳ ከደት። ኣድሓኖም፣ ድራር ኣምጺእለኹ ንዓ ብሓንሳብ ንብላዕ። ካበይ ደኣ ኣምጺእኻዮ? ሰልዲ ነይሩኒ እኮ እዩ። ገዚኤ ኣምጺኤዮ። ፍናን ቀትሪ ምስ ፍርቱና ተራኺቡ ስለ ዝነበረ፣ ናይቲ ደራፋይ ድምጻዊ ኣቤል ጉዳይ ስለ ዘብጽሓላ፣ ቁሩብ ሰልዲ ስለ ዝሃቦት፣ ድራር ሒዙ ነድሓኖም መጺእዎ። ክልቲኦም ፍናን ዘምጽኦ ችክንን ችፕስን እንዳበልዑ፣ ከም ቀደሞም ኣብ ዓሚቕ ዕላል ተጸምዱ። ኣድሓኖም ነታ ዘለናዮ ትብል መጽሓፍ እንዳገንጸለ ንፍናን የዘንትወሉ ነበረ። ፍናን ድማ ብተምሳጥ ስቕ ኢሉ ይሰምዕ። ጸጸኒሑ ድማ ሕቶ የቕርብ። እዛ ትሪኣ ዘለኻ መጽሓፍ መዓስ ተሓቲማ ናብ ህዝቢ ከም ትቐርብ ዝፈልጦ የብለይን። ምናልባት ግን ኣብ ዘለናዮ ግዜ ተትዝርጋሕ ብዙሕ ኣበርክቶ ምሃለዋ ኢለ ይሓስብ። ገለ ለውጢ እንተመጺኡ ግን ሓይሊ ናይዛ መጽሓፍ ክመውት እዩ። ብዙሕ ሰነድ ስለ ዘለዋ ግን ንመጻኢ ወለዶ መወከሲ ክትኮን እያ። ብዛዕባ ምንታይ ድያ ተዘንቱ ኣድሓኖም እዛ መጽሓፍ? ዛንታ ኤርትራ ኢለ ከየጽመካ። ዛንታ ዞባና። ብሓፈሻ ኣብ ኣፍሪቃ ክብል ከይደፈርኩ፣ ኣብ ቀርኒ ኣፍሪቃ፣ ኣብዛ ዝሓለፈት ሓንቲ ዘመን ክንደይ ሰነዳት ታሪኽ ክህሉ ክኢሉ እዩ። እቲ ሓደ ምትእትታው ናይ ደገ ሓይልታት እዩ። ንረብሓ ጸለምቲ ኣህዛብ ዝብገስ ጻዕዳ የለን። ሰብኣዊ መሰል ነኽብር ኢና እትብል ዓለም ሓሳዊት እያ። ኣብ ዓለም ድኻ ወይ ድማ ስኡን ህዝቢ ዘኽብሮን ዝድንግጸሉን የብሉን። ብሽሙን ብስእሉን ገይሩ ግን ሽሙን ስልጣኑን ጅቡኡን ዘዕቢ መሊኡ እዩ። እዚ ሲስተም እዚ ነዊሕ ዓመታት ዝተሰርሐሉ እዩ። ንኣፍሪቃዊ በዚ ቅርሺ እሞ ሃቦ ጸሓዩ ክሸጠልካ እዩ ዝብል ኣበሃህላ ዘለዎም ጸዓዱ፣ ንኣፍሪቃ ንድንግጸላ ኢና፣ ሰብኣዊ መሰል የብላን፣ ከም ዝህልዋ ክንገብር ኢና ኢሎም ክንደይ ሃፍታማትን ክንደይ መራሕትን ለባማት ዘይኮኑላ። ሓደ ግን የለን ንቓንዛ ኣፍሪቃ ዝኣለየላ፣ እንትርፎ ቃንዛ ክውስኹላ። ቀሊል ኣብነት እንክበካ፣ ፌስቡክካ ክፍት እንተቢልካዮ፣ ኣብ ሊብያ ኤርትራውያን ኣሕዋትና ይሳቐዩን ይሞቱን ኣለዉ። ብሓፈሻ ድማ ኣፍሪቃውያን። ከምኡ ዝብል ደይኮንና ነንብብ ዘለና? እሞ ኸ ደኣ፣ እቶም ደንገጽቲ ሰብኣዊ መሰል ዝዓጅቦም፣ ንኣፍሪቃ ዝድንግጹላ እንተዝኾኑ፣ እዚ ኩሉ ቢልዮናት ናይዚ ዓለም ገንዘብ ነዞም ውሑዳት ፍጡራት ዘይኣኽሎም ኮይኑ ይመስለካ? ኣይፋሉን። ንሱ ክቕጽል እዮም ዝደልይዎ። ምኽንያቱ እዚ ንባዕሉ ኣካል ምዕማትና እዩ። ኣድሓኖም፣ ስለ ዝሓልዩልና ኣይኮኑን ድዮም ኣብዚ ቦታ ሂቦምና ዘለዉ? ገንዘብ እንዳሃቡ ከም ድላይና ከም ንምራሕ ክገብሩና ኣለዉ። እዚ ዶ ኣብ ዓድና ረኺብናዮ ኢና? ዓድና እሞ ረስዓዮ። ኣብ ዓድና ጨወይቲ ሕልሚ ስለ ዘለዉ፣ ካብቲ ርእስቲ ክተውጻኒ ጥራይ እየ ዝደሊ። ብዙሕ ክብለካ ክፍትን እየ። ጸዓዱ ጎራሓት እዮም። ሓንቲ ደርሆ ኣብ ገፊሕ ካንሸሎ ምእሰራ ጽቡቕ ዘላ እዩ ዝመስላ። ኪንዮ ካንሸሎ ካልእ ምንባር ከም ዘሎ እውን ኣይትፈልጥን እያ። ኣብ ስደት ዘሎ ኣፍሪቃዊ ድማ ካብዚ ዝብለካ ዘለኹ ዝሓልፍ ኣይኮነን። ንበልዕ ንሰቲ ኣለና፣ ግን ንነብሮ ዘለና ምንባር ናቶም ምንባር እምበር ናትና ምንባር ኣይኮነን። ስለዚ እዩ ድማ ዘይርድኣና ጸቕጢ ዝጸቕጠና ዘሎ። ኮኾብን ዶክተር ሻምን ኣብ ናይ ዶክተር ሻም ገዛ ኮፍ ኢሎም ክልቲኦም ብማዕረ ክሻቐሉ ጸኒሖም፣ ዶክተር ክፍትና ዝቐነየ ቴሌፎን ስለ ዝሰርሐትሉ ገጹ ብሓንሳብ ብርህ በለ። እታ ቴሌፎን ብኽንደይ ጻዕሪ እዩ ረኺብዋ። ወሊድ ወዲ ገዛውቱን መማህርቱን እዩ። ሻም ብንኣሽቶኦም ከለዉ እዩ ንደገ ወጺኡ። ምስ ወሊድ ግን ጽቡቕ ርክብ እዩ ነይርዎም። ሃሎ፣ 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 ወሊድ ከመይ ቀኒኻ? ኣነ ሻም ወዲ ገዛውትኻ ትዝክረኒ ዶ ትኸውን? ወሊድ ስንብድ ኢሉ። መን ሸማታ? ሻም ወዲ ተኽለ? እወ፣ እወ፣ ጽቡቕ ኣለኻ ወሊደይ፣ ከመይ ኣለኻ? እዋይ ሻም ዓርከይ፣ ኣታ ኣበይ ኣበይ ኣለኻ? ኣለኹ ኣብዚ ሽወደን። ክልቲኦም ቁሩብ ኣዕሊሎም ዶክተር ሻም ትኽ ኢሉ ናብ ጉዳዩ ኣተወ። ኮኾብ ሞባይል ዓው ኢላ ስለ ዝነበረት ኩሉ ዝርርብ እያ ትሰምዖ ነይራ። ኣንታ ወሊድ ሓወይ ኣብ ሊብያ ኣለኻ ሰሚዐ። ሓደ ነገር እንድየ ክትሕግዘኒ ደልየ። ጸገም የለን፣ ንገረኒ ጥራይ። ኣብ ሊብያ ዝተኣሰረት ቆልዓ ኣላትኒ እሞ ኣብ ናትካ መኽዘን ከም ዘላ ነጊሮምኒ። ሕጅስ ክትሓተለይ እየ ደልየ። ብሓቂ በል። እሞ ድማ ኣብ ናተይ መኽዘን። ቅሰን ቅሰን። ጽናሕ በል ክሓተልካ እየ። ቫንዳም! ኣታ ቫንዳም! ንዓስከ በጃኻ ሕተተሉ። ወሊድ ሽም ተለኣኣኺ ጸዊዑ ቴሌፎን ኣትሒዙ ክሓተሉ ናብ መኽዘን ሰደዶ። ቫንዳም ቴሌፎን ተቐቢሉ ንዶክተር ሻም ዝደለያ ጓል መን ምዃና ሓተቶ። ሻም ሳራ ምዃና ሽማ ነጊርዎ። ቴሌፎን ከይዓጸወ ማዕጾ ናይ መኽዘን ከፊቱ ንውሽጢ ኣትዩ። ኣታ ንስኻ ኣበይ ኣለኹም እቶም ሓደስቲ? ቢቢ፣ ቢቢ ድዩ ሽምካ? ሳራ ትበሃል ምሳኹም ዝመጸት ኣላ ድያ? ሕቶ ኣቕረበ። ቢቢ ዓው ኢሉ ሳራ በለ። ሳራ ምስማዕ ስለ ዝኣበየቶ፣ ማዕርግ! ኣታ ማዕርግ! ማዕርግ! ኣታ ማዕርግ! ኣታ እዚኦም እንታይ እዮም ኣይሰምዑን እዮም መስለኒ። ሄርሞን! ኣቲ ንዓኺ እንደ ሄርሞን! ሳራ ናበይ ከይዳ? ሽም ሰለስተ ሰባት ጸዊዑ። ቫንዳም ኣብ ጥቓ ቢቢ እዩ ነይሩ። ቴሌፎን ኣይተዓጸወትን። ኮኾብ ድማ ትሰምዕ ነይራ። ናይቶም ሰለስተ ሰባት ሽም ኣብ እዝና ጥራይ ኣይኮነን ኣትዩ። ኣብ ውሽጣ እውን በጺሑ። ሄርሞን፣ ማዕርግ፣ ቢቢ ጽቡቕ ጌራ ትፈልጠን ኣስማት እየን። ኣብራኻ ፈጥፈጥ ክብል ጀሚሩ። ርእሳ ቀስ ብቐስ ጠለማ። ዘልሓጥ ኢላ ናብ መሬት ወደቐት። ሃሎ፣ ሃሎ፣ መን ክብል? ተስፋኣ ሰማይ በሪኹ፣ ገጻ ፍሽኽታ መሊኡ፣ መን ከም ዝደወለላ ክትፈልጥ ብትሑት ድምጻ ዝሓተተት ሳራ እያ ነይራ። ዶክተር ሻም ድምጺ ሳራ ስምዕ ከብል ኮኾብ ክትወድቕ ምስ ረኣያ ሞባይሉ ደርብዩ ንኮኾብ ኣልዓላ። ሳራ ዝምልሰላ ሰኣነት። ሃሎ፣ ሃሎ፣ መን ክብል? መን እዩ? ካብ ቴሌፎን መልሲ ምስ ሰኣነት ነቲ ኣብ ቅድሚኣ ተገቲሩ ዝጽበያ ዝነበረ ቫንዳም ሓተተቶ። ቫንዳም ከም ዘይፈልጦ እዩ ነጊርዋ። ሞባይሉ ዓጽዩን ሒዝዋ ከይዱ። ዶክተር ሻም ላንጋ ላንጋ ኮነ። በቲ ሓደ ብኽንደይ ግድን ንሳራ ረኺብዋ ድምጻ እውን ሰሚዑ እዩ። በቲ ካልእ ወገን ድማ ኮኾብ ሃለዋት ኣጥፊኣ ኣብ ጥቕኡ ተደርብያ ነይራ። ንመነን ከም ዝሕግዝ ይሕርብት ኢልዎ። ሰለስተ ኣጻብዕቲ ናይ የማነይቲ ኢዱ ፈልዩ፣ ኣብ ክሳድ ኮኾብ ኣጸጊዑ ረስኒ ኣካላታ ርእዩ፣ ኣብ ዕውለት ከም ዘላ ተረዲኡ፣ ነታ ኣብ ሳሎን ዝደርበያ ቴሌፎኑ ተመሊሱ ኣብ እዝኑ ኣጸጊዕዋ። ዓው ኢሉ፣ "ሃሎ፣ ሃሎ!" ደጋጊሙ ሞባይሉ ጠሚትዋ። ከም ዝተዓጽወት ተረዲእዎ ብሕርቃን ኣእጋሩ ገይሩ ነቲ ምድሪ ቤት ቀልዖ። ተቐላጢፉ ናብ ኮኾብ ተመልሰ። ሓፍ ኣቢሉ ካብ ሳሎን ናብ መደቀሲ ዓራት ወሰዳ። ንእሽተይ ጨርቂ ማይ ኣጠልቅዩ ኣብ ግንባራ ኣቐሚጡ ናብታ ናይ ወሊድ ቴሌፎን ደጋጊሙ ፈተነ። እታ ቴሌፎን ከምታ ዝቐነየታ ብዓረብ ጌራ መስመር ከም ዘየለ፣ ጸኒሑ ክፍትን ከም ዘለዎ እያ ትነግሮ ነይራ። ኣይቀበጸን። ኣብ ምድሪ ቤት ገዝኡ የማን ጸጋም እንዳዘረ ደጋጊሙ ፈቲኑ። ድሕሪ ክንደይ ግን ቀቢጹ። ሞባይሉ ኣብ ሳሎን ደርብዩ ብጉያ ናብ መደቀሲ ኣትዩ ንኮኾብ ደሃያ ገበረ። ኮኾብ ኣይተበራበረትን። ኣብ ርእሳ ግን ከቢድ ረስኒ ነይርዋ። ዶክተር ሻም ሞይኡ ስለ ዝኾነ ብዙሕ ኣይተሸገረን። ሕክምና ክወስዳ እውን ኣይደለየን። ባዕሉ ዝኽእሎ ስለ ዝኾነ ኣብ ገዝኡ ክውደኣላ ምዃኑ ርግጸኛ ነይሩ። ካብ መደቀሲኡ ናብ ሳሎን ተመሊሱ መጋረጃ ኣልዩ ናብ ከተማ ማዕድዩ እንዳጠመተ ክልተ ኣእዳዉ ንድሕሪት ጠውዩ ምሉእ ሓሳባቱ ብሳራ ተወረ። እዋእ፣ እዚኣ ኸ እንታይ ኮይና ትበሃል? ባባ፣ ኣብ ዘይወጸ ሻኼላ ኣእቲኻኒ። እዛ ምስኪን ቆልዓ ብኻ ትተርፈኒ ዝነበረት። ሙሉእ ህይወቱ ጭንቀት ዝበሃል ቀሪብዎ ዘይፈልጥ፣ ኣብቲ ቅንያት ግን ድቃስ ዝበሃል እውን ኣይወስዶን ዝነበረ። ቴሌፎኑ ክትደሀ ሰሚዕዋ። ብጉያ ከይዱ ርእይዋ። እታ ዝተጸበያ ናይ ሊብያ ናምበር ግን ኣይኮነትን ተደዊላቶ። ዓርኩን መሳርሕቱን ስለ ዝደወለሉ ኣብ እዝኑ ዓጸዎ። ተመሊሱ ኣብ ሳሎን ኮፍ ኢሉ ሓሳባት ኣብ ርእሱ ኣመላለሰ። ንኮኾብ ናብ ርእሱ ኣምጺዋ፣ ንሳራ እውን ስኢልዋ። ንመነን እዩ ክውድአላ? ንመነን እዩ ዘፍቅር? ሳራ ዶ ዋላስ ኮኾብ? የወዳድረን እዩ ነይሩ። ኮኾብ ከም ትሕሾ እዩ ዝኣምን። ንሳራ ድማ ይድንግጸላ። እዚ ኩሉ ትሕልፎ ደላ ሽግር ብሰንከያ ይብል። መልክዕ ኮኾብ ክሰግሮ ዓቕሚ ነበሮን። ገለ ጭካነ ሪላ እዩ። ግን ትትጭክኖ ዝነበረት ነገር ጓል ስለ ዝፈተወቶ ዕላማ ክትሃርም ከምኡ ትገብር ከም ዝነበረት ባዕሏ ምኽንየላ። ንሳራ ካብ ዘላቶ ጸገም ከውፃ ምስ ኮኾብ ግን ክውድእ ኣብ ውሳነ ክበጽሕ ቁርቢ ተሪፍዎ ነይሩ። ምስ ሕልንኡ ግን ካልእ ባእሲ ተፈጥረ። ካብ ሳሎን ተስዩ ናብ ፊኒስትራ ተመልሰ። ሕራይ ንሳራስ ክውድአላ ሓሰብኩ። ግን ሳራ ካብ ሊብያ ካብ ሱዳን ከመይ ጌራ ከይተተንከፈት ክትመፀኒ ትኽእል? ተረፍራሻ ኢላ ክእክብ ማለት ድዩ? ፍጹም ኣይገብሮን እየ። እቲ ሓቀኛ ውሽጡ ዘሳቀዮ ዝነበረ ሓቀኛ ሓሳባቱ ብልሳኑ ንሱ ንባዕሉ ደገሞ። ንሱ ሳላ ኣቦኡ ጽቡቕ ናይ ሓላፍነት ጽፍሒ ዝነበሮ ብኣየሩ ገይሩ ብንሽቱ ሽወደን ኣትዩ። ግቡእ ትምህርቲ እውን ረኺቡ ተማሂሩ። ዶክተር ሰሪሑ ወይ ካልእ ጻዕሪ ጽዒሩ ዘይኮነ ነቲ ዝነበሮ ገንዘብ ኣኪብዎስ ደው ይበለሉ ኣቦኡ ሓላፍነቱ ተጠቂሙ ሰባት እንዳስገረ ዝተኣስሩ እንዳፈትሐ ዝኣከቦ ኣሽሓት ገንዘብ እዩ ንዶክተር ሻም ልዕሊ ሰብ ከም ዝሰፍር ገይርዎ ነይሩ። ከምዚ ድሕረ ባይታ ዘለዎ ዶክተር ሻም ብሊብያ ከም በዓል ኣቦኡ ዝኣመሰሉ ጨካናት ዝሸጥዎ ማሕዋቱ ተረፍ ረሸዳ እንዳበለ ይጸርፎም ነይሩ። ንሳራ ብስእላ ርእዩ ምስ ፈተዋ ብኣየር ከውፃ ብዙሕ ይጽዒሩ፣ ግን ኣይኮነሉን። ኣቦኡ ፈቲኑ እውን ኣይሰለጦን። ሓንቲ ዝነበረቶም ኣማራጺ ብመኪና ሱዳን ከእትውዋ እያ። ካብ ኣስመራ ሓንቲ ኸይኮነት ላንድ ክሩዘር ተሰቒራ ሱዳን ዝበጽሐት ሳራ ካብ ሱዳን ናብ ሊብያ ክትከይድ ከላ ግን ዕጫ ኣሕዋታ ኣይሰሓታን። ዶክተር ሻም በቃ ወሲኑ ነታ ልቡ ትወስድ ዝነበረት ኮኸብ ክውድኣላ የበለ። እንተ ንሳራ ግን ካብ ዘላቶ ጸገም ከናግፋ ምስ ነብሱ ቃላት እዩ። ምስኣ ተመሪዑ ብሓንሳብ ክነብሩ ግን ፍጹም ኣይከውንን ኢሉ ወሰነ። ሂማን ከም ቀደማ ንሕዋታ እንዳዘረት ዳየን ትፈልጥ፣ ጸገመን ድማ ትሓተን። ምናልባት ወርሓዊ ጽግያት ዝሳቀየን እንተሃልየን ድማ ሓብያ መድሃኒት ትህበን። ጸላዕላዕ ዝብለን እንተሃልየን ድማ ዝሓሸ ቦታ ትህበን። ሂማንን ሾልቀን ልክዕ ከም ኣሕዋት እዮም ዝረዳዱን ዝተሓጋገዙን። ሂማን ጸዊዓ ከም ዝግበር እንተኢላቶ ሾልቂ ኣያብያን እዩ። ሾልቂ ከምኡ ግበር እንተኢለዋ ድማ ሂማን ኣይተኣብዮን። ቫንዳም እውን ምስኣቶም እዩ ኣብቲ መኽዘን ክነብር ጀሚሩ። ምስኦም ግን ኣይነበረን። ሓሳዊ ለኽባጥ ስለ ዝኾነ ምስቲኦም ደላሎ መሓዮ ኮይኑ ዝሓሸ ቦታ ረኺቡ ድሮ እንዳገበለ እዩ ዝኸይድ ነይሩ። ኣብቲ መኽዘን ብገዛእ ፈቓዱ ዘሳቅዮም ብዙሓት እዮም ነይሮም። ዘዝመጻ ሓደሽቲ ዋልድ እውን ንሱ እዩ ኣሕሊፉ ዝህበን። ዝኸፍለሉ ስኢኑ ኣብቲ መኽዘን ነዊሕ ገይሩ ከብቅዕ፣ ድሮ ግን ቦታን ዕድልን ረኺቡ ልክዕ ከምቶም ደለልቲ ሕማቕ ቃላት ክጥቀም ጀሚሩ ነይሩ እዩ። ሾልቂ ግን ምስ ኣሕዋተይ ይሕሸኒ ኢሉ። ሂማን ድማ ክስዕኑ ከለዉ ከም መዝሓሊት ስምዒቶም ትኾኖም። ኣሕዋታ ድማ ትረድእ። ብጸግዒ ጀሚራ ንኹለን ጸገመን እንዳሓተተት መጽያ ኣብ ጥቓ ሄርሞን ኮፍ ኢላ፣ "ሄሬ፣ ከመይ ኣለኺ? ጽቡቕ? ኣነ ዳ ጽቡቕ ኣለኹ። ዝኾነ ሽግር ኣሎ ድዩ?" "ኣይ፣ ወዲድኒ። ዝኾነ ጸገም የብለይን ሂማነይ ሽኮር። ኣነ ድሓን እየ። ግን ንሳራ እባ ዝኾነ ጸገም ተልይዋ ሓተት እያ። ቀጻሊ እያ እኮ ትሓምም ዘላ።" ሄርሞን መልእኽታ ኣመሓላለፈት። ሂማን ናብ ሳራ ዝነበረቶ ኣንጎሎ ሰጎመት። ንሳራ ጽቡቕ ጌራ ሰላም ኢላታ ኮፍ በለት። "ሃይ ሳሪ፣ ተላሊና ኢና ምሽ?" "እወ፣ ተላሊና።" "ጽቡቕ። ኣነ ሓፍትኺ እየ፣ ሓራይ? ካብ ሓፍትኺ ፈሊኺ ከይትርእኒ?" "ኖ፣ ኖ፣ ኣይርእየክን እየ። ዋላ ኸማን ኣደይ ኢኺ።" ሳራ ኣዲኣ ዘኪራ ንብዓት መለቋ። ንሂማን ርኢ ምስ ኣበለታ፣ በቲ ተሪኣ ዝነበረት ሓልዮትን ፍቕርን ኣዲኣ ኮይና ስለ ዝተሰምዐታ፣ ምስሊ ወላዲታ ኣብ ገጽ ሂማን ስኢላ ኩሉ ናይ ውሽጣ ከይሓብአት ክትዕልላ ምስ ነብሳ ተሰማምዐት። እንታይ ኢላ ክትሓታ እያ ተጸበየት። "ሳሬ፣ ንሕና ኩልና ኣብዚ ዘለና ሓደ ጸገም እዩ ዘለና። ግን ዓይነቱ ይፈላለ። ተረዲእክኒ? ስለምንታይ ግን ንሕና ኣብዚ ክንሳቀ ተመሪጽና ዋላ ዘይምለስ ሕቶ ይኹን እምበር፣ ኣነ ብወገነይ ፈጣሪ ተመስገን እየ ዝብሎ።" "እወ፣ ሓቅኺ ሂማነይ፣ ኣነ ኸማን እኮ ተመስገን እየ ዝብሎ።" "ብራቮ ሳሪ። ሕጂ ዝኾነ ጸገም እንተሊክን ኣየልልኒ። ትሓሚ ኣለኻ ሓቀይ? ከመይ ዝገብረኪ ዘሎ?" "እንድዕቲ ሂማነይ፣ ከመይ እሞ ክብሎ እየ? ተጠኒስካ እሞ ከመይ ዝገብረካ የማነይ? ነብሲ ሳራ ብፍርሒ ፈጥፈጥ ክብል ጀሚሩ። ንኸብዳ ብኢዳ ክትድህስሶ እያ ቀንያ። ቀጮጮ ይብለኪ ኣሎ ድዩ? ዝኾነ ተምላስ ከይመጸኪ? እወ፣ ከምኡ ተገይርካ ጠኒስካ ማለት ድዩ? የማን ሰንቢዳ ናብ ከብዲ ሳራ ጠመተት። ከብዲ ሳራ ባዕሉ እዩ ዝዛረብ ነይሩ። ኢዳ ሰዲዳ ከብዲ ሳራ ሓዘቶ። ሳራ፣ ዝኾነ ዓመፅ ኣጋጢምኪ ነይሩ ድዩ? እወ፣ ተዓሚፀ እንድየ። ጠኒሰ ማለት ድዩ? እውይ ትዕድለይ! ኣንታ ኣምላኽ፣ የማነይ ጠኒሰ ድየ? ደሓን ኣጆኺ፣ ጸገም የብሉን። ንኣሕዋትኪ ዘጋጠመን ይጋጢምኪ። ኣቲ የማነይ፣ ክንደይ ትጭክኒ? እንታይ ኮይኑ እሞ ጸገም ዘይብሉ? ውይ፣ እንታይ ደኣለይ ድገብሮ? ስቕ በሊ እሞ ሰብ ከይሰምዓና። ትፈልጥዮ ዲኺ እቲ ወዲ? ኣይፈልጦን እየ። ከመይ ገይረ? ካብቶም ጨውዮምና ዝነበሩ ወታደራት እዮም እኮ ዓሚጾምኒ። ሓደ ኸ ኣይኮነን? ኣይኮነን። ከመይ ገይሩ ሓደ ክኸውን? ሰለስተ ኮይኖም። ኖ፣ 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 በቃ ደሓን። ኣጆኺ፣ ኣጆኺ ትብከይ። ኣጆኺ ሳራ፣ ሕራይ። ሂማን ካብ የዕንታ ንብዓት ክወጽእ ጀሚሩ። ኩሉ ህይወታ ዘኪራቶ። ብኣይ ክውዳኣለን ኢላ ለይትን መዓልትን ህይወታን ዕድላን እንዳኸፈለት፣ ገና መዓንጣ ዘይቆጸራ ቆልዑ ቀጻሊ ካብ መን ምዃኑ ዘይፈልጥኦ ጥንሲ ሒዘናላ ክመጻ ኣይተቐበለቶን። ንባዕላ ዘሕለፈቶ ሽግር ኣብ ሓንጎላ ተሳእላ። ሳራ ንሂማን ሓቒፋ ሒዛ በኸየት። ኣብ ጥቐአን ዝነበራ እውን ኩለን ተሓቋቒፈን ይበኽያ። ብኽያት ይዓቕመን፣ ካልእ ዝገብርኦ ኣይነበረንን። ሳራ "እንታይ እየ ዝገብሮ? ንመን እየ ዝነግሮ?" እንዳበለት ተነኽነኸት። ማዕጾ ጋም በለ። ወሊድ ዝወሰዳ መራዊት እያ መጽያ። ጽቡቕ ክዳን ጌራ፣ ርእሳ ተመሺጡ፣ ካልእ ጓል መሲላ እያ መጽያቶም። ኩሎም እቶም ሓደስቲ ሰንቢዶም። እቶም ኣብኡ ዝጸንሑ ነባራት ግን ኣይገረሞምን። ናብ ገጻ እዮም ጠሚቶማ። ክዳና ቀይራ እምበር፣ የዕንታ ብንብዓት በርበረ እዩ መሲሉ ነይሩ። ትኽ ኢላ መጽያ ኣብ ጥቓ ሂማንን ሳራን ኮፍ በለት። ሳራ ንመርሃዊት ርእይ ምስ ኣበለታ፣ ዓው ኢላ ኣውያት ደርግሐቶ። ኩለን ተተሓሒዘን እንዳተቐባበላ ነቲ መኽዘን ኣናወጽኦ። ኣድሓኖም ንፍናን ሰብ ኣለኒ ኢልዎ ከይዱ፣ ሰብ ሒዙ ግን ተመሊሱ። ነቲ ሒዝዎ ዝመጸ ሰብ ድማ ምስ ፍናን ኣላለዮ። ኣድሓኖምን ሒዝዎ ዝመጸ ጋሻን ክልቲኦም ክዕልሉ ከለዉ፣ ፍናን ግን ነታ ዝጀመራ መጽሓፍ እዩ ዘንብባ ነይሩ። ኣብ ገለ ገለ ጽሕፈት ኣድሓኖም ምንባብን ምርዳእን ይኣብዮ እሞ፣ ምልክት ገይሩሉ ይሓልፍ። ኣድሓኖም ነቲ ጋሻ ፋኒዎ ተመልሰ። ከፋንዎ ከሎ ክልቲኦም ኣይተረዳድኡን። ክበኣሱ ከለዉ ፍናን ይሰምዖም ስለ ዝነበረ፣ "ኣድሓኖም፣ እንታይ ደኣ ዝተረዳዳእኹም ኣይትመስሉን? እንታይ ካ ድዩ?" "ወዲ ሓትነይ እንድዩ ክምዕዶ ኢለ ጸዊዐዮ። ኣናዊጽዋ እኮ እዛ ፌስቡክ። ክውዕ ጉድ እዩ። እንታይ እዩ ዝብል? እንታይ ከ ዘይብል? ዘይጸርፎ ሰብ የብሉን። ንኹሉ ሰብ እዩ ዝጸርፎ። እሞ ኸ ክገርመካ፣ ምሁር እዩ እኮ፣ ግን ኣምላኽ ሳድስት ገይሩ ፈጢርዎ። ምስ ዝኾነ ሰብ እዩ ክሰማማዕ ዘይክእል። እዚ ኩሉ ትምህርቱ መሳርሒ እቶም ዝበልኩኻ ጓሓፋት ፖለቲከኛታት ክኸውን ከሎ ከመይ ይሓዝለሉ መሲልካ? ግደፍ፣ ግዜ ኣሎ። ፌክ ኣካውንት ኣውጺኻ ስለ ዝተጻረፍካ ዝተሓባእኻ ከይመስለካ። ከምዚ ኸማይ ዝፈልጡኻ ብዙሓት ኣለዉ። ጽባሕ ንግሆ ምስ ሰብ መሐወሲ ከይትስእን፣ ንደቅኻ ሕማቕ ታሪኽ ከይትገድፈሎም እየ ክብሎ ጸኒሐ።" "መን ድዩ ሽሙ?" "እንድዕሉ። ሽሙ ደኣ ካብቲ ናይ ሳሕል ቦታታት እዩ ምጺእዎ። ንሱ ግደፎ። እንተ ገደፍካዮ ጽቡቕ፣ እንተ ዘይኮነ ግን ስእልኻ ገይረ ከጋልጸካ እየ ክብሎ ጸኒሐ።" ፍናን ድሕሪ እታ ዘረባ ካልእ ሕቶ ኣይቀጸለን። ናብ ናቱ ሕቶ እዩ ኣትዩ። ንድሕሪት ተመሊሱ ነተን ምልክት ዝገበረለን እንዳዘከረ ነድሓኖም ሓተቶ። "ኣድሓኖም፣ እዘን ኣብ መጽሓፍካ ዘለዋ ቃላት ኣበሃህላኸን ኣይተረድኣንን። ኣብ ዝተደርሰ ድራማ ኣይትዋስኡ ኢልካ ጽሒፍካ ኣለኻ። እንታይ ማለትካ እዩ? እቲ ድራማኸ እንታይ እዩ?" "ብራቮ! ብልሕኻ ኣድኒቐዮ። እታ ዝፈትዋ ኣበሃህላ ኢኻ ኣምጺኻለይ። ትፈልጥ ኢኻ፣ ኣነ ኣንጻር ምዕባለ ዓለምን ኣንጻር ፖለቲከኛታትን ዝኸይድ መርገጺ እዩ ዘለኒ። ምዕባለ ዓለም ንደቂ ሰባት ኣይጠቐሞምን። እኮ ደኣ ኣልሚስዎም። ንእምነቶም፣ ንልምዶም፣ ንባህሎም ምክብባሮም ተፈታቲንዎ እዩ። ካልኣይ፣ ዓለም ክትምዕብል ከላ ሓሲማ፣ ደቂ ሰባት ድማ ምስ ተምሃሩ ደንቂሮም። ኣብ ዓለምና ዘለዉ ፖለቲከኛታት ኩሎም ደረስቲ እዮም። ሓደገኛታት ደረስቲ ኸማን። ሓደ መራሒ ናብ ስልጣን ክመጽእ ከሎ እተን ዘድምጸን ቃላት ህዝቢ ዝፈትወንን ክሰምዐን ዝደሊ ቃላትን እየን። ሽዑ ኩሉ ሰብ እዩ ዘጠቓዓሎም። ክገርመካ፣ ኩሉ ስነ ታሪኽ ይኹን ፖለቲካዊ መጽሓፍቲ ናይዚ ዓለም ዘወር እንተልካዮ፣ እከለ ዝበሃል መራሒ ንህዝቡ ከምዚ ቃላት ኢሉ ነይሩ ይብሉኻ እሞ፣ ኣብታ መጽሓፍ ግን ካብተን ዝኣተወን ቃላት ሓንቲ እውን ትኹን ከምዚኣ ገይሩ ከይበሉኻ እታ መጽሓፍ ትውዳእ። ንኣብነት ኣብ ዞባና፣ ኣብ ኣፍሪቃ ማለት እየ፣ ዘለዉ መራሕቲ ኣስተውዒልካሎም ትፈልጥ ዶ? ንህዝቦም ከም ድላዮም እዮም ዝገብርዎ። እዛ ሃገር ፍተውዋ እንተኢሎሞ እቲ ህዝቢ ይፈትዋ፣ ፍቕሪ ይህባ። ጸልእዋ እንተኢሎሞ ድማ ይጸልእ። ተዋጋእ እንተኢሎሞ ይዋጋእ። ተጻረፍ እንተኢሎሞ ይጻረፍ። በቃ፣ እቲ ዝገርመካ፣ ኣብ ኣፍሪቃ ዘለዉ መራሕቲ እቲ ቀዳማይ ጸገሞም እንታይ መሲልካ? ብውልቃዊ ባህርያቶም ሃገር ስለ ዝመርሕዋ እዩ። ውልቃዊ ባህርያትካ ሕማቕን ጽቡቕን ክኸውን ይኽእል እዩ። ሃገር ግን ብሕግን ብስርዓትን ባይቶን እያ ክትምራሕ ዘለዋ። ኣሽሓት ጠባያትን ባህርያትን ዘለዎም ኣህዛብ ሒዝካ፣ ንኹሉ ህዝቢ ከም ናትካ ባህርያትን ጠባይን ክሕዝ ትገብር እንተ ደኣ ኾንካ፣ ንስኻ እንዳጸደፍካ እቲ ህዝቢ ምሳኻ ይጸድፍ ኣሎ ማለት እዩ። ስለምንታይ እሞ ከምኡ ይኸውን? እስኻ ትጸድፍ እንተ ደኣ ኣለኻ ኾንካ፣ ከም ባህርያትካ ዘለዎ ህዝብኻ እውን ምሳኻ እዩ ዝጸድፍ ማለት እዩ። ሕጊ እንተሎ ግን ኩሉ ግዜ ስርዓት ኣሎ። እዋ፣ እሞ ስለምንታይ ከምኡ ይገብሩ? ሕማቕ ምዃኑ ኣይፈልጡን እዮም ማለት ድዩ? ኖ፣ ህዝቢ ኣፍሪቃ ንቑሕ ስለ ዘይኮነ፣ ብኸምዚ ጥራይ ኢና ክንሕዞ ንኽእል ዝብል ኣተሓሳስባ እዩ ዘለዎም። ዲሞክራሲ ኣብ ኣፍሪቃ ኣይሰርሕን እዩ ዝብል እምነት እውን ኣለዎም። በቲ ሓደ ወገን ሓቆም እዮም። ህዝቢ ኣፍሪቃ ዲሞክራሲ ማለት ድላይካ ምግባርን ድላይካ ምባልን ማለት ምዃኑ እዩ ዝርድኦ እምበር፣ ሕጊ ምፍራሕን ምኽባርን ማለት ምዃኑ ዝፈልጦ የለን። ስለምንታይ እሞ ዘይፈልጥዎ? ኣብ ኣፍሪቃ ዝተምሃሩ ሰባት የለውን ድዮም? ኣለዉ እባ። እቲ ዝተምሃረ ግን ነቶም ዘይተምሃሩ ክምህር ዘይኮነስ ክረግጾምን መሳርሒኡ ክገብሮምን እዩ ዝቐሎ። ኦ ማይ ጋድ! ኣድሓኖም ንኣፍሪቃ ማራ ጸለያ። ኣይትጽላእያ። ኣህጉርካ እንድያ። እምቧ፣ ኣብ ሃገርና ከምዚ ኣሎ ማለት ድዩ ኣድሓኖም? ሃገርናስ ኣፍሪቃ እንድያ ፍናን። ሓንሳብ፣ ሓንሳብ ንሰማማዕ እስከ። ኩልና ሓደ ጉዳይ መጺኡ ኣሎ እሞ ናብ ሓደ ንተኣከብ። ኣሕዋት፣ ባሕሪ ተኸፊቱ ኣሎ፣ ክንብገስ ኢና። ኩሎም ተሓቋቒፎም ሓጎሶም ገለጹ። ሓንሳብ ደታ መጀመርታ እባ ስምዑ። ነብሲ ወከፍ ሰብ 6,000 ዶላር ክኸፍል ተባሂልና ኣለና። ስለዚ እቶም ክንከፍል ንኽእል ከፊልና ንውጻእ። ክልተ ቴሌፎናት ተዋሂበናን ኣለዋ። በብታራ ክንውድአን ኢና። ኩሎም ኣባላት እታ መኽዘን ብሓንሳብ ኮይኖም ሓጎሶም ክጽምብሩን ክጭድሩን ከም ዘይጸንሑ ገጾም ቅይር በለ። ሾልኪ፣ ኣብዚኣ እሞ ዕድል ሃበኒ። ወላይ እዛ ጉዳይ ነገር ጥዕና ኣይትመስልን እያ። ይትረፈና። ትማሊ ትማሊ ኣርባዕተ ግዜ ከፊልና፣ ሕጂ እንደገና 6,000 ክፈሉ ክብሉና፣ ያ ረቢ ዘይፈትዎ ስራሕ ትሰርሑ ኣለኹም። ወዲ በሽር፣ ኣነ ኣይኮንኩን እኮ ከምኡ ኢለካ። ከምኡ በሎም እኮ ተባሂለ ዝብለካ ዘለኹ። በቃ፣ እቶም ክትከፍሉ ትኽእሉ ሰባት ከፊልኩም ውጹ። ኣምላኽ ንዓኻትኩም ይኹን። እቶም ዘይብልና ሰባት ከኣ ዕድልና ንጽበ። ሓንሳብ፣ ሓንሳብ፣ ኣብዚኣ እሞ ዕድል ሃበኒ። ኣይንኸፍልን ኢና በሎም ያኸ። እምቢ በሎም። ኣነ ስጋ ኣደ ማርያም ዘይከፍል። ኣቱም ኣሕዋት፣ እንታይ ንኸውን ኣለና? ትማሊ ኣብ ቅድሚ ዓይንና ሌለይ መንእሰይ ብኻራ ተሳሂሎሞ። ኣበይ ኣትዮሞ ኸማን ኣይንፈልጥን ኣለና። እንታይ ክሳብ ዝገብሩና ኢና ንጽበ ዘለና? ካብ ኩልና ዝወሓደ ኣርባዕተ ግዜ እቲ ሸይጡ ከፊሉ ዘሎ። ሕጂ ኸ ካበይ ኣምጺና ኢና ክንከፍል? ኣታ ንገረልና ኢኻ ኣታ። ኣታ ዋላ ብሓንሳብ ጌርኩም እንዶ በቃ ብሓንሳብ ሕሩና በሎም። ያኸ ንሕና ንዓና ሞት ዕርፍቲ እዩ። ሓደ ኣብ መፋርቕ 30ታት ዝርከብ መንእሰይ እዩ ብዘይ ፍቓድ ካብ ማእከል ተሲኡ ናይ ኣንጸርጽሮት ቃላት ተዛሪቡ። ኣብቲ ገዛ ጫቕጫቕ ተፈጥረ። ሾልቂ ስቕ በሉ ተበለ ምስማዕ ኣብዮሞ። ዘንጸርጽር የንጸርጽር፣ ዝበኪ ድማ ይበኪ። ወሊድ ምስ ቫንዳም ናብ ውሽጢ መኽዘን ኣተወ። ክፍጠር ዝኽእል ስምዒት ስለ ዝተረድኦ ሓለውቱ ኣብዚሕዎም እዩ መጺኡ። ኩልኹም ስቕ በሉታ። ስምዑ፣ ትማሊ ኣብ ቅድሚ ዓይንኹም ብኻራ ዝወደቐ ሰብ ርኢኹሞ ኢኹም። ሎማዓንቲ እውን ነብስኹም ክትሕስሙ ዝደለኹም ሰባት ዘለኹም ኢኹም ትመስሉ። ዝተነገረኩም ትገብሩ ያኸ ትወጹ። ተዘይከፊልኩም ድማ ኣብዚ ትጨኑ። እንታይ ጫቕጫቕ ዘብል ኣለኩም? ሳራ ትበሃል ኣላትኩም ዶ? ንዑ ውጺ። ሳራ ሽማ ክጽዋዕ እንዳሰምዐት ኣስቅጥ ኣቢላ። ቫንዳም ግን ስለ ዘለለያ ከይዱ ብኢዳ ስሒቡ ኣምጽኣ። ወሊድ መልእኽቱ ኣመሓላሊፉ ንደገ ወጸ። ቫንዳም ግን በይኑ ምልስ ኢሉ፣ "ስምዑታ፣ እቲ ትማሊ ዝተሃረመ ወዲ ኸኣ ኣይመተን፣ ኣብ ሕክምና የእቲናዮ ኣለና። ከይትሕስዉ፣ ምሕሳው ስራሕኹም እንድዩ፣ ነቶም ወለዲ ኣብ ካልእ ሽግር ከይተእትውዎም።" ኣቐዲማ የማን ነጊራቶም ስለ ዝነበረት፣ እቶም መቕርቡ ዝበሃሉ ቢብን ማዕርግን ምስኡ ዝመጹ ካልኦትን በቲ ዝተባህልዎ ብዙሕ ኣይተገረሙን ኣይሰንበዱን። እታ ቴሌፎን ናብ ኩሎም ክትዘውር ጸኒሓ ናብ ማዕርግ በጽሐት። ማዕርግ ሓንቲ ቴሌፎን ኣብ ርእሱ መጸቶ። እታ ቁጽሪ ቴሌፎን ናይ ቴድሮስ ዓይነ ስውር እያ። ቴድሮስ ኣብ ኤርትራ ገዲፍዎ ዝወጸ ዓርኩ እዩ። ኣብ ሱዳን ከሎ ኣብቲ 5 ዓመት ክሽገር ከሎ በቲ ናይ መኪና ሽያጥ ገንዘብ ዝተረፈ እዩ ዝናበር ነይሩ። 30,000 ናቕፋ ተረፍ ስለ ዝነበሮ ገለ ሓገዝ እንተኾኖ ንቴድሮስ ደዊሉ ረኸቦ። "ሃሎ ቴድሮስ፣ ኣነ ማዕርግ እየ።" "ማዕርግ? ማዕርግ ኢልካኒ?" "ማዕርግ እየ፣ ጽቡቕ ኣለኻ። ኣታ ማዕርግ፣ እንታይ ኮንካ ጠፊእኻ?" "ደሓን እየ ቴዲ ሓወይ። ብዝኾነ እዛ ቴሌፎን ናይ ሊብያ እያ። ኣብ ሊብያ ተኣሲረ ኣለኹ ቴድሮስ ሓወይ።" "እውይ፣ እንታይ ትብል ኣለኻ?" "ብዙሕ ገንዘብ ክፈል ተባሂለ ኣለኹ እሞ ክንደየናይ እኮ ከይከፍሎ፣ ግን እቲ ሓቂ ክነግረካ ኢለ ደዊለልካ።" "ደሓን ንገረኒ ማዕርግ ሓወይ፣ ዓቕመይ ክሕግዘካ እየ።" ማዕርግ እቲ ብዝሒ ገንዘብ ሃንደፍ ኢሉ ክነግሮ ኣይደለየን። ናቱን ናይ ሄርሞንን 12,000 እዩ ዝመጽእ። ናይ ቢቢ እንተ ደኣ ተሓዊስዎ እውን 18,000። ናቱን ናይ ሄርሞንን ጥራይ ክጽዋዕ ኣይክእልን እዩ። ምኽንያቱ ናብ ቢቢ ጥምት ምስ ኣበለ ቢቢ ክጥምቶ ስለ ዝጸንሐ ዓይኒ ንዓይኒ እዮም ተጠማሚቶም። ስቕ ኢሉ ካብ ኣፉ ዝኾነ ቁጽሪ ኣየውጸን። እታ ቁጽሪ ገና ከየውጽኣ እንከሎ ግን ዕረፍቲ ሂብዎም ዝቐነየ ኣብ መንጎ ሊብያውያን ዝነበረ ውግእ ዳግማይ ተኸፍተ። ዝነበርዎ መኽዘን እውን ብተኹሲ ክብሳዕ ጀመረ። ዮናስ ናብ ሄርሞን ቀሪቡ የማነይቲ ኢዱ ኣብ ሰለፋ ኣቐመጣ። ሄርሞን ነታ ጥርሙዝ ከመይ ጌራ ክትስሕባ ከም ዘለዋ'ያ ሜላ ትምህዝ ነይራ። ክደፍራ ምስ ጀመረት ተቢዓ ክትቃለሶ ከም ዘይሓሰበት ነብሳ ኣግዲዓታ። ብፍርሒ ፈትፈት ክትብል ጀሚራ። ዮናስ ብናህሪ ካልእ ኣካላታ ክትንክፍ ጀሚሩ። ስቕ ኢላ ጸኒሓ፣ ዘይድፈሩ ኣካላታ ክደፍር ምስ ጀመረ ክትቃለሶ ፈቲና። ተቓሊሳ ከም ዘየዋጽኣ ስለ ዝተረድአት ናብ ምምስሳል ኣተወት። ኖ በጃኻ ሓወይ፣ ኣነ ከም ኩለን ኣዋልድ እየ። ንዓኻ ኩሉ ሓደ እዩ። ካባይ ትረኽቦ ካብ ካልኦት ክትረኽቦ ትኽእል ኢኻ። ኣነ ሰኽታም እየ። ኣብ ርእሰይ ድማ ሓደ ህይወተይ ዝብሎ ሰብ ጠሊሙኒ። ክትሕግዘኒ ኢለ መጺአካስ ክትጭክነለይ። ኖ በጃኻ፣ ሕጂ ሰብ ኩነኒ። ሰብ ኩነኒ እምበር ኣይትበድለኒ። በጃኻ፣ ሓፍትኻ እየ። ምእንቲ ንእሽተይ ሓፍትኻ፣ ምእንቲ ትፈትዋ ሓፍትኻ ግደፈኒ። ዮናስ ነቶም በላዕቲ ቃላት ሰሚዑ እቲ ዝጸንሖ ናህሪ ብመጠኑ ፈኾሰሉ። ኖ፣ ክዕምጸኪ ኣይደልን እየ። ነብሱ ልክዕ ከም ሄርሞን ፈጥፈጥ ክብል ጀሚሩ። ምኽንያቱ ብሓብትኻ ትብል ቃል እያ ሃሪማቶ። ሓንቲ ሓፍቲ እያ ነይራቶ። ብልቢ ዝፈትዋን ዘፍቅራን ንእሽተይ ሓፍቱ። ኣብ ቅድሚ ዓይኑ እያ ብደርጊ ተዓሚጻን ተረሺናን። ነዚ ፍጻመ ዝዘከረ ዮናስ ብቓላት ሄርሞን ካልእ ሰብ ተቐይሩ። ትዕምጸኒ እምበር ኣለኻ። ኣነ ድሌተይ ኣይኮነን። ኣታ ከመይ ገይረ እሞ ድሌተይ ክኸውን? እንዳነገርኩኻ በጃኻ ሰብ ኩነኒ። ነዚ ግዜያዊ ስምዒትካ ክትብል ኣይትበድለኒ። ሓንጎለይ ኣይተዕንዎ። ተኽኢልካ ሰብ ኩነኒ። ንስምዒትካ ትነብር ተኾንካ ግን ደሓን። ዝሓሰብካዮ ኣውዕሎ። ኣነ ግን ሄዋን ስለ ዝኾንኩ እንታይ እሞ ዓቕሚ ኣለኒ? ዮናስ ክርብሾ ዝጸንሐ ስምዒቱ ናበይ ከይዱ ኣይተረድኦን። ብሓንሳብ ኣብ ማይ ዝኣተወት ኣንጭዋ ኮነ። ፈዚዙ፣ ኩሉ ክገብሮ ዝጸንሐ ኣቋሪጹ፣ ኣብ ጣውላ ዝነበረት ጥርሙዝ ዊስኪ ብዘይ ቢኬሪ ኣንቆርቆራ። ግንባሩ ደጋጊሙ ሃረሞ። ሽጋራ ወሊዑ ከይሰትያ፣ ኣብ መንገፊ ሽጋራ ድርቁስ ኣቢሉ ደርበያ። ተሲኡ ኣብ ማእከል ምድሪ ቤት ኮለል ኮለል በለ። ሓሪቑ ብናህሪ ንደገ ወጸ። ከም ቆልዓ ተነኽኒኹ ክበኪ ዝሰምዐት ሄርሞን ደንጊጻ ደድሕሪኡ ንደገ ወጸት። ከም ጸላኢኣ ሪኣ ዘይኮነትሲ ከም ሓዋ ሓልዮት ለጊሳትሉ። ደሓን ዲኻ ዝሓወይ? ደሓን ኣይኮንኩን። ህይወተይ ኣጽሊእኒ። ኣነ እንታይ ዓይነት ሰብ እየ? ውይ፣ ውይ፣ ኣነ ሓፍተይ፣ ሓፍተይ ማዕረ ባዕለይ እየ ቀቲለያ። ኣነ ቀታሊ ሓፍተይ እየ ማለት እዩ። ዓማጺ እየ ማለት እኮ እዩ። ደሓን ኣጆኻ። ሕጂ እውን እንታይ ማይ ሓሊፍዎ? ክትልወጥ ተደሊኻ ክትልወጥ ትኽእል ኢኻ። ሄርሞን ንዓ ሓፍተይ ዝብላ ዘሎ መሲልዋ እምበር፣ ነታ ዓሚጾም ጦር ሰራዊት ኣብ ቅድሚ ዓይኑ ዝረሸንዋ ብልጽቲ ሓፍቱ ይበኽየላ ከም ዘሎ ኣበይ ኢላቶ? ገና ዝሓሰበቶ ዘረባ ከይወደአት፣ ሓንቲ መኪና ብናህሪ መጺኣ ኣብ ደገ ጠጠው ክትብል ረኣየታ። ኣብ ውሽጢ ካንሸሎ ስለ ዝነበሩ መን ኣይረኣይዎን። ማዕጾ ካንሸሎ እውን ብሓንሳብ ተኸፍተ። ሓደ ሰብ ድማ ነቲ ማዕጾ ደፊኡ ኣትዩ፣ ደኺሙ ከም ዝመጸ ንኽልቲኦም ርእይ ኣቢሉ፣ ኣብራኹ ረሸሽ ከም ዝበሎ ክልተ ኣእዳዉ ኣብ ብርኩ ደጊፉ፣ ርእሱ ናብኦም ኣቕኒዑ ጠመቶም። ኣቐዲሙ ዝኸደ ፓውሎ እዩ መጺእዎም። ኩነታት ከም ዝተጸበዮ ኣይጸንሖን። ሄርሞን ብዮናስ ተዓሚጻ ክትጸንሖ ዝተጸበየ ዮናስ ኣብ ኣስካላ ኮይኑ ይበኪ። ሄርሞን ድማ ኣብ ጥቕኡ ኮይና ትእብዶ። እቲ ፍጻመ ንዮናስ ፍሉይ ኮነ። ኩሎም ተጓዓዝቲ ጽቡቕ ክጓዓዙ ውዒሎም፣ ምሸት ሰዓት 8 ምስ ኮነ፣ መኪና ነዳዲ ስለ ዝወደአት ደው በለት። መጀመርታ ዝተበላሸወት መሲልዎም ኩሎም ፈሪሖም ነይሮም። ነዳዲ ክሳብ ዝመልኡ ከዕርፉ ተፈቒዱሎም። ኩሎም ወሪዶም ኣብቲ ሑጻ ፋሕ ኢሎም ኮፍ በሉ። ቢብን ማዕርግን ብሓንሳብ ኮፍ ኢሎም እንዳዕለሉ ከለዉ፣ ኣቐዲሞም ዝተላለይዋ ክሕግዝዋ ምዃኖም ቃል ዝኣተውላ ሳራ ካልኣይቲ ጓል ሒዛ መጺኣ ኣብ ጥቕኦም ኮፍ በለት። ማዕርግ ንኽልቲአን ጽቡቕ ገይሩ ተቐበለን። ካብቲ ሒዘንኦ ዝነበራ ማይ እውን ቆቁሩብ መዓጉ። ከመይ ቀኒኺ ሳራ? ሕብሪ ገጽኪ ክድወን ጀሚሩ ሓቀይ? እንታይ ደኣ? እዚ ደሮና ትሪኦ ኣለኻ? ገለ መሲለ ምሽ? ንዘረባ እየ እምበር ደሓን፣ ደሓን ኣለኺ። ጽቡቕ ከኣ ምኽፋእኺ ትጽልእዮ። መልክዕኺ ሰሓቢ ስለ ዝኾነ ኣብ ዓይኒ እዞም ኣዛብእ ከይትኣትዊ። እዛ ምሳኺ ዘላኸ ማሕዛኺ ድያ? መን ኢኺ ሽማ? ኣላልይና እባ። ቢቢ ማዕርግ ክዛረብ ከሎ ስቕ ኢሉ ካብ ምስማዕ ሓሊፉ ዝኾነ ኣይተዛረበን። ጸጸኒሑ ግን ነተን ንኣሽተየን ኢሉ ዝገመተን ኣዋልድ ሰሰሪቑ ይጥምተን። እዚኣ መራዊት እያ ሽማ። ሕጂ ኢና ተላሊና። ንዕናይ ኣሕዋትና ኣለዉ ኢለ ከላልያ ኣምጺኣ። ዋው፣ ጽቡቕ ጌርኪ። ኣነ ማዕርግ ይበሃል። እዚ ድማ ቢቢ ሽሙ። ጽቡቕ ሌላ ይግበረልና። ከመይ ኣሎ እሞ መንገዲ? መንገዲ ደሓን እዩ። መራዊት ከ ትጻወርዮ ኣለኺ ዶ? ደሓን እየ፣ ግን ኣዝማ ስለ ዘላትኒ ቁሩብ ዝደሮና የሸግረኒ ኣሎ። ኣዝማ ኣላትኪ? ኣታ ስቕ ኢለካ እየ። ውይ፣ ኣምላኸይ ኣይትሓዘለይ። ንምዕላል ኢለ እየ። ቢቢ ካልእ ክሓስብ ጸኒሑ ኣቓልቦኡ ብዘረባ መራዊት ተሳሕበ። ከመይ ጌራ ከምኡ ኢላ እዩ የሕሪቕዎ። ዕድሚኣ ርእዩ ግን ሸለል ኢልዋ። ማዕርግ ሰንቢዱ ጸኒሑ ኣብ ቅድሚኡ ኮፍ ኢላ ዝሪኣ ዝነበረ መራዊት ብዕድመ ኣዝያ ንእሽተይ ስለ ዝኾነት ኣብቲ ከቢድ ጉዕዞ ኩለን ዝረኣየን ኣዋልድ ተስፋ ቆሪጸን ዕኹልል ዕኹልል ክብላ ከለዋ፣ መራዊት ግን ገና ኣብ ገጻ ምሉእ ተስፋን ፍሽኽታን ይንበብ ነይሩ። እንታይ ደኣ እሞ ብኣዝማ ትጻወቲ? ኣዝማ እኮ ቀሊል ሕማም ኣይኮነን መራዊት። እንድዒ ተጋግየ ምሽ? እወ ተጋጊኺ። ሕማቕ ፋል እባ ኣይትግበሪ። ብዝኾነ ኣጆኽን ቀሪብና ኢና፣ ገለ መዓልታት ተሪፍና። እዋእ ኣታ ሰሓበይ፣ ኣተባቢዕኻ ማለት ዲኻ ባኻስ? ገና ኣለኻ፣ ብሕጂ ክልተ ሰሙን እኮ እዩ ተሪፍካ ዘሎ። ግን ክሓተካ እንዶ፣ ሓቂ ድዩ ከምዚ ይዕምጽወን ገለ ዝበሃል? ድንግልናና እኮ ተሓሳሲባትና። ኣብ ንኡስ ዕድሜና እኮ ቁጽው የብሉና። እምቧእ። ማዕርግ ስሒቑ ስቕ በለ። መርሃዊት ኣገሪማቶ እያ። ሳራ ኣብ ክንዳኣ ሓፈረት። ካብ ምሒር ሓፋር ምዃና ዝብገስ ኩሉ እቲ መርሃዊት ትዛረቦ ዝነበረት ጌጋ ኮይኑ ይስምዓ ነይሩ። ማዕርግ ግን ናጽነት ናይ መርሃዊት ደስ ኢልዎ። ምስኣ ክስሕቕ ጀሚሩ። ቢቢ እታ ዕላል ካብ ዕድሚኡ ፍልይ ዝበለት ኮይና ስለ ዝረኸባ፣ ነቲ ኣብ ፊቱ ኮይኑ በይኑ ካብ ኩሉ ሰብ ተነጺሉ ሽጋራ ዘትክኽ ዝነበረ ኣብ ዕድመይ ኣሎ ኢሉ ዝገመቶ ፍርቂ ርእሱ ዝሰየበ ወዲ ከይዱ ተላለዮ። ማዕርግ ድማ ምስ ሳራን መርሃዊትን ዕላል ቀጸለ። ሰላም ዝሓወይ፣ ቢቢ ይበሃል። ፍቓድ ድዩ ምሳኻ ኮፍ ኢለ ከዕልል? Why not? ጸገም የለን ኮፍ በል። የቐንየለይ፣ ከዕልለካ ኢለ መጽየ። እዞም ምሳይ ዘለዉ ቆልዑት ግዲ ኮይኖም እቲ ቋንቋና ኣይተራኸበን። ያ ሓቅኻ፣ ጽቡቕ ሌላ ግበረልና። ንጉሰ እዩ ሽመይ። መጸውዒ ሳጓይ ድማ ቅሱን እዮም ዝብሉኒ። ብድላይካ ክትጽዋዕ ትኽእል ኢኻ። ንጉሰ ኣብ ኢዱ ዝነበረት ሽጋራ ቀቀልጢፉ ናብ ኣፉ ኣየእትዋን እዩ። ኣብ ኣፉ ከእትዋ ከሎ ግን ጽቡቕ ገይሩ ትኪ ስለ ዝወስድ ብዙሕ ትኪ ካብ ኣፉ የውጽእ። ኮፍ ኣባህልኡ ኣብቲ ሑጻ ኣራጢጡ ኮፍ ኢሉ ክልተ ኣብራኹ ዓጺፉ ክልተ ኣእዳዉ ድማ ኣብ ብርኩ ኣቐሚጡ ኣብ ታህሳስ ወርሒ ዝነበረቶ ምድረ በዳ ገለ ነገር ኣብ ቅድሚኡ ክርኢ ዝቃለስ ዘሎ ክመስል ኣተኲሩ ንቕድሚት ብብዝሒ ይጥምት። ንዝያዳ ሌላ ክኾነና ኣብ ሱዳን 5 ዓመት እየ ገይረ። ቢቢ ተባሂለ እየ ዝጽዋዕ። ኣብ በረኻታት ሱዳን ኮለል እንዳበልኩ ምስ ሱዳናውያን ሸር ኮይነ ኣብ ናይ ሕርሻ ስራሕ ዝነጥፍ ነይረ። ናይዞም ርጉማት ስስዐ ግን ክሰግሮ ኣይከኣልኩን። ኣማራጺ ተኾነ ኢልና ካልኣይ ግዜ ንስደት መሪጽናዮ ነለና ኣልቃ። ደሓን ኣጆኻ ኣይትገረም። ካብዚ ዝኸፍአ ጥልመት ተመጸካ እውን ኣይትደሃል። ንምንታይ ድዩ ደኣሞ ስደት መጺኡ? እሱስ ሓቅኻ፣ ግን ብዙሕ ዓመታት ኣብ በረኻ ኮለል ኢለ ጥርሐይ ምትራፈይ እዩ ተሰሚዑኒ። ክስምዓካ የብሉን። ሙሉእ ዕድሚኦም ኣብ ስደት ኣሕሊፎም ሳንቲም ዘይብሎም ከም ዘለዉ ድማ ዘክር። ካብ ቤት ትምህርቲ ሰውራ ኣብ ሰውራ ዓቢና፣ ይትረፍ ስድራ ክንተክል ሰበይቲ ክትህልወና ክንወልድ፣ ነብስና እውን ዘይኮንና ከም ዘለና ዘኪርካ ተመስገን ምባል ጽቡቕ እዩ ዝሓወይ። ይቕሬታ ንጉሰ፣ ሓሳብካ ከም ዘለዎ ተቐቢለዮ ኣለኹ። ግን ንስኻ ኸኣ ምስ ነብስኻ ኣላልየኒ ፍቓደኛ እንተኾንካ ማለት እየ። ዘለናዮ ቦታ ድማ ርዝነቱ ኣይጠፍኣካን እዩ፣ ክንላለ ኣለና። ንጉሰ እየ ዝበሃል። ኣብ ቤት ትምህርቲ ሰውራ እየ ዓብየ። ኣብ 1985 ድማ ናብ ተዋጋኢ ሰራዊት ተወዚዐ። ክሳብ ቅድሚ ዓመት ካብዛ መዓልቲ ድማ ኣብ ሰራዊት ነይረ። ወጺአ። እይ፣ ምስ ሓለፍትኻ ኣይተረዳዳእኻን? ከም ዘለዎ ተረዳእዮ። ኣብ ዝርዝር ኣትየ ዝን ከምዝን ክብለካ ኣይደልን እየ። ጸገም የለን ንጉስ ሓወይ፣ ግን ከም ኤርትራውያን ጥራይ ዘይኮነስ ከም ኣሕዋት ተቐራሪብና ዘለናዮ ግዜ ክንዕልለሉ ስለ ዝደለና እየ። ፍቓደኛ እንተኾንካ ኣብ ውሽጢ መኪና እንዳተጓዓዝና ከለና ዝጸሓፍክዋ ጽሕፍቲ ኣላ እሞ ከንብበልካ። ኦኬ፣ ብጣዕሚ ጽቡቕ። ተንብበለይ ትኽእል እያ። ቢቢ ነታ ኣብ መኪና ከሎ ዝጸሓፋ ሓጻር ጽሕፍቲ ከንብበሉ ጀመረ። ንጉሰ ካልኣይ ግዜ ካብ ጅቡኡ ሽጋራ ኣውጺኡ። እተን ሽጋራ ንሕማቕ ግዜ ክኾናን ኢሉ ሓቢእወን ዝነበረ እዩ። ድሮ ክልተ ሽጋራ ኣልዒልለን ኣሎ። ከም ቀደሙ ምስ ትኪ ክቃለስ ጀሚሩ። ቢቢ ምንባብ ይቕጽል። እቲ ቢቢ ኣቐሚጥዎ ዝነበረ ነጥብታት ኩሉ ንጉሰ ደስ ኢሉ ሰሚዕዎ። ፍናን ኣብ ሕክምና ካብ ጎኒ ዊንታ ኣይተፈለየን ቀንዩ። ዊንታ ከብዳ ተሰፊላ ኣብ ደሓን ኩነታት እውን በጺሓ ነይራ። ኣብ ጎና ሓደ ፍናን ጥራይ ከም ዘሎ ሪኣቶ። እቶም ኩሎም ምስኣ ዝዕንድሩ ዝነበሩ ኣለናልኪ ዝብልዋ፣ ኣለናልኪ ዝብላ፣ ኩሎም በላዕቲ ገንዘባ። ኣብ ግዜ ሕማማ መጺኦም ምሕረት የውርደልኪ ክብልዋ ኣይከኣሉን። በቲ ድኹም ድምጻ ጌራ መን ኮን መጺኒ ይኸውን ኢላ ንፍናን ሓተተቶ። ፍናነይ፣ ኣጆኻ ደሓን፣ ኣነ ድሒነ እየ። መን ኣሎ ክበጽሓኒ ዝመጸ? ሰለስተ መዓልቲ ጌርኪ ለይትን መዓልትን ኣብ ጎንኺ ነይረ፣ ዝኾነ ዝመጸኪ ሰብ የለን። እዋይ ኣነ ዊንታ፣ ከምዚ ኮይነ ተሪፈ። ኣብ ፌስቡክ ሽመይ ጠቐር ዶ ይለኽይዎ ኣለዉ? ኣንታ ኣምላኽ፣ እንታይ ክትገብር ኣድሒንካኒ? ክመውት ነይሩኒ። ኖ፣ ኖ፣ ኖ። ከምኡ ኣይትበሊ ማማየ። ሰብ እንታይ ገባሪ? ተዛሪቡ እንዳኣሉ ዝገድፎ። ኣብ ምንቲ ምንታይ ከንታ ፍናነይ? ኣነስ እንታይ ዓይነት ቅርስስቲ እየ ወደይ? ክድሕን ኣይነበረን። እሞ ድሒንኪ ኣንቲ ማማ። ኩሉ ሰብ ከኣ ንግዜኡ እምበር ክገድፎ እዩ እኮ። ኣኺሉኒ እዩ፣ ኣይገድፎን እዩ፣ ኣኺሉኒ እዩ። ኣደይ ኣቦይ ኩሎም ሰሚዖም እዮም። ሕሰቦ እሞ ክንደይ ዓመት ምስ ስድራይ ተራኺበ ኣይፈልጥን እየ። ዳርጋ 16 ዓመት ኮይኑ ኣሎ። ሕጂ ኸኣ ክኸዶም እንዳበልኩ እዚ ኩሉ ረኺቦምለይ ደኣ ቀቢጾምኒ እዮም። ኣሕ፣ ናይ ኢድካ ደኣ ኣይትስኣን። ሕጂ ግርም፣ እዚ ጆሲ ዝበልክዮ እቲ ብቐዳማይ ገዛና መጺኡ ዝነበረ እዩ ሓቀይ? እወ እሱ፣ እሱ፣ ኣሕ። ንኮኾብ ዓርካ እንዲ ሓቀይ? ወይለይ፣ ትፈልጦ ኢኻ እባ። ግን ፍናነይ በጃኻ፣ ዝኾነ ከይትገብር። ስቕ ደኣሉ ዝብል እምበር ሰራም እዩ። ኣብ ሽግር ከእትወካ ኣይደልን እየ ዝወደይ። ደሓን፣ ዝኾነ ኣይገብርን እየ ማማ። ፍናን ሓሪቑ ኣስናኑ ነኺሱ ሓንሓነ። ንጆሲ ይፈልጦ እዩ፣ ግን ክረኽቦ እንተኾይኑ ብመንገዲ ኮኾብ ጥራይ ክረኽቦ ዝኽእል። ሞባይል ናይ ዊንታ ኣልዒሉ ናብ ኮኾብ ደወለ። ኣበይ ከም ዘላ ሓተታ። ዘላቶ ምስ ነገረቶ ኣይደንጎየን። ኣብታ ቦታ ቀልጢፉ በጽሐ። ኮኾብ ምስ ሓንቲ ልዋም ትበሃል ጓል እያ ጸኒሓቶ። ልዋም ንፍናን ርእይ ኣቢላ ዕድሚኡ ንእሽተይ ምዃኑ ገሚታ ነይራ። ኣዘራርብኡ ሰሚዓ ግን ዝዓበያ ኮይኑ ከማን ተሰሚዕዋ። ጽቡቕ ተወሃሂዶም ጽቡቕ ዕላል እውን ከፊቶም። ኮኾብ ንፍናን ሓሳቡ ከም ዝተረድኣ ነጊራ ብምሉእ ልባ ክትሕግዞ ቃል ኣትያትሉ። ምስ ጆሲ ሒዝዋ ዝነበረ ህልኽ ብመንገዲ ፍናን ጌራ መዕለቢ ክትገብረሉ ደለየት። ሕጊ ናይቲ ዓዲ እንታይ ይብል ከየጽንዐት፣ ፍናን ንጆሲ ተቐቲልዎ ትሕቲ ዕድመ ስለ ዝኾነ ኣይእሰርን እዩ ዝብል ዓሻ እምነት ሒዛ ክትሕግዞ ምዃና ቃል ኣትያትሉ። ዝብል ዓሻ እምነት ሒዛ ንጆሲ ካብ ገጽ መሬት ክጠፍኣላ እሞ ንሳ ምስ ማዕረግ ከም ድላያ ክትከውን ሓሰበት። ምኽንያቱ ንሱ ፈኪርላ ስለ ዝኾነ ብህይወት ኣብ ዓለም ከሎ ነጻ ኮይና ቀሲና ክትነብር ኣይትኽእልን እያ። ፍናን ምሰን ኮፍ ኢሉ እንዳተመስሐ ብዕላል ዕላል ዝመጸ ዘረባ ዓብዪ ጉዳይ ኮይኑ ጸኒሑ። ብዕላል ጠፊኣቶ ዝነበረት ሃና ዝፈልጦ ራስታ ታሪኹ ሕጂ እውን ኣብቲ ገዛ ተላዕለ። ፍናን ነቲ ወዲ ከም ዝፈልጦ ንልዋም ኣዕለላ። ልዋም ድማ ጽቡቕ ጌራ እቲ ህይወታ ነጸረትሉ። ሃና ማለት ካብ ዜሮ ተበጊሳ ንራስታ ስሙ ተልዕሎ ከም ዘይነበረት ተረዲእዎ። ውሒጥዎ ስቕ በለ። ልዋም ስእሊ ናይ ራስታን ናይ ሃናን ምስ ኣርኣየቶ ንሃና ጽቡቕ ገይሩ እዩ ቀቢጽዋ። ከምኡ ክትከውን ትጽቢቱ ኣይነበረን። ሃና ግን ምስ ራስታ ካልእ ርክብ እንዳሃለዋ እንከለያ ንማዕረግ ካልእ ሰብ ኮይና ትቐርቦ ነይራ። ሃና ድማ ምስ ሕርቃኑ ከሎ ነብሳ ግዲ ነጊርዋ ናብ ሞባይሉ ደወለትሉ። ቀልጢፋ ኣልዓላ። ሃሎ ፍናነይ። ሃይ ሃና፣ ከመይ? ኣታ ንዓይስ ሃና ኢልካ ክትዝንጥለኒ? ደሓን ዲኺ ደኣ ክንዲ ዝዓብዓው? እንታይ እሞ ንስኺ? እዋእ፣ ምጥፋእኻ ከይኣክልሲ ክትዝንጥለኒ ኸኣ? ኖ፣ ጠፊአ ዘይኮንኩ። ምስቶም ትጸርፍዮምን ትጸልእዮምን መሊስኪ ኸኣ ትፈትውዮም ክተዕልሊ ግዜ ክትረኽቢ ኢለ ነጻ ገዲፈኪ። ድሕሪ ሕጂ ግን ናብ ሞባይለይ ከይትድውሊ። ዋእ፣ ፍናነይ እንታይ ትዛረብ ኣለኻ? ቻው፣ ከይትድውሊ ኢለኪ ኣለኹ። ተሪር ምስ ተዛረባ ሃና ተሸርሺራ ክትፍክረሉ ጸኒሓ ካልእ ሰብ ኮነት። ፍናን ግን ኣብ እዝና እዩ ዓጽይዋ። ካብቲ ገዛ ወጺኡ ንገዝኡ እንዳኸደ ከሎ ሓደ ሓሳብ መጾ። ንጆሲ ከቃብጾ፣ ንኮኾብ ከጠንቅቓ። በቃ፣ ንሄርሞን ረኺቡ ድማ ንዊንታ ሓግዝኒ ኢሉ ብዛህራ ከበግሳ። ናብ ዊንታ ክኸይድ ሓሲቡ ብገዛ ኣላጊሱ ነብሱ ተሓጻጺቡ ክኸዳ ወሲኑ ንገዝኡ እንዳኸደ ከሎ ውሽጡ ተረበሸ። እንታይ ኮይኑ ይርበሽ ነይሩ ኣይተረድኦን። ለካ ንዕኡ ዝተረድኦ ጆሲ ኣብ ዊንታ ትርከበሉ ሕክምና ዘወር ይብል ስለ ዝነበረ እዩ። ጆሲ ዊንታ ብህይወት ክትድሕን ኣይደልያን እዩ ነይሩ። ስለዚ እዩ ክቐትላ ሸይጣናዊ ሓሳብ ኣበጊሱ። ፍናን ገዛ ኣትዩ ናብ ዊንታ ደጋጊሙ ደዊሉ። ሞባይላ ኣይትቕበላን ነይራ። ኣብ ዓራታ እንከላ ሞባይላ ምርካብ እያ ስኢናታ ትኸውን ዝብል ግምት ሂቡ እምበር ካልእ ብዛዕባ ጆሲ ግምት ኣይነበሮን። ንውሽጢ መደቀሲ ናይ ዊንታ ኣትዩ ጽባሕ ክትወጽያ ስለ ዝበልዎ ነቲ ክፍሊ ኩሉ ኣላዒሉ ከጽርዮ ከሎ ኮመዲኖ ናይ ዊንታ ምስ ከፈታ ኣብ ውሽጢ ኮመዲኖ ሓንቲ ዓባይ ኣጀንዳ ጸንሐቶ። ቀባሕባሕ በለ። ታሪኽ ህይወተይ ዝብል ኣርእስቲ እዩ ተነጺፍላ ነይሩ። ድሕሪኡ እውን ቀጺሉ ካልእ ብዙሕ ቃላት ተጻሒፉ ነይሩ። መስጣ ናይ ማህጸነይ ዘርኢ ትብል ሓንቲ ርእስቲ ኣንቢቡ። መሊሱ እውን ቀጺሉ። ወደይ ኣበይ ኮን ይህሉ ይኸውን? እዚኣ እውን ካልእ ኣርእስቲ ኣንቢቡ። ነዚ ዝረኣየ ፍናን ነታ መጽሓፍ ከፊቱ ኩላ ከንብባ ጀመረ። ኣብ መንጎ ንባቡ ሞባይሉ ድምጺ ገበረት። ካብ ማዕርግ ምዃኑ እዩ ዝነግሮ ነይሩ እምበር ኣብ ውሽጢ ምስ ኣተወ ትሕዝቶ ናይ ሄርሞን እዩ። ለካ ማዕርግሲ ሞባይሉ ምስ ሄርሞን እዩ ገዲፍዋ ነይሩ በለ። ሄርሞን ሕማቕ ተሰሚዕዋ ጽሒፋትሉ። ኩሉ እቲ ዝጸሓፎ ከም ትፈልጦ ማዕርግ ናበይ ከም ዝተበገሰ ብንጹር ቃላት ኣቐሚጣ። ማዕርግ ከም ዝተበገሰ ዝፈለጠ ፍናን ብሕርቃን ገጹ ተቐያየረ። ብፍላይ ሄርሞን ብሰንኪ ኮኾብ እዩ ገዲፍኒ ከይዱ ስለ ዝበለቶ ንሄርሞን ከመይ ገይሩ ንኮኾብ ሕነ ይፈድየላ ብውሽጡ ሓናሓነ። ኣድሓኖም ንፍናን ሒዝዎ ናብታ ሰንበት ክኸውን ከሎ በይኑ ከይዱ ዝዘናግዓላ ዝነበረ ሃብታማት ሰብ ገንዘብ ጥራይ ዝኸድዋ ካብ ከተማ ስቶክሆልም ርሕቕ ኢላ ትርከብ ቦታ ወሰዶ። ፍናን ኣብቲ ቦታ ምስ በጽሐ ነቲ ዋጋ ርእዩ ደስ ኣይበሎን። ኣድሓኖም፣ ስለምንታይ ኣብዚ ቦታ መጺና? እዚ ዋጋ ትርእዮ ኣለኻ? መን ክኸፍሎ እዩ? ኣነ ዋላ ሓንቲ ገንዘብ የብለይን። ኣጆኻ፣ ድላይካ ኣዝዝ። ባዕለይ እየ ክኸፍሎ። ሎሚ ብዝምጽኤካ ዘለኹ ሓደ ሓቂ ከዕልለካ ስለ ዝደለኹ እየ። ፍናን ዕላል ናይ ኣድሓኖም ከም ማይ ስለ ዝጸምኦ ሽዑ ኸ እንታይ ኢሉ ከዕልሎ ብሃንቀውታ ተጸበየ። ፍናን ወደይ፣ ኣነ ክላለየካ ከለኹ ፍርቂ ኣድሓኖም ኮይነ እምበር ንኣድሓኖም ኩሉ ኣይትፈልጦን ኢኻ። ሕጂ ግን ወደይ ምዃንካ ስለ ዝኣመንኩኻ ናይ ውሽጠይ ዝርዝር ኣቢለ እየ ከዕልለካ። ኣነ ኣብ ሽወደን ፍርቂ ዕድመ እየ ተቐሚጠ። ጽቡቕ ስራሕ እውን ነይርኒ። ዋላ ሓንቲ ገንዘብ ዘይብለይ ክተርፍ ኣይክእልን እየ። እኹል ገንዘብ ኣለኒ። ናተይ ሬስቶራንት እውን ይውንን እየ። ግን ኩሉ ከም ዘይናተይ እየ ዝሪኦ። ካብታ ደቂ ሰባት ዝርከብዋ ናይ ገንዘብ ዓለም ወጺኤ፣ ዋላ ሓንቲ ዘይብለይ ክኸውን መሪጸ። ሓጎስ ዘለዋ ነብሲ ክትህልወኒ ደልየ። ኣብቲ ዝረኸብካኒ ቦታ ኸኣ መሪጸ። ቧእ፣ እሞ ከለካ? እወ ከለኒ። ግን ከኣ ዘይብለይ ሕጉስ ክኸውን ደልየ። ኮይነ እውን ኣለኹ። ፍናን ኣብ ሓሳብ ኣተወ። ኣቦይ ተወልደ ዘከሮም። ልክዕ ከም ኣድሓኖም ባዕሎም እዮም ንዓለም ገዲፎማ፣ ናይ በይኖም ዓለም ፈጢሮም ዝነብሩ ዝነበሩ። ማዕረጉ እውን ተመሳሳሊ። ሃብታማት ስድራ ገዲፉ በይኑ ይቕመጥ ነይሩ። ፍናን ኣብ ዓለም ሃብታም ምዃኑን ቅሳነት ከም ዘየለ ተረድአ። ኣድሓኖም፣ እሞ ኣብዛ ዓለም ምንባርስ ትርጉም የለን ማለት ድዩ? ኣሎ እባ። እቲ ገንዘብ ዝርኢ ዘይኮነስ፣ እቲ ሰላም ዝደሊ ግን ሰላም ዝነብር። ዋእ፣ እሞ ሰላም ኣብ ጎደና ክትረኽባ ሓሲብካ ማለት ድዩ? ኣይበልኩኻን። ሰላም ኣብ ውሽጥኻ እዩ ዝርከብ። ሕጉስ ክትከውን እንተኾንካ እግዚኣብሔር ፍራሕ። እግዚኣብሔር ፍቕሪ እዩ። ንነብስኻ እንተፍቂርካያ መንፈስ ቅዱስ ኣለካ። ንነብስኻ እንተዘይኣኽቢርካያ ግን፣ ከምዛ መንፈስ ቅዱስ ስኢና መፍቶ ሳጥናኤል ኮይና ዘላ ሃሳስ ዓለም ክትከውን ኢኻ። ገልጠምጠም ክበዝሓካ እዩ። ፍናን ወደይ፣ ሓንቲ ነገር ክብለካ ግን፣ ኣነ ኣቦኻ ይኣክል እየ። ኣድሓኖም ኣይትበለኒ። ባባ ኢልካ ጽውዓኒ። እታ ዝጸምኣ ቃል እያ። ባባ በለኒ። ባባ ዝብል ውሉድ ክህልወኒ ብዙሕ ጽዒረ። ስደት ግን ኣየፍቀደለይን። ፍናን እዛ ዘረባ ኣብ ከብዱ ኣትያ። ንሱ እውን ውሉደይ ዝብሎ ወላዲ የብሉን። ነድሓኖም ባባ ኢሉ ክጽውዖ ቃል ኣተወሉ። ፍናን ወደይ፣ ኣነ ትርእየኒ ኣለኻ፣ ካልእ ምንባር መሪጸ። ስለዚ ንስኻ ንዓይ ወደይ ኢኻ። ካብ ከርሰይ ከም ዝወጻኻ እየ ዝርእየካ። ኣነ ብህይወት ከለኹ፣ ንስኻ ነዛ ዓለም ሕጂ ትላለያ ስለ ዘለኻ፣ ኩሉ ገንዘበይ ንዓኻ ከውርሰካ እየ። እ? ስለምንታይ? ምሽ ገንዘብ ዋጋ የብሉን ክትብለኒ ውዒልካ? ንዓይ ከ እንታይ ክዓብሰለይ? ይዓብሰልካ እዩ። ንዓኻ ገንዘብ ኣየታልለካን እዩ። ኣነ ንዓኻ ውዱእ ኣብነት እየ። እቲ ኩሉ ኣብ ህይወተይ ዝተጋገኽዎ ድማ ከትሕዘካ እየ። መፍትሕ ናይ ህይወት እንተሂበካ፣ ኣብ ኩሉ ክትበጽሕ ኢኻ። ምስ ለበሙ ገንዘብ ዝሕዙ ዕዉታት እዮም። ቤተ ክርስቲያን እኮ ብገንዘብ እዩ ዝስራሕ። እቲ ጸገም እኮ ደቂ ሰባት ገንዘብ ሰሪሖም ንገንዘብ ስለ ዘምልኽዎ እዩ። እምበር ተመሊኽካዮ እኮ ከም ተራ ንብረት እዩ። ባባ ኣድሓኖም፣ ልዕሊ ገንዘብ ፍልጠትካ ብዘይብቂ ምሂርካኒ ኢኻ። ኣብ ፖለቲካዊ፣ መንፈሳዊ፣ ማሕበራዊ ኮታስ ኣብ ኩሉ ምሉእ ክኸውን ጌርካኒ ኢኻ። ፍናን ደኒኑ ኢድ ኣድሓኖም ተሳለመ። ኣድሓኖም ድማ ከም ወላዲኡ ፍቕሪ ረኣዮ። ፍናን ካብ ኣድሓኖም ተፈልዩ መግቢ ክእዝዝ ክኸይድ ከሎ ሃንደበት ምስ ኮኾብ ገጽ ንገጽ ተራኸቡ። ማዕርግን ቢብን ብሓንሳብ ኮፍ ኢሎም ከለዉ ሾልቂ መጺኡ ንኽልቲኦም ተኸፊልሎም ከም ዘሎ በሲርዎም። እቲ ሊብያዊ ንቢቢ ተርጉመለይ ምስ በሎ ቢቢ ምስ ሾልቂ ራኺብዎ። ምኽንያቱ ቢቢ ጠባይ ናይ ሰባት ኣይጻወርን እዩ፣ ሓራቕ እዩ። ሾልቂ ግን ድሮ ከመይ ጌርካ ሰብ ትሕዝ ፈሊጡ ነይሩ እዩ። ነጊርዎም ምስ ከደ ቢብን ማዕርግን ናይ በይኖም ዕላል ከፈቱ። ቢቢ፣ ዓቕለይ ጸቢብኒ ኣሎ። እይ እንታይ ኮንካ? እንድዒ በቃ። እንታይ ከም ድኾንኩ እውን ክፈልጥ ኣይክእልን እየ። ግን ገዲፈያ ክኸይድ ኣይደለኹን። እሞ ገዲዱ ተበገስ ዝበለካ ሰብ ኣሎ ድዩ? ባዕልኻ ዘይኮንካ ትብገስ ዘለኻ ማዕርግ? እወ ባዕለይ እየ ዝብገስ ዘለኹ። ኣነ እኮ ፈትየ ኣይኮንኩን። ግን ካብ ክልቴና ንመውት ኢለ እኮ እየ። ንሱስ ሓቅኻ። እሞ ከምኡ ኢልካ ንንገራ። ከመይ ገይረ እየ እሞ ክነግራ? ስቕ ኢለ ተኸድኩ ዶ ዋላ ሕሸኒ? ከይነገርካያ ድላይካ ግበር። ቢቢ፣ ኣይተሓጎስካን ኣለኻ። ግዳ ኣማኽረኒ እየ ዝብለካ ዘለኹ። ኣነ እኮ እሞ ክብገስ ኣይበልኩኻን። ክብገስ ኣይበልካንን። ግን ተበጊስካ ኢኻ ዘለኻ። ምኽንያቱ ብኸመይ ክትነግራ እዩ ጠፊእካ ዘሎ እምበር፣ ብውሽጥኻ እኮ ተበጊስካ ኢኻ። ወሲንካ ኢኻ፣ ማዕርግ። እሞ እንታይ ክገብር ሕራይ ኣማኽረኒ። ሕጂ ኸይድካ ንገራ። በይና ኮፍ ኢላ ኣላ። ቢቢ ንሄርሞን ኣማዕድዩ ረኣያ። ሄርሞን ገሪ ልባ እዚ ኩሉ ኣይትፈልጦን እያ። ንዓኣን ንማዕርግን ዝኸፍለሎም ስለ ዘይብሎም ንነብሳ ቀቢጻታ ዝትመተላ መዓልቲ ምስ ማዕርግ ክትኮነላ እያ ትጽበ ነይራ እምበር፣ ማዕርግ ተኸፊሉሉ እሞ ድማ በይና ገዲፍዋ ክኸይድ ግን ፈጺሙ ኣብ ርእሳ ኣይነበረን። ምኽንያቱ እታ ቀዲሙ ዝጠለማ እውን ከም ጥልመት ኣይትሓስቦን እያ። ኣብ ውሽጣ እውን ኣይሓዘቶን። ሓኺኻ ደርብያቶ እያ። ማዕርግ ካብ ጎኒ ቢቢ ተሲኡ ናብ ሄርሞን ከደ። ምስኣ ኮፍ በለ። ሄርሞን ከምዛ ተፈልይዋ ዝቐነየ ሕቑፍ ኣቢላ ሰዓመቶ። ጸጸኒሓ እውን ሕሲሲ ትብሎ። ማዕርገይ፣ እንታይ ደኣ ፈሲስካ? ሕጂ ኸ ሓሚምካ ዲኻ? ኖ፣ ኣይሓመምኩን መቕረተይ። ግሎም መዓልቲ ክብድብድ ኢሉኒ ኣሎ። እንታይ እዮም ደኣ ዝብሉ ዘለዉ? ናይ ብሓቆም ድዮም ቀዳም ዝብገሱ ኣለዉ ዝብልዎም ዘለዉ? እወ፣ ሓቆም እዮም። ብዙሓት ከፊሎም ኣለዉ፣ ክብገሱ እዮም። ብሓቂ? እንኳ ፈጠረሎም ኣታ ማዕርገይ፣ ንኹልና ሓደ ኣይግበረና። ንስኺ ደኣ እሞ ቅንዕቲ እንዲኺ እንቲ መቐረተይ። ንስኺ እኮ ጻዕዳ ወረቐት እኮ ኢኺ። ብኢዱ ገይሩ ገጻ እንዳዳህሰሰ ተዛረባ። ዝያዳይ ትሰምዕኒ ኣለኺ? ሕጂ ሓደ ነገር ክዕልለኪ እየ። ግን ብጌጋ መታን ከይትርድእኒ ቃል እተውለይ። ዋእ፣ ኣታ ማዕርገይ፣ እንታይ ክትብለኒ ከይፈለጥኩ እሞ ከመይ ገይረ ቃል ክኣትወልካ? ደሓን እተውለይ ጥራይ። ምሽ ትኣምንኒ ኢኺ? ሕማቕ እኮ ኣይኮነን። ግን ኣነ ንስኽን ተረዳዲእና ንገብሮ እዩ። ሕራይ፣ ሕራይ፣ ቃል ይኹነኒ ማዕርገይ። ቀልጢፍካ ግን ንገረኒ። እሺ ዝያዳይ። ማዕርግ ፈሪሑ ሓኸፍ ሓኸፍ በለ። እታ ቃል ካብ ኣፉ ምውጻእ ኣብያቶ። ዝያዳይ፣ እቲ ናይ ብሓቂ ፍቕሪ ኣባኺ እየ ርእየዮ። ንፍቕሪ ብዙሕ መስዋእቲ ኢኺ ጌርኪ። ሳላኺ እውን ክሳብ ሕጂ ጸኒሐ ኣለኹ። ካብ ልበይ ከም ዘፍቅረኪ ክትርድእለይ እየ ዝደሊ። ግን ሕማቕ ግዜ መጺኡ። ነዚ ሕማቕ ግዜ ኣነ ንስኽን ተረዳዲእና ኢና ክንሓልፋ ንኽእል። የስ! ምሽ! የስ ማዕርገይ! ምሽ እሞ ተሰማሚዕና ንሓልፎ ኣለና። ኣነ እኮ ማዕርገይ ኣብ ጸላም ዘለኹ ይመስለንን እዩ። በቃ ምሳኻ ኣለኹ፣ ይነብርካ ከም ዘለኹ ፈልጥ። ዋላ ካብዚ ቦታ ወጺና ኤሮጳ ዶ ካልእ ዓለም እንተኸድና፣ ምስ ዘለኹ ሓደ ዓይነት ምንባር እየ ክነብር። ምኽንያቱ ባህገይ ጽቡቕ ገዛ፣ ጽቡቕ መግቢ ምርካብ ኣይኮነን። ናተይ ባህጊ ማዕርገይ ጥራይ ኢኻ። ኣኸለ፣ ንስኻ ድማ ኣብ ጎነይ ኣለኻ። ይኣምን ዝያዳይ፣ ቢቢ ተኸፊሉሉ ኣሎ። ብሓቂ? እውይ ቢቢ፣ እንቋዕ ፈጠረሉ። ንቢቢ ኣማዕድያ ጠመተቶ። ናብኣ ክጥምት ስለ ዝጸንሐ ድማ ብኢዳ ጌራ ምልክት ገበረትሉ። ተሲኣ ብጉያ ኸይዳ ሕቑፍ ኣቢላ ስዒማቶ ተመልሰት። ማዕርገይ፣ ሕጉስ እንደ ኢለ። እንኳዕ ከፈሉሉ ምሽ? ውይ፣ ቢቢየይ። መን ደኣ ከፊሉሉ ማዕርገይ? ኮኸብ ረኺብዋ። ኮኸብ እያ ከፊላትሉ። እ? ኮኸብ? ሄርሞን ብኽሳዱ ሓኒቓ ሒዛቶ ጸኒሓ ቀስ ጌራ ፈንያቶ። እታ ትፈርሓ ሽም እያ ሰሚዓታ። ብብርካ ኮፍ ኢላ ጸኒሓ ኣሳፊሓ ኮፍ በለት። ብሓንሳብ ገጻ ጸማልያ መሰለት። እይ መቕረተይ፣ እንታይ ደኣ ኾንኪ? ኖ፣ ኖ፣ ወላ ሓንቲ ኣይኮንኩን ማዕርገይ፣ ቀጽለለይ ጥራይ። ኣነስ ሃንደበት ስለ ዝኾነኒ እየ። ሓፍ ኢላ ከም ብሓድሽ ክሳዱ ሓኒቓ ክዛረብ ኣፍቀደትሉ። መቕረተይ፣ ሕጂ ኣነ ንስኽን ኣብዚ ቦታ ክንመውት ድዩ ደለና ዋላስ ክንወጽእ? ዋእ፣ ማዕርገይ፣ እዚኣ ሕቶ ድያ? እወ፣ እቲ መቕረተይ፣ መልስለይ። ናይ ኩሉ ሓደ እዩ። ተወጻና ጽቡቕ፣ ተመትና እውን ጽቡቕ። በቃ፣ ብፍቕሪ ሟሚቕና ክንነብር ኣይትደልይን ዲኺ? ይደሊ እባ፣ ግን ንዓኻ እምበር ንምንባር እኳ ኣነ ኣየፍቀርኩን። ማዕረግ ነቶም ሓጺን ቃላታ ከስተውዕለሎም ዕድል ኣይረኸበን። በቃ፣ እታ ዝደልያ ቃል ከመይ ገይሩ ከውጽኣ እዩ ዝሓስብ ነይሩ። ሓንሳብ ነብሱ ስለ ዝፈተወ መምለሲ ኣይነበሮን። ዝያዳ ኣይተረድእኒ እሞ፣ ኮኸበይ ናይ ቢቢ ጥራይ ኣይኮነትን ከፊላቶ። ናተይ እውን ከፊላቶ ኣላ። ናትኪ ግን ክትከፍለልካ ሓሲባ እቲ ገንዘብ ግን ውሒድዋ እዩ። እ? ኣታ ማዕረግ እንታይ ኢኻ ትብል ዘለኻ? ሄርሞን ክሳዱ ፍንው ኣቢላ ከም ተራ ሰብ ብጎኑ ኮፍ በለት። እሞ ሕጂ ከመይ ሓሲብካ? ኖ፣ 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 መቐረተይ። ንስኺ እምበር ሓሳብካ ሃብኒ። እዘን ናተይ መጺአን ዘለዋ ገንዘብ እንታይ ንግበረን? ማለተይስ ኣነ ዋላ ክኸይድ እሞ ቀልጢፈ ገንዘብ ገለ ረኺበ ይሰደልኪ። ኣነ ከምኡ ሓሲበ። ዋው፣ ጽቡቕ ሓሳብ ኢኻ ሓሲብካ ማዕርገይ። ኣነ ከማን ከምኡ እየ ክብለካ ሓሲበ። ማለተይሲ ካብ ክልቴና ንሞት ንስኻ ተወጺኻ ሓደ ዓቢ ነገር እዩ። ኣነ ድማ ብጽቡቕካ ስለ ዝሕጎስ ነዚ ሓሳብካ ብምሉእ ልበይ ተቐቢለዮ ኣለኹ ማዕርገይ። ደሓን ማዕርገይ፣ ወላ ተሞትኩ እኮ ንዓይ ጸገም የብሉን። ኣብዛ ዓለም ንዓይ መን ኣለኒ ድዩ? ሓደ ፈጣሪ ጥራይ እኮ እዩ ነይርኒ። ንስኻ ኸኣ ኣለኻኒ፣ ተገዲፍካኒ ፈጣሪ ይተርፈኒ። ፈጣሪ ተወሲድኒ ድማ ምስኡ ይነብር። ማዕርገይ፣ ኣጆኻ፣ ሕራይ። ናተይ ጸሎት በጺሐ እየ። ገዲፍካኒ ምስ መጻኻ ንኣምላኽ እንታይ ኢለ ለሚነዮ መሲልካ ማዕርገይ? ብኽይ ኣቢለ ልምን ኣቢለዮ። ገጽ ማዕርገይ ኣርእየኒ ኢለ ልምን ምስ ኣበልክዎ፣ ገጽካ ኣርእየኒ። ካብዚ ንላዕሊ ዝምነዮ ምንባር የብለይ። ሕጂ ሓሳብካ ግበር ዝያዳይ። ሕራይ። ኣነ ድማ ክሳብ ትኸፍለለይ ክጽበ እየ። ተሞይተ ግን ኣይትሕዘነለይ። ምኽንያቱ ድሌታ ዝረኸበት ፈቃር ኢልካ ጥራይ ኣዘንትወለይ። ማዕርገይ፣ በቃ ምሳኻ ዘሕለፍክዎ ፍቕሪ ንዓይ እኹል እዩ። ንዓይ ካብዚ ንላዕሊ ካልእ ጥቕሚ ንኣምላኽ ክልምኖ ስስዐ እዩ። ክስስዕ ኣይደልን እየ። ተመስገን ፈጣሪ ኢለ ማዕርገይ። ሄርሞን ብውሽጣ ጽልእ ኣቢላቶ ኸላ፣ ካብ ክሳዳ ንላዕሊ ግን ካልእ ኮይና ቀሪባቶ። እቲ ናይ ብሓቂ ውሽጣ ዝብሎ ግን ብንብዓታ ተሰንዩ ይወጽእ ነይሩ። ማዕርግ ኣረዲኣ ኢሉ ንብዓታ ክሕስሰላ ኢዱ ምስ ሰደደ ንኢዱ ኣልያ ባዕላ ደረዘቶ። ተስፋ ቆሪጻ፣ ነብሳ ብሓንሳብ ህጉግ ኢሉ። ካብታ ሓንሳብ ኮፍ ዝበለታ ክትስእ ዓቕሚ ዝበሃል ኣይነበራን። ንሱ ግን ከም ዘረድኣ ስለ ዝተረድኦ ተሲኡ ናብ ቢቢ ከይዱ ከም ዝተቐበለቶ ነገሮ። ኮኾብ ንፍናን ምስ ረኸበቶ በቲ ሓደ ሰንቢዳ በቲ ካልእ ድማ ደስ ኢልዋ። ምኽንያቱ ብዛዕባ ማዕርግ እያ ክትነግሮ። ኣላጊሳ ሰላም ኢላቶ። ፍናን ግን ከም ካልእ መዓልቲ ገጻ ኣሲሩ እዩ ተቐቢልዋ። ፍናን፣ ስለምንታይ ግን ንዓይ ብሕማቕ ዓይንኻ ትጥምተኒ ኣለኻ? እዚ ምሳይ ዘሎ ወዲ እንተኾንካ መሓዛይ እምበር ኣፍቃሪየይ ኣይኮነን። ተደሊኻ ኣብ ጥቕኡ ክደግመልካ ይኽእል እየ። ኣድሓኖም ኣብ ጥቕኦም ስለ ዝነበረ ኩሉ ዘረብኦም ሰምዖ ነይሩ። ብዝኾነ ሕጂ ትጸልኦ ዘለኻ እንታይ ከም ዝሓገዘን ምስ ፈለጥካ ግን ክትፈትዎ ኢኻ። ክትሕጎስ ከኣ ደሃይ ማዕርግ ረኺበ ኣለኹ። እንታይ ኢልኪ? ማዕርግ? እወ ማዕርግ፣ ረኺበዮ እንድየ። ብታሕጓስ ከይተረድኦ ነጢሩ ሓቖፋ። ኣበይ ኣሎ በጃኺ ንገርኒ። ኣብ ሊብያ እዩ ዘሎ። ብምንታይ ከም ዝረኽበካ እኮ እዩ ጠፊእኒ ቀንዩ እምበር ክነግረካ እየ ሓሲበ። ኣብ ሊብያ እንታይ ይገብር ኣሎ ንገርኒ። ኣብኡ ደኣ ተኣሲሩ ነዊሑ ገይሩ። ሕጂ ግን ባዕለይ ከፊለሉ ኣለኹ እንዶ፣ እቲ ገንዘብ ድማ ዶክተር ሻም እዩ ኣካፊልኒ። ሕራይ ንዓናይ ሰላም በሎ። ደሓን ቴሌፎን ናይ ማዕርገይ ጥራይ ሃብኒ፣ ካልእ ዋላ ሓንቲ ኣይደልን እየ። ኮኾብ ንፍናን ቴሌፎን ናይ ማዕርግ ሂባቶ። ናይ ፍናን ቴሌፎን እውን ሒዛ ናብ ሻም ከደት። ፍናን ናብ ኣድሓኖም ተመሊሱ ኣብ ጎኒ ኣድሓኖም ኮፍ ኢሉ ደጋጊሙ ቴሌፎን ናብ ሊብያ ፈተነ። ሃሎ፣ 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 መን ክብል? ኣነ ፍናን እየ ዝበሃል። ማዕርግ ዝበሃል ሰብ ምሳኹም ኣሎ ድዩ? ቀስ እባ በል። ቅድም ሰላም በለና እሞ ሽዑ ዝደለኻዮ ትሓትት። ብዝኾነ ኣነ ሸልቁ ይበሃል። እዚ ማዕርግ ትብሎ ዘለኻ የለን፣ ተበጊሱ እዩ። ግን ምስኡ ዝነበሩ ሰባት ኣለዉ፣ ክረኽበካ ዶ? ዋ፣ ማዕርገይ ከ ናበይ ከይዱ? ማዕርግ ናብ ሎሚ ዘውግሕ ንባሕሪ ተበጊሱ ኣሎ። ሓራይ፣ እስከ ምስኡ ዝነበሩ ኣራኽበኒ። ኦ ማይ ጋድ፣ ኦ ፈጣሪ። ሸልቂ ትኽ ኢሉ ናብ ሄርሞን ከደ። ሄርሞንን መራዊትን ክልቲኤን ብሓንቲ ጸግዒ ተዓጺፈን ክበኽያ ጸንሐኦ። ሄርሞን፣ ኣቲ ሄርሞን፣ ፍናን ዝበሃል ሰብ ደዊሉልኪ ኣሎ፣ ርኸብዮ። መን ኢኺ? ኣነ ሄርሞን እየ፣ ፍናን እየ። ሄርሞን? እወ ሄርሞን እየ። ዋ፣ ሄርሞን ከመይ ጌርኪ መጺኺ? ማዕርግ ኣበይ ኣሎ? ማዕርገይ ደኣ ከይዱ እንታ ፍናን። ዋ፣ ናበይ ከይዱ? ኮኾብ ከፊላትሉስ ንባሕሪ ተበጊሱ። እምቧ፣ ከመይ ገይሩ ገዲፉኪ ይኸይድ? ሓቁ እንታ ፍናነይ፣ ኮኾብ እንድሕር ከፊላትሉ ደኣ እሞ ክኸይድ እምበር ክልቴና ደኣ እሞ ከመይ ጌርና ክንሞት? እስከ ግደፍና። ዋ፣ እሞ ንስኺ ኸ? ኣነ ደኣ መን ኣለኒ ድዩ እንታ ፍናነይ? ክፍጠር ከለኹ እኮ ምንባር ኣይፍቀደክን እዩ ተባሂለ። ኖ፣ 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 ሄርሞነይ ከምኡ ኣይትበሊ። ኣነ ኣለኹልኪ። ኣጆኺ። ሕራይ ባዕለይ ክኸፍለልኪ እየ። ምስቲ ምሳኺ ዘሎ ሰብ እሞ ኣራኽብኒ። ሰላም ዝሓወይ፣ እቲ ትደልይዎ ዘለኹም ገንዘብ ክንደይ እዩ? እሱ 6,000 እዩ። ጸገም የለን፣ ባዕለይ ክኸፍለላ እየ። ተኸናኸና ኣበግሳ ኸኣ። ኣይ፣ ሕጂ እኮ ክንደየናይ ከይነበግሳ፣ ምኽንያቱ እታ መርከብ ከይዳ እንድያ፣ ምስታ ካልኣይቲ እያ ክትብገስ። ፍናን እቲ ገንዘብ ክሰደሎም ምዃኑ ነጊርዎም። ንሄርሞን ደጊሙ ረኺቡ እውን ተስፋ ሂብዋ። ቴሌፎኑ ምስ ተዓጽወ ኣድሓኖም ክሰምዖ ስለ ዝጸንሐ ክልቲኦም ተጠማመቱ። ኣቐድም ኣቢሉ ንፍናን ገንዘብ ኣለኒ ከውርሰካ ኢልዎ ነይሩ። ፍናን ተስፋ ገይሩ። ንዕኡ ይትረፍ 6,000፣ 6 ቅርሺ እውን ኣይነበሮን። ኤ ፍናን፣ መን ደኣ ኣላ? እዚኣ እኮ እታ ሄርሞን ዝበልኩኻ እያ። ዋላ ማዕርግ፣ ምሽ ኣዕሊለካ ነይረ? ኣሃ፣ ክንደይ እዮም ክፈሉ ዝበሃሉ ዘለዉ? 6,000 ዶላር እየን። ጸገም የለን፣ ኣነ ክበካ እየ። ገንዘብ ነዚ ክገብር ዓቕሚ ኣለዎ ፍናን። ብኡ ጌርካ ግን ህይወት ክተድሕን ኣይከኣልን እዩ። ክንደይ ዝኸፈሉ እውን ኣብ ባሕሪ ተሪፎም እዮም። ብዝኾነ ፈጣሪ ብሰላም የውጽኣዮም። ማዕርግ ደድሕሪ ቢቢ ኣብ ጃልባ ተሰቒሉ ኣብ ጎኑ ኮፍ ምስ በለ፣ ቢቢ ጸሊእዎ ስለ ዝነበረ ካብኡ ርሒቑ ኮፍ በለ። ቢቢ ንባዕሉ ምስ ሕልንኡ ይበኣስ እዩ ነይሩ። እቲ ዝተኸፍለሉ ገንዘብ ንሄርሞን ክገድፈላ ዘይሓሰበ ኣይኮነን። እንተኾነ ነብሲ ፍቓድ ኣብያቶ። ማዕርግ በይኑ ኣብ ጭንቀት ኣተወ። ድምጺ ጓል ይሰምዕ ነይሩ። እታ ጓል ዓው ኢላ እያ ተእዊ። እቲ ኣውያት ሄርሞን ኮይና ትስምዖ ነይራ። ኣብ ርሑቕ ገዲፍዋ እንከሎ ኩሉ ዝሰምዖ ነበረ ድምጺ ምስ ሄርሞን እዩ ዘተኣሳስሮ ነይሩ። ሕልንኡ ከም እሾኽ ኮይኑ እዩ ዝወቅዖ። ጠላም ምዃኑ ነብሱ ጽልእ የብላ። ናብታ ጃልባ ድሒሮም ዝተሰቕሉ ክልተ ወዳት ኣብ ጥቕኡ መጺኦም ኮፍ ምስ በሉ፣ ሰላማት ነብሲ፣ እዛ ጓል እንታይ ኮይና ትበኪ ኣላ? ኣይ፣ ደሓን እያ። እዛ ጃልባ ስለ ዝመልአት ኣብኣ ክበጽሑ ምጽዓን ደው ስለ ዘበሉ እያ ትበኪ ዘላ። ማዕርግ ፈጺሙ ኣይቀሰነን። ነታ ጃልባ ደጋጊሙ ይጥምታ፣ ነቲ ባሕሪ እውን የማዕድዎ። ኣብ ዓይኑ ሄርሞን ትመጾ፣ ኣብ እዝኑ ድማ ድምጺ ናይታ ጓል ይኣትዎ። ነታ ጓል እንዳኣወየት ደፊኦም ክወስድዋ ረኣዮም። ኣብ ድሕሪት ናይታ ጃልባ እዩ ኮፍ ኢሉ ነይሩ። ልቡ ከይረግኣሉ እንከሎ ጃልባ ክትብገስ ገመድ ክፈትሑ ረኣዮም። ማዕርግ ካብ ኮፍ ኢልዎ ዝነበረ ተሲኡ ተደፋፊኡ ናብቲ ገመድ ዝፈትሕ ዝነበረ ወዲ ቀረበ። ብዓረብ ገይሩ ድማ ከምዚ በሎ፣ ሓወይ፣ ኣነ ክጸንሕ ይኽእል እየ። እዛ ጓል ስቐልዋ። በጃኻ፣ ኣነ ክተርፍ ሰብ ኣለኒ። ምስቶም ካልእ ክመጽእ እየ በሎ። ጃልባ ዝፈትሕ ዝነበረ ወዲ እውን ንማዕርግ ብሕማቕ ኣይተቐበሎን። እኮ ደኣ ፈቲሕዎ ዝነበረ ገመድ ኣሲሩ ትኽ ኢሉ ናብ ዓምኡ ከይዱ እቲ ሓሳብ ኣካፈሎ። ኣብ መሬት ኮይኑ እንዳቖጸረ ዘስቅል ዝነበረ ዓሙ ድማ ንማዕርግ ክወርድ ነጊሩ ነታ ትርብሾም ዝነበረት ጓል ክትስቀል ኣፍቀደላ። እታ ጓል ልክዕ ከምዛ ካልኣይ ግዜ ተወሊድኪ ዝተባህለት ናብታ ጃልባ ተሰቕለት። ንብዓታ ሃሲሳቶ፣ ብኽያታ እውን ገዲፋቶ። ገጻ ፍሽኽታ መሊኡ። ማዕርግ ካብ ጃልባ ምስ ወረደ ጉያ ወሲኹ ክኸይድ እዩ ተበጊሱ። ግን ካበይ ክበጽሕ? ብመኪና ነዊሕ መንገዲ እዮም መጺኦም። ምስቶም ተሪፎም ዝነበሩ ክምለስ ክጽበዮም ነይርዎ። ገጽ ሄርሞን ክርኢ ተሃዊኹ ነይሩ። ከምዛ ውስድ ዘብሉ ኮይኑ እዩ ዝስምዖ። ነብሱ እሞ ልዕሊ ዓቐን እዩ ንዒቕዋ። ካልኣይ ግዜ ምጥላሙ ጥራይ ዘይኮነስ ስለምንታይ ከምኡ ኮይኑ ርግጸኛ ኣይነበረን። ነታ ብስነ ሓሳብ ጥራይ ዝፈልጣ ዓለም ስለምንታይ ራስ ብራስ ክገጥማ ዘይከኣለ ተሓሳሰቦ። ንዕቀትን ጽልኣት ነብስን ተሓዋዊሱ ኣነ ጠላም እንዳበለ ንብዓት ካብ ኣዒንቱ ኮረር ኣበለ። ነታ ጃልባ ዝበዝሑ ካብ ካልእ መኽዘን ምስ ካልእ ደላላይ ዝነበሩ መጺኦም እዮም ተሰቒሎማ። ነቲ ሊብያዊ መርከብ ድሕሪ ክልተ መዓልቲ ከም ትብገስ እዩ ተነጊርዎም። እቶም ሃንደበት ተበጊሶም ዝነበሩ ማዕርግ ዝርከቦም ሰባት ግን ከም መመላእታ ጃልባ ተባሂሎም እዮም ተጸዊዖም ከይዶም። ማዕርግ እታ ጃልባ ክትብገስ ከላ ከም ሰቡ ደው ኢሉ ኣብ ገምገም ባሕሪ ኮይኑ ይዕዘባ ነይሩ። ትኣቱ ኢሉ ኣይሓሰበን። ንቢቢ እንታይ ከም ዝኾነ ብውሽጡ ደንገጸሉን ቀበጾን። ዓረብ ጽቡቕ ገይሩ ስለ ዝኽእል እውን እቲ ሊብያዊ ደላሊ ነቲ ኣውቲስታ፣ ሮማይ፣ ትኣቱ ኣይትመስልን እያ። ጆን ጥዕይቲ ጃልባ ኣየበገሰን ክብል ሰሚዕዎ እዩ። ብዓይኑ እውን ርእይዋ እዩ። እታ ጃልባ ይትረፍ ናብ ባሕሪ ናብ ዲጋ እውን ትኣቱ ዘይትመስል ጃልባ እያ ነይራ። መኪኖም ተበጊሳ። ናብ ማእከል ትራፕሎስ ተጓዕዘት። ኣንጎሎታት ተጠውዮም ኣብ ዝነበርዎ መኽዘን በጽሑ። ኩሎም ዘሊሎም ክወርዱ ከለዉ ማዕርግ ግን ኣብ መኪና በይኑ ተረፈ። እንታይ ክኸውን ዝብል ሓሳብ ፍርሕን ነይርዎ። ዋላ ከም ዝውረድ ይጠፊእዎ። ውረድ ትብል ቃል ምስ ሰምዐ ግን ከም ሰቡ ዘሊሉ ወረደ። ኩሎም ምስኡ ዝተመለሱ ብጾቱ ጀጉነን ጀጉነን ክብሉ ከለዉ ንዕድሎም እዮም ዘማርርዋ ነይሮም። ተበጊስና ካብዛ ከርፋሕ ሊብያ ወጺና እንዳበልና ተመሊስና። ንሳቶም ከምዚ ክብሉ ከለዉ ማዕርግ ግን ንሱ ኣይኮነን ዘጨንቖ ነይሩ። ብገዛእ ፍቓዱ እዩ ካብታ ጃልባ ተመሊሱ። ንሄርሞን ግን ከመይ ገይረ ገጻ ክርእየ? እዚ እዩ ዘጨንቖ ነይሩ። ሄርሞን ካብ ሂማን ዝወሰደቶ ፒሮን ወረቐትን ጌራ ትሕንጥጥ። ዲያሪ፣ ዲያሪ ድዮም ዝብሉኺ? ምስጢር ሰባት ትሕዚ ኢኺ ሰሚዐ እሞ፣ ሓደ ምስጢር ክነግረኪ ኣብ ውሽጥኺ ዶ ትጸርዮ? ኣብ ልብኺ ዶ ትሕዝዮ? እቲ ኣነ ዝኾኖ፣ እቲ ዝኾንክዎ፣ እቲ ክኾኖ ዝደሊ፣ እቲ ዝምነዮ፣ እቲ ዝተበደልክዎ፣ እቲ ዝበደልክዎ ኩሉ ከዘንትወልኪ እሞ ንኸማይ ኣዋልድ ኣብጽሕለን ኢኺ። ፍቕሪ ማዕረግ ጥዑም እዩ። ልዕሊ ኩሉ ኣብ ዓለም ፈቃር ኮንካ ክትፍጠር ክትነብር ሓላል እዩ። ውሽጥኻ ደኣ ይብደል ኮይኑ እምበር ኩሉ ግዜ ሩፍታ ዘለካ። ማማ መንግስተ ሰማይ የዋርሳ፣ ዓለም ንፍቑራት ኣይትኸውንን እያ እንዳበለት እያ ኣዕብያትኒ። ኣነ ግን ፈቃር ክኸውን ኢለ ኣይኮንኩን ፈቃር ኮይነ። ኣተዓባብያይ ንባዕሉ ፈቃር ክኸውን ዝሕግዝ ኣይነበረን። ግን በቃ ፈቃር ኮይነ ተፈጢረ። ፈቃር ስለ ዝኾንኩ ግን ክብደል ኣለኒ ማለት ድዩ? ደሓን ይኹን። እንኳዕ እሞ ኣነ ኣይበደልኩ፣ እንኳዕ እሞ ኣነ ኣይጠለምኩ። ዝጠለመ ኣብኣ ይረኽባ። ኖ፣ ኖ፣ ኖ። ዓስቢ ናተይ ማዕርገይ መታን ከይብደል ዲያሪየይ ቃል ትኹነኒ ካብዛ ሰዓት ከይነብዕ። ምኽንያቱ ንብዓተይ ንማዕርግ ክዕንቅፎ እዩ። ኣነ ክቐውም ኣይደልን እየ። ማዕርገይ ሰላም ክረክብ ደኣ እምበር ምስታ ናተይ ኣብ ሕማቕ ክወድቕ ድሌተይ ኣይኮነን። ግን ዲያሪ፣ ናይ ብሓቂ ማዕርገይ ክጠልመኒ ኢልኪ ትሓስቢ? ፍጹም ኣይጠልመንን እዩ። ኣደ ማርያም ይብለኪ ኣለኹ እንዶ። ዋላ ንሱ እንተጠለመ ፍቕሪ ብሓይሊ ክመልሶ እዩ። ፍቕሪ ማለት እኮ እግዚኣብሔር ማለት እዩ። ኣነ ፈቃር ምዃነይ ንእግዚኣብሔር ተገዚአ ማለት እዩ እኮ። ማዕርገይ እንድዒ ደኣ እምበር ኣይጠልመንን እዩ። ፍጹም። እዚ ርጉም ሸይጣን ፈቲንዎ፣ ኣምላኽ ድማ ክመልሶ እዩ። ሄርሞን ተመሊሶም ዝብል ድምጺ ምስ ሰምዐት፣ ምስ ተስፋኣ ካብ ዝነበረቶ ተስአት። እቶም ዝመጹ ክኣትዉ ጀመሩ። ሽዱሽተ ሰባት ቆጺራ። ማዕርግ ኣይኣተወን። ሻውዓይ ቀጺሉ። ማዕርግ ግን ኣይኮነን። ማዕርገይ! ማዕርገይ! ዓው ኢላ ብልሓታት ድምጻ ኣድሃየት። ማዕርግ ድምጺ ናይ ሄርሞን ሰሚዑ ብብርኩ ናብ መሬት ወሪዱ ገጹ ደፊኡ ብብኽያት ተነኽነኸ። ሄርሞን እውን ብጉያ ከይዳ ኣብ ሕቑፋ ኣእተወቶ። ኩሎም ኣብቲ መኽዘን ዝነበሩ ሰባት ነቶም ክልተ ፍቑራት ከበብዎም። ንባዕሉ እቲ ደላሊ እውን ኣብታ ሰዓት በጺሑስ ከብዱ ተገማጠሎ። ማዕጾ ከይዓጸወ ቀው ኢሉ ጠመቶም። ከምቲ ዓይነት ፍቕሪ ንፈለማ ግዜ ብዓይኑ ዝዕዘብ ነይሩ። ምስጢር መምለስ ማዕርግ እውን ተረድኦ። ማዕርገይ፣ ኣብ ቅድሚ ኣምላኽ ዶ ክነግረካ? ይፈልጥ ነይረ ከም ትምለስ። ጠምተኒ እባ ተኾንካ ደኒንካ ኣለኻ። ሄርሞን ኣብ እዝኑ ተጸጊዓ ሰባት ከይሰምዕዋ ተዛረበቶ። ማዕርግ መልሲ ቀልጢፉ ኣይሃባን። ጸኒሑ ግን ኣይጥምተክን እየ። ኣነ ካሕዳም ጠላም ሰብ እየ። ሕጂ ክመውት ጥራይ እዩ ዘለኒ። እንኳዕ እሞ ከም ዘይጠለምኩኺ ከም ዝተመለስኩ ፈለጥክለይ። ካብዚ ንላዕሊ ምንባር ኣይደልን እየ ሄርሞነይ። ፍጹም ኣይደልን እየ። ድምፁ ተቖራረጸ። ድኻም ልቢ ተላዕለት። ጥሜት ተሓዊሱ እቲ ሓይሊ ብኽያት ንኽሳዱ ጥራይ ዘይኮነስ ንልቡ እውን ኣዳኺምዋ እዩ። ቀስ ብቐስ ነብሱ ክጠልሞ ጀሚሩ። ትንፋሱ ሓጸረ። ሄርሞን ኣብ ሕቑፋ የእትያ ድምፂ ክገብረላ ከም ዘይጠለማ ብሓይሊ ሸይጣን ገዲፍዋ ሓይሊ ኣምላኽ ግን ስዒሩ ከም ዝመለሶ ክተረድኦ ፈቲና። ማርክ ግን ድምፂ ነበሮን። ቅሳነት እያ ሽማ። ንማዕርግ ዘውረደቶ እሞ ንባዕላ ድማ ሳላ ብኽያታ ዝተሰቐለት ጓል ኣብ ጥቓ ቢቢያ ኮፍ ኢላ ነይራ። ቢቢ ባዕሉ እዩ ዕላል ከፊትላ። ቢቢ በታ ጃልባ ሕጉስ ኣይኮነን። ምኽንያቱ ገና 2 ሰዓት እውን ይኸውን ዘይተጓዕዙ ሞተር ክልተ ግዜ ጠፊእዎም። ዝኾነ ናህሪ ኣይነበራን። በቲ ትኸዶ ዝነበረት ድሕሪ ሰሙን እውን ዝኣትዋ ኣይመስሉን እዮም። ስምዕኒ እንዶ ቅሳነት፣ ስለምንታይ ግን ካብዛ ጃልባ ተሪፈልኪ ክንድዚ ኣውያት? እዋ፣ ከመይ ገይረ ደኣ እሞ ክተርፍ? ኣነ እኮ ኣብ ሊብያ 4 ወርሒ ሙሉእ እየ ተሳቐየ። ብኻ መልክዐኛ ዘይኮንኩ ዝበልኩላ ቦታ እውን እኮ ሊብያ። ንመልክዐይ ሪኦም ክንደይ ደላሊ እዮም ደሸግሩኒ ነይሮም። ኣነ ኸኣ ክተርፍ ኣይደለኹን። በቃ ኣባሳጮምኒ እዮም። ማማ ኸኣ ንእሽተይ ከለኹ እያ ገዲፋትኒ። በቃ ርእየ ኣይፈልጥን እየ። ንማማየ ማራ ናፊቐያ ዘለኹ። ክሳብ እዛ ሰዓት ኣይረኣኽዋን። ማራ ማራ እየ ድፈትዋ ንማማ። ቅሳነት የዕንታ ንብዓት ኮረር ኣቢሉ ቢቢ ብዓይኒ ድንጋጸ ቀው ኢሉ ጠመታ። ካብ ልቡ ሓዚነላ። ንሱ ንነብሱ ቀቢጽዋ እዩ። በታ ጃልባ ክኣትው ዝሕሰብ እዩ። ናይ ነብሱ ዘይተጨነቐ ነታ ቆልዓ ክትኣቱ ድያ ክትኣቱን ምስ ኣዲኣ ክትራኸብ ድያ ክትራኸብ እናሓሰቦ። ሃንደበት ብርቱዕ በርቅን ነጎዳን ጀመረ። ማይ እውን ስዒቡ። ንኣስታት 2 ሰዓትን ፈረቓን ስቕ ኢሉ ዝጸንሐ ባሕሪ ብርቱዕ ማዕበል ጀመረ። ጃልባ ናብትን ናብትን ክትብል ከላ ኣውያት ናይቶም ተጓዓዝቲ ድማ ጥርዚ በጺሑ። ማዕርግ ዝርከቦም ገለ ተባዓት ተስዮም "ኣይትእውዩ፣ ኣይትዝለሉ፣ ተረጋግኡ" ክብሉ ከለዉ ነገር ሓደጋ ግን ዝሰምዖም ኣይነበረን። ማዕበል ይመጽእ፣ መሊሱ ድማ ይዝሕል። እንደገና ይመጾም፣ መሊሱ ይዝሕል። 2 ሰዓት ኣሳቒዎም። ቴሌፎን ሓንቲ ግዜ ሰሪሓትሎም። ድሕሪ ናይ 2 ሰዓት ኣውያትን ብስጭትን ብማዕዶ መብራህቲ ረኣዩ። እቲ መብራህቲ ናብኦም ገጹ ይቐርብ ስለ ዝነበረ መርከብ ምዃና ኣይሰሓትዋን። ማዕበል ግን መመሊሱ በርቲዑ። ጃልባ ኣግዲዓቶም። ብድሕሪት ማይ ክትመልእ ጀሚራ። "ኣጆና፣ ኣጆና፣ ኣምላኽ ኣለና፣ ኣጆኻ ጎበዝ" እንዳበሉ ገሊኦም ብኢዶም ገሊኦም ድማ ብናይ ነዳዲ ጀሪካን ነቲ ሰሊኹ ዝኣቱ ዝነበረ ማይ ክጭንጉዑ ይቃለሱ። ቀዳዳት ናይታ ጃልባ ግን እንዳገፍሑ ከይዶም። ብማዕዶ ዝርእይዋ ዝነበሩ መርከብ ትበጽሓና ዶ ትብሉ ካብኦም ርሒቓ እያ ነይራ፣ ኣይመጸቶምን። ብድሕሪት ዝነበሩ ሰባት ማይ ተዋሕጡ። እታ ጃልባ ዘበለት ንውሽጢ ማይ ክትሰትኹ ጀመረት። እቶም ሓምቢሶም ዝኽእሉ ዘሊሎም ናብ ባሕሪ ተደርገሙ። ቢቢ እውን ክዘልል ኣብ ጫፍ ምስ በጽሐ ናብ ቅሳነት ጠመተ። እተን ዝበለቶ ቃላት ዘኪሩ እውን እንደገና ተደፋፊኡ ናብቲ ንሳ ዝነበረቶ ቦታ በጺሑ። "ቅሳነት፣ ንዕናይ ምሳይ ዝለሊ።" "ኣይዘልልን እየ። ብቻኺ ንዕናይ። ኣነ ይሕምብስ እየ፣ ባዕለይ ከውጻኪ እየ። ደሓን ኣብዚኣ ይሕሸኒ፣ ይትረፈኒ። ወይኔ ማማየ፣ ከይረኣኽዋ ክመውት እየ።" ቢቢ ዘረብኡ ከይወድአ ከመይ ኢሉ ንውሽጢ ባሕሪ ኣትዩ ኣይተረድኦን። ጃልባ ምሉእ ብምሉእ እያ ንውሽጢ ጥሒላ። ሓምቢሱ ስለ ዝኽእል ግን ጸምበለል በለ። ኣብቲ ባሕሪ ብርቱዕ ናይ ተስፋ ምቑራጽ ድምጽን ኣውያትን ይሰምዕ። ካብ ኣዒንቱ ንብዓት ኮረር ኢሉ። ኤርትራዊ ካብ ልቡ የሕዚንዎ። ኣማዕዲዎም። እታ ዝርእይዋ ዝነበሩ መርከብ መጺኣ ኣብ ጥቕኦም ደው በለት። ንኣሽቱ ጀላቡ እውን ካብኣ ተፈቲሐን ነቶም ጸምበለል ኢሎም ዝነበሩ ሰባት ኣረዮም። እቶም ላይፍ ጃኬት ዘይነበሮምን ሓምቢሶም ዘይክእሉን ግን ናብ ውሽጢ ባሕሪ ኣትዮም ዓሳታት ክቀባበሉሎምን ክመናጠሉሎምን ጀሚሮም። ማዕርግን ሄርሞንን ክልቲኦም ተሓቋቒፎም እንዳዕለሉ ከለዉ እዮም እታ ጃልባ ከም ዝጠሓለት ሰሚዖማ። ማዕርግ ነታ ሞቱ ዝወሰደት ጽብቕቲ ጎርዞ ዘከራ። ለካ ንሞት እዩ ነይሩ እዚ ኩሉ ብኽያታ በለ። ንቢቢ እውን ካብ ልቡ ሓዘነሉ። ሄርሞን ካብ ሕቑፊ ማዕርግ ምፍላይ ኣበያ። ፍልይ እንተኢልዋ ዳግማይ ገዲፍዋ ዝኸይድ እዩ ዝመስላ ነይሩ። ማዕርግ እውን ቅድሚ እቲ እዋን ተሰሚዕዎ ዘይፈልጥ ስምዒት እዩ ኣብ ውሽጡ ወሪርዎ። ድሕሪ ክልተ መዓልቲ እቲ ሊብያዊ ሰምሳሪ መርከብ ስለ ዝመጸት ተበገሱ በሎም። ናይ ሄርሞን ተኸፊሉ እዩ። ማዕርግ እውን ከፊሉ እዩ። ምስ ፍናን ክልቲኦም ተራኺቦም እዮም። ክልቲኦም ፍቑራት ተሓቒፎም ተበገሱ። ማክዳ ድማ ሰላም ክኣትዉ ጽቡቕ ትምኒታ ገሊጻትሎም። ሄርሞን ንማክዳ መሓዛ ቃል ኣትያትላ። ኣጆኺ፣ ባዕለይ ክኸፍለልኪ እየ ኢላታ። ዝተኸፍለሎም ንገምገም ባሕሪ ከይዶም ጽብቕቲ መርከብ ተሰቒሎም ብሰላም ድማ ኢታሊ ኣትዮም። ኣብ ኢታሊ ዓባይ መርከብ ተቐቢላቶም። ዝስተ፣ ዝብላዕ፣ ሕክምና፣ ቴሌፎን ክፈቕድዎም ምስ ጀመሩ፣ ኣብ ቅድሚ እቲ ኩሉ ሰብ ሄርሞንን ማዕርግን ክልቲኦም ብሓንሳብ ብብርኮም ተንበርኪኾም ንኣምላኽ እንዳነብዑ ንሰማይ እንዳጠመቱ ካብ ልቦም ኣመስገኑ። ፍናንን ኣድሓኖምን ክልቲኦም ሓደ ዓይነት ባድላ ለቢሶም፣ ኣብ ኢዶም ፊዮሪ ሒዞም ኣብ መቐበሊ ቦታ ክጽበዩ ጸኒሖም፣ ማዕርግን ሄርሞንን ብሓንሳብ ካብ ባቡር ክወርዱ ረኣይዎም። ፍናን ብጉያ ናብ ማዕርግ ምስ ተበገሰ፣ ሄርሞን ሪኣቶ፣ "ፍናነይ!" ኢላ ብጉያ ከይዳ ንፍናን ተጠምጢማ ሰዓመቶ። ማዕርግ ግን ካብታ ደው ዝበላ ኣይተበገሰን። ነቶም ኣብ ቅድሚኡ ዝሰዓም ዝነበሩ እዩ ዝጥምቶም ነይሩ። ማዕርግ ፍናን ከምቲ ዝተጸበዮ ኣይጸንሖን። ፍናን ነብሱ ወዲኡ፣ ዓብዪ ወዲ መሲሉ፣ ገጹ ማዳ ማድዩ፣ ከምኡ ኮይኑ እዩ ዝርእዮ ነይሩ። እንታይ ፈተነታት ከም ዝወረዶ ኣይጠፍኦን። ፍናን ንማዕርግ ከይዱ ዘሊሉ ኣብ ሕቑፉ ኣተወ። ክልቲኦም ተሓናኒቖም ናፍቖቶም ብንብዓት ገለጽዎ። ተተሓሒዞም ድማ ኣድሓኖም ዘምጽኦ ኣውቲስታ ተመሪሖም ናብ ገዛ ኣድሓኖም ከዱ። ኮኾብ ቢቢ ኣብ ኢታሊ ኮይኑ ምስ ደወለላ ከይዳ ተቐቢላቶ ተመሊሳ። ንማዕርግ ክትረኽቦ ስለ ዘይከኣለት እያ ናብ ፍናን ደዊላ። "ሃሎ ፍናን ሓወይ፣ ከመይ ኣለኻ? ቢቢ ብሰላም ኣትዩ ኣሎ። ማዕርግ ግን ክረኽቦ ኣይከኣልኩን። ቢቢ ካብታ ጃልባ ከም ዝወረደ ነጊሩኒ። ንሊብያ ደዊለ ድማ ስኢነዮ። ዝኾነ ደሃይ ተልዩካ ክሓተካ ኢለ" በለቶ። ፍናን ክሳብ ትውድእ ስቕ ኢሉ ሰሚዕዋ። ዝነበርዎ ገዛ ሓቢሩ ኮኾብ ክትመጽእ ዓደማ። ኮኾብ ንቢቢ ሒዛቶ ናብቲ ገዛ መጸት። ፍናን ኣብ ታሕቲ ገዛ ምስ ተቐበሎም ንቢቢ ናፍቖቱ ክገልጸሉ ከሎ ንኮኾብ ግን ሰላም እውን ኣይበላን። ንገዛ መሪሕዎም ኣተወ። ኮኾብ ገጽ ማዕርግ ክትርኢ ተሃንዲዳ መጺኣ ክተብቅዕ፣ ካብ ትጽቢታ ወጻኢ ግን ኣብ ቅድሚኣ ተገቲራ ዝነበረት ሄርሞን እያ። ቅድም እውን ንሄርሞን እያ ሪኣታ። ክልቲኣን እየን ሰንቢደን። ሄርሞን ንማዕርግ ኣእጋራ ዓጺፋ ኣብ ሳሎን ኣቒፋቶ ጸኒሓ ብድድ ኢላ ተሰአት። ኮኾብ ድማ ኣብ ዝነበረቶ ነታ ሒዛታ ዝመጸት ንእሽተይ ጊፍት ደርብያ ፈዚዛ ደው በለት። ክልቲኣን ዓይኒ ንዓይኒ ተረኣያ። ሄርሞን ብፍርሒ ነብሳ ፈጥፈጥ ጀሚሩ። ኣብታ ሰዓት ናይ ክልቲኣን ውሽጠን ኣይጨከነን። ሄርሞን ፈቃር ስለ ዝኾነት ባዕላ ኸይዳ ንኮኾብ ሓቒፋ ሰዓመታ። ከይተረድኣ እውን ናፍቖታ ገለጸትላ። ኮኾብ ብብርካ ወዲቓ፣ "ካብ ልብኺ ይቕረ ግበርለይ" በለታ። ማዕርግ እውን መጺኡ ንኮኾብ ሰላም በላ። ምስ ቢቢ ድማ ተሓናኒቖም ተሰዓዓሙ። ኣብቲ ገዛ ተቐሪቡ ዝነበረ ሻሂ ብሓንሳብ ተቓደስዎ። ፍናን ንኮኾብ ክሪኣ ከሎ ይሓርቕ ነይሩ። ፈጺማ ኣብቲ ገዛ ክትህሉ ኣይደልያን እዩ። ውጽእ ክብላ እዩ ዝደሊ ነይሩ። ሕማቕ ገይሩ ክጥምታ ጸኒሑ ንውሽጢ ገዛ ኣትዩ ምስ ኣድሓኖም ተረዳዲኡ ገንዘብ ሒዙ መጸ። ኢዱ ኣጣቒዑ ኩሎም ስቕ ኢሎም ክሰምዕዎ ኣዘዞም። ፍናን ክዛረብ ጀመረ። "እሞ ሕጂ ዘረባ ኣለኒ። ሄርሞንን ማዕርግን ንኹሉ ኣብዚ መሬት ዘሎ ፍቑራት ኣብነት እዮም። ብፍላይ ድማ ንዓይ። ፈቃር ክህሉ ከሎ ጨካን ድማ ናይ ግድን እዩ ክህሉ። ስለዚ ኣነ ኣብ ንኡስ ዕድመይ ብዙሓት ጨካናት ርእየ እየ። ሓንቲ ካብተን ጨካናት ድማ ኣብዚ ገዛ ምሳና ኣላ። ብዙሕ ሓልዮት ድማ ርእየ እየ። እቲ ሓደ ኣብ ህይወተይ ዘይርስዖ ሓልዮት ናይ ማዕርገይ ክኸውን ከሎ፣ እቲ ካልኣይ ድማ ናይ ባባ ኣድሓኖም ሓልዮት እዩ። ስለዚ ነዞም ክልተ ብንብዓተይ ከመስግኖም ኣፍቅዱለይ። ማዕርገይ፣ ንህይወተይ ኣርኢኻያ ኢኻ እሞ፣ ሰፍ ዘይብል ፍቕሪ ካብዛ ኣነ ዝውንና ነብሰይ ተቐበል። ኣድሓኖም እውን ንዘለኣለም ከም ወላዲየ ክርእየካን ከኽብረካን እየ። ኮኾብ ድማ ፍናን ነታ ሽም ናይ ኮኾብ ኣትርር ኣቢሉ ውጽኣ። ስለ ሓልዮትኪ የመስግነኪ። ብገንዘብ ግን ፍቕሪ ኣይምንጠልን እዩ። ምናልባት ናይ ፍቕሪ ኣምላኽ ዘየለ ክኸውን ነይርዎ። እዚአን ገንዘብኪ እየን። ንስኺ ንማዕረግ ኣይትኸፍልሉን ኢኺ። ንማዕረገይ ባዕለይ እየ ዝኸፍለሉ። ሕጂ ግን ካብዛ ገዛ ሰላሕ ኢልኪ ውጺ። ማዕረግ ቀልጢፉ ተሲኡ ንፍናን ዘረብኡ ኮለፎ። ብዓይኑ ገይሩ ኣንቀጾ። ደሓን ደሓን ኣሕዋት፣ ንሕና ኩልና ካብ ክንደይ ሞት ወጺና፣ ሕጂ ብጽልኢ ክንካሰስ ኣየምሕረልናን እዩ። ኮኾብ፣ ብልክዕ ዘይውዳእ ፍቕሪ ኣብ ውሽጠይ ነይሩኒ። ብዙሕ ግዜ እውን ተጋግየ። ኣቱም ሰባት፣ ብሓቂ እየ ዝብለኩም፣ ናይ ኮኾብ ፍቕሪ ኣብ ብዙሕ ሓደጋ የእትዩኒ። ኮኾብ፣ ቅድሚ ሕጂ ኣብ ሱዳን ንሄርሞን እየ ዘፍቅር ኢለኪ ነይረ። መስዋእቲ ስለ ዝገበረትለይ እምበር ካብ ልበይ ግን ኣይነበረን። ስለ ዝኾነ ድማ ጥልመት ፈጺመ። ናይ ካልኣይ ግዜ ኣብ ሊብያ ዝጠለምክዋ ፍትወት ነብሲ እምበር ናትኪ ፍቕሪ ኣይኮነን። ሄርሞነይ፣ ብልበይ እየ ዝብለኪ ዘለኹ። ንልበይ ብሓይሊ ፍቕሪ ማሪኽክያን ስዒርክያን ወኒንክያን ኢኺ። እዚ ምሳይ ዘሎ ስምዒት ነቲ ዝነበረ ናይ ኮኾብ ስምዒት ዝዳረግ ኣይኮነን። ፍጹም። ኣነ ንዓኺ እየ ዘፍቅር ሄርሞነይ። እዚ ናይ ልበይ ቃላት እዩ። ኮኾብ፣ ስለቲ ዝገበርክለይ ሓልዮት ካብ ልበይ እየ ዘመስግነኪ። ኩሉ ጌጋታትኪ ይቕረ ገይረ፣ እቲ ዝበለጸ ሓዊ ክኾነልኪ እየ። ንስኺ ድማ ሕማቕ ከይሓሰብኪ ንኽልቴና ሓፍትና ኩኒ። ፍናን፣ ንኮኾብ ኬድካ ሕድገት ጌርካ ስዓማ። ኣይስዕማን እየ። እዋ፣ ፍናን ሓወይ፣ ቢቢ እኮ ኣቦኣ እዩ። ዘክሮ እባ። ፍናን ናብ ቢቢ ጠመተ። ቢቢ ፍሽኽ በሎ። ዓባይ ዓባይቱ ገይሩ እውን ምልክት ገይሩሉ። ፍናን ብጉያ ከይዱ ንኮኾብ ሓቒፉ ሰዓማ። ኮኾብ ትነብዕ ነይራ። ቢቢ ንብዓት ኮኾብ ደረዞ። ኣጆኺ ኮኾብ ጓለይ፣ ለባም ኩኒ። እዞም ፍቑራት ክትሕጎስሎም እዩ ዘለኪ። ንዓኺ ድማ ኣድናቖት እምበር ፍቕሪ የብልክን። ነብስኺ ግዝኢ። ኮኾብ ነብሳ ክትስዕር ተቓለሰት። እታ ሒዛታ ዝመጸት ጊፍት ናብ ቦርስኣ መሊሳታ። ንሄርሞን ሕቑፍ ኣቢላ ስዒማ ኢድ ናይ ማዕርግ ኣትሓዘታ። ኣብቲ ገዛ ጽቡቕ ሃዋሁ ተፈጥረ። ጓይላ ተተኺሉ። ሙሉእ ለይቲ እውን ክስዕስዑ ሓደሩ። ሰለስተ ወርሒ ኣብ ከተማ ስቶክሆልም ብዘይ ዕርፍቲ ብፍናን ተመሪሖም ዝዛወሩ ዝነበሩ ክልተ ፍቑራት፣ ሰንበት መዓልቲ እያ ነይሮም፣ በይኖም ካብ ገዛ ወጺኦም ኣብ ሓንቲ መናፈሻ ገጽ ንገጽ ተዋሂቦም ከዕልሉ ውዒሎም። ማዕርገይ፣ ሕጂ ማዕረ ኮይንና ኣለና ሓቀይ? ዋላ ቃላትካ ፍቕሪ ፍቕሪ ይጨንዉኒ ኣለዉ ክብለኪ ዝሓሰብኩ ኢኺ ኢልክኒ። እቲ ፈቃር ነቲ ዘየፍቅር ኩሉ ግዜ ፍቕሪ እንተ ደኣ ሂብዎ ከፍቅር ከም ዝኽእል ከም ዝገብሮ ኢኻ ኣረዲእክኒ። እንኳዕ እሞ ደሓን ኣፍቀርካኒ። ኮኾብ ግን ሓፍትና ንግበራ ማዕርገይ። ሕራይ ዶ? ንስኺ ከማን ዝኸኣልክዮን ዝበልክዮን ካብ ሎሚ ኒኖ ሄርሞነይ ዝበልክዮ ኩሉ ይኹን። ኣዝዝኒ። ነዚ ሓፍ እንዳበለ ነዛ ዓለም ኣናዊጽዋ ዘሎ ስደተኛታት ዘይፈቱ መራሒ ናይ ኣሜሪካ ዝኾነ ትራምፕ ሓኒቕካ ምጻዮ እንዶ በልኒ፣ ሓኒቐ ከምጻልኪ። ችድ ሌባ፣ ሲልካ ትዓጥን። ነቲ ደላሊ ዘይሓነቕክዮስ ንትራምፕ ርኢኺ በሊ። ሽግር ናይ ሊብያ ዋላ ስብእነት ናይ ሰብኡት ኣብ ቅድሚ ኣንስቶም ከም ዝፈታተን ኣብዛ ሰዓት ፈሊጠ ኣለኹ። ማዕርግ በታ ዘረባ ኮርዩ። ኣታ ኮሪኻ ዲኻ? ክጻወተካ ኢለ እየ እኮ። ስብእነት ሰብኣይ ዶ ብሓይሊ ይምዘን እዩ? ሄርሞን ሞባይላ ድምጺ ጌራ ሜሴንጀር እዩ ተጻሒፍዋ። እውይ ማሪከይ፣ ማክዳ ሓፍተይ እንድያ ጽሒፋትለይ። የስ! ካብ ሊብያ ናብ ኒጀር ኣሕሊፎሞም ኣለዉ። ተመስገን ፈጣሪ። እንኳዕ ፈጠረሎም። ዩኤንኤችሲኣር ኣውጺኦሞም ማለት እዩ። እወ፣ ሕጂ ቀሲነ። እውይ፣ ማክዳ ሓፍተይ ካብ ኩሉ እንኳዕ ፈጠረላ። እንታይ ደኣ ዝርኢ ዘለኹ ደኣ? ማዕርግ ተሲኡ ንሄርሞን መሪሕዋ ሰጎመ። ክልቲኦም እዮም ሰንቢዶም። ሳራ በይና ኮይና ክትበኪ ጸኒሓቶም። ሳራ ርእይ ምስ ኣበለቶም ከምዛ መላእኽቲ ኮይኖም ዝመጽዋ ኮይኑ ተሰሚዕዋ። ዘሊላ ኣብ ሕቑፊ ሄርሞን ኣተወት። ሳራ፣ እንታይ ኮንኪ? እስከ ንገርኒ። ማዕርግ ጸገማ ክፈልጥ ምስ ሓተታ፣ ሳራ ከይሓብአት ኩሉ ዘጋጠማ ነጊራቶም። ዶክተር ሻም ከም ዝጠነሰት ምስ ፈለጠ፣ ካብ ገዝኡ ከም ዝሰጎጋ፣ ዘጸናንዓ ሰብ ስኢና ከም ዝነበረት ኣዕሊላቶም። ብኻባ ኣብታ ጃልባ ይመውት ዝነበርኩ እውን ኢላ። ንሳ ከም ቢቢ ምስ ክላያ ድሒና። ሄርሞንን ማዕርግን ሒዞማ ንገዝኦም ከዱ። ኣጋጣሚ ቢቢ ሰንበት ስለ ዝነበረ ምስኦም ከዕልል ኢሉ ኣብ ገዛ ጸኒሕዎም። ፍናን ጽቡቕ ምግቢ ሰሪሑ ንኹሎም ጋቢዝዎም። ኣብቲ ገዛ እውን ፉርቱናን ሃናን ነይረን። ቢቢ ንሳራ ከጸናንዓ ኢሉ ዛንታ ናይ ቅሳነት ጀመረሎም። ኣሕዋት ስምዑኒ እሞ ሓንሳብ ኣብዚኣ ንሰማማዕ። ምስ ኣድሓኖም እንዲና ክነዕልል ጸኒሕና። እቲ ክነዕልሎ ዝጸናሕና ንዓኹም የገድሰኩም ኢለ ስለ ዝሓሰብኩ እየ ዘረዳእኩም ዘለኹ። ብፍላይ ድማ ንዓኺ ሳራ ጓለይ፣ ትሰምዕኒ ኣለኺ ዶ? እዚ ዕላል ንዓኺ ኢለ ዘዕልሎ ዘለኹ። ማዕርግ፣ እታ ቆልዓ ዘኪርካያ ኣለኻ ዶ? ወሪድካ ዘደየብካያ ቆልዓ። ብኣውያት ምስ ረበሸት ነታ ጃልባ ተሰቒላታ። ምሳይ እውን ኮፍ ኢላ ነይራ። ስለምንታይ ከም ዘእወየት ምስ ሓተትክዋ ነዲኣ ክትረክብ ህንጡይነት ከም ዝነበራ ኣዕሊላትኒ። ኣብኣ ከለና ድማ ሓደጋ ኣጋጢሙና። ምስኪነይቲ ኣብቲ ባሕሪ እያ ተሪፋ። ማዕርግ ድማ ካብታ ጃልባ ወሪዱስ ብህይወት ከማን ኣሎ። ካብዚ እንታይ ተረዲኤ መሲልኩም? ኩሉ ብህይወትና ዘጋጥመና ሽግር ንረብሓና እዩ። እቲ ሽግር ክወርደና ከሎ ግን ንሕና ዓቕልና ነጻብብ፣ ንበኪ፣ ንጭነቕ። እዚ ብጥራሽ ጌጋ ምዃኑ ኣብታ ቆልዓ እየ ተማሂረዮ። ሳራ ጓለይ፣ ኣይትጨነቒ። እንተ እቲ ሰብኣይኪ ጌጋ ገይሩ፣ ንስኺ ግን ንግስቲ ኢኺ እዛ ጓለይ። እቲ ዝውለድ ቆልዓ ድማ ዋላ ካብ ካልእ ዜጋ ይኹን ይወለድ፣ ናቱ ዕድል ሒዙ እዩ ክውለድ። ከኽብረኪ እዩ። ኣምላኽ ኩሉ ንረብሓና እዩ ዝገብሮ። ዋና ኣለና። ኣይንጨነቕ። እወ፣ እወ፣ ትኽክል ኣለኻ ቢቢ። ኣነ እውን ከም ኣድሓኖም ምሳኻ ይሰማማዕ እየ። ዛንታ ማንኤላ እውን ምውቃስ ጽቡቕ ይመስለኒ። ማንኤላ ተዓሚጻ ምስ ጠነሰት፣ ንውላዳ ክትሰድድ ክትጉሕፍ ክንደይ ሽግር ኣሕሊፋ። ደሓር ግን እቲ ዝተወልደ ቆልዓ ሰላም ሂብዋ። ብዙሕ ጸጋ እውን ሒዙላ እዩ ተወሊዱ። ውላድ ውለድዮ እዛ ጓለይ። ኣዕብይዮ። ብፍቕሩ ክትማሙኺ ኢኺ። ናቱ ጸጋ ድማ ሒዙልኪ ክመጽእ እዩ። ብኸመይ ከዕብዮ ኣይትበሊ። ኣደ ማርያም ባዕላ ናቱ መንገዲ ክትከፍተሉ እያ እዛ ጓለይ። ሳራ ገጻ ክፍታሕ፣ ነብሳ ሞራል ክድርብ ተፈለጣ። ፍናን ነታ ድምጺ ኣጥፊኡ ቪድዮ ጥራይ ዝነበራ ቴሌቪዥን እንተረኣያ ብዓይኑ ሓደ ነገር ተዓዘበ። ኣቤል እቲ ደራፊ ክዛረብ ረኣዮ። ኣቤል እተን ኩለን ዘታልለን ዝነበራ ኣዋልድ ተኣኪበን ሓቢረን ብፍናን ተሓጊዘን ስለ ዘዋረድኦ ህቡብነቱ ዓነውነው ስለ ዝበለ እዩ ባዕሉ ብቪድዮ ወጺኡ ሓሶት ምዃኑ ንሽሙ ከኽፍኣ ኢለን ከምኡ ከም ዝገበራ ዝዛረብ ነይሩ። ኩሉ ሰብ ግን ንሓሳቡ ከም ዘይተቐበሎ ብዲስላይክ ገይሩ ገሊጹሉ። ኣብ ኮመንት እውን ብዙሓት ኣዋልድ ንሱ ዝበደለን ናቱ ጉድ ጸሓፋሉ። ፍናን ንፍርቱናን ንሃናን ጠሚትወን ፍሽኽ በለ። ንሳተን እውን ፍሽኽ ኢለንኦ። ቢቢን ማዕርግን ኣድሓኖምን ኣብ ናይ በይኖም ክፍሊ ከይዶም ተፈልዮም ኣዕለሉ። ዘረባ ቢቢ ጀሚሩ። ማዕርግ፣ ምስ ኣድሓኖም ክነዕልል ውዒልና። ሓደ ጉዳይ ኣሎ። ብዛዕባ ቅሱን ኢና ኣዕሊልና። ኢሂ፣ ቅሱን ደሃዩ ረኺብካ ዲኻ? እወ ረኺበ። ኣብ ኢታሊ ከለና ምስኡ ዝነበሩ ሰባት ረኺበዮም እየ። ካባና ሃሪሞሞ ምስ ወጸ ንሕክምና ኣይወሰድዎን። ኣብቲ ጥቓና ዝነበረ መኽዘን እዩ ደርብይዎ። ማዕርግ፣ ቅሱን መይቱ እዩ። እውይ ሓወይ፣ በቃ መይቱ እዩ እሱ። መንግስተ ሰማይ የዋርሶ። ናብዚ ጸዊዕናካ ዘለና ግን ንዑ ክንነግረካ ኢልና ኣይኮናን። እቲ ኩሉ ዘዕለለና ዛንታ ነድሓኖም ምስ ነገርክዎ፣ ምስቲ ንሱ ዝፈልጦ ኣቦ ፍናን ሓደ ዓይነት ዛንታ ኮይኑ እዩ ጸኒሑ። ሕጅስ እንታይ ንግበር? ንፍናን ብኸመይ ክንነግሮ ንኽእል ኢልና ኢና ጸዊዕናካ። ኖ፣ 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 ጸገም የለን፣ ናባይ ግደፍዎ። ማዕርግ ቀልጢፉ ተረድኦም። ንፍናን ባዕሉ ክነግሮ ምዃኑ ቃል ኣተወሎም። ማዕርገይ፣ ናበይ ደኣ? ቁሩብ እባ ከይኮነካ ጃኬት ግበር። ሕራይ ዝያዳይ ክገብር እየ። ናበይ ኢኻ እሞ ማዕርገይ? ሄርሞን ብድሕሪኡ መጺኣ ኢዳ ኣብ ሽምጡ ሓሊኻ መንከሳ ኣብ መንኮቡ ደጊፋ ሕቶ ኣቕረበትሉ። ዝያዳይ ቀልጢፈ ክምለስ እየ ሕራይ? ኣይድንጉን እየ። እሞ ናበይ ኢኻ እኮ እየ ዝብለካ ዘለኹ። ስቕ ኢለ በቃ ሎሚ ሰንበት ስለ ዝኾነ ኣብ ከተማ ዘወር ኢለ ክምለስ ደልየ። ኣይትድንጉን ኢኻ ምሽ ማዕርገይ? በጃኻ ከይትድንጉ፣ ኣነ እንዳናፈቕኩኻ እየ። ሎሚ ሰንበት ስለ ዝኾነ ቡን ኣፍሊሕና ጥዑም ዕላል እንዳዕለልና ተሓቋቒፍና ኢና ነምሲ። ሓራይ ስዒደይ፣ ሓራይ ሄርሞነይ። እሞ ምሳኻ ዶ ዋላ ክኸይድ? ዝያዳይ በይነይ ክኸውን ብለኪ ኣለኹ ምሽ? እንታይ ኮንኪ ጓለይ? በቃ በቃ ኪድ ሓራይ። ግን ቡን ቀሪበ ስለ ዝጸንሕ ከይትድንጉ ብለካ ኣለኹ። ኡፍ፣ ዝያዳይሲ ዓቕሊ ደይብልኪ። በጃኺ እስከ ጃኬት ኣምጽለይ። ዘረባኣ ኮሊፉ ጃኬት ክተምጻሉ ኣዘዛ። ሄርሞን እውን ደስ ከም ዝበሎ ተረዲኣ ብጉያ ናብ መደቀሲ ክፍሊ ኣትያ ኣርማድዮ ከፊታ ጸላም ካቦት ሒዛትሉ ተመልሰት። ነታ ጃኬት ባዕላ መሊሳ ኣብ ከንፈሩ ስዒማ ኣፋነወቶ። ማዕረግ ካብ ገዛ ምስ ወጸ ቀስ ኢሉ ክሳብ እንዳ ባቡር መጸበዪ ብእግሩ ተጓዕዘ። ስለምንታይ በይኑ ይወጽእ ነይሩ ንጹር ኣይተረድኦን እምበር፣ ኣብታ መዓልቲ በይኑ ኮይኑ ክሓስቦ ዝመረጾ ጉዳይ ከም ዘለዎ ኣዳዕዲዑ ይፈልጥ ነይሩ እዩ። ድሕሪ ካብ ሊብያ ባሕሪ ሰጊሩ ኢታሊ ምእታዉ፣ ኩሉ ህይወቱ ከም ቀደሙ ርጉእ ኣይነበረን። ዝኸዶ ህይወት ካልእ ዓለም ኮይኑ እዩ ጸኒሕዎ። በቃ ክረግእ ደልዩ ረጊኡ ህይወቱ ክመርሕ ግን ኣይከኣለን። ኪንዮቲ ኩነታት ኣየር ዘይተቐበሎ ኩሉ ኣካይዳ ናይቲ ዓዲ እውን ካብ ቁጽጽሩ ወጻኢ ዝኾኖ ነይሩ። ስለምንታይ እዮም ጸዓዱ ነቲ ሰብ ብኸምኡ ዓይነት ኣገባብ ክሕዝዎ ዝመርጹ ንዕኡ ዘይምለስ ግድል እዩ ኮይንዎ ነይሩ። ናጽነት ዘለዎ ይመስሎ እምበር ናጽነት ዘይብሉ ባርያ ናይ ዘይፈልጦም ፍጡራት ምዃኑ ኣጸቢቑን ኣዳዕዲዑን ዝርድኦ ሓቂ እዩ። ኣብ ገዝኡ እውን ሕጉስ ኣይነበረን። ሄርሞን ከምታ ንሱ ዝደልያ ጓል እያ። ብኹሉ ነገራ ይቕበላ እዩ። ገለ ሓይሊ ግን ኣሎ ዕጉብ ከም ዘይከውን ዝገብሮ። ሙሉእ መዓልቲ ክርሕቓ ኢሉ ጌጋ ክደልየላ ይውዕል እሞ፣ እታ ጌጋ ኣልቦ ዝኾነት ፍቕሪ ጥራይ ትቕልቦ ሄርሞን ግን ይትረፍዶ ንዕኡ ዘሕርቕ ጌጋ ክትገብር፣ ህይወታ ረሲዓ እውን ዝበለጸት ሰብ ክትከውን እያ ትቃለስ ነይራ። ባቡር መጺኣ ተሰቒሉ የማነይቲ ኢዱ ኣብ ልዕሊኡ ዝነበረት መትሓዚ ገመድ ሒዙ፣ ርእሱ ኣብ ቅልጽሙ ኣቐሚጡ ናይ በይኑ ዓለም ከፊቱ ኣብ ዓሚቕ ሓሳብ ኣተወ። ኣነ መን እየ? እንታይ ዝኸውን ዘለኹ? ናበይ እዩ ዓለመይ? ብዙሕ ሕቶታት ኣልዒሉ ንርእሱ ኣጨነቖ። ኣብ ገዝኡ ዘንብዖ ዝነበረ ምስጢር ረኺብዎ እዩ። ምስ ሄርሞን 5 ዓመት ኣብ ሱዳን ተቐሚጦም ውላድ ኣይረኸቡን። ኣብ ኤውሮጳ ካብ ዝኣትዉ ድሮ ዓመት ተቖጺሩ ነይሩ። ባህጉ ክረክብ ግን ኣይከኣለን። ይህወኽ ከም ዝነበረ እንዳተረድኦ፣ ሄርሞን ክትወልድ ኣይትኽእልን እያ ኢሉ ስለ ዝኣመነ ግን ፈጺሙ ቅሳነት ኣይረኸበን። ርእሱ ኣቕኒዑ ናብ ብጸጋሙ ዝነበረት ቤትሮ ጠሚቱ ዝበጽሖ ቦታ ኣበይ ከም ዝኾነ ኣስተውዓለ። ንኽወርድ ሓንቲ ፌርማታ ከም ዝተረፈቶ ተረዲኡ ክወርድ ምስቶም ክወርዱ ዝተዳለዉ ሰባት ተሰርዐ። ኣይደንጎየትን ባቡር ደው በለት። መስርዑ ሓልዩ ቀስ ኢሉ ወሪዱ ናብታ ዝደለያ ባር ብእግሩ ቀጸለ። ናብ ውሽጢ ናይቲ ባር ትኽ ኢሉ ኣትዩ ንሸነኽ ጸጋም ተጠውዩ ናይ በይኑ ኮፍ መበሊት ረኺቡ ኣብ ጸግዒ ናይቲ ባር ኮፍ ኢሉ ቴሌፎን ኣልዒሉ ናብ ፍናን ደወለ። ሃሎ ፍናን ሓወይ፣ ከመይ ውዒልካ? ኣበይ ደኣ ኣለኻ? ማዕሪከይ፣ ከመይ ውዒልካ? ናይ ደሓን ደኣ ድምጽኻ ጽቡቕ የለን። ደሓን እየ፣ ግን ሻሂ ከስትየካ ሓሲበ ነይረ ፍናነይ። እዋእ፣ ማዕረግ ደኣ ካብ መዓስ ኢኻ ሰንበት ካብ ገዛ ትወጽእ? ኣታ ፍናን ኣበይ ኣለኻ ጥራይ ንገረኒ። ሕጂ ደኣ ኣነ ኣብ ኤርፖርት እየ ዘለኹ፣ ንድሓኖም እጽበዮ። በቃ እሞ ደሓን። ምስ መጻኻ ደውለለይ ፍናነይ። ኣይትሻቐል ደሓን እየ። ዘወር ክብል ኢለ ወጺአ። በይነይ ኣብቲ ከተማ ኣለኹ። በቃ በቃ መጺአ ክድውለልካ እየ ማዕርገይ። ፍናን ቴሌፎኑ ምስ ዓጸዋ ደስ ኣይበሎን። ማዕርግ ገለ ኮይኑ ኣሎ ኢሉ እዩ ጠርጢሩ። ኣብ ኤርፖርት ነድሓኖም ክቕበል እዩ ከይዱ። ኣብ ፊቱ ሓበሻ ኮፍ ኢላ ክትጽበ ምስ ረኣያ በይኑ ጸሚዎ ስለ ዝነበረ ናብኣ ገጹ ሰጎመ። ሄርሞን ኣቑሑት ቡን እንዳቐረበት ከላ ናብታ ኣብ መደቀሲኦም ዝነበረት ስእሊ ኣደ ማርያም ከይዳ ብብርካ ኣብ መሬት ተደጊፋ ንብዓታ እንዳኸዓወት ልምን ኣበለታ። ኣንቲ ኣደይ መዓረይ፣ ኣነ እኮ ንብዓተይ ንዓኺ ጥራይ እየ ዝኽዕወልኪ። ሓደ ውላድ እባ ሃብኒ፣ በጃኺ ኣንቲ ብርኽቲ ኣደይ። ማዕርገይ ጠባዩ ተቐይሩኒ ኣሎ። ኣነ ብዘይ ማዕርግ ክነብር ይኽእል ድየ? ኣይክእልን እየ እኮ። በጃኺ ሓደ ቆልዓ ሃብኒ፣ ሓደ ጥራይ፣ በቃ ሓደ ጥራይ። ድሕሪ ዘን ውሑዳት ቃላት ንብዓታ እዩ ቀጺሉ። ናይ ማዕርግ ጠባይ መቐየሪኡ ኣጸቢቑ ተረዲእዋ እዩ። እቲ ጸገም ኣብኣ ድዩ ዘሎ ዋላ ኣብ ማዕርግ ዝፈልጥዎ የብሎምን። ማዕርግ ናታ ምዃኑ እዩ ደምዲምዎ። ሄርሞን ዋላ ሓሪቑ እንተተዛሪብዋ ዋላ እንተተጋግዩ ንሳ እያ ተረጋግኦን ይቕሬታ ትሓቶን። ፈጺማ ካብኡ ክትፍለ ኣይትደልን እያ። ዓለማ ምስኡ ክኾነላ እያ ትደሊ። ስለዚኣ ድማ ንብዓታ ነደ ማርያም እንዳኸዓወት ትልምነን ዝነበረት። ሞባይላ ኣልዒላ ናብ ማዕረግ ደወለት። ማዕረግ ኣይተቐበላን። ቴሌፎኑ ናይ ሄርሞን ምዃና ስለ ዝረኣያ ሳይለንት ገይሩ ወይተር ክትመጾ ምልክት ገበረላ። ማዕረግ ወይተር መጺኣ ኣብ ልዕሊኡ ደው በለት። ሰላም ኢላ ድማ እንታይ ከም ዝሰቲ ሓተተቶ። ይቕሬታ ሓፍተይ፣ ከመይ ኣምሲኺ? ሓንቲ ቢራ እባ ኣምጽለይ። ብትሕትንኡ ዝተገረመት ወይተር ነብሳ ንድሕሪት መሊሳ ሓንቲ ጥርሙዝ ቢራ ሒዛትሉ ተመልሰት። ጥርሙዝ ኣብ ጣውላ ኣቐሚጣ ባሊቃ ከፊታ ናብኡ ምስ ኣቕረበትሉ የቐንየለይ ዝብል ድምጺ እያ ሰሚዓ። ኣብቲ ገዛ ተቖጺራ ካብ ትሰርሕ ድሮ 2 ዓመት ገይራ ነይራ። ከምኡ ዓይነት ትሕትናን ምስጋናን ግን ንፈለማ ግዜ እዮም ኣብ እዝና ተጸንቢሮም። ኩሎም ኣብቲ ገዛ ዝመጹ ዓማዊል ይትረፍ የቐንየለይ ክብልዋ ሰላምታ ናይ እግዚኣብሔር እውን ሂቦም ኣይፈልጡን እዮም። ነቲ ኣብታ ገዛ ሪኣቶ ዘይትፈልጥ ሓድሽ ዓሚል ድማ ተገሪማ ጥምት ኣቢላቶ። ማዕረግ ግን ዘዕበዮ ባህርያቱ ስለ ዝኾነ ናታ ምጥማት ኣየስተውዓለሉን። ነታ ዝሃበቶ ቢራ ዘይኣመሉ ጠምጠም ኢሉ ኣፋረቓ። ኢዱ ምልክት ገይሩ እንደገና ካልኣይ ጥርሙዝ ክተምጻሉ ኣዘዘ። ንምንታይ ከምኡ ይኸውን ነይሩ ንዕኡ ንጹር ኣይኮነን። ዝያዳይ ልዕሊ ዓቐን እየ ዘፍቅራ። ግን ፍቕሪ በይኑ ብዘይ ውላድ ኣብዛ ዓለም ትርጉም ኣለዎ ድዩ? የብሉን። መን እዩ ዝምልሰለይ? መን? ንመን እየ ዝሓቶ? ንመን እየ ክሓቶ? ግድን ክትወልድ ኣለዋ። ኣነ ውላድ ክህልወኒ ኣለዎ። ንምንታይ ድየ ዝነብር? ግድን ዘርኢ ክህልወኒ ኣለዎ። ምስ ኣረግኩ ባባ ዝብለኒ ቆልዓ ክህልወኒ ኣለዎ። ኣንታ ኣምላኽ፣ ብኹሉ ወጺዕኻኒ ኢኻ እሞ ውላድ ዝሃበኒ ደኣ በጃኻ። እዚ እዩ ጸገመይ ኢሉ ኣነጺሩ ዘይፈልጦ ጭንቀቱ፣ ድሕሪ ሓንትን ፈረቓን ቢራ ምስታዩ ናይ ውሽጢ ከብዱ ሕማም ብሓንሳብ ኣነጸሮ። ሓሳባት ብዘይ ድምጺ ኣብ ውሽጢ ልቡ እዮም ነይሮም። ቃንዝኡ ግን ንብዓት ተሰሪሖም ንኣዒንቱ ክጠልቅዩ ተረድኦ። የማነይቲ ኢዱ ስራሓ ገበረት። ኣብ ኣዒንቱ ዝበቖላ ውሑዳት ንብዓት ኣለየተን። ካብ ዝነበሮ ዓሚቕ ሓሳብ ዘበራብር ሓደ መንእሰይ መጺኡ ኣብ ልዕሊኡ ደው በለ። ሜሮን እበሃል። ኣብ ኢዱ ሒዝዋ ዝመጸ ጥርሙዝ ናብ ጣውላ እንዳቐመጠ ንማዕርግ ኢዱ ሰዲዱ ተላለዮ። እንታይ ደኣ ትነብዕ ኣለኻ? ኣይደሓንካን ድያ? በይንኻ ምስ ረኸብኩኻ እየ እኮ ከዕልለካ መጺአ። ጽቡቕ ጌርካ። ኣነ እኮ በይነይ እየ ኮፍ ክብል ደልየ ነይረ። ብዝኾነ ግን ደሓን ጽቡቕ ሌላ ግበረልና። ኖ፣ ከምኡ ኣይትበል። ኣብ ገዛ በይንኻ፣ ኣብ ደገ በይንኻ፣ በይንኻ ጭንቀት እዩ ዝጽውዕ በጃኻ ኢለካ። ደሓን ዲኻ ከ ምሻሉ ከምዚ በይንኻ ክትነብዕ ርእየካ እየ መጺአ። እንታይ ጸገም ኣሎ ድዩ? ንሕና እኮ ኩልና ነናትና ጸገም ኣለና ኣብዚ ዘለና፣ ትርእየና ኣለኻ። ኖ፣ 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 ኖ። ኣነ ደሓን እየ። ዓይነይ ኣሳሂኒ እየ ክደርዞ ጸኒሐ እምበር ዝኾነ ጭንቀት የብለይን። ኣብ ቅድሚኦም ኮይኖም ክሰትዩ ዝጸንሑ ሰለስተ መንእሰያት ብሓንሳብ ኮይኖም ብኣውያት ነታ ባር ኣናወጽዋ። እቶም ዘእውዩ ዝነበሩ መንእሰያት ምስ ሜሮን ኮይኖም ክሰትዩ ዝጸንሑ እዮም። እንታይ ዶ ኮይኖም የእውዩ ኣለዉ? ማለት ክንድዚ ኣውያት የድሊ? ማዕረግ እዩ ሕቶ ኣቕሪቡ። እንታይ መሲልካ ናይ ሕማመይ ምሻለካ ከምዚ ኣነ ኣዝማሪኖ እንዴ? በቃ ከምዚ ጭንቀት ገለ ንስኻ ምዃንካ ይረስዓካ። በቃ ናይ መወዳእታ ሕማቕ ሰብ ይገብረካ ምሻለካ ከምዚ። ኤርትራዊ ድማ ጽምዋ ይጻወተሉ ኣሎ በጃኻ ኢለካ። ወላ እቲ ሕማቕ እኮ እዩ ከም ስሙ ገይሩ ወሲድዎ። ኩሉ መንእሰይ በቃ ሕማቕ ክኸውን ደስ ዝብሎ ዘሎ። ኣለካ ምሽ ከምዚ ንፉዕ ክትከውን ትፍትን ምዃን ይኣብየካ፣ ነቲ ሕማቕ ምዃን ክትፍትኖ ትደሊ፣ ከምኡታት ገለ በቃ ምሽ እዚ እቲ ህይወት። ሜሮን ብዓቕሙ ከረድኦ ፈቲኑ። ማዕረግ እውን ካብ ሜሮን ብዙሕ ተረድአ። ሜሮን ቁሩብ መስተ ሰትዩ ስለ ዝነበረ ቃላቱ ፈላልዩ እውን ኣየውጾምን ነይሩ። ማዕረግ እታ ዝነበራ ኩነታት ደልይዋ ዘይኮነስ ንነብሱ ካብ ቁጽጽሩ ወጻኢ ስለ ዝኾነት እዩ ኣብ ዘይኣምነሉ ቦታ ሒዝዋ ኣፍቃሪቱ ገዲፉ ኮፍ ኢሉ ነይሩ። እሞ ሜሮን ሓወይ ስለምንታይ እዮም ኡይ ዝብሉ? ኣለካ ምሽ ከምዚ ዓቕልኻ ገለ ጽብብ ይብለካ፣ ሽዑ ትኾኖ ምስ ጠፍኣካ ዘይክወን ትኸውን፣ ኩሉ ከም ገለ ዓይነት። በጃኻ እዚ ዓዲ እዚ ሰይጣን ዘለዎ ጸላም ዓዲ እዩ። ብቐደሙ ብበረድን ጸሓይን እኮ ዝበደሎም ርጉማት ጸዓዱ፣ ሎሚ ኣምላኽ የለን ክብሉ መንፈስ ቅዱስ ናይዚ ዓዲ ሃዲሞም ለኪሞም ኣብ ዘይንኣምነሉ ህይወት የንብሩና ኣለዉ። ያኽ ዲና ዝኣቱ። ማዕረግ ብዘይቀልዓለም ምስዛ ሓሳብ ተሰማሚዑ። ዘይተመለሰትሉ ግድል ጭንቀቱ እውን ተመሊሳትሉ። ድሕሪ በረድ ዘለዎ ዓዲ ምእታዉ፣ ስለምንታይ ርጉእ ህይወት ዘይመርሕ፣ ስለምንታይ ዝጭነቕ ዘለኹ ዝብል ዝነበረ ሜሮን ኣብታ ሰዓት ብመስተ ተደፋፊኡ ብገርሁ መለሰሉ። ብርግጽ እቲ ዝነብረሉ ዝነበረ ዓዲ መንፈስ ቅዱስ ዝሃደሞ፣ ብዘይካ ይነብር ኣለኹ ትብለሉ እምበር፣ ሓቀኛ ምንባር ዘይትፍትነሉ ምንባር ምዃኑ ኣመነ። ፍናን ጸሚዎ ጸኒሑ ሓበሻ ምስ ረኣየ፣ ቀስ ኢሉ ብድሕሪኣ ከይዱ ኣብ ጎና ኮፍ በለ። "ከመይ ውዒልካ ዓባይ ሰብ?" "ሓበሻ ኢኻ ሓቂ?" ኢዱ ሰዲዱ ሰላም በላ። ከምኡ ምግባሩ ደስ ዘይበላ ክትመስል ገጻ ኣሲራ ሰላምታ በለቶ። ፍናን ብዙሕ ብዘይምግዳስ ኣይተገደሰን። "እምበ፣ ኣይንፈልጥን ኢና። ኣነስ በይንኺ በይነይ ኣለና እሞ ክሳብ ኣጋይሽ ትመጹና ክንላለ ኢለ። ድሓር ከኣ ሞባይል 24 ሰዓት ምጥቃም ተሪፉስ ገጽ ንገጽካ ምዕላል ከድልየና እዩ። ክንለምዶ ኣለና። ዝተላለኹኺ ደስ እንተዘይልኪ ግን ደሓን ስቅ ክብል ይኽእል እየ።" "ወለ እንታይ ኮይነ ስቕ ዝብል? ደስ ክብለኪ ኣለዎ፣ ሓፍተይ እንዲኺ።" ተኣሲሩ ዝጸንሐ ገጻ ፈቲሓ ኢዳ ሰዲዳ ሰላም በለቶ። ስማ እውን ሮዳና ምዃኑ ነጊራቶ። "እንታይ መሲልኪ ሮዳና? ሓበሻ ክንስና ሓበሻ ንጸልኣሉ ግናይ ግዜ ርኢና። እቶም ቀደም ዝተሰዱ ሓበሻ፣ ሓደ ሓበሻ ይምርዖ ኣሎ እንተ ደኣ ኢሎሞም ወይ ሓዘን እንተ ተረኺቡ፣ መንገዲ መዓልቲ ተጓዒዞም ይበጽሕዎ ነይሮም። እዚ ናይ ሎሚ ወለዶ ግን ገለ ኮይንና ኣለና በጃኺ።" "እዚኣስ ሓቅኻ። ኣነ እውን ትገርመኒ እያ። ኣነ ግን ሓበሻ ኣይጸልእን እየ። ማለትሲ?" "ኖ፣ ከምዚ ሕጂ ዝገበርክኒ ማለት እኮ እዩ። እንታይ ዶ ገይረካ?" "ክጻወተኪ ኢለ። ደሓን ኢኺ፣ ሕውስቲ ኢኺ።" ገጻ ተጸዊጉ ርእይዎ፣ ኣብ ቃላታ ግን ከምቲ ዝሓሰባ ኣይኮነትን። ምናልባት ተፈጥሮኣ ይኸውን ኢሉ ተጸዊግክለይ ኢሉ ካልእ ሓሳብ ክሕስብ ኣይደለየን። ዕላሉ ጥራይ ቀጸለ። "እንታይ ክደጽበይ ኣለኺ? ጋሻ መጸኪ ኣሎ?" "ኣነ ደኣ ማማየ እየ ዝጽበያ ዘለኹ። ካብ ጥልያን እያ ክትመጸኒ። ማራ እየ ናፊቐያ ዘለኹ።" "ኣኻ፣ ኣዴኺ ኣብ ጥልያን እያ ትቕመጥ?" "እወ፣ ኣብ ጥልያን እያ ትቕመጥ ማማየ።" ፍናን ድሕሪ እዛ ቃል ኣይቀጸለን። ርእሱ ናብ ካልእ ሓሳብ ኣጌሾ። ዝኾነ ሰብ ነቦይ ነደይ ክብል ክሰምዖ እንከሎ ዝስምዖ ስምዒት ልዕሊ ዓቕሙ ስለ ዝኾነ፣ ዋላ ኣብ ጽቡቕ ኩነታት ጸኒሑ ቀልጢፉ እዩ ዝጀጁ። የእንቱ ብሓንሳብ ንብዓት ቁጽርጽር ኣቢሉ ዝረኣየት ሮዳና፣ "እንታይ ደኣ፣ ደሓን ዲኻ? ንስኻ ኸ እንታይ ከ ዲኻ ትጽበ ዘለኻ?" "ኣነስ ኣቦይ እየ ዝጽበ ዘለኹ።" ወላዲኡ ከም ዝመተ ፈሊጡ እዩ። ነድሓኖም ግን ከም ወላዲኡ ገይሩ ስለ ዝሓስቦ፣ ወላዲኡ ከም ዝኾነ ኩሉ ግዜ ዘላልዮ። "ኣዴኻ ከብዚ ዓዲ ድያ ዘላ?" እዛ ሕቶ ንሮዳና ቀላል ክትከውን ትኽእል ነይራ። ንፍናን ግን ልክዕ ብፋስ ርእሱ ከም ዝሃረመቶ ክዘሮ እዩ ጀሚሩ። ቀልጢፉ እውን ኣይመለሰን። ሮዳና ሕጂ እውን ስምዒቱ ኣንቢባቶ። "ይቕሬታ፣ ጌጋ ሕቶ ሓቲተካ እንተኾይነ ይትሓዘለይ፣ ዋላ ደሓን ኣይትመልሰለይ።" "ዳኒ፣ ጸገም የብሉን፣ ንላለ እንዲና ኸኣ ዘለና። ኣነ ወላዲተይ ክረኽባ ኣይክእልን እየ። ኣርሒቓ ገሻ። ማማ ክትህሉ ነይርዋ ምሽ?" "ፍቓድ እግዚኣብሔር እዩ። ውይ ሓወይ፣ ደሓን ኣጆኻ። ከምቲ ዝበልካዮ ፍቓድ ኣምላኽ እዩ። ኣቦኻ ኸ ሰዓት ክንደይ እዩ ክኣቱ?" "ሕጂ 8 እዩ ክኣቱ። ፍርቂ ሰዓት እያ ተሪፋቶ ዘላ።" "ብሓቂ በል፣ ዋላ ማማ እኮ ሰዓት 8 እያ ክትኣቱ። ወላዲኺ ኸ ኣብዚ ዓዲ ኣሎ ማለት ድዩ?" "እወ፣ ኣብዚ ዓዲ እዩ ዘሎ፣ ግን ዳርጋ ዘየለ እዩ በጃኻ።" "ኣይትራኸቡን ዲኹም ሮዳና?" "ካብ ዘይረኽቦ 4 ዓመት ኣለኒ ከይትግረም። ባባ ሕማቕ እዩ። ንወላዲኻ ትጻረፍ ዓሻ ግን ኣይትበለኒ።" "ኖ፣ ደሓን፣ ንስኺ እንዲኺ ትፈልጥዮ። ኣለካ ምሽ ቅድሚ 4 ዓመት እዩ ካብ ስድርኡን ፈተውቱን ርሒቑ። ከምዚ ተቓዋማይ እንድዩ ነይሩ። ኩሉ ቤተሰብ ምስ ነጸሎ ሓሪቑ ካብ ኩሉ ሰብ ሃዲሙ። ሕጂ እሞ ኸኣ ዝገደደ፣ ምስ ገንዘቡን ሃፍቱን ከሎ ሃፍቱ ደርብዩ ኣብ ፈቐዶ ጽርግያ እዩ ዝውዕል ዘሎ እዮም ዝብልዎ።" ፍናን እዛ ዘረባ ደስ ኣይበለቶን። ዝፈልጦ ዛንታ ኮይኑ እዩ ተሰሚዕዎ። እቲ ትብሎ ዝነበረት ሰብ ቅድሚ ዓመት ክራኸቡ እንከለዉ ዘዕልሎ ዝነበረ ወላዲየ ኢሉ ዝኣምነሉ ኣድሓኖም ዝውንኖ ዛንታ እዩ። "ይቕሬታ ሮዳና፣ ኣቦኹም መን ሽሙ? ደሓን ይትረፍካ። ንዝኾነ ሰብ ኣነ ጋል መን ምዃነይ ክነግር ኣይደልን እየ። ሰብ ንዕኡ ጋሉ ምዃነይ ክፈልጠኒ ኣይደልን እየ። ዋእ፣ ኣቦኺ ዘይኮነን። ኣይኮነን። ኣታ ከመይ ድዩ ጽሉል፣ ላይፍ ክወጽእ ከሎ እንተትሪኦ እኮ ምፈንፈንካዮ። ፍናን ድሕሪ እዛ ቃል ኣይሓተተን። ጸሊም ፖለቲካ ዓድና ግን ዋላ ስድራ ፈላልዩ ከም ዘሎ በርሃሉ። እቲ ዛንታ ግን ናይ ኣድሓኖም ምዃኑ ኣብ ውሽጡ ኣረጋጊጽዎ እዩ። ምስ ኣዲኣ ኣብ 1 ሰዓት ክኣትዉ ምዃኖም፣ ኣድሓኖም ምስ ኣዲኡን ምስ ጓሉን ተራኺቡ እንታይ ከም ዝኸውን ክርኢ ተጸበየ። ዝኣትዉላ ሰዓት እውን እንዳቐረበት ትኸይድ ነይራ። ሰዓት 8 ናይ ምሸት ኮይኑ፣ ኣጋይሽ ካብተን ዝመጹለን ነፈርቲ ወሪዶም ተፈቲሾም ንብረቶም ሒዞም ንደገ ክወጹ ምስ ጀመሩ፣ ሮዳና ኣብ ጎኒ ፍናን ጸኒሓ ወላዲታ ስለ ዝረኣየታ ከም ብተይ እንዳዘለለት ናብ ወላዲታ ኬዳ ተጠምጢማ ሓቖፈታ። ፍናን ነድሓኖም ምስ ረኣዮ ግን ብዙሕ ኣይጎየየን። በቲ ባዕሉ ዝገመቶ ከብዱ ሓቒፉ እዩ ነይሩ። ምናልባት ሮዳና ጋል ኣድሓኖም እንተ ደኣ ኮይና፣ እቲ ዝፍጠር ስምዒት ክርእዩ ዝጽበ ነይሩ። ኣድሓኖም ኣብ ጥቐአን በጺሑ፣ ሮዳናን ወላዲታን እውን ይርእዮ ነይረን። ዝኾነ ዝተፈጥረ ሓድሽ ነገር ግን ኣይነበረን። ምስ ኣድሓኖም እንዳተሰዓመ እንከሎ፣ ሮዳና ምስ ወላዲታ መጺኣ ጽቡቕ ገይረን ሰላም በልኦም። ኣይከም ዝገመቶን፣ ኣድሓኖምን ሮዳናን ወላዲታን ይትረፍ ዶ ስድራ ክኾኑ፣ ከም ሰብ እውን ሽዑ እዮም ተላልዮም። ፍናን ፈኺስዎ ምስ ኣድሓኖም ተሓቋቒፎም ናብ መኪና ሰጎሙ። ፍናን፣ ኣታ እንታይ ደኣ ብምንታይ ኢና ክንራኸብ? ሮዳና እያ ብጉያ ተመሊሳ ቴሌፎን ሓቲታቶ። ኣይተማተን። ኣብ ሞባይላ ናቱ ቁጽሪ ጽሒፍላ። ማዕርግ ሞባይል ካብ ጅቡ ኣውጺኡ ሰዓት ረኣየ። ልክዕ ሰዓት 9 ኮይኑ ነይሩ። ናይ ሄርሞን ደወል 10 ፕላስ ዝብል ጸኒሕዎ። ልዕሊ 10 ግዜ ከም ዝደወለት ዘርኢ ሚስኮል ኣብ ቅድሚ ዓይኑ ተገቲሩ ነይሩ። ሞባይሉ ጸልሚቱ ናብ ጅቡ የእተዋ። ሕልንኡ ምቕሳን ስለ ዝኣበዮ እንደገና ሞባይል ኣውጺኡ ኣብ ዋትስኣፕ ንሄርሞን ኣብ መንገዲ ኣለኹ፣ ኣይትሻቐሊ ኢሉ ጸሓፈላ። ሞባይሉ እውን ናብ ዝነበረታ መለሳ። ምስኡ ኮፍ ኢሉ ዝነበረ ሜሮን ዕላሉ ጥዑም ስለ ዝኾነ ንማዕርግ ኣየሰልቸዎን። ማዕርግ ከይተረድኦ ሓሙሽተ ቢራ በጺሑ። ድሮ ጭንቀቱ ተኣልዩ፣ ርእሱ ካብ ኩሉ ጭንቀት ነጻ ኮይኑ፣ በተን ሜሮን ጸጸኒሑ ዘውጸን ዝነበረ መስሓቓት ቃላት ክርትም ኢሉ ይስሕቕ። ሜሮን ሞባይሉ ክትድውል ርእይዋ፣ ተቐቢሉ ኣብ እዝኑ ኣጸጊዕዋ። መርሓባ፣ እንታይ ደኣ ደንጒኺ? በቃ ይጽበየኪ ኣለኹ። ሞባይሉ ዓጽዩ ኣቐመጣ። እንታይ መሲልካ ንሕማመይ? ከምዚ መሓዛይ እንድያ ማርያ ሽኮር፣ ተረዲእካ ኣሎ? ሕጂ ሎሚ ምሸት ምሳኺ እየ ዝጨርም ገለ ኢላትኒ፣ ኣነ ኸኣ ኮይስ ኢለያ። ማርያ ሽኮር ክላለየካ እየ። ቀጻሊ ምሳይ ክትጨርም እዩ ኬፍ ዝባ። ኣለጋ ምሽ ኣነ ከምዞም ዓሸራ ኣይኮንኩን። ብዘይ ድሌት ናይ ሓንቲ ጓል ጠልቀፍቀፍ ምባል ኣይፈቱን እየ። ከም መሓዛይ ጥራይ እየ ዝቐርባ። ማዕረግ ክሳብ ዝውድእ ስቕ ኢሉ እዩ ተጸቢይዎ። ዓሸራ እንታይ ማለት ምዃኑ ብንጹር ኣይተረድኦን። እንታይ ማለት ኢሉ ድማ ክሓቶ ኣይደለየን። ዋላ ንጹር ትርጉም ኣይረዳእዮ እምበር፣ እታ ብተደጋጋሚ ዝሰምዓ ዝነበረ ፋራ ትብል ቃል ብኻልእ ቋንቋ ትጽዋዕ ከም ዘላ ኣይሰሓቶን። ዕላሎም ቀጺሎም። ዕላል ሜሮን ብዛዕባ ነብሱ ጥራይ እዩ። ሜሮን ኣብ መፋርቕ ዕስራታት ዝርከብ መንእሰይ ኮይኑ፣ ነብሱ ጽምእ ዝበለ ኮይኑ፣ ቀይሕ ሕብሪ ገጽ ዘለዎ፣ ኣብ ገጹ ብዙሕ ፈጸጋ ዝረኣዮ፣ ኣብ ኣስመራ ተወሊዱ ዝዓበየ፣ ኣብ ስደት ነዊሕ ዘይገበረ መንእሰይ እዩ። ማዕርግ ኣይጸልኦን። ምኽንያቱ ብብዝሒ ምስ ዝሰኸሩ ስለ ዘይቀርብ፣ ሰኽራማት፣ ሕማቓት፣ ተባኣስቲ ገይሩ እዩ ዝወስዶም እምበር፣ መስሓቓት፣ ብዙሕ ሓቂ ዝዛረቡ ምንባር እውን ከም ዝፈልጡ ንፈለማ ግዜ ኣብታ ምሸት እዩ ተረዲኡ። በቶም ሜሮን ዘውጾም ዝነበረ ቃላት ተገሪሙ እዩ ኣምስዩ። ዝበዝሐ ቃላቱ ሓቀኛ ምንባር ዝገልጹ እዮም ነይሮም። ብፍላይ ኣብ ናይ ኤውሮጳ ናብራ ዘለዎ መረዳእታ ኣድኒቑ ምጽጋብ እዩ ስኢንዎ። ማዕርግ ተሲኡ ንሽኻ ክኸይድ ምስ ተበገሰ፣ ርእሱ ዘይርዎ ሰንከልከል በለ። ምኽንያቱ ብዘይካ እተን ምስ ሄርሞን ክወጹ ከለዉ ዝሰትየን ሓንቲ ወይ ክልተ ቢራ ሰኺሩ ኣይፈልጥን እዩ። ኣብታ ምሸት ግን ድሮ ሓሙሽተ ቢራ በጺሑ ነይሩ። ሽቓቕ በጺሑ ምስ ተመልሰ፣ በይኑ ገዲፍዎ ዝኸደ ሜሮን በይኑ ኣይጸንሖን። ኣብ ልዕሊኦም ደው ኢሉ፣ ነታ ምስ ሜሮን ኮፍ ኢላ ዝነበረት ጓል ረኣያ። ኣትኪሉ ጠመታ። ንሳ እውን ከምኡ። ክልቲኦም ጋን ኮይንዎም ኣይተዛረቡን። ተጠማሚቶም ጥራይ። ማዕርግ እታ ዝጠርጠራ ሰብ ምዃና ምስ ኣረጋገጸ፣ ሰላም ከይበላ ኣብ ጎና ኮፍ በለ። ሰላም በላኒ ዕማመይ፣ እዚኣ ኮኾብ ዝበሃል። እታ መሓዛይ ገለ ዝበልኩኻ። ማዕርግ እውን ኢዱ ሰዲዱ ስሙ ኣላለየ። ኮኾብን ማዕርግን ኢዶም ምስ ተላገበ ቀልጢፎም ኣይፈላለይዎን። ማዕርግ ሽወደን ካብ ዝኣቱ መጀመርታ ዝኣተወሉ ሓንቲ መዓልቲ ጥራይ ንኮኾብ ርእይዋ። ኮኾብ እውን ረኺባቶ ኣይትፈልጥን እያ። ኣብታ ሰዓት ግን ክልቲኦም ብገርሆም ተራኺቦም። ኣጆኺ ትንብዒ፣ ምሽ ኣነ ብጎንኺ ኣለኹ፣ እንታይ ኮንኪ ትነብዒ? ኣጆኺ ትረሪ። ቢባ ሓወይ ይቕሬታ፣ ኣይትሓዘለይ። ኣነ መዓስ ጥዑም ዕላል ከም ዘዕልለካ ኣይፈልጥን። ጥዑም ዝበሃል ከይረኸብኩን ከመይ ገይረ ጥዑም ከዕልለካ? እስከ ንገረኒ። መዓስ? ከመይ ገይረ ጥዑም ከዕልል ቢቢ? ኖ። ሳራ፣ ኣይትብከይ እባ። ኣነ እንታይ ኢለኪ ድየ? ግድን እኮ ዘጋጠመኪ ክትዛረበይ። ንምንታይ ዝበኸኽለይ ከይበልኩኽን ኣጆኺ ኢለኪ። ቢቢ ኣብ ኢዱ ሒዝዋ ዝነበረ ሶፍት ብንብዓት ሳራ ጠልቅያ ምስ ተመናነሀት ደኪሙ ሶፍት ኣውፂኡ ንብዓታ ክኣሊ ተቓለሰ። እይ ሳራ፣ ሕጂ ኸ ሓድሽ ነገር ኣሎ ድዩ? ስለምንታይ ክንድዚ ትነብዒ ኣለኺ? ምሽ ክንዘናጋዕ ኢለ ኣምፂአኪ? ስለምንታይ ዘይንዘናጋዕ? ኣታ ቢቢ ሓወይ፣ ከመይ ገይረ እየ ክዘናጋዕ? ንዓይ ምዝንጋዕ ይምልከተኒ ድዩ? ኣይምልከተንን እዩ። ስድራይ ብጭካነ ናብ ስብእ ሸይጦምኒ ምሽ? ከመይ ገይረ ክዘናጋዕ? ከመይ? ድሕሪ ናይ ዶክተር ሻም ግፍዒ ህይወት ኣይጠዓመታን። እቲ ኩሉ ዘጋጠማ ንቢቢ ክተዕልሎ ክትጅምር ክትብል ንቢቢ ቴሌፎን ተደወለቶ። ትድውለሉ ዝነበረት ሄርሞን ስለ ዝኾነት ንሳራ ይቕሬታ ሓቲቱ ቴሌፎን ክቕበል ካብ ሳራ ርሕቕ በለ። ሄርሞን እውን ጸገማ እያ ትነግሮ ነይራ። ንጽባሒቱ ኣንጊሁ ክመጻ ምዃኑ ከምኡ እውን ንማዕርግ ከም ዝሰደላ ቃል ኣትዩ ቴሌፎን ዓጺዋ ናብ ሳራ ተመሊሱ። ንሳራ ድማ ዕላል ክትቅጽል ነገራ። ኩሉ ጸገመይ ትፈልጦ ኢኻ። ግን ሓደ ነገር ዝሓባእኹልካ ኣሎ። እቲ ኸማን እቶም ጨካናት ምስ ወሰዱኒ ሓደ ጥራይ ኣይኮነን ዓሚጽኒ። ኣርባዕተ እዮም ነይሮም። ክሳብ ኣለዋተይ ዘጥፍእ ብንቡርን ዘይንቡር ተራኺቦምኒ። በቃ ካብቲ ግዜ ዘጥረኽዎ ሕማቕ ሕማም ኣለኒ። ቢባ ሓወይ፣ ኣነ ሽንተይ ክቆጻጸር ኣይክእልን እየ። ሕክምና ተመላሊሰ ረብሪበ እየ። እዋ፣ ከመይ ማለት? ኣይትረዳእንን ሳራ። ቢባ ሓወይ፣ ንዝኾነ ሰብ ከይትነግር። ቀትሪ ደሓን እየ። ለይቲ ግን ምስ ደቀስኩ ዓራተይ ኣጠልቅየ ይሓድር። ሽንተይ ይስዕረኒ። ንዓይ ክመልቆኒ ከሎ ይርድኣንን እዩ። ግን ከኣ ገለ ጸገም ጌርኪ ኣለኺ ኢሎም መድሃኒት ሂቦምኒ። ኣይጠቐመንን። ኣታ ቢቤ፣ ንሕና እንታይ ኢና በዲልና ክንድዚ ንቕጻዕ ዘለና? ኣነ እንታይ ኣቢሰ ንኸምዚ ሽግር ዝተፈረድኩ? እስከ ንገረኒ። ኣነ እንታይ ኣቢሰ? እንታይ ኣቢሰ? ቢቢ ካብ ኣዒንቱ ንብዓት ኣምለቖ። ሳራ ቢቢ ክነብዕ ምስ ረኣየቶ መሊሳ ብብኽያት ተነኽነኸት። ንዕድላ እውን ኣማረረት። ቢቢ ብልቡ ሕርር ኢሉ፣ ነታ ገና መዓንጣ ከይቋጸረት ኣብዚ ኩሉ ሽግር ዝኣተወት ሳራ ሕዝን ኣቢሉላ። ካብ ልቡ ደንጊጽላ፣ ሓቒፍዋ እውን ነብዐ። ሳራ እታ ኸማን ኣዝያ ምልክዕትን ምጭውትን ዝረኣያ ቆልዓ፣ ኣብታ ሰዓት ገጻ ብማዳ ዘይምሱል መሲሉ ካልእ ጓል መሲላ ነይራ። ሰብ ብሕብሩ ክኸብርን ክሓስርን ብዓይኒ ይርኢ ስለ ዝነበረ፣ ነታ ሕማም ሳራ ክፍውሱ ዓቕሚ የብልናን ዝበሉ ጸዓዱ ብልቡ ረገሞም። ኮኾብ ንሜሮን ምስቶም ካልኦት ጃምዓ ኮይኑ ክሰቲ ነጊራ ገዲፋቶ ንማዕረግ ሒዛቶ ካብቲ ባር ወፂኣ ኣብ ካልእ ቦታ ከደት። ኣብ ሓደ ዓብዪ ሬስቶራንት ኣትዮም ምግቢ ኣዘዙ። ኮኾብ ብዙሕ ኣይሰተየትን። ማዕረግ ግን ዋላ ልቡ ሙሉእ ብሙሉእ ኣየጥፍእ እምበር ሰኺሩ እዩ ነይሩ። ኮኾብ ኣብታ ምሸት ፈኺስዋ ከምዚ ኣብ ገነት ዘላ ኮይኑ ይስምዓ ነይሩ። እታ መዓልቲ ምስ ማዕረግ ዘራኸበታ ፍልይቲ መዓልቲ ኮይና እያ ትስምዓ ነይራ። እዋይ ተመስገን፣ ኣታ ማዕረገይ፣ ናይ ብሓቂ ድየ ረኺበካ? ኤ፣ ንዓይ ምርካብኪ ዓብዪ ነገር ጌርኪ ቆጺርክዮ? ካብ መዓስ ከ ደኣ ትሰትዪ? ዋእ፣ ካብ መዓስ መስተ ትሰትዪ ዲኻ ዝበልካ? ካብታ ንስኻ ናተይ ከም ዘይኮንካ ዘረዳእካኒ መዓልቲ። ማዕርገይ፣ ይርድኣካ ኣሎ? ንስኻ ህይወተይ፣ ዕድለይ፣ ልበይ፣ ጥዑም ህይወተይ ምስ ወሰድካለይ ረኣየኒ። ድርባይ ናይ መስተ ሰብ ኮይነ። ማዕርግ ቀው ኢሉ ካብ ምጥማት ሓሊፉ ዋላ ሓንቲ ኣይተዛረባን። ማዕርገይ፣ ትዝክሮ ዶ? ንስኻ እኮ ንዓይ ኣዚኻ ኢኻ ተፍቅረኒ ነይርካ። ሃርሞኒ ትዝክሮ? እቲ ከማን ንዓኻ ወኪሉ ምሸት ምሸት ጥዑም ዕላል ዘዕልለኒ ዝነበረ ልበይ ዘገሸ ወዲ። ንስኻ ኢኻ እኮ ድንግል ልበይ ዘፍረስካ። ኣነ ድርባይ ሰብ ስለ ዝኾንኩ ግን ከሲረካ ሓቀይ። ዓርከይ፣ ሓቀይ እንዴ? ሓቀይ ምሽ? ማዕርግ የዕንቱ ንብዓት ቆጸረ። እቲ ዝበለቶ ህይወት ዘከሮ። ዘይድገም ህይወት እዩ ነይሩ። ርግኣት ዝነበሮ ጥዑም ምንባር። ሽዑ ሓንጎል ናይ ኩሎም ነጻ እዩ ነይሩ። እቲ ኩሉ ዝረኣዮ ሕሰም ኣብ ርእሱ ቅድሚ ምስናዱ ዝነበረ ህይወቱን ኮኾባ ዘከረቶ። ንሓንሳብ ናብ ዘፍቅሮ ዓለም ብርእሱ ገሸ። ምስ ኮኾብ ዝነበሮ ፍቕሪ እውን ዘከረ። ሞባይሉ ኣብ ጅብኡ ኮይና ክትጽውዕ ተፈለጦ። ኣውጺኡ ረኣያ። ሄርሞን እያ ትድውለሉ ነይራ። ኣይተቐበላን። ማዕርገይ፣ ክኸይድ ከለኹ እቲ ከማን ኣብ ኤርፖርት ኮይነ ከዕልለካ ትዝክሮ ዶ? ጽቡቕ ገይሩ እዩ ዝዝክሮ። ኣብታ መዓልቲ እቲኣ ኮኾብ ምስ ደወለትሉ ዝተሰምዖ ስምዒት ኣብ ህይወቱ ዘይትድገም ስምዒት ምዃና እውን ገለጸላ። ኮኾብ ነብሳ ገጂፉ እምበር ምጭውነት ገጻ ከም ዝነበሮ እዩ ነይሩ። ማዕርገይ፣ ኣነ እኮ ክንፈላለ ንስኻ ናይ ሄርሞን ክትከውን ኣይኮነን ነይሩ ትምኒተይ። ኣምላኽ ኣይፈቐዶን እምበር ንስኻ ምሳይ ክትነብር፣ ቆልዓ ክንወልድ፣ ወድና ሓንቂቕና ክንዕቢ እዩ ነይሩ ትምኒተይ። ትሰምዓ ኣለኻ? ማዕርግ ቆልዓ ትብል ቃል ኣብ እዝኑ ምስ በጽሐት፣ የዕንቱ ጀሚሮምዎ ዝጸንሑ ንብዓት ቀጸልዎ። ኮኾብ መሊሳ መታን ክጉዳእ ነታ ቃል ደጋገመታ። ማዕርግ ውላድ ከም ዘይኮነሉ እዩ ነይሩ ግምታ። 7 ዓመት ቀሪቦም ምስ ሄርሞን ዘይምውላዶም ምስ ጸገም እምበር ምስ መደብ ኣይሓሰበቶን። ልክዕ ኣለኺ። ኣነ የፍቅረኪ ነይረ። ንስኺ ግን ኣብ ህይወትና ገበን ጌርኪ። ኣነ ናትኪ ክኸውን ይደሊ ነይረ። ግን ኣይኮንኩን። እመንኒ፣ ስጋ መቐረት እየ ዝምሕለልኪ ዘለኹ። ኣነ ንሄርሞን እየ ዘፍቅር። መስተ ሓጊዝዎ እቲ ሓቂ ናይ ውሽጡ ኣነጺሩ ነገራ። ንሱ እውን እቲ ሓቂ። ማዕርግ ካብ ልቡ ፍቕሪ ዝተሰምዖ ምስ ሄርሞን እዩ። ኮኾበይ፣ ምስ ሄርሞን ኣይጠዓመንን ኣሎ። ስለምንታይ? ኣይፈተኽያን ምሽ ሓቀይ? ኢለካ እንዲ ንዓይ ኢኻ ተፍቅር። ኖ፣ ኖ። ንሄርሞን ዘየፍቀርኩ ደኣ ንመን ከፍቅር? ሄርሞነይ እኮ ፍቕሪ እያ ባዕላ። ኣምላኽ ኣይሓገዘንን። ውላድ ኣይረኸብኩን። ፍቕሪ ብዘይ ውላድ እንታይ ትርጉም ኣለዎ ኮኾብ? ኮኾብ ብውሽጣ ንሄርሞን ደንጊጻትላ ከላ ነገር ሰብ ግን ሰሲዓ። ናብ ማዕርግ ቀሪባ ንብዓቱ ደረዘትሉ። ኣብ ገጹ ቀሪባ፣ ኣጆኻ ማዕርገይ፣ ይርዳኒ እዩ። ፍቕሪ ውላድ ክትፍትን ትደሊ ኣለኻ። ማዕርገይ፣ ኣይትሓዘለይ፣ ሓደ ሓሳብ ክበካ እየ። ኣነ የፍቅረካ እየ። ብሰንኪ ንዓኻ ዘይምርካበይ ትርእየኒ ኣለኻ። ናይ መስተን ገለን ኮይነ ኣለኹ። ካባኻ ክወልድ ድማ ኣነ ዝምነዮ ነገር እዩ። እዚ ምስጢር እዚ ኣነ ጥራይ ክሕዘልካ እየ። ንስኻ እውን ትሕዞ። ካባይ ሓደ ቆልዓ ውለድ። ፍቕሪ ድማ ምስ ሄርሞን ትቕጽል። ማዕርግ ሓሳብ ኮኾብ ሰሚዑ ኣይመለሰን። ባእሲ ምስ ሕልንኡ ጀሚሩ። ኮኾብ ብዘይ ፍቓዱ ብሓይሊ ከናፍራ ምስ ከንፈሩ ሓወሰቶ። ማዕርግ ንፈለማ ግዜ ነታ ኣብ ንእስነቱ ዘፍቅራ ዝነበረ ሄዋን ከንፈራ ዝስዕማ ነይሩ። ውሽጡ ተገማጠለ፣ ስምዒቱ እውን ገንፈለ። ሄርሞን ተራእያቶ እያ። ነቲ ዝነበረ ስምዒቱ ክስዕር ዝኽእል ፍቕሪ ሄርሞን ግን ኣብታ ሰዓት ኣይሓገዞን። ሄርሞን ኣብ ገዝኣ ምስ ንብዓታ እንዳተቓለሰት ትጽበዮ፣ ንሱ ድማ ኣብ ከናፍሩ ዝተጸግዐ ከናፍር ኮኾብ ክመጹ ጀመረ። ትማሊ ኣጋግሲ ኣጆኻ ዶ ይበልክን፣ ዕርበት ናይ ሕልና ነባሪ እኮ ይኮነን። ምዒድኪ እንዲኺ ንኽንክድን ተስፋ። ሄርሞን ሰዓታ ደጋጊማ ትርኢ ነይራ። ናብ ብዙሕ ሰብ ደዊላ ረብሪባ እያ። ለይቲ ምድሪ በይና ወጺኣ ተምጽኦ ፍረ ስለ ዘይነበራ ኣብ ገዛኣ ምስ ንብዓታ ክትጽበዮ እያ መሪጻ። ምኽንያቱ ንሱ እውን ይመጽእ ኣለኹ ዝብል መልእኽቲ እናሰደደ እዩ ተስፋ ዝህባ ነይሩ። ልክዕ ሰዓት 3 ናይ ለይቲ ኮይኑ ማዕርግ ክመጽእ እዩ ዝብል ዝነበረ ተስፋኣ ሃፊፉ ኣብ ምድሪ ቤት መደቀሲኣ ተኾርምያ ምስ ንብዓታ ተቓለሰት። ክሳብ ሰዓት 1 ዝኸውን ክመጽእ እየ ዝብል ዝነበረ መልእኽቱ ኣቋሪጹ ሞባይሉ እውን ተዓጽያ። ሄርሞን ገርህ ልባ ዋላ ሓንቲ ጥርጣረ ኣይነበራን። ንማዕርግ ልዕሊ ነብሳ ስለ ትኣምኖ እዚ ዝፍጽሞ ዝነበረ ገበን ንዓኣ ጋሻ እዩ። ንኮኾብ ኣብ ጨረታ ፍቕሪ ከም ዝሰዓረታ ስለ ትኣምን ንነብሳ ከም ተባዕ ተቓላሲት ወሲዳ ካብ ርእሳን ሓሳባን ካብ ተውጽኣ ነዊሓ ገይራ። ማዕርግ ካብ ገዛ ወጺኡ ምስ ኮኾብ ክራኸብ እሞ ምስኣ ክሓድር ንሄርሞን ንሕልሚ እውን ፍቓደኛ ዘይከውን ካልእ ጸሊም ዛንታ እዩ ነይሩ። ዋላ ሰሚዓቶ እውን ከም ዘየለ ክትኣምን ተዘይኮይኑ ማዕርግ ውዒልዎ ኢላ ምስ ማዕርግ ክትበኣስ ዘኽእላ ሓይሊ የብላን። በቃ ንማዕርግ ልዕሊ ነብሳ እያ ትኣምኖ። ካብ ምድሪ ቤት መደቀሲኣ ተሲኣ ናብ ኣርማድዮ ከይዳ ምስ ማዕርግ ኣብ ሱዳን ከለዉ ዝተሳእልዋ ስእሊ ኣብ ኢዳ ሒዛ ናብ ሳሎን ሰጎመት። ኣብ ሳሎን ተኾርምያ እንዳበኸየት ነታ ስእሊ ትሪኣ። እታ ስእሊ ኣብ ሓደ ኣጋጣሚ ዝተሳእልዋ ኣዝያ ትፈትዋ ስእሎም እያ። ካብ ሱዳን ዓቂባታ እዚ ኩሉ ሰሃራን ባሕርን ኣስጊራ ኣብ ኢዳ ሒዛታ ነይራ። እቲ ኩሉ ሽግር ሓሊፎም ኣብ ሓደ ገዛ ምስ ተጠርነፉ ኣብ ሱዳን ከለዉ ንኮኾብ ስዒራ ጅግና ፍቕሪ ምስ ተሰመየት ክልቲኦም ንብዓት ኣሳንዮም ኣብ ኢዳ ካቲም እንዳገበረላ ከሎ ተርኢ ንሄርሞን ኩሉ ግዜ ስምዒታት ትትንክፍ ስእሊ እያ እታ ስእሊ። ብጸጋመይቲ ኢዳ ቀስ ገይራ ንገጽ ክልቲኦም ዳህሰሰቶ። ማዕርገይ ኣበይ ኣለኻ? ነብሰይ ይነግረኒ ኣሎ። ሎም ለይቲ ሰቲኻ ኣለኻ። ሰበይትኻ ድያ መኻን ኮይነ እንታ ማዕርገይ? እሞ እንታይ ይገብር? ኩሉ እኮ ፍቓድ ኣምላኽ እዩ። ማዕርገይ፣ ሕክምና ግን እኮ ይፈተናን። እቲ ጸገም ናይ ሄርሞን እዩ ዝበለ ሰብ እኳ የለን። በጃኻ፣ ናበይ ኢኻ ኬድካ? ጸጋመይቲ ዓይና ብሓንሳብ በርበረ መሰለት። ካብ የማነይቲ ዓይና ግን ሓፊስ ንብዓት ክሳብ ትሕቲ ፍንጫኣ ወረደ። ውሽጣ ጓሪ ከም ዝተደፍኦ ክቃጸል ተረድኣ። ማዕርግ ንሳ ከም ዘይትወልድ ገይሩ ዝሓስባ ዝነበረ ገና ኣብ ሕክምና ከይከዱ እንከለዉ ከምኡ ምሕሳቡ ሓረቓ። ሞባይላ ኣልዒላ ደወለት። ሞባይል ማዕርግ ኣይትሰርሕን እያ ነይራ። ካባይ ክርሕቕ ስለ ዝደለየ እዩ ኣብ ደገ ሓዲሩ ዝብል ሓሳብ እንተዘይኮይኑ፣ ሓደጋ ኣጋጢምዎ ዝብል ግምት ኣብ ርእሳ ፈጺሙ ኣይነበረን። ብኹርሚታ ምስ ንብዓታ ኣብ መሬት ገዝኣ ኣውግሐታ። ኮኾብ ካብ ዓራት ተሲኣ ጻዕዳ ሽጎማኒ ነብሳ ሸፊና ሻወር ኣትያ እንዳተሓጽበት ከላ ንነብሳ ኣብ መስትያት ሪኣ ኣድነቐታ። እታ ለይቲ ንዓኣ ፍልይቲ እያ። እቲ ኣብ ህይወታ ትሓልሞ ዝነበረት ማዕርግ እዩ ምስኣ ሓዲሩ። ከምኡ ምግባራ ደስ ኣይበላን። ንህይወታ ስለ ዝቐበጸታ ግን ካብ ማዕርግ ፍቕሪ ዘይኮነ ውላድ እዩ ዘገድሳ ነይሩ። ካብ ሓላል ፍጥረት ናብ ጨካን ስለ ዝተቐየረት ግን ብዛዕባ ሄርሞን ኣይሓሰበትን። እኮ ደኣ ሄርሞን ስለ ዘይትወልድ ክድርብያ እዩ። ሽዑ ማዕርግ ናባይ ክመጽእ። መወዳእታ ናተይ እዩ። ምስክነይቲ ሄርሞን ጀማሪት ጥራይ እያ። ንነብሳ ከም ኣንበሳ ቆጺራ በታ ምስክን ሄርሞን ግን ተወራዘየት። ነብሳ ተሓጺባ ወዲኣ ናብ ዓራት ተመልሰት። ማዕርግ ኣብ ዓራት ዓሚቕ ድቃስ ደቂሱ ስለ ዝነበረ ንኹሉ ኣይርእዮ ኣይሰምዖ። ኮኾብ መጺኣ ኣብ ጥቓ ማዕርግ ኮፍ ኢላ ስቕ ኢላ ገጹ ትጥምቶ። ጸጸኒሓ ፍሽኽ ትብል። ሞባይላ ኣልዒላ ሓንሳብ በይኑ ሓንሳብ ድማ ንነብሳ ኣእትያ ደጋጊማ ስእሊ ወሰደት። ሃንደበት ማዕርግ ተንቀሳቐሰ። ኮኾብ ተቐላጢፋ ካብ ጥቕኡ ሓፍ ኢላ ኣብ ጥቓ ኮሚዲኖ ዝነበረት ንእሽተይ ሳሎን ኮፍ በለት። ማዕርግ የእዳዉ ገቲሩ ኣስተንፈሰ። የዕንቱ ቋሕ ኢለን ኣብ ቅድሚኡ ኮፍ ኢላ ዝነበረት ኮኾብ ኣማዕድዩ ረኣያ። ንርእሱ ናብ ድሮ ዝነበረት መዓልቲ መለሳ። ካብ ገዝኡ ወጺኡ ኣብ ሓደ ባር ክኣቱ እንከሎ ምስ ኮኾብ እውን ተራኺቡ ከዕልል ከሎ ኩሉ ዘኪርዎ። ሃንደበት ተሲኡ ኮፍ ኢሉ ንነብሱ ጠመታ። ክዳን ኣይነበሮን። ኣብ ፊቱ ኮፍ ኢላ ዝነበረት ኮኾብ ብሓጎስ ልክዕ ከም ጸሓይ ንግሆ ፍሽኽታ ዝወሰኸ ገጻ ተኾሊዑ ካብ ዝነበረቶ ተሲኣ መጺኣ ሓቒፋ ክትስዕሞ ብኢዱ ደፊኡ ካብ ነብሱ ኣርሓቓ። ደጋጊሙ ንነብሱ ኣብ ጋህዲ ድያ ዘላ ዋላስ ኣብ ሕልሚ ክፍትሽ የማን ጸጋም ቀባሕባሕ በለ። ቀባሕባሕ ኢሉ ዋላ ሓንቲ ዝቕይሮ ነገር ኣይነበረን። በቃ ምስ ኮኾብ ደቂሱ ሓዲሩ እዩ። እቲ ዝሪኦን ዝሰምዖን ዝነበረ ሓቂ ምዃኑ ምስ ተረጋገጸ፣ ብርኡይ እንዳተፈለጦ ኣጻብዕቲ እጋሩ ልክዕ ኣብ በረድ ከም ዘለዉ ኣካላቱ ብሓንሳብ ክብርድ ተፈለጦ። ነብሱ ቁሪ ከም ዝኸርደደ ፈጥፈጥ ክብል ጀሚሩ። ኣፉ ክዛረብ ደልዩ ተለኺቱ። ሓንቲ ቃል እውን ኣየውፀን። ከምቲ ኣመሉ እውን ካብ ኣዒንቱ ንብዓት ኮረር ኣየብለን። በቃ ተዓንዚዙ ኣብ ዘለዎ ኮይኑ ንሓንሳብ ነታ ዝጸልኣ ነብሱ፣ ሓንሳብ ንኮኾብ፣ ሓንሳብ ድማ ነቲ ምዕሩግ ሆቴል ካብ ምጥማት ሓሊፉ ካብ መልሓሱ እንኮ ቃል ከማን ኣየውፀን። ማዕርገይ፣ እንታይ ደኣ ስቕ ኢልካ? ኣይተሓጎስካን ዲኻ? ብስምምዕ ክልቴና ዝገበርናዮ እኮ። ኣይመለሰላን። ልክዕ ሸይጣን ኮይና እያ ትረኣዮ ነይራ። ካብ ዓራት ቀስ ኢሉ ተሲኡ ኣብራኹ ረድረድ እንዳበሎ ብሓይሊ ናብ ሻወር ሰጎመ። ክዳን ኣይገበረን። ሕፍረቱ ከይሸፈነ ኣብ ሻወር ኣተወ። ማይ ውዑይ ንነብሱ እንዳለብለቦ ኣብ መሬት ኮፍ ኢሉ ንነብሱ ባዕሉ ገረፋ። ማዕጾ ሻወር ኣይተዓጸወን። ነብሱ በቲ ማይ ውዑይ እንዳነደደ ኢዱን እግሩን ጥርንፍ ኣቢሉ ሒዙ ክበኪ ጀመረ። ኮኾብ ብኽያቱ ሰሚዓ ጉያ ወሲኻ ናብ ሻወር ኣተወት። ማዕርገይ፣ እንታይ ኮንካ? ኣብ ነብሳ ዝነበረ ሽጎማኒ ኣልያ ነታ ማይ ውዑይ ኣጥፊኣ ከምቲ ንሱ ኢልዎ ዝነበረ ኮነት። ክልቲኦም ዋላ ሓንቲ ክዳን ዘይብሎም ኣብ ምድሪ ቤት ሻወር ኮፍ ኢሎም። ማዕርገይ፣ እዚ እኮ ብስምምዕ። ዘረባኣ እንዳጀመረት ናብኡ ቀሪባ ነብሱ ክትሕዞ ምስ ፈተነት፣ ኣልግሲ፣ ከይትቐርብኒ! ኢዳ ካብ ነብሱ ኣልዩ ገንሓ። ኮኾብ፣ ምንባር ጋጊኺ ኣለኺ። ስምዒት ክትረክብ ከቢድ እዩ። ስምዒተይ ሄርሞን ወሲዳቶ እያ። ንስኺ ኣብ ዝኽረይ ብሕማቕ ኢኺ ዘለኺ። ውሽጠይ ከም ጠላም፣ ከም ጨካን፣ ከም ዘዋር ዓይና እምበር ከም ፈቃር ኣይፈልጠክን እዩ። ንምንታይ ካብ ህይወተይ ዘይትወፂ ኮኾብ? እንታይ በዲለኪ? እስከ ንገርኒ። እንታይ ገይረኪ? በጃኺ ጨካን ኣይትኹኒ። ካብ ህይወተይ ውፂ። ንምንታይ ተጋጊኒ? ንምንታይ? እዚ ትድንግፅላ ንሄርሞን። ምሽ ምሳኺ ዝዓበየት ዘኽታም ውፅዕቲ ምዃና ትፈልጢ ኢኺ። ሄርሞን ጠሊመያ ማለት እዩ። ኣቲ ኮኾብ ክንደይ ትጭክኒ። ንምንታይ? ኣቲ ጨካን። ብኽሳዳ ሓኒቑ ሓዛ። ኮኾብ ክትምልስ ኣይከኣለትን። ፈኒዋ ካብ ዝነበሮ ተሲኡ ካብ ሻወር ወፂኡ ክዳውንቱ ገይሩ ክወፅእ ምስ በለ ሞባይሉ በቲ ኮኾብ ዝሓደረትሉ ሸነኽ ተዓጽያ ጸንሐቶ። ባዕላ ከም ዝዓጸወታ ኣይጠፍኦን። ብሕርቃን ምስ ንብዓቱ ካብቲ ገዛ ወፂኡ ንሄርሞን ደዊሉ ይመጸኪ ኣለኹ ኢሉ ንገዝኡ ሰጎመ። ፍናን ካብ ዓራቱ ተሲኡ ክዳውንቱ ቀያይሩ ጨና ገይሩ ናብ ሳሎን ከደ። ኣብ ሳሎን ኣድሓኖም ቁርሲ ቀሪቡ ክጽበዮ ጸኒሑ። ማዕሪጉ ምስ ረኣዮ ድማ ሕጉስ ኢሉ፣ "መርሓባ ፍናን ወደይ፣ እንታይ ደኣ ሎሚ ተፈሊኻኒ ደኣ? ገለ ዕድመ ኣለካ ድዩ?" ፍናን ክሳብ ኮፍ ዝብል ኣይመለሰን። ምስ ፍሸቱ ናብ ኣድሓኖም ቀሪቡ ኣብ ጎኑ ኮፍ ኢሉ ባኒ እንዳቆረሰ፣ "ባባ፣ ሎሚ ፍልይ ዝበለት ቆጸራ እያ ዘላትኒ። መቸም ካባኻ ምሕባእ የለን እንዲ መምህር ህይወተይ?" "ኖ፣ ኖ፣ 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 ክህሉ ኸኣ የብሉን እምበር።" "እወ፣ ኣይሕባልካኒ።" ፍናን ነድሓኖም እቲ ዝመቀረ ህይወት ኣጀሚርዎ እዩ። ኣድሓኖም እውን ኮይንዎ ዝነበረ ህይወት ኣቋሪጹ ካልእ ሓድሽ ህይወት ፈሊሙ እዩ። እቲ ንኡስ ግን ከኣ ብኣምላኽ ፍሉይ ውህብቶ ዝነበሮ ፍናን ልክዕ ከም ዓብዪ ኮይኑ ከማኽሮ ምስ ጀመረ፣ ህይወቱ ካብ ዝነበረቱ ዓዘቕቲ ተስፋ ምቑራጽ ኣገላጊሉ መንፈስ ቅዱስ ዘለዎ ምንባር ክነብር ጀሚሩ እዩ። ኩሉ ተመክሮ ንፍናን ስለ ዘይሓብኣሉ ድማ ፍናን ኣብ ህይወት ለውጢ ገይሩ እዩ። ምስቲ ብጽርግያ ዝዓበዮ ፍልይ ዝበለ ባህርያት ስለ ዝነበሮ ኣድሓኖም እቲ ሓቀኛ ምንባር ናይ ዓለም እንዳነገረ ምስ ሕብረተሰብ ኣቀራሪብዎ እዩ። "ባባ፣ ሎሚ ምስ ሓንቲ ጓል እንድያ ቆጸራ ዘለትኒ።" "ጽቡቕ፣ እስካዕ ድለና ከመይ ከመይ እሞ ሓሳብካ ንበካ።" "እንዴ፣ ሓዳሽ ዝተላለኽዋ እያ፣ ጓል ቤት ትምህርቲ እያ። ኣለካ ምሽ ንዓይሲ ከምዚ ምልእ ኢላትለይ። መልክዕ ጠባያ ኣይጸላእኽዎን። ብሕጂ ኸኣ ድሓን ንሪኣ።" "እሞ ጀሚርኩም ዲኹም ዋላ ከመይ እያ?" "ኖ፣ ኣብ ቤት ትምህርትና ኢና ንፋለጥ እኮ። ንፈለማ ግዜ ሆሊደይ ስለ ዘሎስ ሎሚ ኢና ሻሂ ክንሰቲ።" "ጽቡቕ፣ ኣብ ኣከዳድናኻ እኮ ብዙሕ ርእይቶ የብለይን። ጽቡቕ ኣለኻ። ጓል ኣብ ፈለማ ቆጸራ ማይክሮስኮፕ እያ ትቕየር፣ ትፈልጥ ኢኻ ምሽ? ጥንቃቐ ክሓተካ እዩ። እንታይ ክኸውን ኣለኒ ባባ? ዋላ ሓንቲ ትኹን። በቃ ፍናን ኩን። ንዓ ንምስሓብ ብዙሕ ኣይትድከም። ክትጥንቀቐለን ዘለዋኻ ነጥብታት ግን ኣለዋ። ቀዳማይ ሰማዕን ሓታትን ኩን። ምድናቕ እውን ኣይትሕመቕ። ክትዛረብ ከላ ከምቲ ዘየለ ኣቓልቦ ሃባ። ህይወታ ተዘይሓቢኣትልካ ህይወትካ ኣይትሕብኣላ። ኣብ ሰባት ዘለካ ኣኽብሮት እምበር ንሰባት ዘለካ ሕማቕ ኣረዳድኣ ኣይትግለጽ። ኣድሓኖም ንፍናን ይሕግዞ እዩ ዝበሎ ነጥብታት ሂቡ ኣፋነዎ። ሄርሞን ማዕርግ ከም ዝመጸ ምስ ረኣየት ማዕጾ ከፊታ ዘሊላ ኣብ ሕቑፉ ተጠምጠመት። እንታይ ከም ዝኾነ ዘጋጠሞ ክትፈልጥ ደጋጊማ ሓቲታቶ እያ። ማዕርግ ግን ቀልጢፉ ኣይመለሰን። ሕልፍ ኢሉ ኣብ ሳሎን ኮፍ በለ። ደድሕሪኡ ከይዳ ኣብ ሕቑፉ ተሸጒጣ፣ "ማዕርገይ፣ እንታይ ኮንካ ንገረኒ በጃኻ?" "ዝያዳይ፣ ደሓን እየ፣ ዋላ ሓንቲ ኣይኮንኩን።" "ሕራይ ኣበይ ሓዲርካ ንገረኒ?" "ዝያዳይ፣ ደሓን እየ ምሽ ይብለኪ ኣለኹ።" ንሕቶኣ ተረዲኡ ስለ ዘይመለሰላ ሓሪቓ፣ "ኣበይ ሓዲርካ ተበልኩኻስ ደሓን እየ ትብለኒ? ኣበይ ሓዲርካ እየ ዝብለካ ዘለኹ?" ሄርሞን ምስ ማዕርግ ብፍቕሪ ካብ ትጻመድ ንፈለማ ግዜ ተረርቲ ቃላት ተዛሪባ። ማዕርግ እውን ስምብድ ኢሉ ጠመታ። "ዝያዳይ፣ እንታይ ከም ዝኾንኩ ኣይፈለጥኩን በቃ። በቃ ኣበይ ሓዲረ እንድዒ።" ዘረብኡ ኣቋረጸ። ሄርሞን ብሃንቀውታ እንታይ ከም ዝብል ተጸበየቶ። ምስ ካልእ ጓል ሓዲረ ዝብል ዘረባ እሞ ፈጺማ ኣይተጸበየቶን። ኣብ ርእሳ ኣይነበረን። ዋላ ሓንቲ ግምት እውን ኣይነበራን። ማዕርግ እቲ ሓቂ ክስዕሮ ደልዩ፣ ስምዒቱ ተቖጻጺሩ ግን ካልእ ኣመኽነየ። "ዝያዳይ፣ ትማሊ እንታይ ከም ዝኾንኩ ተስፋ ቆሪጸ። ኣብ ሳዕሪ እየ ሓዲረ። ስኢለ በቃ ኣብ ደገ።" "እንታይ ኢኻ ትብለኒ ዘለኻ? እንታይ ማለት እዩ ተስፋ ቆሪጸ? ተስፋ ቆሪጽካ እንታይ? ንምንታይ ተስፋ ቆሪጽካ? ኣነ ስለ ዘይብሉ ድዩ ማዕርገይ? እንታይ እዩ ጸገምካ? እንታይ ትኸውን ኣለኻ? ማዕርገይ፣ እንታይ ኮንካ? ስለምንታይ ትብድለኒ ኣለኻ?" "ዝያዳይ፣ ኖ፣ ኣይትጠብረኒ። በጃኻ፣ በጃኻ ክትጥብረኒ ኣይደልን እየ። ኣነ የፍቅረካ እየ፣ ግን ኣይትጠብረኒ። እቲ ሓቂ ንገረኒ። ይኣኽለኒ ምጥባር ማዕርገይ። ኣነ ስለ ዘይወልድ ዲኻ ተስፋ ቆሪጽካ? ውላድ እኮ ኣምላኽ እዩ ዝህበና ማዕርገይ። ሓቀይ ኣይኮንኩን ድየ? ፍቕሪ እኳ ዘይርከብ እምበር ውላድ እኮ ይርከብ እዩ። ዋላ 50 ዓመት ጸኒሕና እኮ ክንወልድ ንኽእል ኢና። በጃኻ፣ በጃኻ ፍቕሪ ንኽሰር።" "ሓቅኺ ኣለኺ ዝያዳይ። ፍቕሪ ደኣ ኣበይ ክርከብ?" ሄርሞን ኣእዳዋ ናብ ጣውላ ሰዲዳ እታ ክትሪኣ ዝጸንሐት ስእሊ ስሒባ፣ "ማዕርገይ፣ እዛ ስእሊ ትፈልጣ?" "እወ፣ እፈልጣ።" "ትዝክራኸ?" "እወ፣ ይዝክራ።" "ኣበይ ትዝክር?" "ኣብ ሱዳን።" "ኣይትንባዕ እባ እሞ ማዕርገይ። ኣጆኻ። እንታይ ትዝክር?" "ንስኺ ጅግና ፍቕሪ ስለ ዝኾንኪ፣ ኣብ ፍቕሪ ምስ ተዓወትኪ፣ ኣቲ ጅግና ፍቕሪ ኢለ ኣብ ኢድኪ ካቲም ክመልሰልኪ ከለኹ፣ ንዓኺ ንብዓት ስዒሩኪ። ሽዑ ክልቴና ነቢዕና። ብማዕዶ ዝርእየና ዝነበረ ሱዳናዊ ድማ ንክልቴና ስኢሉና። ነታ ስእሊ ኸዓ ኣሕጺቡ ኣምጺኡ ሂቡና። ዝያዳይ፣ እዛ ስእሊ ሽዑ ንስኺ ሒዝክያ ባሕሪ፣ ሳህራ፣ እዚ ኩሉ ሽግር ሓሊፍኪ ኣብዚ ኸዓ ምሳና ኣላ። ማዕርገይ፣ ኣጆኻ ኣይትብከ። ሙሉእ መልሲ እኮ ኢኻ ረኺብካ። ጽቡቕ ኣለኻ። ማዕርገይ፣ እንታይ ኮንካ ደኣ እሞ ሕጂ ዘይተፍቅረኒ ደኣ? ምሽ ሽዑ ጅግና ፍቕሪ ኢኻ ኢልካኒ። እንታይ ኮይነ ሓሚቐካ? ኖ፣ ዝያዳይ፣ ኣነ የፍቅረኪ እየ። የፍቅረኪ እየ፣ እመንኒ። ካብ ልቢ እየ ዘፍቅረኪ። እሞ ማዕርገይ፣ ውላድ እኮ ኣምላኽ እዩ ዝህብ። ክህበና እኮ እዩ። ዝያዳይ፣ ኣነ እኮ ዋላ ሓንቲ ኣይበልኩን። በቃ፣ ነዛ ሎሚ ለይቲ ወፂአ ዝሓደርኩዋ ተኾንኩ ከይትሓዝለይ። በጃኺ ዝያዳይ፣ ዋላ ኣነ የፍቅረኪ እየ። ማዕርገይ፣ እሞ ፍቕሪ ሃበኒ። ኣነ እኮ ኣብ ህይወተይ ሓንቲ ነገር እየ ዝሓተካ ዘለኹ። በቃ፣ ፍቕርኻ ጥራይ እየ ዝደሊ። ካልእ ወላ ሓንቲ ይደልን እየ። ዋ፣ እሞ እቲ ዝያዳይ ኣነ እንታይ ኢለኪ ድየ? ማዕርገይ ወላ ሓንቲ ይበልካንን። ግን ግብርኻ ገለ ይብለኒ ኣሎ። ትቕየረኒ ኣለኻ። ጠባይካ ይገይሽ ኣሎ። ቃል እተወለይ ሕጂ ልዕሊ ውላድ ንፍቕሪ ክትሰርዕ ከም ዘለካ። ቃል ይኹነኒ ዝያዳይ። ካብ ልቡ ተዛረበን። ቃሉ ድሮ ኣዕቢርዎ እዩ። በታ ዝሰምዓ ቃል ስምዒቱ ኣብ ክቆጻጸረሉ ዘይክእል ደረጃ በጽሐ። ብጣዕሳ ተበልዐ። ነታ ኣብ ቅድሚኡ ምስኡ ዝነበረት ፈቃር ሰብ ዝጠለማ ንነብሱ ንዕቕ ኣበላ። ሶኒ ንጎ የርሞን ትምህርቲ ኢላ ምስ ወፀት፣ ማዕርግ በይኑ ቤተ ክርስቲያን ከይዱ ምሉእ መዓልቲ ክበኪ ወዓለ። ፍርቂ መዓልቲ ምስ ሓለፈ ንፍናን ደው ኢሉ ጸውዖ። ፍናን ትምህርቲ ትፍድስ ኣቢሉ ኣብቲ ማዕርግ ዝነበረሉ ቤተ ክርስቲያን ከይዱ ንማዕርግ ረኸቦ። "ኤታ ማዕርግ፣ እንታይ ዳ ኾንካ?" ማዕርግ ኣብ መሬት ኣሳፊሑ ምስ ንብዓቱ ጸኒሑ፣ "ፍናን ሓወይ ኮፍ በል በል። ኣነ ድርባይ ስበል ጉድ ገይረ ኣለኹ። ኣነ ጓሓፍ።" "ዋ፣ ማዕርግ፣ እንታይ ኮንካ ኣለኻ?" "ጥልመት ፈጺመ።" "ዋ፣ ናይ ምንታይ ጥልመት?" "ኮኸብ ትማሊ ረኺበያ ነይረ።" "ኮኸብ? ዋ፣ እንታይ ክትብል ኣለኻ?" ፍናን ሰንቢዱ ካብ ዝነበሮ ተስዩ ናብ ማዕርግ ቀረበ። ንኮኸብ ተረኺብዋ ጥልመት ፈጺመ ይብል እንተ ደኣ ሃልዩ፣ በቃ ጠሊምዋ ኣሎ ማለት ይበለ። ማዕርግ ኣብ ቅድሚ ዓይኑ ሸይጣን ኮይኑ ተራእዮ። ፍናን ንሄርሞን ልዕሊ ዓቐን ስለ ዝፈትዋ ዝኾነ ክትብደል ኣይደልያን እዩ። "እሞ ንኮኸብ ተረኸብከያ?" "ምስኣ ሓዲረ ጥራይ ከይትብለኒ። እቲ ዝበልካዮ ኮይኑ ኣሎ። ምስ ኮኸብ ሓዲርካ? ኣታ እንታይ ዓይነት ክዳን ዝሰተሮ ድርባይ ሰብ ኢኻ ወደይ ንስኻ?" ንማዕርግ ኢዱ ሰዲዱ ብጸጋማይ ምዕጉርቱ ብጽፍዒት ኣላህሞ። ማዕርግ ኣይተንቀሳቐሰን። "ፍናን ሓወይ፣ ብቻኻ ድገመኒ። እዚ ጸፋዕኻኒ ብሓይልኻ ዘይኮነስ ብሓይሊ ኣምላኽ እዩ። ሓጢኣተይ ከናግፍ ጽፍዓኒ፣ ወስኽኒ።" ፍናን ሕርቃኑ ምቁጽጻር ሲኢኑ ሞባይል ካብ ጅቡ ኣውፂኡ ናብ ሄርሞን ክድውል ቁጽራ ምድላይ ኣተወ። "ማዕርግ ሓወይ ኣይትሓዘለይ በጃኻ፣ ይቕረ ግበረለይ። ደፊረካ ምሽ? እንታይ ከም ዝገበርኩ ይተረዳእንን።" ፍናን ከም ዝተጋገየ ተረዲእዎ ናብ ሄርሞን ክድውሎ ዝሓሰበ ቋሪጹ ንማዕርግ ሕድገት ክገብረሉ ተንበርኪኹ ለመኖ። ማዕርግ ግን ዋላ ከም ዝተደፍረ እንዳተረድኦ ከድፍሮ ዝኽእል ጌጋ ከም ዝተጋገየ ስለ ዝኣምን ግን ንፍናን ኣይሓዘሉን። "ድሓን ጸገም የለን፣ ንስኻ ዘይኮንካ ግብረ ኣድፊርኒ። ኣታ ማዕርግ ሓወይ፣ ንምንታይ ካብ ብሉጽ ናብ ዕምፅፅ ትቕየር ኣለኻ? እንታይ ኸ ትኸውን ዘለኻ? በጃኻ ተበራብር፣ ኩሉ ነገርካ ይቕየር ኣሎ። ኣይ ከም ዝፈልጠካን ስለምንታይ ማዕርግ?" "ስለምንታይ ዶ በልካ? ስለምንታይ ምዃኑ እሞ ዋላ ንዓይ ዘይተረዳእኒ ደሎ። እመነኒ፣ ኣነ እንታይ ክኸውን ኣለኹ ኣይርዳእንን እዩ ዘሎ። እሞ ንዓኒ ሕጂ ምሳይ። ድሓን ንዓይ በጃኻ ኣብዚ ግደፈኒ። ኣነ ሕጂ ካብዚ ክወፅእ የብለይን። በቃ ኣብዚ ክኸውን ኣለኒ። ማዕርግ፣ ሕጂ እውን ተበራበር። እዛ ምስኪን ፍጥረት ኣይትበድላ። ማዕርግ ኩነላ። ንሳ ማዕርግ ጥራይ እያ ትፈልጥ። በቃ ማዕርግ ኩነላ። ዋ፣ እንታይ ኢኻ ተርእየና ዘለኻ?" "ፍናን ሓወይ፣ ክኾነለይ እኮ። ሕጂ ግን በይነይ ግደፈኒ ኢለካ። በጃኻ በይነይ ግደፈኒ። ኣይገድፈካን እየ። ወይ ኣብዚኣ ምሳኻ ክውዕል ክሓድር እየ፣ ወይ ከዓ ብሓንሳብ ገዛ ክንከይድ ኣለና።" ማዕርግ ፍናን ከም ዘይገድፎ ተረዲኡ ተሲኡ ተተሓሒዞም ናብ እንዳ ፍናን ገዛ ከዱ። ሄርሞን ካብ ትምህርታ ተፈዲሳ መማህርታን ማሕዛኣን ዝኾነት ሰላም ዝተባህለት ጓል ኩሉ ጸገማ ምስ ኣዕለለታ፣ ሓደ ኤርትራዊ ዶክተር ስለ ዘሎ ከራኽበኪ ኢላ ሙሉእ ኣድራሹ ሂባታ። ቅድሚ ናብ ገዛ ምእታዋ ድማ ናብ ዶክተር ኣላጊሳ ክትረኽቦ ስለ ዝደለየት ኣብ ኣፍ ደገ ቤት ትምህርቲ ኮይና ናብታ ዝተዋህበታ ቁፅሪ ቴሌፎን ደው ኢላ ቆፀራ ሓዘት። ሄርሞንን ዶክተርን ተራኺቦም ሰላምታ ተዋሂቦም ብሓንሳብ ኣብ ሓንቲ ጣውላ ኮይኖም ዕላል ጀመሩ። "ሰላም እያ ቴሌፎን ከሂባትኒ። ክሕግዘኪ ይኽእል እዩ ስለ ዝበለትኒ እየ ደው ኢለልካ።" "ኦኬ፣ ጽቡቕ፣ ጸገም የለን። ዝኽእሎ ጥራይ ይኹን እምበር ክሕግዘኪ ድሕር ኣይብልን። ኣይተላለናን፣ ኣነ ዶክተር ሻሚ ዝበሃል።" "ጽቡቕ፣ ኣነ ድማ ሄርሞን እየ ሽመይ። ሕጂ እንታይ ክብለካ ደልየ መሲልካ? በዓልቲ ሓዳር እየ፣ ግን ውላድ የብለይን። እንታይ መሲልካ፣ ምስ ሰብኣይ ነዊሕ ስለ ዘይወለድና፣ ጸገምና ክፈልጥ ኢለ፣ ጸገመይ ክፈልጥ ደልየ ናባኻ መጽየ። እንታይ ከም ዝገብር ሓንቲ ዝፈልጦ ነገር የብለይን፣ ስለዚ ምኽሪ ክትበኒ ደልየ። ዘረባኣ ክቕጽል ንብዓታ ከይተረድኣ ኮረር ኢሉ። ዘንብዓ ምኽንያት ንጹር ኣይፈለጠቶን። ምናልባት እቲ ጸገም ዘይመውለዲኦም ከም ናታ ጸገም ስለ ዝወሰደቶ ከይተረድኣ ሓይሊ ቃንዛ ውሽጣዊ ንብዓት ወሊዱ ንየዒንታ ጠልቂዎ። ዶክተር ሻም መልክዕ ሄርሞን ጥምት ኣቢሉ ርእዩ ንብዓታ ካብ የዒንታ ክወጹ ምስ ተዓዘበ ካብ ጅቡ ሶፍት ኣውጺኡ ኣቐበላ። ሄርሞን ንብዓታ ደሪዛ ንዶክተር ሻም ጥምት ኣቢላቶ። እዚ ኩሉ እንዳተዛረበት ንሱ እግሩ ኣብ ብርኩ ሰቒሉ ተዛንዩ ዝሰምዓ ነይሩ። ብንብዓታ እውን ቁሩብ ስኸኽ ኣይበለን። ብውሽጣ ሕርቃን ተሰሚዕዋ። ትዕቢት ናይ ዶክተር ሻም እውን ቅጭ ኣምጺላ። ዘረባኣ ክተቋርጽ ግን ኣይደለየትን። ጀሚራትሉ እያ። ክትውድእ እውን ነይርዋ። ሕጂ ንስኻ ክትሕግዘኒ ደልየ ዘለኹ፣ ብኸመይ እየ ጸገምና ክፈልጥ ዘለኒ? ምናልባት እቲ ጸገም ናተይ እንተኾይኑኸ እንታይ ክገብር ኣለኒ? ብቻኻ ከምዚ ክትመኽረኒ ደልየ። ኣብ ጥቓኹም ዝኾነ ሕክምና የለን ድዩ? ማለት ኣብዚ ዓዲ ናይ ሕክምና ጸገም ክትብልኒ ትኽእልን ኢኺ። ናይ ግድን ናይ በይንኻ ሓኪም ኣለኪ። ኣለኒ፣ ግን ኣነ ቋንቋ ኣይክእልን እየ። ጸገመይ ነቲ ቋንቋይ ዝርዳእ ወዲ ዓደይ ጥራይ እየ ክነግሮ ዝደሊ። ብቻኻ ሓግዘኒ፣ ከቢድካኒ ኣለኻ። ኖ፣ ኖ፣ ኖ። ክኸብደኩም ኣይክእልን እየ። ክኸብደኪ እውን ኣይደልን እየ። ዌል፣ ክሓተኪ ስለ ዘለኒ እየ ክሓተኪ ጸኒሐ። ስለምንታይ ኢኺ ቸክ ክትገብሪ ደሊኺ? ኣነ ዶ? ጽቡቕ፣ ስለምንታይ ቸክ ክገብር ደልየ መሲልካ? እዚ ምሳኻ ዘዕልሎ ዘለኹ ግን ንዝኾነ ሰብ ክትነግረለይ ኣይደልን እየ። በጃኻ ኣይትንገረለይ፣ ሓራይ? ኣይትነግረለይን ኢኻ ምሽ? ዘንግር የብለይን። ንምንታይ እሞ ክነግር? የቕንየለይ ዶክተር። ሰብኣየይ ውላድ ተዘይወሊደ ምሳይ ክቕጽል ኣይክእልን እዩ። ንሱ ከምኡ ኣይበለንን፣ ግን ንዓይ ከምኡ ይስምዓኒ ኣሎ። ጠባዩ ገለ መዓልታዊ ይቕየር፣ ፍቕሩ ኸኣ ጎዲሉ። እዋ፣ ስለምንታይ? ንዓኺ ዘይኮነ ዘፍቅር? እንድዒ፣ ንሱ ውላድ ክፈቱ መዓት እዩ። ንስኺ ከይትፈትውን ኢኺ? ይፈቱ እምበር፣ ግን ኣነ ንፍቕሪ እየ ዝኣምን። ፍቕሪ እንተሃልዩ ውላድ ኣምላኽ ዝውስኖ ምዃኑ እየ ዝኣምን። ሰብ ዓቕሚ ከም ዘይብሉ እየ ዝፈልጥ። ሰብ ዓቕሚ ዘይብሉ እንተኾይኑ ደኣ፣ ተኾንኪ ናብ ሰብ ሓገዝ ትሓቲ ኣለኺ፣ ኣምላኽ ዘይተጸበኺ። ኣታ ዶክተር፣ እሞ እንታይ ደኣ ክገብር? እንተዘይወሊደ ኸኣ ማዕርገይ ይገድፈኒ እንድዩ። ክስታየ እኮ ኮይነ፣ ርእሰ ተኣማንነት የብለይን። ኣብ ህይወት ብዘይ ማዕርግ ዝነብር ኣይመስለንን እዩ። ዶክተር ሻም እታ ማዕርግ ትብል ስም ምስ ሰምዓ፣ እግሩ ካብቲ ሰቒልዎ ዝጸንሐ ብርኩ ኣውሪዱ፣ ገጹ ናብ ሄርሞን ኣቕረቦ። ሶሪ፣ ንስኺ ሄርሞን ሽምኪ፣ ሰብኣይኪ ኸኣ ማዕርግ? እወ፣ ትፈልጦ ዲኻ? ኖ፣ ኣይፈልጦን እየ። ኣጆኺ፣ ኣነ ዓቕመይ ክሕግዘኪ እየ። ዶክተር ሻም ክሕግዛ ምዃኑ ተስፋ ሃባ። ንኽልቲኦም ጽቡቕ ገይሩ እዩ ዝፈልጦም። ኣብተን ምስ ኮኾብ ዝዘረለን ናይ ፍቕሪ ግዜ ጽቡቕ ገይሩ ተላልይዎም እዩ። ምስ ማዕርግ እውን ብዙሕ ጸገም ኣሕሊፎም እዮም። ማዕርግ ምስ ሰምዐ ዝሰንበዶ ምኽንያት ድማ ነይርዎ እዩ። ማዕርግ ብውሽጡ ዝሕንሕነሉ ሰብ እዩ። ሳራ ይብደል ኣለኹ ምስ በለቶ ኣብ ጎና ደው ኢሉ እዩ። ምስ ዶክተር ሻም እውን ብዙሕ ጸገም ኣሕሊፎም እዮም። ክሳብ ባእሲ በጺሖም ተሃራሪሞም ተፈኻኺሮም እዮም። ዶክተር ሻም ንሄርሞን ኣይፈልጣን እዩ። ብዛዕባ ዶክተር ሻም ትፈልጦ የብላን። ብገራያ ሓገዝ ደልያ ከይዳቶ። ንሱ ግን ኣብታ ሰዓት ብኸመይ ይሕግዛ ዘይኮነስ፣ ነቲ ዘጋጠሞ ኣጋጣሚ ብኸመይ ናብ ረብሕኡ ቀይሩ ኣብ ማዕርግ ሕነ ይፈዲ እዩ ዝሓስብ ነይሩ። ማዕርግ ዶክተር ሻም ንሳራ ምስ በደላ፣ እዚ ትርእይዎ ዘለኹም ሰብ ንሓፍትና ዝበደለ ኢሉ ፖስት ዝገበረ ሰብ እዩ። ምስ ሄርሞን ቆጸራ ሒዞም ተፈላለዩ። ዶክተር ሻም ኣብ መኪንኡ ንገዝኡ እንዳኸደ እንከሎ ገጹ ኣብርህ ኣበሎ። እቲ ዝፍክረሉ ዝነበረ ማዕርግ ብሰበይቱ ብእግሩን ኢዱን መጺዎ ሓጎሱ ኣብ ገጹ ተራእየ። ፍናንን ማዕርግን ተተሓሒዞም ገዛ ፍናን በጽሑ። ንቢቢ ፍናን ደዊሉ ኣብ ገዛ ጽንሓና ስለ ዝበሎ ኣብ ኣፍ ደገ ተራኸቡ። ፍናንን ማዕርግን ተሓቋቒፎም ካብ ባቡር ወሪዶም ክመጹ ዝረኣየ ቢቢ ናፊቕዎም ስለ ዝነበረ ፍሽኽታ ሰንዩ ተጸበዮም። ክልቲኦም ናብኡ እንዳቐረቡ ክመጹ እንከለዉ ንድሕሪት ብዝኽሪ ተመልሰ። ንስግረ ዶብ ሒዝዎም ክወጽእ ኣብ ገዛ እንዳ ቤተ ወልደ ኮፍ ኢሎም ክጸንሕዎ ክልተ ንኣሽቱ ግን ከኣ ምጭዋት ቆልዑ ከለዉ ተረኣይዎ። ማዕርግን ፍናንን እውን ናፊቖሞ ስለ ዝቐነዩ ተሓቋቒፎም ጸኒሖም ተፈናንዮም ጉያ ወሲኾም ኣብ ሕቑፉ ኣተዉ። ጉያ ወሲኾም ተሓቋቒፎም ተሰዓዓሙ። ንውሽጢ ገዛ እውን ኣተዉ። ኣድሓኖም ቴሌቪዥን ክርኢ ጸኒሑ ማዕጾ ከፊቱ ብብሩህ ገጹ ተቐበሎም። ኣብ ሳሎን ኮፍ በሉ። ፍናን መግቢ ከዳሉ ናብ ክሽነ ኣተወ። ቢቢ ንማዕርግ ደጋጊሙ ገጹ ረኣዮ። እቲ ዝፈልጦ ማዕርግ ግን ኣይነበረን። ኤ ማዕርግ፣ ደስ ኣይበልካንን፣ ደሓን ዲኻ? ኖ፣ ደሓን እየ። ቁሩብ ተጸሊእኒ ኣሎ። ሓቂ ንገረኒ፣ ሄርሞን ደዊላትለይ ነይራ። ሎሚ ክመጻ ምዃነይ ቃል ኣትየላ ገዛ የለኹን ኢላ ነጊራትኒ። እንታይ ኢኹም ኮንኩም ዘለኹም? ዋላ ሓንቲ ኣይኮናን ቢቢ። ኦኬ፣ ጽቡቕ። ጸገም እንተዘይሃልዩ ደኣ እንታይ ሽግር ኣለዎ? ጽቡቕኩም ንደሊ። ከመይ ኣለኹም? እንታይ ደኣ ጠፊእኹም? ኣድሓኖም ኣብ መደቀሲ ጸኒሑ ሓንቲ ጥርሙዝ ዋይን ሒዙ መጸ። ከመይ ኣለኻ ኣድሓኖም? ጥዕና ደሓን ዶ ትኸውን ኣለኻ? ቢቢ እዩ ነድሓኖም መሊስሉ። ማዕርግ ግን ኣይተዛረበን። ኤፐ፣ ሎሚ ይሓይሽ። ቲቢ ትፈልጣ እንዲኻ፣ ቀልጢፋ ኣይትጸርን እያ። እዚ ማጨሎት ከኣ ሓጊዝኒ። ኣምላኽ ይመስገን፣ ሕጂ ጽቡቕ ኣለኹ። ኣምላኽ እንታይ ይሰኣኖ? ጽምዋ ገለኸ ትኽእሎ ዶ ኣለኻ? እወ፣ ኣቦ፣ ኣበይ ከ ክንኣቱ? ምስዛ ዩቲብ እያ ምውዓልና። ብኻ ዘይጸናሕኩ ትብለሉ ሕማቕ ግዜ ረኪብና። ቀቅድሚኹም ሓንቲ ቪድዮ እንድየ ክርኢ ጸኒሐ። ዘይምርኣይ ምሓሸኒ። ኣብዚ ዓዲ ክልተ ቆልዑ ተሓኒቖም ሞይቶም ዝብል ዜና ምስ ሰማዕኩ ነብሰይ ጸልየ። በቃ፣ ሞይቶም ሞይቶም ካልእ ዜና ዘይትሰምዓሉ ግዜ በጺሕና። ሰኣን ሽግርና ምእላይ እባ ንሽግርና ንለምዶ ኣለና። ንዘይንቡር ከም ንቡር ንለምድ ህዝቢ እንዳኾንና ንኸይድ ኣለና። ንስኺ ትሕሺ፣ ሓደ ወድኺ ሞይቱ፣ ዘይትኹስቶ እኮ ኣርባዕተ ደቃ ሞይቶም እዮም ዘለዉ፣ ኣይትብከይ ክበሃል ጀሚሩ። ህይወት ሓደ ሰብ ክጠፍእ ከም ቅቡል ተወሲዱ፣ ህይወት ብዙሓት ጥራይ ክሕዘነሉ ማለት እኮ እዩ። ኣቤት! ኣቤት! እንታይ ኢና ንኸውን ዘለና ኣንቱም ሰባት? ሓቅኻ ኣለኻ ኣድሓኖም። እቲ ብህይወት ዘየለስ ደሓን ኣይርእዮ ኣይሰምዖ ከማን። ብህይወት ከለና ንመውት ዘለና መንእሰያት ከ ደኣ? ብህይወት ከለና ንመውት ዶ ኢልካ? ዋይ ደቀይ! ዋይ ደቀይ! ሰብ እባ ጸንት ኣሎ። ትማሊ ኣብቲ ገዛውትና ሕማቕ እየ ርእየ ኣድሓኖም። ህጻውንቲ እኮ እዮም። ኣብቲ ባር ዘይዓቕሞም ሰትዮም ብጠራሙዝ ተዋዲኦም እብለካ። ምስክናይ፣ ኣዲኡ ትርአ ሓደ ቆልዓ ቁጽይ ኣቢሎሞ። ዋይ ወደይ፣ እዚ ጥራይ ዶ ትብል? ኣብዚ ትሕቴና ኣለዉ ብጉሩብ ዝቕመጡ ቆልዑ እዮም። ሓደስቲ እዮም፣ መሳኪን እዋእ። ክርእዮም ከለኹ እየ ዝበኪ። ምዒደ ተሓሊሉኒ። ስራሕ የብሎም፣ ቋንቋ ይፈልጡ፣ ኣደዳ መስተን ሓሽሽን ኮይኖም ክርእዮም ከለኹ ወይ ኣነ ኣድሓኖም እንዳበልኩ እየ ንዕድመይ ዝረግም። ኣድሓኖም ከም ሓቂ ክንሓስብ እኮ መጻኢኦም ጽልምት ምስ በሎም ንዘለውዎ ህይወት እዮም መሪጾም። እቲ ፈለማ ድኻሞም ይመስለኒ ነይሩ። ሕጂ ግን እንድዒ ድኹማት ኣይኮኑን። ኣብቲ ናቶም ዕድመ እንተዝህሉ ነይረ ኣነ እዚ ኩሉ ሽግር ኣይምተጻወርክዎን። ዓቕሚ እውን ኣይምሃለወንን። ክንደይ ባሕርን ሽግርን ክንደይ ሞትን ጸገምን ርኢኻ መጺኻ ደኣ እሞ ሰላም ዘይትረኽበሉ ገንዘብ ዘይትኣርየሉ። ምስክናይ ወለዶ። እዚ ኸማን ንሶም ኮይኖም ዝጻወርዎ ኣለዉ። እዚ ኩሉ ብኽንደይ ጸገምን ሽግርን መጺኡ ዘሎ መንእሰይ እንተዝምርመር እኮ ሓደ እውን ጥዑይ ኣእምሮ ዘለዎ ሰብ ኣይምተረኽበን ነይሩ ኣድሓኖም። ትኽክል ኣለኻ ቢቢ። ናይ ብሓቂ እቲ ነጥቢ ንሱ እዩ። ክሳብ ሕጂ ነቲ ዝተበላሸወ ኣእምሮ ዘበላሹ እምበር ዝጽግን ኣይተሰርሓሎምን። መሳኪን ቆልዑ መዓልታዊ ንተስፍኦም ዘህጥም ጸላም ናብራ እዩ ዝጻወተሎም ዘሎ። ዋይ ደቀይ፣ ኣበይ ከ ተማሂሮም? ንዓለም ኣበይ ተላልዮማ ኢልካዮም? ኣብኣ ዓጽዮሞም ምስ ነበሩ ሓፍ ኢሎም ናብዚ ኣሻኹ ሕዛእቲ ደርብዮሞም መሳኪን ቆልዑ። ቢብን ኣድሓኖምን ጉዳይ ሃገሮምን ደቂ ሃገሮምን ከዕልሉ ከለዉ ማዕርግ ኣብ ሳሎን ሕቖኡ ኣጸጊዑ ስቕ ኢሉ እዩ ዝሰምዖም ነይሩ። ሓንቲ ቃል እውን ኣይወሰኸን። ዝብልዎ ዝነበሩ ግን ኩሉ ሰሚዑ ምስ ነብሱ ኣወዳደሮ። ፍናን ምግቢ ኣዳልዩ ምስ ጸውዖም ማዕርግ ኣነ ክኸይድ እየ፣ ሄርሞነይ ክትጽበየኒ ኢሉ ገዲፍዎም ከደ። ሄርሞን እዋን ድራር ቀሪባ ኮፍ ኢላ ክትጽበ ጸኒሓ፣ ማዕርግ ብደገ መጺኡ ሓቒፉ ኣብ ከንፈራ ጽቡቅ ገይሩ ሰዓማ። ማዕርገይ፣ ኣበይ ዳ ውዒልካ? ናፊቐካ እኮ እየ ውዒለ። ዋላ ንዝያዳይ፣ ትምህርቲ ከመይ ነይሩ? ደሓን እዩ። ሕጂ እሞ ንድረር፣ ኣብ ዓራትና ምስ ከድና ሓንቲ ብስራት ኣዳልየልካ ኣለኹ፣ ሓራይ ዶ? ብስራት ከይጠዓም ዝያዳይ። ጸብሒ ጸቢሓ ጸሎት ገይሮም ክተኾልሶ ጀመረት። ማዕርግ ዓይኒ ዓይና እንዳጠመተ ይበልዕ። በሊዖም ምስ ወድኡ ነብሶም ተሓጺቦም ኣብ ዓራት ደየቡ። ማዕርግ ሞባይሉ ካብ ጅቡ ኣውጺኡ፣ ማዕርግ ሞባይሉ ኣብ ጎኑ ኣቐመጣ። ናይ ክልቲኦም ሞባይል ኣብ ማእከሎም ነይረን። ንሶም ድማ ገጽ ንገጽ ተጠማሚቶም የዕልሉ። ሎሚ ሓደ ዓቢ ነገር እየ ኣሳሊጠ መጺአ ዘለኹ ማዕርገይ። ብሓቂ? እንታይ ደኣ ኮይኑ ዝያዳይ? ንገርኒ እስከ። ጸገምና ብሕክምና መታን መዕለቢ ክንገብረሉ ሓገዝ ናይ ዶክተር ክንረክብ ኣለና፣ ሓቀይ? እወ፣ ጽቡቕ ኣለኺ። እሞኸ? ሓደ ጥዑይ ኤርትራዊ ዶክተር ኣሎ ኢላትኒ መሓዛይን መማህርተይን ቴሌፎን ምስ ሃበትኒ፣ ደዊለ ሎማዓንቲ ረኺበዮ ነይረ። ክሕግዘና ምዃኑ ኸኣ ቃል ኣትዩልና ኣሎ ማዕርገይ። ኣብ ትሕቲ ኣምላኽ ክሕግዘና ክኸውን? ያ፣ ብጣዕሚ ጽቡቕ። ዝያዳይ፣ እቲ ዶክተር ኤርትራዊ ኢልክኒ፣ ኣነ ይፈልጦ ድየ? መን እዩ ሽሙ? እንድዒ ትፈልጦ ትኸውን። ሽሙ ደኣ ዶክተር ሄርሞን። ሽም ናይቲ ዶክተር ክትነግሮ ጅምር ክተብል ሞባይል ናይ ማዕርግ ድምጺ ስለ ዝገበረት ናይ ክልቲኦም ኣቓልቦ ተሰርቀ። ሞባይል ናይ ማዕርግ ሄርሞን ኣብ ነብሳ ጸቒጣታ ስለ ዝነበረት ሓፍ ኢላ ረኣየታ። ብዋትስኣፕ ትድወል ዝነበረት ሞባይል ማዕርግ ስእሊ ናይ ኮኾብ ኣብ ቅድሚ ዓይና ገተረትላ። ሄርሞን ብስንባደ ካብ ዓራት ዘሊላ ወረደት። ልክዕ ሸይጣን ከም ዝረኣየት ካብቲ ክፍሊ ሃዲማ ወጸት። ማዕርግ ድማ ደድሕሪኣ ወጸ። ማዕርግ ሃንደበት ተሲኣ ምህዳማ እንታይ ከም ዝኾነት ኣይተረድኦን። ኮኾብ ትድውለለይ ዝብል ግምት እውን ኣይነበሮን። ተሲኡ ንሞባይሉ ምስ ጠመታ ግን ንሱ እውን ደድሕሪኣ ናብ ሳሎን ወጸ። ሄርሞን ኣብ ሳሎን ምዕጉርታ ብኽልተ ኢዳ ሒዛ ካብ ኣዒንታ ንብዓት እንዳፈልፈለ ነብሳ ፈጥፈጥ ክትብል ጸንሐቶ። ማዕርግ ኣብ ጎና ኮፍ ኢሉ ቀስ ገይሩ ኢዱ ሰዲዱ መንኮባ ሓዛ። ሄርሞን ምዕጉርታ ሒዛ ዝጸንሐት የማነይቲ ኢዳ ገይራ ኣብ ነብሳ ዝነበረ ኢድ ናይ ማዕርግ ኣለየቶ። ቃል ግን ኣየውጸትን። ዝያዳይ እንታይ ኮንኪ? ኣሰንቢድክኒ እኮ። ኣሰንቢደካ? ሓቅኻ? ዘሰንብድ እንዲ ረኺበ? ኣይትሓዘለይ። እንታይ ኽሪኽ እንዶ ንገርና፣ እንታይ ኮንኪ? ዋላ ሓንቲ ኣይኮንኩን ማዕርገይ። ሄርሞን ሕቶኡ ቅጭ ኣምጺላ ዋላ ሓንቲ ከም ዘይረኣየትን ዋላ ሓንቲ ከም ዘይኮነትን ነገረቶ። ኣብ ሞባይሉ መን ትድውል ነይራ፣ ንሳ ምድዋላኸ ማዕረ ክንደይ ንሄርሞን ጸገም ከም ዘምጸላን እንዳፈለጠ ዝሓታ ዝነበረ ክትምልሰሉ ኣይደለየትን። ማዕርግ ግን ሕማቑ ክሽፍን ስለ ዝደለየ፣ እታ ዝደወለት ከም ዘይረኣያ ኮይኑ ክሓትት ስለ ዝመረጸ፣ መን ከም ዝደወለት ርእይዋ እንከሎ ከም ዘይረኣያ ክኸውን ስለ ዝመረጸ፣ ካብ ነብሱ ርሒቑ ደጋጊሙ ሕቶ ኣቕረበላ። እንታይ ኮንኪ እኮ እሞ ዝብለኪ ዘለኹ? ስለምንታይ ትነብዒ ኣለኺ ሄርሞን? በቃ ትፈልጢ ኣለኺ፣ ገዛይ ከም ዝጸልእ ትገብርኒ ኣለኺ። ንምንታይ ኩሉ ግዜ በቃ ጭቕጭቕ፣ ጭቕጭቕ፣ ጭቕጭቕ? ንኹሉ ነገር በቃ ብሕማቕ ትርድእዮ። ስለምንታይ እምነት ዘይህልወኪ? ዘይኣመሉ ጸርጸር በለ። ካብቲ ሓቂ ክሃድም ስለ ዝደለየ እዩ ዘንጸርጽር ነይሩ። ኣነ ድየ ጭንቀት ገይረልካ ማዕርገይ? ገዛኻ ትጸልኦ ዘለኻ ካብ ዘንከይ ድዩ? ድሓን፣ እንታይ እሞ ክገብር ኣንታ ማዕርገይ? ኣምላኽ እኮ ከምኡ ገይሩ ፈጢርኒ። ኩሉ ግዜ ምኒን ኮይነካ ምሽ? ትሽግር እንዲኻ ምግዳፍ ኣብኒ። ኩሉ ግዜ ጭንቀት ኮንክኒ ኣይበልኩን፣ ግን ነገራት ብሕማቕ ጥራይ ትርድእዮም ኣለኺ። ስለምንታይ ኣይትብልን ኣለኺ? ኢልካኒ እንዲኻ ማዕርገይ። ማዕርገይ፣ ሓደ ሓደ መዓልቲ ግን ፍቕረይ ይበክዕ ምሽ? ብኽያት ሰዓራ። ነቲ ኩሉ ጽቡቓ ገዲፉ ንድኻማ ጥራይ ምግላጹ ደስ ኣይበላን። ንሱ ገገኛ ክንሱ ነቲ ድኽመታ ርእዩ ብላዕሊ ምዃኑ መሊሱ ኣንብዓ። ማዕርገይ፣ ሓንቲ ሕቶ ዶ ክሓተካ? ሕራይ ሕተትኒ። ምሽ ምስ ኮኾብ ወዲእኹም? ንምንታይ ደኣ እሞ ንሳ ትድውለልካ? መን ኮኾብ እያ እዚኣ? ኖ፣ ማዕርገይ፣ ጥራይ ንዘራረብ፣ ኣይትሓስወኒ። ትሕስወኒ ከም ዘለኻ ይፈልጠካ ኣለኹ። ኣብ ገጽካ ኩሉ የንብቦ ኣለኹ። ሓቂ ትሕስወኒ ኣለኻ። ኣብ ሞባይልካ ኮኾብ ከም ዝደወለት ርኢኻያ ኢኻ። ፋልማያ እውን ኣይኮነትን ትድውለልካ ዘላ። ቅድሚኡ ትደዋወሉ ከም ዝነበርኩም ፍሉጥ እዩ። በጃኻ ኮለል ኣይተብለኒ። ሓቂ ጥራይ ንዓይ ንገረኒ። እስከ ደሓን፣ ዋላ እስከ ትደውለለይ ደሓን ግደፍያ እሞ፣ ዋላ ትደውል። ኣነ ዶ ደዊለላ? ንሳ እኮ እያ ደዊላትለይ። እንታይ ክትብል እንደለኺ ንዓይ? እሞ ተዘይትደዋወሉ ነይርኩም ምደወለትልካ ድያ ማዕርገይ? እንድዒ፣ እዚ ንዓ ጥራይ ኢኺ ትሓትያ ዝያዳይ። ኣነ ወላ ሓደ ዝፈልጦ የብለይን። ማዕርገይ፣ ደሓን ዘይተፍቅረኒ ተኾንካ እኮ ዋላ ምስኣ እኮ ክትውድእ ትኽእል ኢኻ። ስለ ዘፍቅረካ ግን ግድን እዩ ጸላዕላዕ ክብለኒ። እንድሕር የፍቅረካ ኮይነ ግን ምርጫኻ እኮ ከኽብረልካ ኣለኒ። ሓቀይ ማዕርገይ? የቐንየለይ ሓላይት። ከምኡ ትበለኒ። ትጋገ ኢኻ እኮ ዘለኻ። ስለ ፈቃር ልቢ ጎዳእቲ ቃላት ኣይትጠቀም። ኣየጸብቐልካን እዮም ማዕርገይ። ንዓኻ ፍቕሪ ጥራይ እዩ ዘጸብቐልካ። ጠላም ክትከውን ኣይትኽእልን ኢኻ። ትዕድልትኻ ኣይኮነን። ብጃኻ ካብ ሸይጣን ንደም። ሄርሞን፣ በቃ! ህይወት ምጥርናፍ ኣብያትኒ ኣላ። ብነብሰይ ኩሉ ነገር ጸሊኤ ኣለኹ። ውይ ማዕርገይ፣ እዚ ኩሉ ተስፋኻ ናበይ ከይዱ? እንድዒ፣ በቃ፣ በረድ በሊዕዎ። ንባዕለይ እንታይ ኮይነ ኣነ ኣይፈልጥን ኣለኹ። ኣሕ፣ ደሓን በል። እንታይ ከ ክብለካ ኢለ? ሄርሞን ገዲፋቶ ናብ መደቀሲ ኸደት። ኣብ መደቀሲ ምስ ኣተወት ናይ ማዕርግ ቴሌፎን ክትከፍታ ጅምር ምስ ኣበለት፣ ማዕርግ መጺኡ ሞባይሉ መንጢልዋ ናብ ሳሎን ተመልሰ። ቢቢ ልክዕ ሰዓት 6 ካብ ስራሕ ተፈዲሱ ትኽ ኢሉ ገዝኡ እዩ ዝኣቱ። የማን ጸጋም ከላግስ ኣይደልን እዩ። ኩሎም ኣብ ህይወቱ ዝሓለፎም ጸገማት መምሃሪኡ ኮይኖም እዮም። ካብቲ ዝነበሮ ካልእ ህይወት ክነብር ዝህንጠ ሰብ ኣይኮነን። ንዘለዎ ኣመስጊኑ ሰላም ገይሩ ዝነብር ሰብ እዩ ኮይኑ። ኣብ ንእስነቱ ልዕሊ ዓቐን ዓው ኢሉ ሰባት በዲሉን ተበዲሉን ነታ ዝፈተና ናይ ንእስነት ዓለም መቐረት ስለ ዝሰኣነላ ድሮ እቲ ዝመቀረ ህይወት ኣብ ሰላም ረኺብዎ እዩ ቅሳነት። ኮኾብ ፍረ ብርኩ ክንሳ ክትረኽቦ ፍቓደኛ ኣይኮነትን። ዋላ ተራኺቡ እውን ጽቡቕ ናይ ኣቦን ጓልን ቅርርብ የብሎምን። ንዓኣን ነዲኣን ከም ዝበደለን ስለ ትኣምን፣ ዝኾነ ናይ ወላዲ ፍቕሪ ስለ ዘይተርእዮ፣ ኩሉ ግዜ እውን ስለ ዝጨቓጨቑ ቢቢ ንዓኣ ክረክብ ኣይደልን እዩ። ቢቢ ሽወደን ምስ ኣተወ፣ ኣጋጣሚ ዝተላለያ ትእማር ዝተባህለት ኣደ ክልተ ቆልዑት ጓል ተጠርኒፎም ብሓንሳብ ሓዳሮም ክመርሑ ጀሚሮም ነይሮም እዮም። በዓልቲ ቤቱ ትእማር ክልቲኦም ደቃ ካብ ሓደ ሮቤል ዝተባህለ መተዓቢታ ምስ ወለደቶም ስለ ዘይተሰማምዐት ተፈላለያ። ህይወት እንዳመርሐት ከላ ኸኣ ምስ ቢቢ ተላልያ። ቢቢ ሓዳር ክገብሩ ጠለብ ኣቕሪብላ። ንሳ እውን ኣይነጸገቶን። ኣብቲ መጀመርታ ኣዝዩ ጽቡቕ ህይወት ክመርሑ ጀሚሮም። ድሕሪ ዝተወሰነ ኣዋርሕ ግን ኣብ መንጎ ክልቲኦም ጸገም ተፈጢሩ። እቲ ጸገም ብወገን ትእማር እዩ ነይሩ። ትእማር ማዕረ ቢቢ ክትከውን እያ ትደሊ። ቢቢ ከምቲ ትደልዮ ወዲ ከም ዘይኮነላ እያ እውን ትዛረብ። ቢቢ ህይወት ጽቡቕ ገይራ ስለ ዝጸረበቶ ትሒቱ ብፍቕሪ ማሚቑ ክኸይድ እዩ ዝደሊ ነይሩ። ትእማር ድማ ትርር ክብል ትደልዮ። ዋላ ከምኡ ኣይትበሎ እምበር ብውሽጣ ከምኡ ክኾነላ እያ ድልየታ። ካብዚ ዝተበገሰ ድማ ኣብ ርእሲኡ ናይ ምልኪ ስምዒት ይስምዓ ነይሩ። ብፍላይ እተን ናይ ደቃ ትቕበለን ዝነበረት ገንዘብ ዘየለ ርእሰ ተኣማንነት ስለ ዝፈጠራላ፣ ቢቢ ምህላውን ዘይምህላውን ንዓ ኣገዳሲ ከም ዘይኮነ ምስ መሓዙታን ቀረብታን ክትዛረብ ድሕር ኣይትብልን እያ። ቢቢ ኣብ ስራሕ ደኺሙ ውዒሉ ገዛ እትው ምስ በለ፣ ትእማር ኣብ ሳሎን እግራ ሰቒላ ቴሌፎን ክትዛረብ ጸንሐቶ። ትኽ ኢሉ ከይዱ ቴሌፎን እንዳተዛረበት ኣብ ግንባራ ስዒሙ ሒዝዋ ዝመጸ ፍሩታ ኣብ ቅድሚኣ ኣቐረበላ። ትእማር ግን ብዙሕ ከበረ ኣይሃበቶን። ቢቢ ትኽ ኢሉ ሻወር ኣትዩ ነብሱ ተሓጺቡ ክሳብ ዝመጽእ ቴሌፎን ትዛረብ ነይራ። ቢቢ ምስ መን ተዕልል ነይራ ኣይፈለጠን። ኣብ ዕላላ ግን ምስ ወዲ ከም ዝኾነት ኣይሰሓቶን። ነብሱ ተሓጺቡ ምስ ተመልሰ ኣብ ሳሎን ኮፍ ኢሉ ክሳብ ዘረባኣ ትውድእ ተጸቢይዋ። ትእማር ግን ትውድእ ኣይትመስልን ነይራ። መሪርዎ ተሲኡ ሓንሳብ ባልኮኒ ይወጽእ፣ ሓንሳብ ኣብ ቅድሚኣ ዘወር ይብል። ዓቕሉ የጻብብ። ድሕሪ ክንደይ ትጽቢት ቴሌፎን ዓጽያ ተሲኣ ሓቒፋ ሰዓመቶ። ተመሊሳ ድማ ኣብ ዝጸንሐቶ ኮፍ በለት። ኣሞረ፣ ኣይትሓዘለይ። ወዲ ገዛውተይ እኮ እዩ ደዊሉለይ ጸኒሑ። ድሕሪ ክንደይ ዓመት ኢና ተራኺብና። ኣሃ፣ ጽቡቕ፣ ወዲ ገዛውትኺ ምሽ? እወ፣ እንታይ ደኣ ገለ ዘይብላዕኻ? በሊዕኻ ዲኻ መጺኻ? ኣነስ ኣይበላዕኹን። ኣብ ገዛ ብሓንሳብ ንበልዕ ኢለስ ትኽ ኢለ መጽየ። ብሓቂ በል። ኣነ ደኣ ሎሚ ዓርቢ ስለ ዝኾነስ ምስ ኣዕሩኽትኻ ከተላግስ ኢኻ ክትበልዕ ኢኻ ኢለ ድራር ከማን ዘይሰራሕኩ። ደሓን፣ እንታይ እሞ ጸገም ኣለዎ? ሕጂ እንዶ ዋላ ሽሮ ጣዕጣዕ ኣብለያ። ባእ፣ ኣታ ኣሞረ ዘይከውን ኣይትዛረብ። ዋላ ፒሳ እንዳ ኣዝዝ። ሕጂ እኮ መሲ እዩ። ድሓር ከኣ እኮ ኣሞረ ምሸት ዝብላዕ ኩሉ ንኸብዲ እዮም ዝብልዎ። ከብድኻ እባ ከይትገጅፍ። ዓንተወይ ዘምጻእኽዋ ብሽኮትላ እሞ ሻሂ ሓዊስና ሰቲና ንሓድር። ከምኡ ኣይሓይሽን? እንዴ፣ ከምኡ ኣይሓይሽልኪ? ኣነ ይሓይሽ ኢለ። ደስ ተዘይልካ ግን ክሽነና ርሑቕ ኣይኮነን። ዶ? ሕጂ ጽቡቕ ተዛሪብኪ። ቢቢ ሕርቃኑ ተጻዊሩ ናብ ክሽነ ኣትዩ ግርምባለ ገይሩ ሽጉርቲ ምምታር ተተሓሓዞ። ሓጻር ስልሲ ሰሪሑ ባኒ ገይሩ ሒዝላ መጸ። ንሱ እዚ ኩሉ ክሳብ ዝገብር ስቕ ኢላ ፊልም ክትርኢ ጸኒሓ መግቢ ሒዙ ምስ መጸ፣ ኣታ ንስኻስ መቕሰል? ንዓይ እኮ ናይ ልበይ ኢኻ። እንታይ ዋንካ ደኣ ሰሪሕካያ? ትፈልጥ ኣሞረ፣ ናትካ መግቢ ለሚደ እኮ ናተይ መግቢ ዝብላዕ ኮይኑ ኣይስማዓንን ዘሎ። እንታይ ኢኻ ትገብረሉ በጃኻ እዚ መግቢ? ቢቢ ኣይመለሰን። ልዕሊ ዓቐን ሕርቃኑ ከይግንፍል እሞ ከይሃርማ፣ ሕማቕ ባህርያቱ ከይዝክር ስለ ዝፈርሐ፣ እንዳሰምዓ ገጹ ሃሳስ ናይ ይምሰል ፍሽኽታ ከለዎ ክኾልሳ ጀመረ። ትእማር እውን ኣይገደፈትን። ማዕረ ማዕሪኡ ደኣ ኮለሰት። ትእማር ጠባይኪ ኣይከም ቀደምክን። ስራሕ ውዒለ ንእሽተይ መግቢ ሰሪሕክለይ እንተጸናሕክስ እንታይ ይጎድለኪ? ዋእ፣ ደይ ሎሚ ደይ ሰራሕኩልካስ ኣንታ ኣሞረ ክንድዚ ትዛረብ? ውፍ፣ ምሳኸሲ። ዝሓዘታ ኩላሶ ናብ መኣዲ ደርብያ ካብኡ ረሓቐት። ቢቢ ኣየቀባጠረላን። እንዳበልዐ እንከሎ ግን ዘረብኡ ቀጸለ። እንታይ መሲልኪ ትእማር? እዚ ዓዲ ንዓኽን ዝኸውን ሕጊ ክህልዎ ይኽእል እዩ። ግን ከኣ እቶም ሓገግቲ ሓዳር ኣይገብሩልክን እዮም። እቲ ዝቐለለ ምስ በዓል ቤትካ ተኸባቢርካ ምንባር እዩ። ኣነስ ብእውነት እየ ዝብለኪ፣ እዚ ኩሉ ንኸዶ ዘለና መንገዲ ጌጋ ኮይኑ እዩ ዝስምዓኒ። ምክብባር ኣብ ገዛኻ እዩ፣ ሕጊ እውን ኣየከባብረካን እዩ፣ ፍቕሪ ተዘይኮይኑ። እንታይ ኢኻ ክትብል ደሊኻ? ተዛረብ እስከ እቲ ክትዛረቦ ዝደለኻ። ማለተይሲ ስራሕ ውዒለ መጽየ መግቢ ክሰርሕሲ እንዴ ንዓይሲ ዒብ እዩ። እሞ ሰብኣይ እኮ ኣብ ደገ ጥዕም ኣቢሉ እንተመጸ እዩ ክብረቱ፣ ኣይኮነን ድዩ? ንሱስ ሓቅኺ። እቲ ግዜ እንደሞ ንሰብኣይ ዘይከውን ኮይኑና። ምዕቡል ዓለም ጉልበት ዘይኮነስ ርእሲ እዩ ዝሰርሕ ዘሎ ትእማር። ርእስና ድማ ኢሳያስ ኣደንቂሩና የደንቁሮ ደኣ እምበር። ክላ ግደፈና፣ ብነብስኹም ደናቁር ኮንኩም እምበር ኢሳያስ እንታይ ገይርኩም? ንሱ ስርሑ እዩ ዝሰርሕ ዘሎ። እሱስ ሓቅኺ። ግዳ ካብ ኣርእስተይ ከይወጻእኹ ከመይ ኢና ክንቅጽል? እዘን ናይዞም ቆልዑ ዝመጻ ዘለዋ ገንዘብ ልዕሊ ዓቐን ርእሰ ተኣማንነት ሂበና ከለዋ እሞ ቁርብተይ ስብእነተይ ዝርገጽ ዘሎ ኮይኑ ተሰሚዕኒ። ማለተይሲ ኣነ ኣብዚ ገዛ ምህላወይን ዘይምህላወይን ንዓኺ ትርጉም ኣልቦ እንዳኾነ ይኸይድ ኣሎ። ከምኡ ኢልካ ከም ዝተረዳእካዮ ተረዳእዮ ሕራይ ከም ኬፍካ። ትእማር ማስቲካ እንዳሓየኸት ዝተቐረበ መኣዲ ኣልዒላ ወሲዳ ሓጺባቶ ተመልሰት። ኣይመለስክለይን እኮ ትእማር። ቢቢ ክጽበያ ጸኒሑ ምስ መጸት ዘረባ ቀጸለ። ትእማር ገጻ ብሓንሳብ ጸማልያ መሰለ። ክቱር ሕርቃን እውን ኣብ ገጻ ተነበ። ስምዓኒ ዶ ቢቢ፣ ካብ መዓስ ኢኻ ግን ከምዚ ዓይነት ጠባይ ጀሚርካ? ባዕልኻ ዘይኮንካን ተኸባቢርና ክንነብር ኢና ዶ ብማዕረ ክንሰርሕ ኢና ዶ ገለ ትብል ዝነበርካ? ኣነ ኸኣ ወጺአ ስለ ዝወዓልኩ ኣይሰራሕኹን። ሕጂ ኸኣ ነዛ ስልሲ ገይረ ኢልካ ዲኻ ክንዲ ትዛረብ ዘለኻ? ኖ፣ ኖ፣ ኖ። ኣነስ ናይ ሎማዓንቲ ኣይኮንኩን ዝዛረብ ዘለኹ። ብሓፈሻ ግን ሰብ ሓዳር ኢና እሞ እንታይ ንግበር፣ ከመይ ኢና ክንቅጽል እየ ዝብለኪ ዘለኹ። ቢቢ ብዘረባኣ ሕርቃኑ ገንፊሉ ካብ ዝነበሮ ተሲኡ ኢዱ ተሓጺቡ ተመልሰ። ኣብ ጥቓኣ ኮፍ ኢሉ ድማ ነቲ ዝጀመሮ ኣርእስቲ ቀጸሎ። ሄርሞን ሞባይል ኣልዒላ ናብ ዶክተር ሻም ደወለት። ኩሉ ዝመጽኣ ዝነበረ ጸገም ምቕያር ጠባይ ናይ ማዕርግን ምስ ዘይምውላዳ ስለ ዘተኣሳሰረቶ፣ እቲ ምስ ዶክተር ሻም ዝህልዋ ርክብ ዝያዳ ኣቓልቦ ሂባቶ ነይራ። ምኽንያቱ ብሕክምና ረድኤት ክትረክብ ቀንዲ ትጽቢታ እዩ። ቁጽሪ ናይ ዶክተር ሻም ረኺባ ምስ ደወለት ድማ ቦታ ነጊሩ፣ ሰዓት 6 ናይ ምሸት ኣብታ ቦታ ክትመጾ ቆጸራ። ሄርሞን ደስ ኣይበላን። ንሳ ዝተጸበየት ኣብ ኦፊሱ ክረኽባ፣ ንሱ ግን ንኻልኣይ መዓልቲ ኣብ ሬስቶራንት እዩ ዝዕድማ ነይሩ። ሄርሞን ኣይተማትአትን። ሓገዝ ትደሊ ስለ ዝነበረት ናብታ ንሱ ዝበላ ቦታ ከይዳ ረኸበቶ። ዶክተር ሻም ኣብታ መዓልቲ እውን ከምቲ ኩሉ ግዜ ዝገብሮ ንነብሱ ልዕሊ ዓቐን ኣመላኺዑ እዩ መጺእዋ። ሄርሞን ግን ዝነበረቶ ኩነታት ከምኡ ክተስተማቕር ዘፍቅደላ ኣይኮነን። ርእሳ ምስ ማዕርግ እዩ ነይሩ። ብዙሕ ኣይተገደሰትሉን። ንዓኣ ብዘይርድኣ ሓይሊ ንኣከዳድንኡን ጥዑም ሽታ ኣካላቱን ብውሽጣ ኣድነቐቶ። ዋላ እኮ ምስ ማዕርግ ብንጹር ኣይተወዳድሮ እምበር፣ ጸጸኒሓስ ንማዕርግን ኣከዳድንኡን ኣብ ዓይና እንዳሰኣለት ምስ ሻም ትረኣዮ ነይራ እያ። ክገርመኪ ብቐዳማይ ምስ ተፈላለና ድቃስ ኣይወሰደንን። ብእውነት እየ ዝብለኪ ብዛዕባኺ እየ ክሓስብ ቀንየ። ናይ ብሓቂ ደንጊጽክኒ። ንዓኻ ድማ ኣብ ጭንቀት የእትየካ። ጓል ካብ ገዛ ክትወጽእ የብላን ዝብሉ ኣቦታት ሓቆም እዮም። ስደት ንዓና ዝኸውን ኣይኮነን። ኖ፣ ኖ፣ ኖ። ከምኡ ኣይትበሊ። ናይ ሰነፋት ዘረባ ኣይትዛረቢ። ብዝኾነ ጽቡቕ ተላሊና ኣለና። ልዕሊ እቲ ዝሕግዘኪ እውን ኣሕዋት ክንከውን ኢና። ኩሉ ሽግር እሂም እሂም ተባሂልና ክንፈትሖ ኢና። ሕራይ? ይኣምነለይ ዶክተር። ደሓን ዶክተር ኣይትበልኒ። ሻም ክትብልኒ ትኽእሊ ኢኺ። ስያመይ ኣብ ስራሐይ እምበር ኣብ ደገ ክጽዋዓሉ ደስ ኣይብለንን። እንታይ ከም ዝኾንኩ እንድዒ። ደሓን ብዝሰለጠኒ ጽዋዕካ እንታይ ጸገም ኣለዎ? ሄርሞን ሞራል ስለ ዝሃባ ገጻ ብሓንሳብ ተመሊሱ። ኣይከም ቀደሙን ኣይከም ቀዲማ ዝረኸበቶን። ፈኺሱ የዕልላ ምንባሩ እውን ደስ ኢልዋ። እቲ ዝነበራ ክተዕልል እውን ኣይተሰከፈትን። ምስ ሰብኣይኪ ከመይ ዲኹም ትናበሩ? ማለተይሲ ተመርዒኹም ዲኹም? ንፈለማ ግዜ ሄርሞን ኣብ ሓዳር ኣትዩ ዝሓታ ሰብ ኣጋጠማ። ጉዳያ ምስ ማዕርግ ተዘይኮይኑ ምስ ካልእ ሰብ ኣዕሊላትሉ ዘይትፈልጥ ዶክተር ሻም ሓድሽ ፋይል ገንጸለ። ነው፣ ኣይተመርዓናን፣ ግን ንኽንምርዖስ ሓሳብ ነይርና። ያ፣ ከምኡ እኮ እዩ። ወዲ ሕማም እዩ በጃኺ ኢለኪ። ንጓል ከይተመርዓወት እንድሕር ጠርኒፍዋ ክብረት ዘለዋ ኣይመስሎን እዩ። ኖ፣ ስለምንታይ እሞ? ማዕርገይ ግን ከምኡ ኣይኮነን ዶክተር። ኣነ ብዛዕባ ማዕርግ ኣይተዛረብኩን። ብሓፈሻ እየ ዝብለኪ። ብፍላይ ከኣ ዝኾነ ወዲ ዘፍቅራ ዓርኪ እንተነይራቶ ፍጽም ካልእ ጓል ክጥምት ኣይክእልን እዩ። ወይ ድማ ምስ ካልእ ጓል እንተ ደኣ ተመርዕዩ ከበሳጭዋ እዩ ዝነብር። ኣይገርመክን? ዋ፣ ስለምንታይ ግን ከምኡ ይኸውን ዶክተር? I don't know፣ ኣነ እቲ ምኽንያት ኣይርድኣንን እዩ። ግን ብዙሕ ዘረባታት ትሰምዕ ኢኻ። ሄርሞን ናይ ውሽጣ ስለ ዝረኸባ ተኸፊታ ክትሓቶን ክተዕልሎን ጀመረት። ብዙሕ ምስጢራት ናይ ሓዳራ እውን ኣምለቖት። ብፍላይ ንስኺ ስለ ዘይትወልዲ ጥራይ ዘይኮነ ስለ ዘይተመርዓኽዮ እዩ ከምዚ ዝገብረኪ ዘሎ ምስ በላ ቃል ናይ ዶክተር ደስ ከይበላ እንከሎ ደጋጊማ ግን በታ ጉዳይ ሓሰበት። ምስ ማዕርግ ክምርዓዉ ዘይሓሰቡ ኣይኮኑን፣ ግን ናይቲ መርዓ መቐረት ክህልዎ ከም ዘይክእል ፈሊጦም እዮም ፍቕሪ መሪጾም ብፍቕሪ ዝጓዓዙ ነይሮም። ሄርሞን ትፈልጦ ዘመድ ይኹን ሓዋ ሓፍቲ ስለ ዘይብላ፣ ማዕርግ እውን ከምኣ ኣቦን ኣደን ስለ ዘይብሉ፣ እቲ መርዓ ንመን ኢልና ኢና ክንገብሮ ኢሎም ብስምምዕ ክልቲኦም መርዓ ምግባር ገዲፎሞ። ዶክተር ሻም ግን ክሕግዛ ዝቖጸራ ዘይተኸፍተ ዕጹው ፋይል ናይ ሓዳራ ከፊቱ፣ ዘይተኸፍተ ዕጹው ፋይል ናይ ሓዳራ ከፊቱ፣ ዝተደጎለ ቃንዛ ውሽጣ እንዳፈሓረ ዘይሓሰበቶ ክሕስባ ጀመረ። ሄርሞን ውሽጣ ስለ ዝተረበሸ ሽቓቕ ከይዳ ክትረጋጋእ፣ ኣብ መስትያት ገጻ ተሓጺባ ምስ ነብሳ ክተዕልል ተሲኣ ሞባይላ ኣብ ጣውላ ገዲፋታ ንሽቓቕ ከደት። ገና ካብ ዓይኑ ከይተኸወለት እንከላ ሞባይላ ክትድውል ስለ ዝረኣያ፣ ዶክተር ሻም ማዕርግ ክድውል ምስ ረኣዮ ቀይሕ ምልክት ገይሩ ዓጽዩ፣ ኣብ ጸጋመይቲ ጅብኡ ሃሰስ ኢሉ ሓንቲ ደቃቕ ከኒና ኣውጺኡ ኣብታ ሄርሞን ትሰትየላ ዝነበረት ቢኬራ ኣእተዋ። ሄርሞን ካብ ሽቓቕ ምስ ነብሳ ተላዚባ ተመልሰት። ኣብ ዝነበረታ ሴዳ ኮፍ ኢላ ድማ ዕላላ ቀጸለት። በጃኻ ንኹሉ ምጽዋር ከኣለለይ። ሄርሞን ካብ ሽቓቕ ምስ ተመልሰት፣ ካብቲ ዝቐድሐቶ ማይ ኣይሰተየትን። ዶክተር ሻም ዘይምስታያ ስለ ዘሰከፎ፣ ደጋጊሙ ናቱ ቢኬሪ ምስ ኣፉ እንዳሓወሰ ክትሰቲ ይዕድማ ነይሩ። ሄርሞን ስተይ ዝብል ሕቶ ምስ በዝሓ ኣሰኪፍዋ፣ ጎረሮኣ ከይነቐጸ ንስለ ምስታይ ቢኬሪ ኣልዒላ ክልተ ግዜ ምዒጓ ቢኬሪ ኣብ ጣውላ ኣቐመጠቶ። ዶክተር ሻም ዝመልኮ ሞይኡ ስለ ዝኾነ ክትምዑግ ምስ ረኣያ ከይወደቐት ተቐላጢፉ ካብቲ ገዛ ከውጽኣ ከም ዘለዎ ስለ ዝፈልጥ፣ የዒንታ ክፈዙ ምስ ተዓዘበ ንዕናይ ኢሉ ሒዝዋ ወጸ። ኣብ መኪንኡ እውን ሰቐላ። ንሄርሞን ምሉእ ብምሉእ ይፍለጥ ኣይነበረን። ርእሳ ክዘራ ከሎ ድምጺ ናይ ዶክተር ብሃሳስ ኣብ እዝና ዝበጽሕ ነይሩ። ካብ ውሽጢ ካፈ ወጺኣ ናብ መኪና ክትስቀል ከላ፣ ኣብ ርእሳ ዓቢ ጾር ተሰኪማ ከም ዘላ ነብሳ ከቢዳታ ሰንከልከል በለት። ዶክተር ሻም ንዓኣ ሰቒሉ መኪንኡ ኣተሲኡ ንገዝኡ ተበገሰ። ሄርሞን ድሕሪ እተን ኣብ ነብሳ ዘእተወተን ክልተ ማዕጓ ፈጺሙ ክርዳእ ኣይከኣለን። ሓንቲ ቃል እውን ኣየውጸትን። ገለ ደቓይቕ ምስ ተጓዕዙ ምሉእ ብምሉእ እውን ኣጥፈአት። ናበይ ትኸይድ ነይራ? ኣበይ በጺሓ ኣላ? ክትፈልጥ ተጸገመት። ዶክተር ሻም ኣብ ከምኡ ደረጃ ከም ዝበጽሐት ብጎቦ ዓይኑ ምስ ረኣያ፣ ከም ዝተዳኸመት ምስ ፈለጠን ገጹ ፍሽኽታ መለኦ። ሞባይሉ ኣውጺኡ ንሄርሞን ሰኣላ። መኪንኡ ፓርክ ገይሩ ናይ ማዕርግ ቴሌፎን ክደሊ ጀመረ። ቴሌፎን ናይ ማዕርግ ብዋትሳፕ ምስ ረኣዮ፣ ነዊሕ ግዜ ከም ዘይተጠቀመ እዩ ዘርእዮ ነይሩ። ብመሰንጀር ክሰደሉ ስም ናይ ማዕርግ ጸሓፈ። መሰንጀር ናይ ማዕርግ እውን ቀልጢፋ መጺኣቶ። እታ ዝሰኣላ ስእሊ ናብ ማዕርግ ክሰዳ ወሲኑ እኳ እንተነበረ፣ ይህወኽ ከም ዘሎ ተረዲእዎ ግን ስእሊ ካብ ምስዳድ ኣቋሪጹ መኪንኡ ኣልዒሉ ንገዝኡ ተበገሰ። ኣብ ገዝኡ መኪንኡ ንውሽጢ ኣእትዩ ንሄርሞን ተሰኪምዋ መደቀሲ ክፍሊ ኣብጽሓ። ነታ ኩሉ ዘይትርእን ዘይትሰምዕን ዝነበረት ሄርሞን ጥምት ኣቢሉ ብልቡ ደንጊጽላ። ሕልንኡ እውን ክወቕሶ ጀሚሩ። ግን ዓመት ምሉእ ብማዕርግ ደም ነቢዑ እዩ። ካብ ኩሉ ፈታዊኡ ብሰንኪ ማዕርግ ተነጺሉ፣ ተነጺጉ እዩ። ኣብታ ዝነብረላ ዝነበረ ከተማ ዝነብሮ ክብሪ እውን ሓንሳብን ንሓዋሩን ተደምሲሱ እዩ። ኩለን ዝፈትውኦ ዝነበራ ደቂ ኣንስትዮ በቲ ዘርኣዮ ጭካነ ፈንፊነንኦ እየን። ስለዚ ሕንኡ ክፈዲ ንማዕርግ ብሰበይቱ እዩ ክቐትሎ ዝኽእል። ኩሉ ኣብቲ ዓመት ዘሕለፎ ሽግር ምስ ዘከሮ ሕርቃኑ ገንፊሉ፣ ጭካኔኡ እውን ጥርዚ በጺሑ። ክዳውንቲ ናይ ሄርሞን ገፊፉ ንሄርሞን ጥራሕ ኣትረፋ። ንሱ እውን ክዳውንቱ ውጺኡ ደርበዮ። ተቐዳዲሙ ኣብ ርክብ ኣይኣተወን። ነብሲ ሄርሞን ኣብ ዓራት ኮፍ ኢሉ ጥምት ምስ ኣበሎ ኣድናቖቱ ንውሽጡ ፈሰሰ። ሞባይሉ ኣልዒሉ ደጊሙ ክልተ ስእሊ ወሰደ። ንሳ ልክዕ ከም ምውቲ ኮይና ምስኡ ርክብ ክትገብር ዝፈጥረሉ ስምዒት ዋላ እኳ ኣይሃልዎ፣ እተን ዝደለየን ዘርኢ ግን ናብ ማህጸን ሄርሞን ክሕውሰን ነይርዎ። ነብሱ ኣረሳሲኑ ድማ ጭካኔኡ ኣብ ርእሲ እቲ በዲሉኒ ኢሉ ዝሓስቦ ማዕርግ ዘይኮነስ ኣብ ርእሲ እታ ንጽህቲ ሰብ ሄርሞን ፈጸሞ። ጎንጽክሲ ከመይ ኢሉ ወዲኡኪ? ብርሃን ክህዲምክዮ ብርሃን ክንስኺ በኸይ ብሎኒ ክሰዓር ደምቀ ሞራል ክደኺሙ ክሃድም ሓቦኺ። ማዕርግ ገዝኡ ብእዋኑ እዩ ኣትዩ። ከም ኩሉ ግዜ ብርሃን ገዝኡ ዝኾነት ሄርሞን ኣይጸንሐቶን ግዲ ኮይና ገዝኡ ጸላም ኮይኑ ተሰምዖ። ካብ መዓስ ተመሲሉ ናብ ሞባይላ ደጋጊሙ ደወለላ። ኣይተቐበለቶን። ከም ኩሉ ግዜ ብጽቡቕ ኣይሓሰቦን። ሞባይላ ደዊላ ትዕጾ ስለ ዝነበረት ክትቅበሎ ከም ዘይደለየት እዩ ንዕኡ ተረዲእዎ። ምናልባት ከይተቐበለቶ ስቕ ተትብል እንታይ ኣጋጢምዋ ኢሉ ምተሻቐለ። ቴሌፎን ግን ትዕጾ እያ ነይራ። ማዕርግ ባዕላ ትዓጽዎ ዘላ እዩ ዝመስሎ። ብሕርቃን ሞባይሉ ዓጽዩ ናብ ጅብኡ ኣእትዩ እንደገና ካብ ገዝኡ ንደገ ወጸ። ኣብታ ከማስየላ ጀሚሩ ዝነበረ ባር ከይዱ ቢራ ኣዚዙ በይኑ ኮፍ ኢሉ ምስ ቢርኡ ተቓለሰ። ጭንቀቱ ሰማይ ዓሪጉ። ኩሉ ህይወቱ ተመሊሱ ዘከሮ። ካብ ዝኽትምንኡ ጀሚሩ ኣተዓባብይኡ፣ ሞት ኣዲኡ፣ ፍቕራዊ ጉዕዞኡ ኩሉ ኣብ ርእሱ ተደራደረ። ዓቕሉ ጻበበ። ሽንቲ ከይመጾ ንሽቓቕ ተመላለሰ። ቢራ እውን ደጋገመ። ኮኾብ ኣብ ዓይኑ ቅጅል በለቶ። ህይወታ ዶ ከሕልፋ ዝብል ሰይጣናዊ ሓሳብ እውን ተሳእሎ። ካብ ንኮኾብ ምቕታል ንነብሱ ምቕታል ከም ዝሓይሽ ገና ካብ ሸይጣናዊ ሓሳብ ከይተገላገለ ኣብ ምርጫታት ጸላም ኣተወ። ሃንደበት እዩ ርእይዎ። ኣብ ፊቱ ሓደ ወዲ በይኑ ኮፍ ኢሉ እቲ ዋጭዋጭታ ናይቲ ባር ከይገደሶ ወረቐትን ብርዕን ሒዙ በቲ ሽጋራ በቲ ቢራ እንዳጨለጠ ክጽሕፍ ምስ ረኣዮ ኣርባዕተ ቢራ በጺሑ ረሲኑ እውን ስለ ዝነበረ ካብ ዝነበሮ ኮፍ መበሊ ተሲኡ ናብቲ ዝጽሕፍ ዝነበረ ወዲ ሰጎመ። ሄይ! ምሳኻ ዶ ኮፍ ክብል ፍቀድ ድዩ? ሰላም ኣይበሎን። ትኽ ኢሉ ምስኡ ኮፍ ክብል ሕቶ ኣቕረበሉ። ክጽሕፍ ዝጸንሐ ወዲ እውን ብሕማቕ ገጽ ኣይጠመቶን። ኮፍ ክብል ኣፍቂዱሉ እዩ። ሒዝዋ ዝጸንሐ ጥራዝ ዓጺፉ፣ ፒሮ ኣብ ጨጉሪ ርእሱ ቀርቂሩ፣ ካብቲ ኣብ ጣውላ ዝነበረ ቢራ ዘለዎ ፈቲሹ፣ ካብ ፍርቂ ከየቋረጸ ኣንቃዕሪሩ ጠምጠም ኢሉ ወዲኡ፣ ካልእ ሓድሽ ቢራ ተኸፊቱሉ ስለ ዝነበረ ንዕኡ ክሰቲ ጀመረ። ማዕርግ እውን ሒዝዋ ዝመጸ ቢራ ጸንቂቑ፣ ኢዱ ምልክት ገይሩ ካልእ ጥርሙዝ ክመጾ ኣዘዘ። ቅድሚ ሕጂ ግን ኣብ ገለ ይፈልጠካ እየ መስለኒ። ሓቀይ ዶ? ማዕርግ መእተዊ ዘረባ እንተኾኖ እምበር ርእይዎ ኣይፈልጥን እዩ። እንድዒ ኣብ ገለ ተራኺብና ንኸውን ኢና፣ ወይ ድማ ኣብዚ ገዛ ቀጻሊ መጽእ እየ። ኦኬ፣ ደሓን ብዝኾነ ኣነ ማዕርግ እየ ዝበሃል፣ ንስኻ ኸ? ኣነ ድማ ቶማስ። ጽቡቕ ሌላ። ግርም፣ ሌላ ጽቡቕ እዩ። ሰብ ኣበይ ይፈልጦ ኣይበሃልን እዩ። ምስዚ ዋጭዋጭታ ክትጽሕፍ ግን ከመይ ገይሩ ጥዕመካ? ኣይትርበሽን? ኣይ፣ ደሓን እዩ። ለሚደዮ ግዲ ኮይነ ብዙሕ ኣይርበሽን እየ። ጸሓፋይ ኢኻ ሓቀይ? እወ፣ ጽቡቕ ኣለኻ፣ ጽሕፍ እየ። ከምዚ ታሪኽ ገለ ማለት ድዩ? ጽቡቕ ኣለኻ። ባዮግራፊ ናይ ሰባት ምንባብን ምጽሓፍን ደስ እዩ ዝብለኒ። እሞ ናተይ ታሪኽ ዶ ክነግረካ? ትጸልኦ ዶ? ማለት ከምዚ ቁሩብ ዕረ ዘለዎ ዛንታ እዩ። ትስኑ ዶ? ንዓይ መዘከርታ ኮነኒ፣ ንዓኻ እውን ጽቡቕ እዩ። ዋው፣ ደስ እንዳበለኒ። እንታይ ዓይነት ዛንታ እዩ? ሓቀኛ ዛንታ ድዩ? ሓቀኛ ጥራይ። ኣነ እኮ እየ ዋንኡ፣ ባዕለይ እኮ እየ ነግረካ። ማዕርግ ኩሉ ሓቂ ውሽጡ ዘዕልሎ ሰብ፣ እቲ ፍታ ጣውላ ብርዒ ሒዙ ዝነበረ ሰብ ክኸውን ከም ዝኽእል ግዲ ተሰቂርዎ፣ ዛንትኡ ቅድሚ ምማቱ ናብ ሰብ በጺሑ ክንበበሉ ኣብታ ሰዓት ሓሲብዎ፣ ሽዑን ንሽዑን እውን ተሃንጢዎ። መስተ ዝተሓወሶ ርእሲ ትኽክል ክሓስብ ኣይከኣለን። በቃ፣ ንኹሉ ብሓንሳብ ክረኽቦን ክገብሮን እዩ ዝደሊ ነይሩ። ካብቲ ዘጋጠሞ ጸገማት ምስጢሩ ንዓይን ንመቕረተን ኢሉ ከየትረፈ ኩሉ ክነግሮ ኣብታ ሰዓት ተዳለወ። ጸሓፋይ ድማ ካብ ጨጉሪ ርእሱ ፒሮ ኣውጺኡ ጥራዝ ኣዋዲዱ ክሰምዕ ጀመረ። ማዕርግ ዛንትኡ ፈለመ። ክዛረብ ከሎ ንቶማስ ንጹር ስለ ዘይስምዖ፣ ኣብቲ ሙዚቃ ዘይብሉ ኣብ ውሽጢ ከይዶም ከዕልሉ ቶማስ መሪሕዎ ናብ ሳሎን ኣተወ። ኣብ ናይ ክልቲኦም ሳሎን ኮፍ ኢሎም ዕላሎም ጀመሩ። እንታይ መሲልካ ቶማስ ሓወይ? ህይወት ብቲዮሪ ክትፈልጣን ኣብ ባሕሪ ናብራ ኣቲኻ ክትነብራን ትፈላለያ። ማዕርግ ከመይ ማለት? እወ፣ ኣነ ለባም ሰብ እየ ነይረ። ኣለካ ምሽ? ኩሉ ናይ ህይወት ምንባር ብመጽሓፍቲ፣ ብምስማዕ፣ ብፊልምታት ዝፈለጥክዎ ስለ ዝመስለኒ፣ ንብዙሓት ሰባት ዕዉታት ክኾኑ መኻሪ፣ ሓጋዚ፣ ተስፋ ወሃቢ፣ ኩሉ ነገር ተረዲእኒ ዘረድእ ከም ዝነበርኩ ንነብሰይ ይዝክራ። ደሓር ግን እቶም ፈሊጠዮም ኢለ ከይኣተኽዎም ከለኹ ዝመኽረሎምን ዝንዕቖምን ዝነበርኩ ናይዛ ምድሪ ሽግራት ኣብ ነብሰይ ምስ በጽሑ ክጻወሮ ኣይከኣልኩን። ብላሽ ሰብ ተቐይረ። ኣብ ህይወተይ ሰብ ክብድል ዘይደሊ ዝነበርኩ መዓት ሰብ በዲለ። ሰራቒ ምዃን ዘይብርሃኒ፣ ሓሳዊ እውን ዝጸልእ ዝነበርኩ ኩሉ ኣነ ኮይነዮ። በቃ፣ ጸላም ህይወት ምጻር ስኢነዮ። ይነብሮ ግን ኣለኹ። ኦ፣ ሶሪ። ፍቓደኛ እንተኾንካ ዝርዝር ኣቢልካ ኣዕልለኒ። ጸገምካ ዝተሓላለኸ እዩ ዝመስል። ብጣዕሚ ህይወተይ ኣብ ጸበባ ኣትያ ኣላ። ኩሉ ነገር ንዓይ ኣብዚ እዋን ከቢድ እዩ። ዋላ ሓንቲ ዓቕሚ የብለይን ዝኾነ ክኸውንን ክገብርን። ትፈልጥ፣ ተስፋ ቆሪጸ። ህይወት እያ መስለኒ ትሕመቐኒ ደላስ ክድንን ጀሚረ። ሄርሞነይ ትብደል ሰብ ኣይኮነትን። ኣታ ኣነ በዲለያ። ሄርሞን ከመይ መሲላትካ? ከምዚ ናይ ብሓቂ ሰብ እያ። ናይ መወዳእታ ንሰብ ዝተፈጥረት ሰብ። ክፉእ ግብሪ የብላን። ውሽጣ ንዝኾነ ሕማቕ ዝኸውን ቦታ የብሉን። ኩሉ ነብሳ እኮ እያ ፍቕሪ። ቶማስ፣ ኩሉ ነብሳ ፍቕሪ። ማዕርግ ግን ሕማቕ ሰብ ኮይነ ሕማቕ ቀይረያ። ጸሓፋ እዚኣ። ሄርሞን ማለት ንዓይ በዓልቲ ቤት እያ። 6 ዓመት ብሓንሳብ ጸኒሕና ግን ኣይወለድናን። ውላድ የብልናን። እዚኣ ኣስምረላ ቀንዲ። ኮኾብ ናይ መጀመርታ ብዓይኒ ፍቕሪ ኣብ ውሽጢ ልበይ ዝሰፈረት እሞ ጽልል ዝበልኩላ ጓል እያ። እንድዒ፣ እንታይ ዓይነት ሰብ እያ ክገልጻ ይጽገም እየ። ንሳ እውን ሕማቕ ሰብ ከም ዘይኮነት ግን ኣጸቢቑ ይርድኣኒ እዩ። ክሳብ ሕጂ ኣብ ውሽጠይ ቦታ ኣለዋ። ምስክነይቲ ኮኾብ። ህይወት ኣሕሚቓታ እያ። ሓንቲ ግዜ ኣብ ህይወታ ጌጋ ምርጫ፣ ጌጋ ውሳነ ወሲዳ፣ ኩሉ ህይወታ ተበላሽዩ። ደኒና፣ ኣለካ ምሽ? ኣምላኽ ንጽህቲ፣ ግን ከኣ ዘዋር ዓይኒ ገይሩ ግዲ ፈጢርዋ፣ ምስ ረኣየቶ ወዲኡ ፍቕሪ ዝሕዛ ነይሩ። ደሓር ከም ዝነገረትኒ ናተይ ፍቕሪ ከም ዘለዋ ኣረጋጊጻ። ውሽጠይ ሕውስውስ ዝበለ ስምዒት ኣለዎ። ንሄርሞን ብልቢ ከም ዘፍቅራ ይመስለኒ እሞ፣ ኮኾብ ድማ ካብ ዝኽሪ ሓሳባተይ ኣይትእለን እያ። ኣብዘን ዝሓለፋ መዓልታት ግን ኮኾብ ተጻዊታትለይ እያ። ኣጋግያትኒ፣ ካባይ ውለድ ኢላትኒ፣ ንሄርሞነይ ጠሊመያ። ቶማስ ሓወይ፣ ሕውስውስ ዶ ኢልካ? በቃ ከምኡ እዩ። በቃ ከምኡ እዩ እቲ ዛንታ። ሕውስውስውስውስ ዝበለ በቃ፣ ዋላ ክገልጾ እየ ዘይክእል። ማዕርግ ዘረብኡ ኣቋረጸ። ቶማስ እቲ ዝሰምዖ ዝነበረ ዛንታ ሕልኽላኽ ምዃኑ ተረዲእዎ፣ ካልእ መዓልቲ ፈልዮም ጽቡቕ ገይሮም ከዕልሉ ምስ ማዕርግ ተረዳዲኦም ቴሌፎን ተለዋዊጦም ካብቲ ባር ወጺኦም ቶማስ ብመኪንኡ ገይሩ ኣብ ገዝኡ ኣብጺሕዎ ንገዝኡ ከደ። ማዕርግ ንገዝኡ ምስ ኣተወ ሄርሞን ኣይጸንሐቶን። ሞባይል ኣልዒሉ ናብ ሄርሞን ደጋጊሙ ደወለ። ናይ ሄርሞን ቴሌፎን ሕጂ እውን ትዕጾ ነይራ። ሓሪቑ ካብ ዝነበሮ ተሲኡ ደጋጊሙ ክድውል እንዳበለ መልእኽቲ ብዋትሳፕ ከም ዝመጾ ምልክት ገበረት። ኣብ ዲቕ ዝበለ ባር ከም ዘላ ዘረድእ ሙዚቃ ዝነበሮ ቪድዮ እዩ መጺእዎ። ዶክተር ሻሚ ንሄርሞን ኣብ ዓራት ገዲፍዋ ናብ ሓደ ባር ከይዱ ንማዕርግ መታን ከሕርቕ ስእሊ ናይቲ ባር ሰዲድሉ። መን? እቲ ጨካን ዶክተር ሻም። ማዕርግ ግን እዚ ኩሉ ስለ ዘይፈልጥ ናተይ ንዕቀት እዩ ከም ዝገብራ ዘሎ ኢሉ ብሕርቃን እታ ኣብ ገዝኦም ዝነበረት ዓባይ ቬትሮ ስእሊ ብእግሩ ቀሊዑ ሰይሩ ናብ መሬት ኣውደቓ። መሬት ወጊሑ፣ ሄርሞን ተበራቢራ ክትስእ ተበለት ነብሳ ከቢድዋ፣ ኢዳ ንድሕሪኣ ሰዲዳ ንማዕርግ ክትረክብ ሃሰስ ተበለት። ማዕርግ ኣይኮነን ካልእ ሰብ እውን ኣብ ጎና ኣይነበረን። ተገምጢላ እንተረኣየት እውን ተኸዲናቶ ዝነበረት ኮበርታ ኣይትፈልጦን እያ። የማን ጸጋም ጠሚታ፣ ኣብ መደቀሲኣ ክፍሊ ዘይኮነትሲ፣ ኣብ ዘይትፈልጦ ኣዝዩ ምዕሩግ ክፍሊ ከም ዝደቀሰት ተረዲእዋ። ብስንባደ ከቢድዋ ዝጸንሐ ነብሳ ከይገደሳ ብድድ ኢላ ተሰአት። ነብሳ ጠመተቶ። ክዳን ኣይነበራን። ተቐላጢፋ ክዳና ለበሰት። ኣበይ ነይራ ክትፈልጥ ካብቲ መደቀሲ ክፍሊ ወጺኣ ናብ ሳሎን ሰጎመት። ሰብ እውን ኣይረኸበትን። የማን ጸጋም ክትርኢ ግልጽልጽ በለት። ቅድሚ እታ መዓልቲ ኣበይ ነይራ ክትዝክር እውን ተቓለሰት። ኩሉ ነገር ሕውስውስ በላ። ንድሕሪኣ ጥውይ ኢላ ናብ መንደቕ ምስ ጠመተት፣ ኣብ መንደቕ ስእሊ ናይ ሻም ረኣየቶ። ብስንባደ ብጉያ ናብ መደቀሲ ክፍሊ ተመልሰት። ሻም ደልያ ሰኣነቶ። እንደገና ናብ ሳሎን ተመልሰት። ንእሽተይ ናይ ፊዮሪ ባዞ ኣልዒላ ነታ ስእሊ ሰበረታ። ዓቕላ ጸቢብዋ። ጉያ ወሲኻ ኩሉ ኣብቲ ገዛ ዝነበረ ክፍልታት ፈተሸቶ። ዝዓበየ ማዕጾ ክትከፍት እውን ፈተነት። ምኽፋት ኣብይዋ። መጋረጃ ምስ ኣለየቶ፣ ዶክተር ሻም ኣብ ካንሸሎ ካብ መኪንኡ ወሪዱ ሰንከልከል እንዳበለ ናብኣ ክስጉም ምስ ተዓዘበት፣ ጉያ ወሲኻ ንኽሽነ ኣትያ ካራ ኣብ ኢዳ ሒዛ ብድሕሪ ማዕጾ ተሓቢኣ ክኣቱ እሞ ካራ ክተእትወሉ ተጸበየት። ኣብታ ሰዓት ዝኾነ ክትሓስብ ዓቕሚ ነበራን። ስእሉ ምስ ረኣየት ኩሉ ዘኪራቶ እያ። ኣብ ቅድሚ እታ መዓልቲ ምስኡ ነይራ እያ። ድሕሪ ካብ ሽቓቕ ምምላሳ ዝነበረ ፍጻሜ ኣብ ርእሳ ክትዝክሮ ፈቲና ፍጹም ምዝካር ኣበያ። ሻም ኣብ ነብሳ ሕማቕ ከም ዝገበረ ስለ ዝተረድኣ ክትቀትሎ ጥራይ ነይርዋ። ውሳኔኣ ንሱ ነይሩ። ዶክተር ሻም ማዕጾ ከፊቱ ንውሽጢ ገዛ ምስ ኣተወ፣ ብድሕሪ ማዕጾ ተሓቢኣ ጸኒሓ ኣብ ኢዳ ኣትሪራ ሒዛታ ዝነበረት ካራ ኣብ ከብዱ ደርገመትሉ። ዶክተር ሻም ደም ከፍስስ ከሎ ቀልጢፉ ግን ኣይወደቐን። ጅብኡ ፈቲሻ መፍትሕ ማዕጾን ሞባይላን ረኸበተን። ብደገ ዓጽያቶ ሞባይል ሒዛ ጉያ ወሲኻ ካብቲ ካንሸሎ ወጺኣ ንገዝኣ ተዓዘረት። ዓለም ኩኒ ዓለም፣ ዓለም ብዓባያ። ሄርሞን ብፍርሒ ነብሳ ፈጥፈጥ እንዳበለ ማዕጾ ናይ ገዝኣ ብሓይሊ ጋምጋም ኣበለቶ። ማዕርግ ከይደቀሰ ስለ ዝሓደረ ኣብ ሳሎን ደቂሱ ጸኒሑ ብር ኢሉ ተሲኡ ማዕጾ ከፊቱ እንተረኣያ፣ ንሳ ከይተዛረበት ንውሽጢ ገዛ ኣትያ ቀልጢፋ ነቲ ማዕጾ ዓጸወቶ። ንሱ እውን ኣይተገደሰላን። ናብ ሳሎን ተመሊሱ ኮፍ በለ። ኣብ ኢዳ ደም ነይርዋ። ብጉያ ኸይዳ ኣብ ሕቑፊ ማዕርግ ተሸጎጠት። ማዕርግ ጨጉሪ ርእሳ ፋሕ ኢሉ ምስ ረኣዮ፣ ምስቲ ነብሳ ፈጥፈጥ ዝብል ዝነበረ ሕማቕ ነገር ከም ዘጋጠማ ክርዳእ ኣይተጸገመን። ነቲ ኣብ ኢዳ ዝነበረ ደም ርእዩ ብድድ ኢሉ ተስአ። "ዋእ ሄርሞን፣ እንታይ ኮንኪ? እንታይ እዚ ደም? ኣበይ ሓዲርኪ?" "እንድዒ፣ ኣበይ ሓዲረ ኣይፈልጥን እየ ማዕርገይ።" "ዋእ፣ እንታይ ዘረብ ዘለኺ? እንታይ ማለት እዩ ኣበይ ሓዲረ ኣይፈልጥን እየ? እንታይ እዚ ደም ጥራይ ንገርኒ፣ እንታይ ኣጋጢሙኪ?" "እንድዒ እታ ማዕርገይ፣ እንታይ ኣጋጢሙኒ ኣይፈልጥን እኮ ኢለካ፣ ኣይሰማዕካንን ዲኻ?" "ዋእ፣ ሰሚዐኪ እምበረይ። ትማሊ ምስ መን ኣምሲኺ?" "ማዕርገይ፣ ንዓሞ ኮፍ በል ክነግረካ እየ። ትማሊ ቆጸራ ኣለኒ ምሽ ኢለካ። ነቲ ክሕግዘኒ ዝበልክዎ ዶክተር ሻም ከኣ ከይደ ረኺበዮ ነይረ። ግን እንታይ ከም ዝኾንኩ እንድዒ ኣይፈልጥን እየ፣ ናበይ ከይደ እንድዒ።" "ዋእ፣ እንታይ ክትብልኒ ዘለኺ?" ማዕርግ ብሓንሳብ ነብሱ በረድ ኮነ። ብዙሕ ጥርጣረ እውን ኣብ ርእሱ ተመላለሰ። "እሞ እንታይ ኮይኑ እሱ እስከ ንገርኒ?" "እንድዒ በቃ፣ ሕጂ ንግሆ ተተሳእኹ ግን ኣብ ገዝኡ ጸኒሐ። እንታይ ገይርኒ ኣይፈልጥን እየ።" "ምሽ ዓሚጸኪ ድዩ?" "እንድዒ ርግጸኛ ኣይኮንኩን ኣነ።" "ዋእ፣ እንታይ ርግጸኛ ኣይኮንኩን ትብልኒ ኣለኺ? ሄርሞን፣ እንታይ ክትብልኒ ዘለኺ? መን እዩ ሽሙ? ሽሙ ንገርኒ።" ሄርሞን ከም ዝተዓመጸት ትኽ ኢላ ኣይነገረቶን እምበር፣ ኩሉ ኩነታታ ከም ዝተዓመጸት ዝሕብር እዩ ነይሩ። "ማዕርገይ፣ ንሱ ሽሙ ዶክተር ሻም እዩ ዝበሃል። ብኻራ ከኣ ሃሪመዮ መጺአ። ከይመውት ጥራይ።" "እንታይ? ዶክተር ሻም?" "እወ፣ ዶክተር ሻም።" ማዕርግ ኣብራኹ ከጠልምዎ ተፈለጦ። ሓይሉ ብሓንሳብ ረሸሽ ኢልዎ። ኣብ ምድሪ ቤት ኩርምይ ኢሉ ኮፍ በለ። ሄርሞን ክትሓቕፎ ኢላ ናብኡ እንተቐረበት፣ ብኢዱ ደፊኡ ካብ ነብሱ ኣርሓቓ። የዕንቱ ናይ ተስፋ ምቑራጽ ንብዓት ኮረር ኣበላ። ማሪገይ፣ ንምንታይ ትደፍኣኒ? ጸገመይ ጸገምካ ዘይኮነን። ንዓኻ ይመልሰለይ። ሄርሞን ብሕርቃን ትንፋሳ ተኾላሊፉ፣ ቃላታ ብንጹር ምውጻእ ኣቋሪጹ። ማዕርግ ኣይመለሰላን። ዘይምምላሱ መሊሱ ኣሕረቓ። ንፈለማ ግዜ ኣብ ህይወታ ንማዕርግ ኣብ ርእሳ ብሕማቕ ስምዒት ኣስፈረቶ። ካብ ቁጽጽራ ወጻኢ ብዓይኒ ጽልኢ ክትጥምቶ ጀመረት። ኣብ ኣፋ ተኣኪቡ ዝጸንሐ ምረቓ ነቲ ጎረሮኣ ለኺቱ ዝጸንሐ ሕርቃና ለኪማ ወሓጠቶ። ብጸጋመይቲ ኢዳ ጌራ ክልተ ኣዒንታ ንብዓት ኣጽረየትለን። ኣስናና ንከንፈራ ቀርቂሩ፣ ገጻ ብሓንሳብ በርበረ መሲሉ፣ ሕርቃና ንጹር ተነበ። ስማዕ ማዕርግ፣ ሕጂ እውን ንፈለማ ግዜ ማዕርግ ኢላ ጸዊዓቶ። ማዕርገይ ትብል ስም ናበይ ከይዳ ኣይተረደአታን። ኣብ ውሽጣ ዝተኣከበ ሕርቃን ግን ኩሉ ትኾኖ ዝነበረት ካብ ቁጽጽራ ወጻኢ ከም ዝኸውን እዩ ገይርዎ። ማዕርግ ስሙ በይና ካብ ሄርሞን ክትጽዋዕ ምስ ሰምዓ ሰንቢዱ ግልጽ በላ። ሄርሞን ንሕርቃና ዋላ ሓንቲ መዕገቲ ኣይረኸበትሉን። የዕንታ ኣፍጢጣ ቃላት ደርበየቶም። ንስኻ ሓደ ጨካን ፍጥረት ኢኻ። ተጋገ እምበር ዋላ ሓንቲ ዝፍቀር የብልካን። ጨካን ኢኻ። ጨካን፣ ናይ መወዳእታ ጨካን። ኣነ ግን ክትፈልጥ ንፍቕሪ እየ ዝነብር። ፈቃር ሰብ ምዃነይ ከኣ ክትፈልጥ ኣለካ እምበር ደንቆሮ ከይመስለካ። ፍቕሪ ዝደንደነኒ ከይኣኽለንስ ንስኻ ድማ ትድንድነኒ ኣለኻ ምሽ ማዕርግ? ንምንታይ ግን ወረጃ ማዕዶ ትኸውን? ክትፈልጥ ድማ ሄርሞን ዝኸፍኣ ከይመስለካ። ናይ ፍቕሪ ኣምላኽ ሒዛ ሓንቲ ትኸውንን እያ። ዘጋጥመኒ ዘሎ ጸገም ባዕለይ ክብድሆ ክፈትሖ እየ። ለካ ሰባት ደኺምካ እንተሪኦምኻ መሊሶም እዮም ዝምዝምዙኻ እምበር ኣይድንግጹልካን እዮም። ማዕርግ እዚ ኩሉ ክትዛረብ ከላ ዝኾነ ቃል ኣይመለሰላን። ስቕ ኢሉ እዩ ዝሰምዓ ነይሩ። ምስ ወደአት ኢዱ ሰዲዱ ጨጉራ ክሕዛ ፈተነ። ዳለለይ፣ ከይትንክፈኒ። ሄርሞን ኣቢጻ ብነድሪ መሊሳትሉ። ማዕርግ ሰንቢዱ። ከምኡ ዓይነት ባህርያት ርእይላ ስለ ዘይፈልጥ እዩ ኣብ ውሽጣ ዝተኣከበ ሕርቃን ጥርዚ ከም ዝበጽሐ ተረዲኡ። ንሱ ክዝሕል ከም ዘለዎ እውን ኣስተውዒሉ። ዝያዳይ፣ ሓንቲ እኮ ኣይበልኩኽን። ኣነ እኮ ንዕድለይ ኣማሪረ። ንዕድለይ እኮ ኣነ ተኸርሜላ። ብቻ ዝያዳይ ኣይትሕረቒ። በቃ፣ ኣናሕኺ ኣይኮንኩን። ደጊማ ነግረኪ ንዕድለይ ኣማሪረ። ሓሳዊ ኾንካ፣ ደፊኻኒ ኢኻ እኮ። ካብ ነብስኻ ምሽ ኣርሒቕካኒ። እንታይ ክትደግመኒ? ዝያዳይ፣ ሕጂ ብሕማቕ ኩነታት ከለና ከይንጋገ፣ ሕማቕ ዘረባ ከይንዛረብ። በቃ ኣነ ናብ ዶክተር ሻም ከይደ ከድሕኖ እየ። ንስኺ ካብዛ ገዛ ከይትወጺ። ኩሉ ነገር ብሕጋዊ መንገዲ ክንሪኦ ኣለና። ሕጂ ካልእ ጌጋ ከይትውስኺ ካብዛ ገዛ ከይትወጺ። እሞ ብህይወት ኣይጸናሕካን እዩ እታ ማዕርገይ። ኣብ ከብዱ እኮ ሃሪመዮ። ደሓን ደሓን ጸገም የለን። ማዕርግ ካብቲ ደምዚዙ ተኾርሚሉ ዝጸንሐ ምድሪ ቤት ተሲኡ ናይ ሄርሞን ገበን ከቢድ ምዃኑ ተረዲኡ ንዶክተር ሻም ከድሕን ከም ዘለዎ ፈሊጡ ናብቲ ብድሮ ዝተላለዮ ቶማስ ዝተባህለ ወዲ ደዊሉ መኪና ሒዙ ክመጾ ለመኖ። እሱ ምስ መጾ ተተሓሒዞም ናብ ገዛ ዶክተር ሻም ጎየዩ። ማዕርግ ካብ መኪና ወሪዱ በታ ሄርሞን ዝሃበቶ መፍትሕ ከፊቱ ንውሽጢ ገዛ ምስ ኣተወ ዶክተር ሻም ኣብ ምድሪ ቤት ወዲቑ ክሳቐ ጸንሖ። ሓፍ ኣቢሉ ክወስዶ ምስ ፈተነ ዶክተር ሻም ናይ ተስፋ ምቑራጽ ሕነ ክፈዲ ንማዕርግ ብክሳዱ ኣትሪሩ ሓነቖ። ዶክተር ፈንወኒ፣ መጀመርታ ከድሕነካ፣ ህልኽካ ይጽንሓልካ። ሓይሊ ስለ ዘይነበሮ ግን ንማዕርግ ኣየሰነፎን። ክልቲኦም ሒዞሞ ናብ ሕክምና ከይዶም ተጓየዩሉ። ሄርሞን ምቕያር ናይ ማዕርግ እምበር ናይ ሻም ምህራም ኣይገደሳን። ኣብ ሓደጋ ስለ ዝኣተወት መሊሳ ካልእ ገበን ክትውስኽ ጥራይ እዩ ዝረኣያ ነይሩ። ኣብታ ሰዓት ድማ ናብ ማዕርግ እንዳደወለት ትኽኽ ኣቢላታ ዝነበረት ኮኾብ ቅጅል በለታ። ሞባይል ኣልዒላ ካብ ማዕርግ ብዝወሰደቶ ቁጽሪ ገይራ ንኮኾብ ደወለትላ። ቢቢ ምስ ኣድሓኖም ቆጸራ ስለ ዝነበሮ ኣንጊሁ ተሲኡ ባዕሉ ክሽነ ኣትዩ ቁርሲ ሰሪሑ ክቖርስ ከሎ ትእማር ካብ ውሽጢ መደቀሲኣ ቀስ ኢላ ቆልዑ ከይተተስእ ናብ ሳሎን መጸቶ። ከመይ ሓዲርካ? ብዙሕ ከይተገደሰት ሕቶ ኣቕረበትሉ። ትእማር ከመይ ሓዲርኪ? እንታይ ደኣ ኣንጊህካ ተሲእካ ደኣ ናይ ደሓን? ኣይ ደሓን እየ። ቆጸራ ኣለኒ ብኸምኡ እየ። ኦኬ ጽቡቕ። እሞ ቀትሪ ቀልጢፍካ ትመጸኒ ዲኻ? ኤ ናይ ደሓን? ላላ ደሓን እየ። ቆልዑት ክትሕዘለይ እየ ደልየ። ኣነ ምስ መሓዙተይ ማሕበር ኣለኒ፣ ናብኡ ክኸይድ እየ። ሰዓት ክንደይ ማለት እዩ? ደሓን፣ ዋላ ፋዱስ ተመጺኻ ተርክበለይ ኢኻ። ክፍትን እየ ሕራይ። ርግጸኛ ኩን፣ ክፍትን እየ ትበለኒ። ክጽበየካ እኮ እየ ዝብለካ ዘለኹ። ቢቢ ካብታ ገዛ ብዘይ ዝኾነ ጭቕጭቕ ክወጽእ ይደሊ ስለ ዝነበረ ብዙሕ ኣይተመላለሳን። ንዝበለቶ ሓራይ ጥራይ ኢሉ እዩ ዝቕበላ ነይሩ። ምስ ኣድሓኖም ሰዓት 8 ተራኺቦም ክሳብ ፋዱስ እኹል ሰዓታት ስለ ዝነበሮ ንኹሉ ሓራይ ኢሉ ቆሪሱ ክዳውንቱ ቀይሩ ናብ ኣድሓኖም ከደ። ኣድሓኖም ኣብ ቆጸራ ግዱስ ስለ ዝኾነ ክልቲኦም ኣብ ሰዓቶም እዮም ተራኺቦም። ጽቡቕ ገይሮም ሰላም ተባሂሎም ድማ ኮፍ በሉ። ቢቢ ከመይ ቀኒኻ? ኣው፣ ተጣፊእና። ሓቅኻ ኣድሓኖም። ንስኻኸ ከመይ ቀኒኻ? ጥዕና ትረክብ ኣለኻ ዶ? እወ፣ ሕጂስ ደሓን ኣለኹ። ብዝኾነ ሎሚ ክልተ ዓበይቲ ጉዳያት ስለ ዘለና እየ ጸዊዐካ ዘለኹ። እታ ሓንቲ ጽቡቕ ጌርና ክንላለ፣ ዝባሌኻ እንታይ እዩ? እንታይ ስራሕኻ? ጽቡቕ ጌርና ኣይተላለናን ኮታስ። እታ ካልኣይቲ ድማ መጽሓፍተይ ኣምጺኦም ስለ ዘለኹስ ብዛዕባኦም ክነዕልል እየ ደልየ። ዋው፣ ጽቡቕ ጽቡቕ፣ ጸገም የለን። ኣነ እኮ ኣብ እስሪ ቤት ዘጥረኽዎ ጽቡቕ ናይ ምንባብ ልምዲ ኣለኒ። ኣብዚ መጽሓፍቲ ዝበልካዮ ኸኣ እንድዒ ኣብ ምስትምቓር ይሕግዘካ ክኸውን። እወ ትሕግዘኒ ኢኻ። ኣዘራርባኻ፣ ኣተሓሳስባኻ፣ ኣገላልጻኻ ቢቢ ብጣዕሚ ደስ ዝብል እዩ። ምሳኻ ብብዝሒ ተራኺበ ክዕልል ዝደሊ ዘለኹ ድማ ኤርትራውያን ከምዚ ከማኻ ሚዛናውያን ሰብ ስለ ዘድልዩኒ እየ። ያ፣ ውልቃዊ ሕቶ ሓቲትኒ ኣይትበል እምበር፣ ዝኾነ ሕቶ ምሓተትኩኻ ነይረ ቢቢ። ኖ፣ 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 ጸገም የለን ኣድሓኖም። ድላይካ ክትሓተኒ ትኽእል ኢኻ። ኦኬ። ደጋፋይ ዲኻ ወይስ ተቓዋማይ? ኣነስ ኣብ ክልቲኡ ኣለኹን። እንታይ ማለት እዩ ክልቲኡ ኣለኹን? ሓዲኡ ክትሕዝ ኣለካ። ማለተይሲ ዝኾነ መርገጺ ገለ። ያ፣ ጽቡቕ ኣለኻ። የግዳስ ኣበይ ኣርኪብናሉ ኢልካና ኢኻ ኣድሓኖም። ጉዳይ ሓዳርና ንባዕሉ ዓቢ ፖለቲካ ኮይኑና ኣሎ። እዚኣስ ሓቅኻ ቢቢ። ንኹሉ ሰብ ጉዳይ ሓዳር እዩ ከቢድዎ ዘሎ። ኣነ ሓቂ ንምዝራብ ኣብቲ ዓዲ ዘሎ ምሕደራ ፈጺመ ፈጺመ ኣይቅበሎን እየ። ግን እንዴ ኣፍልጦይ ውሑድ ግዲ ኮይኑሲ ኣብ ዕለታዊ እንጀራይን ንትእማር በዓልቲ ቤተይ ምእላይን እየ ዝበዝሐ ዝሃልኽ። ትእማር ማለት በዓልቲ ቤትካ ድያ? እወ፣ ኣነ ከምኡ እየ ዝብል። ንሳ ግን ገልጋንታይ እምበር በዓልቲ ገዛይ ኣይመስላን እዩ። ግደፍ ግደፍ። እዚ ካልእ ዓብዪ ኣርእስቲ እንድዩ፣ ደሓን ቢቢ ካልእ መዓልቲ ክነዕልለሉ ኢና። ሎሚ ጉዳይ ሃገር ንዛረብ እስከ። እስከ ብውልቅኻ ናብዚ መጽሓፍተይ ከይሓለፍና ከለና ጉዳይ ፖለቲካ ዓድና ከመይ ትሪኦ እስከ ቢቢ? ቁሩብ ነዕልል። መጽሓፍትኻ ናይ ፖለቲካ ድዮም? እወ፣ ናይ ፖለቲካ እዮም። ሕቶይ ግን ኣይትረስዓያ። ኖ፣ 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 ኣይርስዓን እየ። ከምዚ ዝበልኩኻ ፖለቲካ ብዙሕ ዝንባለ ኣፍልጦ የብለይን። ገለ ዝረኣኽዎ ግን ክዛረብ እኽእል እየ። ኣነ ብወገነይ ዝብሎ ኤርትራ ንጡራት ዘይኮኑ ጸላእቲ ከም ዘለዋ ይርድኣኒ እዩ። እቲ ዝዓበየ ኣተሓሳስባና እዩ። እቲ ካልኣይ ድማ ዋላ እኮ መደምደምታ ኣይንግበር እምበር ጥንታውያን ጸላእትና እዮም። ኣብ ሃገርና ሃገራውነት ጠፊኡ እዩ። እቲ ዝነበረና ኒሕ እውን ዳርጋ መይቱ እዩ። በቃ ውልቃውነት ስዒሩ። ኩሉ ሰብ ገዝኡ ክሕሉ ጀሚሩ። ጎረቤት ዘላ ገዛ ምስ ነደደት ኣብ ክንዲ ናባኻ ከይመጸት ተንድዶ ክሳብ ናብ ገዛኻ ዝመጽእ ገዛኻ ትሕሉ። ምልካምካ ዘይተርፍ እዩ። ስለዚ ድማ እቲ ጸገማት ዓብዩ ኣኣብ ገዛና እዩ ዝመጸና ዘሎ ዝብል ርእይቶ እዩ ዘለኒ። ጎበዝ! ኣገናዕ! ኣድሓኖም ኢዱ ሰዲዱ ንቢቢ ሰላም በሎ። በቲ ቢቢ ዝሃቦ ርእይቶ እውን ተገረመን ኮርዐን። ቢቢ ኣብ ኩሉ የለኹን ኢልካኒ። ንስኻ ግን ካብቶም ስቕ ዝመረጹ እምበር ኣፍልጦ ዘይብልካ ኣይኮንካን። ስቕ ዕንወት እዩ ቢቢ። ምዝራብ ይሓይሽ። መን ይዛረብ ድማ ወሳኒ እዩ። ቅተሎ ሕረዶ ዝብሉ ብስምዒቶም ዝኸዱ ኣልቦ ፍልጠት ዝኾኑ ሰባት ግን ነቲ ሚድያ ስለ ዝዓብለልዎ ህዝቢ ኣብ ክልተ መቒሎሞ ኣለዉ። ዝገርመኒ ኤርትራዊ ብኦም ዝግለጽ ምዃኑ እዩ። ክንደይ ከምዚ ከማኻ በሊሕ ድማ እንታይ ገዲስኒ ኢሉ ስቕ መሪጹ ኣሎ። ከምቲ ዝበልካዮ ድማ እንታይ ገዲስኒ ዝወለዶ ሎሚ ገዛኻ ነዲዳ ጽባሕ ንገዛይ ከም ትልክማ ስለ ዘይርድኣኒ ስቕ ይብል። ሃገር ምልእቲ ድማ ትነድድ። ከምዚ ንሪኦ ዘለና ድማ ሃገር ነበረት ክትከውን እያ። ሽዑ ዓሪቕና ባዶ ክንከውን ኢና። ብባዶነትና ድማ ዓለም ክትጻወተልናን ክትስሕቐናን እያ። ብዙሕ ፊልምታት ብኣና ክስርሑ እዮም። ደረስትን ዳይሬክተራትን ኮታስ ሰራሕቲ ፊልም ናይዚ ዓለም በዚ ዘለናዮ ዛንታ ብዙሕ ክስንዱ እዮም። ነበሩ ተባሂሉ ድማ ዛንታና ንመጽሓፍን ፊልምን ክኸውን እዩ። ውሑዳት ሰባት ነቲ ፍጻመ ውሑድ ክኣምንዎ እዮም። እዚ ተሪፉ ነዛ ፈታኒት ግዜ ሓሓንቲ ማንካ ልቦና እንተ ደርቢናላ ግን ኩሉ ነገር ተቐንጢጡ ሰላምና ዓብዩ ባዕልና ንዛንታና ክነዘንትወሉ ኢና። ባዕልና ንሕግና ክንሕግጎ ኢና። ባዕልና ንህድሞና ክንህድሞ ኢና። ባዕልና ድማ ንሽግ ብርሃን ህላወና ኣብ ማእከል ኣስመራን ኤርትራን ክንውልዓ ኢና። ፍልልያትና ሰሰፈሮም ሒዞም ባእሲ ብኻራ ዘይኮነስ ብቐለምን ቃልን ክንገብሮ ኢና። ጉባኤ መንእሰያት ዝወለዶም ዓበይቲ ሓሳባት ሃገር ክነድቅዋ እዮም። ብርዒ ደረስቲ ጌጋታት መራሕቲ ኣሪመን ከድንንኦም እየን። ኣብ ጎኒ ህዝበን ኮይነን ድማ ክዝምራ እየን። እቲ ጥዑም ንብሎ ህይወት ከኣ ሽዑ ክመጽእ እዩ። ኤሂ፣ ኣየነይቲ ትሕሸና ቤቢ፣ እታ ቀዳመይቲ ዶ እታ ካልኣይቲ? ቧእ፣ እዛ ካልኣይቲ ዝበልካያ እምበር። ጽቡቕ። ንሳ ክትመጽእ ኣነን ንስኻን ሃገረይ ንበል። ሃገረይ ዝበለ እዩ ንዘለኣለም ሰፈር ዘለዎ። ኣድሓኖም ኣዚኻ ሓያል ሰብ ኢኻ። ኣነ ከማኻ ሰባት ስኢነ እምበር ስቕ መሪጸዮ ኣይኮንኩን። ብዝኾነ እንድሕር ከምዚ ተተሰማሚዕና ብዙሕ ነገር ክብል እኽእል እየ። መጀመርታ ግን ጉዳይ ሰበይተይ ክፍታሕ ክትሕግዘኒ ኢኻ። ደሓን ደሓን ጸገም የለን። እዚ እውን ከም ብድሆ ኢና። እሞ ደሓኖም ሕጂ ሰዓት ኣኺላ ክገድፈካ፣ ጽባሕ ግን ተራኺብና ግድን ክነዕልል ኣለና። ጸገም የለን። ኮኾብ መኪና ጌራ ኣብታ ዝተቖጸረትላ ካፈ ምስ በጽሐት የማን ጸጋም ቁልሕሊሕ በለት። ኣብ ፊታ ሄርሞን ኮፍ ኢላ ምስ ረኣየታ ትኽ ኢላ ናብ ሄርሞን ከይዳ ሰላም ኢላ ኮፍ በለት። ሄርሞን ብጽቡቕ ገጽ ኣይተቐበለታን። ደጋጊማ ናብ ከብዳ ትጥምት ነይራ። በቲ ሓደ ሓጎስ ነይርዋ፣ በቲ ሓደ ድማ ንሳ ዘይትፈልጦ ፈታኒ ስምዒት። ኣብ ገጻ ፍርሒ ኣሎ። ዘረባኣ ክትጅምር እንዳበለት ኮኾብ ቀዲማታ ተዛረበት። ሄርሞን ሓፍተይ ከመይ ኣለኺ? ይቕሬታ ዘይበጻሕኩኺ። ብደገ ደገ ግን ሓተልኪ እየ። ደሓን ጽቡቕ ኣለኺ? ትሓትለይ ዲኺ? የቐንየለይ ኮኾብ ሓፍተይ። ብዝኾነ ዓዲመኪ ዝመጻኽኒ ካብ ልበይ እየ ዘመስግነኪ። ኖ ኖ ጸገም የለን ኣንቲ ሄርሞነይ። ኣነ ከማን እኮ ክረኽበኪ ይብል ነይረ። ናይ ደሓን ደኣ ክትረኽብኒ ደሊኺ ነይርኪ? እወ ማለትሲ ሰላም ክንበሃል ክነዕልል ከም ኣሕዋትሲ ይደሊ ነይረ። ጽቡቕ። ብዝኾነ ብኣገዳሲ ጉዳይ ደልየ እየ ጸዊዐኪ ዘለኹ። ብሓቂ ጸገም የለን ክነዕልል ንኽእል ኢና። ኮኾብ ንቕጽና ሄርሞን ቅጭ መጺእዋ እቲ ትብሎ ክትሰምዕ ተጸበየት። ኮኾብ ሓፍተይ፣ ኣነን ማዕርግን ተመርዒና ኢና። ንስኺ እውን ናትኪ ህይወት መሪጽኪ ኢኺ። ድሮ እውን ነብሰ ጾር ኮንኪ ኣለኺ መስለኒ። ስለዚ ንማዕረግ እባ ኣይትደውልሉ። ብወላዲትኪ ክልምነኪ። ኣነ ንማዕረግ የፍቅሮ እየ። በቃ ምስኡ ክነብር እየ ዝደሊ። ካብ ህይወትና ውጺ። ብቻኺ። ኣነ የፍቅሮ እየ ብወላዲትኪ ክልምነኪ። ብቻኺ ኮኾበይ። ኮኾብ ስቕ ኢላ ሰሚዓታ። ኣብ ከብዳ ዘሎ ጥንሲ ናይ ማዕረግ ምዃኑ እንተነጊራታ፣ ሄርሞን ከመይ ከም ትኸውን እውን ኣብ ርእሳ ሰኣለቶ። ሄርሞነይ፣ ኣነ እኮ ምስ ማዕረግ ብዙሕ ርክብ የብለይን። ዋላ እቲ ምድዋል እውን ባዕሉ እዩ ዝድውለለይ። ኣነ ንሄርሞን ኣይትበድላ እየ ዝብሎ፣ ንስኺ ክትብደሊ ኣይደልየክን እየ። ሄርሞን እዛ ቃል ምስ ሰምዐታ፣ ኣብ ማዕረግ ዝነበራ እምነት ስለ ዝመተ፣ ኮኾብ ከም ዝበለታ ኩሉ ቃላታ እያ ተቐቢላቶ። ሄርሞነይ፣ ኣነ ይፈትወኪ እየ፣ ክትብደሊ እውን ኣይደልን እየ። ማዕረግ ግን ንኽልቴና ይብድለና እዩ ዘሎ። ከመይ ማለት ደኣ ወደይ ንኽልቴና ይብድለና? ንዓኺ እንታይ ገይርኪ ድዩ? ሄርሞነይ፣ ኣነ ንስኺ ክትፈልጢ ኣይደለኹን ነይረ። ግን ባዕሉ እዩ ሕማቕ ክገብር ዝደፋፍኣኒ ዘሎ። ንስኺ ምስኪን ኢኺ። ኣቋርጽዮ። ምስኪን ዶ ገለ ኣይትበልኒ። ምስኪን ምዃነይ ምንጋር ኣየድልየንን እዩ። እንታይ ኮንኪ ጥራይ ንገርኒ። እወ ሄርሞነይ፣ ማዕረግ ከምቲ ኣነን ንስኽን ንፈልጦ ኣይኮነን። ቆርበት በጊዕ ዝተኸደነ ተኹላ እዩ። ንዓይ ድማ ስለምንታይ ቴሌፎን ምቕባል ዝኣብየኒ? ኣነ እኮ ዋላ ሓደ ግበረለይ ኣይበልክዎን። መጀመርታ በዲልኒ፣ ካልኣይ ግዜ እውን ይብድለኒ ኣሎ። በቃ ንረዳዳእ እየ እኮ ኢለዮ። ውላደይ ከኣ ባዕለይ እየ ከዕቢ። ኣነ ኣብ ህይወትኩም ኣይኣትወኩምን እየ። ሄርሞን ርእሳ ምሕሳብ ኣቋሪጹ፣ የዕንታ ኣብ ከብዲ ኮኾብ ተተኽሉ፣ ነቲ ጥንሲ ጥምት ኣበለቶ። ኮኾብ ብዛዕባ ጥንሲ እኳ ኣይተዛረበታን፣ ካብ ዘረባኣ ግን ገለ ጥርጣረ ብልጭ በላ። ንጹር ንገርኒ፣ እዚ ጥንሲ ናይ መን እዩ? ኮኾብ ኣብታ ሰዓት ኣብ ጫሌዳ ሓሳብ ኣተወት። ንሄርሞን ጠሚታታ። ኣብ ሕማቕ ስምዒት ከም ዘላ ትርእያ ነይራ። ኣብታ ሰዓት ኣብ ሕማቕ ኩነታት ከም ዘላ እንዳረኣየታ፣ ምንጋር ኣቋሪጻ ገዛኣ ክትከይድ ወሰነት። እንተኾነ ረኺባታ እንከላ፣ እቲ ሓቂ ነጊራ ክትገላገል እውን ሓሰበት። ኣጥናኽ እንዴ! እዚ ጥንሲ ናይ መን እዩ ንገርኒ? ኮኾብ ስቕ እኳ መሪጻ እንተነበረት፣ ምስ ገደደታ ግን ዝተሓተተቶ ክትምልስ ኣፋ ከፈተት። ሄርሞን ክትሰምዓ ዘይደለየት ቃል ክትሰምዕ ተጸበየት። ጎንፂ ግዜ ከመይ ኢሉ ዕርቂ? ብርሃን ክህድንክዮ ብርሃን ክንስኺ ብኸይሎኒ። ዮናስ ናብ ሄርሞን ቀሪቡ የማነይቲ ኢዱ ኣብ ሰለፋ ኣቐመጣ። ሄርሞን ነታ ጥርሙዝ ከመይ ጌራ ክትስሕባ ከም ዘለዋ እያ ሜላ ትምህዝ ነይራ። ክደፍራ ምስ ጀመረት ተቢዓ ክትቃለሶ ከም ዘይሓሰበት ነብሳ ኣግዲዓታ። ብፍርሒ ፈጥፈጥ ክትብል ጀሚራ። ዮናስ ብናህሪ ካልእ ኣካላታ ክትንክፍ ጀሚሩ። ስቕ ኢላ ጸኒሓ፣ ዘይድፈሩ ኣካላታ ክደፍር ምስ ጀመረ ክትቃለሶ ፈቲና። ተቓሊሳ ከም ዘየዋጽኣ ስለ ዝተረድአት ናብ ምምስሳል ኣተወት። ኖ በጃኻ ሓወይ፣ ኣነ ከም ኩለን ኣዋልድ እየ። ንዓኻ ኩሉ ሓደ እዩ። ካባይ ትረኽቦ ካብ ካልኦት ክትረኽቦ ትኽእል ኢኻ። ኣነ ሰኽታም እየ። ኣብ ርእሰይ ድማ ሓደ ህይወተይ ዝብሎ ሰብ ጠሊምኒ። ክትሕግዘኒ ኢለ መጺአካስ ክትጭክነለይ። ኖ በጃኻ፣ ሕጂ ሰብ ኩነኒ። ሰብ ኩነኒ እምበር ኣይትበድለኒ። በጃኻ፣ ሓፍትኻ እየ። ምእንቲ ንእሽተይ ሓፍትኻ፣ ምእንቲ ትፈትዋ ሓፍትኻ ግደፈኒ። ዮናስ ነቶም በላዕቲ ቃላት ሰሚዑ እቲ ዝጸንሖ ናህሪ ብመጠኑ ፈኾሰሉ። ኖ፣ ክዕምጸኪ ኣይደልን እየ። ነብሱ ልክዕ ከም ሄርሞን ፈጥፈጥ ክብል ጀሚሩ። ምኽንያቱ ብሓብትኻ እትብል ቃል እያ ሃሪማቶ። ሓንቲ ሓፍቲ እያ ነይራቶ። ብልቢ ዝፈትዋን ዘፍቅራን ንእሽተይ ሓፍቱ። ኣብ ቅድሚ ዓይኑ እያ ብደርጊ ተዓሚጻን ተረሺናን። ነዚ ፍጻመ ዝዘከረ ዮናስ ብቓላት ሄርሞን ካልእ ሰብ ተቐይሩ። ትዕምጸኒ እምበር ኣለኻ። ኣነ ድሌተይ ኣይኮነን። ኣታ ከመይ ገይረ እሞ ድሌተይ ክኸውን? እንዳነገርኩኻ በጃኻ ሰብ ኩነኒ። ነዚ ግዜያዊ ስምዒትካ ክትብል ኣይትበድለኒ። ሓንጎለይ ኣይተዕንዎ። ተኽኢልካ ሰብ ኩነኒ። ንስምዒትካ ትነብር ተኾንካ ግን ደሓን። ዝሓሰብካዮ ኣውዕሎ። ኣነ ግን ሄዋን ስለ ዝኾንኩ እንታይ እሞ ዓቕሚ ኣለኒ? ዮናስ ክርብሾ ዝጸንሐ ስምዒቱ ናበይ ከይዱ ኣይተረድኦን። ብሓንሳብ ኣብ ማይ ዝኣተወት ኣንጭዋ ኮነ። ፈዚዙ፣ ኩሉ ክገብሮ ዝጸንሐ ኣቋሪጹ፣ ኣብ ጣውላ ዝነበረት ጥርሙዝ ዊስኪ ብዘይ ቢኬሪ ኣንቆርቆራ። ግንባሩ ደጋጊሙ ሃረሞ። ሽጋራ ወሊዑ ከይሰተያ፣ ኣብ መንገፊ ሽጋራ ድርቁስ ኣቢሉ ደርበያ። ተሲኡ ኣብ ማእከል ምድሪ ቤት ኮለል ኮለል በለ። ሓሪቑ ብናህሪ ንደገ ወጸ። ከም ቆልዓ ተነኽኒኹ ክበኪ ዝሰምዐት ሄርሞን ደንጊጻ ደድሕሪኡ ንደገ ወጸት። ከም ጸላኢኣ ሪኣ ዘይኮነትሲ ከም ሓዋ ሓልዮት ለጊሳትሉ። ደሓን ዲኻ ዝሓወይ? ደሓን ኣይኮንኩን። ህይወተይ ኣጽሊእኒ። ኣነ እንታይ ዓይነት ሰብ እየ? ውይ፣ ውይ፣ ኣነ ሓፍተይ፣ ሓፍተይ ማዕረይ ባዕለይ እየ ቀቲለያ። ኣነ ቀታሊ ሓፍተይ እየ ማለት እዩ። ዓማጺ እየ ማለት እኮ እዩ። ደሓን ኣጆኻ። ሕጂ እውን እንታይ ማይ ሓሊፍዎ? ክትልወጥ ተደሊኻ ክትልወጥ ትኽእል ኢኻ። ሄርሞን ንዓኣ ሓፍተይ ዝብላ ዘሎ መሲልዋ እምበር፣ ነታ ዓሚጾም ጦር ሰራዊት ኣብ ቅድሚ ዓይኑ ዝረሸንዋ ብልጽቲ ሓፍቱ ይበኽየላ ከም ዘሎ ኣበይ ኢላቶ? ገና ዝሓሰበቶ ዘረባ ከየወደአት፣ ሓንቲ መኪና ብናህሪ መጺኣ ኣብ ደገ ጠጠው ክትብል ረኣየታ። ኣብ ውሽጢ ካንሸሎ ስለ ዝነበሩ መን እዩ ኣይረኣይዎን። ማዕጾ ካንሸሎ እውን ብሓንሳብ ተኸፍተ። ሓደ ሰብ ድማ ነቲ ማዕጾ ደፊኡ ኣትዩ፣ ደኺሙ ከም ዝመጸ ንኽልቲኦም ርእይ ኣቢሉ፣ ኣብራኹ ረሸሽ ከም ዝበሎ ክልተ ኣእዳዉ ኣብ ብርኩ ደጊፉ፣ ርእሱ ናብኦም ኣቕኒዑ ጠመቶም። ኣቐዲሙ ዝኸደ ፓውሎ እዩ መጺእዎም። ኩነታት ከም ዝተጸበዮ ኣይጸንሖን። ሄርሞን ብዮናስ ተዓሚጻ ክትጸንሖ ዝተጸበየ ዮናስ ኣብ ኣስካላ ኮይኑ ይበኪ። ሄርሞን ድማ ኣብ ጥቕኡ ኮይና ትእብዶ። እቲ ፍጻመ ንዮናስ ፍሉይ ኮነ። ኩሎም ተጓዓዝቲ ጽቡቕ ክጓዓዙ ውዒሎም፣ ምሸት ሰዓት 8 ምስ ኮነ፣ መኪና ነዳዲ ስለ ዝወደአት ደው በለት። መጀመርታ ዝተበላሸወት መሲልዎም ኩሎም ፈሪሖም ነይሮም። ነዳዲ ክሳብ ዝመልኡ ከዕርፉ ተፈቒዱሎም። ኩሎም ወሪዶም ኣብቲ ሑጻ ፋሕ ኢሎም ኮፍ በሉ። ቤብን ማዕርግን ብሓንሳብ ኮፍ ኢሎም እንዳዕለሉ ከለዉ፣ ኣቐዲሞም ዝተላለይዋ ክሕግዝዋ ምዃኖም ቃል ዝኣተውላ ሳራ ካልኣይቲ ጓል ሒዛ መጺኣ ኣብ ጥቕኦም ኮፍ በለት። ማዕርግ ንኽልቲኣን ጽቡቕ ገይሩ ተቐበለን። ካብቲ ሒዘንኦ ዝነበራ ማይ እውን ቆቁሩብ መዓጉ። ከመይ ቀኒኺ ሳራ? ሕብሪ ገጽኪ ክድወን ጀሚሩ ሓቀይ? እንታይ ደኣ? እዚ ደሮና ትርእዮ ኣለኻ? ገለ መሲለ ምሽ? ንዘረባ እየ እምበር ደሓን ደሓን ኣለኺ። ጽቡቕካ ምኽፋእኺ ትጽልእዮ። መልክዕኺ ሰሓቢ ስለ ዝኾነ ኣብ ዓይኒ እዞም ኣዛብእ ከይትኣትዊ። እዛ ምሳኺ ዘላኸ ማሕዛኺ ድያ? መን ኢኺ ሽማ? ኣላልይና እባ። ቢቢ ማዕረ ክዛረብ ከሎ ስቕ ኢሉ ካብ ምስማዕ ሓሊፉ ዝኾነ ኣይተዛረበን። ጸጸኒሑ ግን ነተን ንኣሽቱ እየን ኢሉ ዝገመተን ኣዋልድ ሰሰሪቑ ይጥምተን። እዚኣ መራዊት እያ ሽማ። ሕጂ ኢና ተላሊና። ንዕናይ ኣሕዋትና ኣለዉ ኢለ ከላልያ ኣምጺኣ። ዋው፣ ጽቡቕ ጌርኪ። ኣነ ማዕረግ ይበሃል። እዚ ድማ ቢቢ ሽሙ። ጽቡቕ ሌላ ይግበረልና። ከመይ ኣሎ እሞ መንገዲ? መንገዲ ደሓን እዩ። መራዊት ከ ትጻወርዮ ኣለኺ ዶ? ደሓን እየ፣ ግን ኣዝማ ስለ ዘላትኒ ቁሩብ ዝደሮናይ የሸግረኒ ኣሎ። ኣዝማ ኣላትኪ? ኣታ ስቕ ኢለካ እየ። ውይ፣ ኣምላኸይ ኣይትሓዘለይ። ንምዕላል ኢለ እየ። ቢቢ ካልእ ክሓስብ ጸኒሑ ኣቓልቦኡ ብዘረባ መርሃዊት ተሳሕበ። ከመይ ጌራ ከምኡ ኢላ እዩ የሕሪቕዎ። ዕድሚኣ ርእዩ ግን ሸለል ኢልዋ። ማዕረግ ሰንቢዱ ጸኒሑ ኣብ ቅድሚኡ ኮፍ ኢላ ዝሪኣ ዝነበረ መርሃዊት ብዕድመ ኣዝያ ንእሽተይ ስለ ዝኾነት ኣብቲ ከቢድ ጉዕዞ ኩለን ዝረኣየን ኣዋልድ ተስፋ ቆሪጸን ዕኹልል ዕኹልል ክብላ ከለዋ፣ መርሃዊት ግን ገና ኣብ ገጻ ምሉእ ተስፋን ፍሽኽታን ይንበብ ነይሩ። እንታይ ደኣ እሞ ብኣዝማ ትጻወቲ? ኣዝማ እኮ ቀሊል ሕማም ኣይኮነን መርሃዊት። እንድዒ ተጋግየ ምሽ? እወ ተጋጊኺ። ሕማቕ ኣፍ ልቢ ኣይትግበሪ። ብዝኾነ ኣጆኽን ቀሪብና ኢና፣ ገለ መዓልታት ተሪፍና። እዋእ ኣታ ሰሓበይ፣ ኣተባቢዕኻ ማለት ድዩ ካባኻስ? ገና ኣለኻ፣ ብሕጂ ክልተ ሰሙን እኮ እዩ ተሪፍካ ዘሎ። ግን ክሓተካ እንዶ፣ ሓቂ ድዩ ከምዚ ይዕምጽወን ገለ ዝበሃል? ድንግልናና እኮ ተሓሳሲባትና። ኣብ ንኡስ ዕድሜና እኮ ቁጽው የብሉና። እምባእ። ማዕረግ ስሒቑ ስቕ በለ። መርሃዊት ኣገሪማቶ እያ። ሳራ ኣብ ክንዳኣ ሓፈረት። ካብ ምሒር ሓፋር ምዃና ዝብገስ ኩሉ እቲ መርሃዊት ትዛረቦ ዝነበረት ጌጋ ኮይኑ ይስምዓ ነይሩ። ማዕረግ ግን ናጽነት ናይ መርሃዊት ደስ ኢልዎ። ምስኣ ክስሕቕ ጀሚሩ። ቢቢ እታ ዕላል ካብ ዕድሚኡ ፍልይ ዝበለት ኮይና ስለ ዝረኸባ፣ ነቲ ኣብ ፊቱ ኮይኑ በይኑ ካብ ኩሉ ሰብ ተነጺሉ ሽጋራ ዘትክኽ ዝነበረ ኣብ ዕድመይ ኣሎ ኢሉ ዝገመቶ ፍርቂ ርእሱ ዝሰየበ ወዲ ከይዱ ተላለዮ። ማዕረግ ድማ ምስ ሳራን መርሃዊትን ዕላል ቀጸለ። ሰላም ዝሓወይ፣ ቢቢ ይበሃል። ፍቓድ ድዩ ምሳኻ ኮፍ ኢለ ከዕልል? Why not? ጸገም የለን፣ ኮፍ በል። የቐንየለይ፣ ከዕልለካ ኢለ መጽየ። እዞም ምሳይ ዘለዉ ቆልዑት ግዲ ኮይኖም እቲ ቋንቋና ኣይተራኸብን። ያ፣ ሓቅኻ፣ ጽቡቕ ሌላ ግበረልና። ንጉሰ እዩ ሽመይ። መጸውዒ ሳጓይ ድማ ቅሱን እዮም ዝብሉኒ። ብድላይካ ክትጽውዓኒ ትኽእል ኢኻ። ንጉሰ ኣብ ኢዱ ዝነበረት ሽጋራ ቀቀልጢፉ ናብ ኣፉ ኣየእትዋን እዩ። ኣብ ኣፉ ከእትዋ ከሎ ግን ጽቡቕ ገይሩ ትኪ ስለ ዝወስድ ብዙሕ ትኪ ካብ ኣፉ የውጽእ። ኮፍ ኣበሃህልኡ ኣብቲ ሑጻ ኣራጢጡ ኮፍ ኢሉ ክልተ ኣብራኹ ዓጺፉ ክልተ ኣእዳዉ ድማ ኣብ ብርኩ ኣቐሚጡ ኣብታ ሃሳስ ወርሒ ዝነበረቶ ምድረ በዳ ገለ ነገር ኣብ ቅድሚኡ ክርኢ ዝቃለስ ዘሎ ክመስል ኣተኲሩ ንቕድሚት ብብዝሒ ይጥምት። ንዝያዳ ሌላ ክኾነና ኣብ ሱዳን 5 ዓመት እየ ገይረ። ቢቢ ተባሂለ እየ ዝጽዋዕ። ኣብ በረኻታት ሱዳን ኮለል እንዳበልኩ ምስ ሱዳናውያን ሸር ኮይነ ኣብ ናይ ሕርሻ ስራሕ ዝነጥፍ ነይረ። ናይዞም ርጉማት ስስዐ ግን ክሰግሮ ኣይከኣልኩን። ኣማራጺ ተኾነ ኢልና ካልኣይ ግዜ ንስደት መሪጽናዮ ኣለና ኣልቃ። ደሓን ኣጆኻ፣ ኣይትገረም። ካብዚ ዝኸፍአ ጥልመት ተመጸካ እውን ኣይትደሃል። ንምንታይ ድዩ ደኣ እሞ ስደት መጺኡ? እሱስ ሓቅኻ፣ ግን ብዙሕ ዓመታት ኣብ በረኻ ኮለል ኢለ ጥርሐይ ምትራፈይ እዩ ተሰሚዑኒ። ክስምዓካ የብሉን። ሙሉእ ዕድሚኦም ኣብ ስደት ኣሕሊፎም ሳንቲም ዘይብሎም ከም ዘለዉ ድማ ዘክር። ካብ ቤት ትምህርቲ ሰውራ ኣብ ሰውራ ዓቢና፣ ይትረፍ ስድራ ክንተክል ሰበይቲ ክትህልወና ክንወልድ፣ ንነብስና እውን ዘይኮንና ከም ዘለና ዘኪርካ ተመስገን ምባል ጽቡቕ እዩ ዝሓወይ። ይቕሬታ ንጉሰ፣ ሓሳብካ ከም ዘለዎ ተቐቢለዮ ኣለኹ። ግን ንስኻ ኸኣ ምስ ነብስኻ ኣላልየኒ ፍቓደኛ እንተኾንካ ማለት እየ። ዘለናዮ ቦታ ድማ ርዝነቱ ኣይጠፍኣካን እዩ፣ ክንላለ ኣለና። ንጉሰ እየ ዝበሃል። ኣብ ቤት ትምህርቲ ሰውራ እየ ዓብየ። ኣብ 1985 ድማ ናብ ተዋጋኢ ሰራዊት ተወዚዐ። ክሳብ ቅድሚ ዓመት ካብዛ መዓልቲ ድማ ኣብ ሰራዊት ነይረ። ወጺአ። እይ፣ ምስ ሓለፍትኻ ኣይተረዳዳእኻን? ከም ዘለዎ ተረዳእዮ። ኣብ ዝርዝር ኣትየ ዝን ከምዝን ክብለካ ኣይደልን እየ። ጸገም የለን ንጉስ ሓወይ፣ ግን ከም ኤርትራውያን ጥራይ ዘይኮነስ ከም ኣሕዋት ተቐራሪብና ዘለናዮ ግዜ ክነዕልለሉ ስለ ዝደለና እየ። ፍቓደኛ እንተኾንካ ኣብ ውሽጢ መኪና እንዳተጓዓዝና ከለና ዝጸሓፍክዋ ጽሕፍቲ ኣላ እሞ ከንብበልካ። ኦኬ፣ ብጣዕሚ ጽቡቕ። ተንብበለይ ትኽእል ኢኻ። ቢቢ ነታ ኣብ መኪና ከሎ ዝጸሓፋ ሓጻር ጽሕፍቲ ከንብበሉ ጀመረ። ንጉሰ ካልኣይ ግዜ ካብ ጅቡኡ ሽጋራ ኣውጺኡ። እቲ እተን ሽጋራ ንሕማቕ ግዜ ክኾናን ኢሉ ሓቢእወን ዝነበረ እዩ። ድሮ ክልተ ሽጋራ ኣልዒልለን ኣሎ። ከም ቀደሙ ምስ ትኪ ክቃለስ ጀሚሩ። ቢቢ ምንባብ ይቕጽል። እቲ ቢቢ ኣቐሚጥዎ ዝነበረ ነጥብታት ኩሉ ንጉሰ ደስ ኢሉ ሰሚዕዎ። ፍናን ኣብ ሕክምና ካብ ጎኒ ዊንታ ኣይተፈለየን ቀንዩ። ዊንታ ከብዳ ተሰፊላ ኣብ ደሓን ኩነታት እውን በጺሓ ነይራ። ኣብ ጎና ሓደ ፍናን ጥራይ ከም ዘሎ ሪኣቶ። እቶም ኩሎም ምስኣ ዝዕንድሩ ዝነበሩ ኣለናልኪ ዝብልዋ፣ ኣለናልኪ ዝብላ፣ ኩሎም በላዕቲ ገንዘባ ኣብ ግዜ ሕማማ መጺኦም ምሕረት ወርደልኪ ክብልዋ ኣይከኣሉን። በቲ ድኹም ድምጻ ጌራ መን ኮን መጺኒ ይኸውን ኢላ ንፍናን ሓተተቶ። ፍናነይ፣ ኣጆኻ ደሓን፣ ኣነ ድሒነ እየ። መን ኣሎ ክበጽሓኒ ዝመጸ? ሰለስተ መዓልቲ ጌርኪ ለይትን መዓልትን ኣብ ጎንኺ ነይረ፣ ዝኾነ ዝመጸኪ ሰብ የለን። እዋይ ኣነ ዊንታ፣ ከምዚ ኮይነ ተሪፈ። ኣብ ፌስቡክ ሽመይ ጠቐር ዶ ይለኽይዎ ኣለዉ? ኣንታ ኣምላኽ፣ እንታይ ክትገብር ኣድሒንካኒ? ክመውት ነይርኒ። ኖ፣ ኖ፣ ኖ። ከምኡ ኣይትበሊ ማማየ። ሰብ እንታይ ገባሪ? ተዛሪቡ እንዳሉ ዝገድፎ። ኣብ ምንቲ ምንታይ ከንታ ፍናነይ? ኣነስ እንታይ ዓይነት ቅርስስቲ እየ ወደይ? ክድሕን ኣይነበረን። እሞ ድሒንኪ ኣንቲ ማማ። ኩሉ ሰብ ከኣ ንግዜኡ እምበር ክገድፎ እዩ እኮ። ኣኺልኒ እዩ፣ ኣይገድፎን እዩ። ኣኺልኒ እዩ። ኣደይ ኣቦይ ኩሎም ሰሚዖም እዮም። ሕሰቦ እሞ፣ ክንደይ ዓመት ምስ ስድራይ ተራኺበ ኣይፈልጥን እየ። ዳርጋ 16 ዓመት ኮይኑ ኣሎ። ሕጂ ኸኣ ክኸዶም እንዳበልኩ፣ እዚ ኩሉ ረኺቦምለይ ደኣ ቀቢጾምኒ እዮም። ኣሕ፣ ናይ ኢድካ ደኣ ኣይትስኣን። ሕጂ ግርም፣ እዚ ጆሲ ዝበልክዮ፣ እቲ ብቐዳማይ ገዛና መጺኡ ዝነበረ እዩ ሓቀይ? እወ፣ እሱ፣ እሱ፣ ኣሕ። ንኮኾብ ዓርካ እንዲ ሓቀይ? ወይለይ፣ ትፈልጦ ኢኻ እባ። ግን ፍናነይ በጃኻ፣ ዝኾነ ከይትገብር። ስቕ ደኣሉ ዝብል እምበር ሰራም እዩ። ኣብ ሽግር ከእትወካ ኣይደልን እየ ዝወደይ። ደሓን፣ ዝኾነ ኣይገብርን እየ ማማ። ፍናን ሓሪቑ ኣስናኑ ነኺሱ ሓንሓነ። ንጆሲ ይፈልጦ እዩ፣ ግን ክረኽቦ እንተኾይኑ ብመንገዲ ኮኾብ ጥራይ ክረኽቦ ዝኽእል። ሞባይል ናይ ዊንታ ኣልዒሉ ናብ ኮኾብ ደወለ። ኣበይ ከም ዘላ ሓተታ። ዘላቶ ምስ ነገረቶ ኣይደንጎየን። ኣብታ ቦታ ቀልጢፉ በጽሐ። ኮኾብ ምስ ሓንቲ ልዋም ትበሃል ጓል እያ ጸኒሓቶ። ልዋም ንፍናን ርእይ ኣቢላ ዕድሚኡ ንእሽተይ ምዃኑ ገሚታ ነይራ። ኣዘራርብኡ ሰሚዓ ግን ዝዓበያ ኮይኑ ከማን ተሰሚዕዋ። ጽቡቕ ተወሃሂዶም ጽቡቕ ዕላል እውን ከፊቶም። ኮኾብ ንፍናን ሓሳቡ ከም ዝተረድኣ ነጊራ ብምሉእ ልባ ክትሕግዞ ቃል ኣትያትሉ። ምስ ጆሲ ሒዝዋ ዝነበረ ህልኽ ብመንገዲ ፍናን ጌራ መዕለቢ ክትገብረሉ ደለየት። ሕጊ ናይቲ ዓዲ እንታይ ይብል ከየጽንዐት፣ ፍናን ንጆሲ ተቐቲልዎ ትሕቲ ዕድመ ስለ ዝኾነ ኣይእሰርን እዩ ዝብል ዓሻ እምነት ሒዛ ክትሕግዞ ምዃና ቃል ኣትያትሉ። ዝብል ዓሻ እምነት ሒዛ ንጆሲ ካብ ገጽ መሬት ክጠፍኣላ እሞ ንሳ ምስ ማዕረግ ከም ድላያ ክትከውን ሓሰበት። ምኽንያቱ ንሱ ፈኪርላ ስለ ዝኾነ ብህይወት ኣብ ዓለም ከሎ ነጻ ኮይና ቀሲና ክትነብር ኣይትኽእልን እያ። ፍናን ምሰን ኮፍ ኢሉ እንዳተመስሐ ብዕላል ዕላል ዝመጸ ዘረባ ዓብዪ ጉዳይ ኮይኑ ጸኒሑ። ብዕላል ጠፊኣቶ ዝነበረት ሃና ዝፈልጦ ራስታ ታሪኹ ሕጂ እውን ኣብቲ ገዛ ተላዕለ። ፍናን ነቲ ወዲ ከም ዝፈልጦ ንልዋም ኣዕለላ። ልዋም ድማ ጽቡቕ ጌራ እቲ ህይወታ ነጸረትሉ። ሃና ማለት ካብ ዜሮ ተበጊሳ ንራስታ ስሙ ተልዕሎ ከም ዘይነበረት ተረዲእዎ። ውሒጥዎ ስቕ በለ። ልዋም ስእሊ ናይ ራስታን ናይ ሃናን ምስ ኣርኣየቶ፣ ንሃና ጽቡቕ ገይሩ እዩ ቀቢጽዋ። ከምኡ ክትከውን ትጽቢቱ ኣይነበረን። ሃና ግን ምስ ራስታ ካልእ ርክብ እንዳሃለዋ እንከለያ ንማዕረግ ካልእ ሰብ ኮይና ትቐርቦ ነይራ። ሃና ድማ ምስ ሕርቃኑ ከሎ ነብሳ ግዲ ነጊርዋ ናብ ሞባይሉ ደወለትሉ። ቀልጢፉ ኣልዓላ። ሃሎ ፍናነይ። ሃይ ሃና፣ ከመይ? ኣታ ንዓይስ ሃና ኢልካ ክትዝንጥለኒ? ደሓን ዲኺ ደኣ ክንዲ ዝዓብዓው? እንታይ እሞ ንስኺ? እዋእ። ምጥፋእኻ ከይኣክልሲ ክትዝንጥለኒ ኸኣ? ኖ፣ ጠፊኤ ዘይኮንኩ። ምስቶም ትጸርፍዮምን ትጸልእዮምን መሊስኪ ኸኣ ትፈትውዮም ክተዕልሊ ግዜ ክትረኽቢ ኢለ ነጻ ገዲፈኪ። ድሕሪ ሕጂ ግን ናብ ሞባይለይ ከይትድውሊ። ዋእ፣ ፍናነይ እንታይ ትዛረብ ኣለኻ? ቻው፣ ከይትድውሊ ኢለኪ ኣለኹ። ተሪር ምስ ተዛረባ ሃና ተሸርሺራ ክትፍክረሉ ጸኒሓ ካልእ ሰብ ኮነት። ፍናን ግን ኣብ እዝና እዩ ዓትይዋ። ካብቲ ገዛ ወጺኡ ንገዝኡ እንዳኸደ ከሎ ሓደ ሓሳብ መጾ። ንጆሲ ከቃብጾ፣ ንኮኾብ ከጠንቅቓ። በቃ፣ ንሄርሞን ረኺቡ ድማ ንዊንታ ሓግዝኒ ኢሉ ብዛህራ ከበግሳ። ናብ ዊንታ ክኸይድ ሓሲቡ ብገዛ ኣላጊሱ ነብሱ ተሓጻጺቡ ክኸዳ ወሲኑ ንገዝኡ እንዳኸደ ከሎ ውሽጡ ተረበሸ። እንታይ ኮይኑ ይርበሽ ነይሩ ኣይተረድኦን። ለካ ንዕኡ ዝተረድኦ ጆሲ ኣብ ዊንታ ትርከበሉ ሕክምና ዘወር ይብል ስለ ዝነበረ እዩ። ጆሲ ዊንታ ብህይወት ክትድሕን ኣይደልያን እዩ ነይሩ። ስለዚ እዩ ክቐትላ ሸይጣናዊ ሓሳብ ኣበጊሱ። ፍናን ገዛ ኣትዩ ናብ ዊንታ ደጋጊሙ ደዊሉ። ሞባይላ ኣይትቕበላን ነይራ። ኣብ ዓራታ እንከላ ሞባይላ ምርካብ እያ ስኢናታ ትኸውን ዝብል ግምት ሂቡ እምበር ካልእ ብዛዕባ ጆሲ ግምት ኣይነበሮን። ንውሽጢ መደቀሲ ናይ ዊንታ ኣትዩ ጽባሕ ክትወጽእ እያ ስለ ዝበልዎ ነቲ ክፍሊ ኩሉ ኣላዒሉ ከጽርዮ ከሎ ኮመዲኖ ናይ ዊንታ ምስ ከፈታ ኣብ ውሽጢ ኮመዲኖ ሓንቲ ዓባይ ኣጀንዳ ጸንሐቶ። ቀባሕባሕ በለ። ታሪኽ ህይወተይ ዝብል ኣርእስቲ እዩ ተነጺፍላ ነይሩ። ድሕሪኡ እውን ቀጺሉ ካልእ ብዙሕ ቃላት ተጻሒፉ ነይሩ። መስጣ ናይ ማህጸነይ ዘርኢ ትብል ሓንቲ ርእስቲ ኣንቢቡ። መሊሱ እውን ቀጺሉ። ወደይ ኣበይ ኮን ይህሉ ይኸውን? እዚኣ እውን ካልእ ኣርእስቲ ኣንቢቡ። ነዚ ዝረኣየ ፍናን ነታ መጽሓፍ ከፊቱ ኩላ ከንብባ ጀመረ። ኣብ መንጎ ንባቡ ሞባይሉ ድምጺ ገበረት። ካብ ማዕርግ ምዃኑ እዩ ዝነግሮ ነይሩ እምበር ኣብ ውሽጢ ምስ ኣተወ ትሕዝቶ ናይ ሄርሞን እዩ። ለካ ማዕርግሲ ሞባይሉ ምስ ሄርሞን እዩ ገዲፍዋ ነይሩ በለ። ሄርሞን ሕማቕ ተሰሚዕዋ ጽሒፋትሉ። ኩሉ እቲ ዝጸሓፎ ከም ትፈልጦ ማዕርግ ናበይ ከም ዝተበገሰ ብንጹር ቃላት ኣቐሚጣ። ማዕርግ ከም ዝተበገሰ ዝፈለጠ ፍናን ብሕርቃን ገጹ ተቐያየረ። ብፍላይ ሄርሞን ብሰንኪ ኮኾብ እዩ ገዲፍኒ ከይዱ ስለ ዝበለቶ ንሄርሞን ከመይ ገይሩ ንኮኾብ ሕነ ይፈድየላ ብውሽጡ ሓንሓነ። ፍናን ብጉያ ኣብ ሕክምና በጺሑ ልቡ ጠፊእዎ የማን ጸጋም እንዳበለ እንከሎ ሓደ ወዲ ብድሕሪኡ መጺኡ፣ "ሰላም ፍናን፣ ከመይ ውዒልካ?" ስምብድ ኢሉ ንድሕሪት ተገምጢሉ ነቲ ሰላም ዝበሎ ወዲ ረኣዮ። ነቲ ወዲ ይፈልጦ እዩ። ጎረቤት ማዕርግ ምዃኑ ዘኪርዎ። "ማዕርግ እንታይ ኮይኑ? በጃኻ ንገረኒ፣ ኣበይ ከሎ?" "ኖ ኖ፣ ኣጆኻ ደሓን እዩ ፍናን፣ ተረጋጋእ። ፈጣሪ ኣቕሊሉ ኣሎ።" "ንገረኒ በጃኻ፣ ኣበይ ኣሎ ማዕርገይ?" "ኣሎ፣ ክትረኽቦ ኢኻ። ሓካይም ኣለዉ እሞ ሓንሳብ ጽናሕ። ማህሰይቲ እኮ የብሉን፣ ደሓን እዩ።" "ኖ ኖ ኖ ኖ፣ በጃኻ፣ ሓደጋ ድዩ ኣጋጢምዎ?" "ኣይኮነን፣ ኣብ ገዝኡ እዩ ወዲቑ ጸኒሑ። ጅማት ናይ ኢዱ እዩ ተበቲኹ።" "እውይ ኣነ ሓወይ!" ፍናን ርእሱ ሒዙ ብብርኩ ናብ መሬት ወዲቑ። ዓይኑ ክሳብ በርበረ ዝመስል ነቢዑ። ሓካይም ምስ ወጹ ብጉያ ናብ ማዕርግ ዝነበረሉ ክፍሊ ኣትዩ የእዳው ማዕርግ እንዳሰዓመ ፍቕሩ ገለጸሉ። ማዕርግ ኣይዛረብን ነይሩ። እቲ ዘጋጠመ ሓደጋ ቀሊል እኮ ተዘይኮነ ትንፋስ ናይ ማዕርግ ግን ኣይሓለፈትን ነይራ። ክጸድፍ ኢሉ ሙሉእ ለይቲ ናብ ገምገም ፊኒስትራ ክመላለስ ሓዲሩ። ንምሸቱ ግን ምጽዳፍ ኣቋሪጹ እንታይ ከም ዝሓሰበ ጅማት ናይ ኢዱ እዩ በቲኹ። ጸጋመይቲ ኢዱ ዝነበረት ጅማት እውን ተበቲኻ እያ። ጎረቤት ማዕርግ መልእኽቲ ኣብ ማዕርግ ክገድፍ ንትምህርቲ ቅድሚ ምኻዱ ናብ ገዛ ማዕርግ ምስ ሰጎመ ገዛ ከይተዓጸወ ጸኒሕዎ። ማዕጾ ከፊቱ ንውሽጡ ምስ ኣተወ ድማ ደም ናይ ማዕርግ ኣብ መሬት ተዘርጊሑ ጸኒሕዎ። ካብ መሬት ኣተሲኡ ናብ ሕክምና ወሲድዎ። ንቢቢ ብዛዕባ ማዕርግ ፍናን ደዊሉ ምስ ነገሮ ናብ ገዛ ሳራ ከይዱ ንሄርሞን ረኸባ። ሄርሞን ኣብ መደቀሲኣ ጸኒሓቶ። ንሳራ ክትጽውዓሉ ነጊሩ ኣብ ሳሎን ተጸበያ። ሄርሞን ቀስ ኢላ ተሲኣ ናብ ሳሎን መጺኣቶ። ሰላም ተባሂሎም እውን ኣብ ጎኑ ኮፍ በለት። "ሄርሞን ከመይ ኣለኺ?" "ጽቡቕ ኣለኹ፣ ኣምላኽ ይመስገን።" "እንታይ ከይከውን ፈሪሕኻ?" ዘይነበረቶ እያ ተዛሪባ። ጽቡቕ ኣይነበረትን። ቢቢ ንማዕርግ መታን ከብጽሓሉ ግን ዘይንሳ መሲላ ቀሪባቶ። ቢቢ ሕማቕ ከም ዘላ ምስክርነታ ኣብ ገጻ ይርእዮ ስለ ዝነበረ ብዙሕ ኣይተገደሰላን። ዓቕሊ ጽበት ከምኡ ከም ዘብላ ስለ ዝፈልጥ ሸለል ኢሉ እዩ ሓሊፍዋ። ዝምጽኦ ክነግር ትኽ ኢሉ ናብ ጉዳዩ ኣተወ። "ሄርሞን፣ ምሳይ ክትከዲ ኢኺ። ማዕርግ ሓደጋ ኣጋጢምዎ ኣሎ።" "እንታይ ኢልካ? ሓደጋ ኣጋጢምዎ?" "እወ፣ ማዕርግ ሕማቕ ኣሎ። ግድን ምሳይ ክትከዲ ኣለኪ።" "ምሽ ዶ? ቅድሚ ሕጂ ኸኣ ብኻልእ ሰብ ገይሩ ሓሚመ ዶ ሓደጋ ኣጋጢሙኒ ኢሉ ደዊሉለይ ነይሩ። ሕጂ ኸ ምቕባል ስለ ዝኣበኹ ወዲ ንዓኻ ከምኡ ኢልካ ምጽኣ ኢልካ? ኣይከይድን እየ፣ ኣይከይድን እየ፣ ኣይከይድን እየ።" "ሄርሞን ኣይትጋገይ። ቅድሚ ሕጂ ዝገበሮ ንዑ እዩ ዝምልከት። ኣነ ቢቢ እየ፣ ናይ ቢቢ እየ ዝገብር። እዚ ዝብለኪ ዘለኹ ድማ ሓሶት ኣይኮነን፣ ሓቂ እዩ። ተኺኢልኪ ምሳይ ክትከዲ ፈትኒ።" "ኣይከይድን እየ እታ። ምሽ ንዓይ ቀቲልኒ? ዋላ ከረው ዘይብል ንምንታይ?" ሄርሞን ጓለይ፣ ልቦናኺ ምለስዮ። እዚ ኩሉ ዓቕሊ ናበይ ከይዱ? ደሓር ከይትጠዓሲ። እዚ ወዲ ሕማቕ ኣሎ፣ ምሳይ ንዕናይ ይብለኪ ኣለኹ፣ ምሳይ ንዕናይ። ኣታ ኣይከይድን እየ። ውጻለይ እስከ፣ ርሓቑለይ። ፍጹም ካብ ህይወተይ ጥፍኡ። ቀደም እሱ ንዓይ ክውጽኣኒ ከሎ ኣበይ ነይርኩም? ሓሰውቲ። ሕጂ እንታይ ንዕኡ ትሕለቑሉ? ኦኬ፣ ሓራይ በሊ ደሓን፣ ብሩኽ መዓልቲ። ኣነስ ረጊጸኪ ክኸይድ ስለ ዘይደለኹ እየ። ብዝኾነ ተተጣዒስኪ ደውልለይ ኢኺ። ክቕበለኪ እየ፣ ቦታ ክሕብረኪ እየ። ቢቢ ተሲኡ ገዲፍዋ ከደ። እቲ ዝበለቶ ዓቕሊ ጽበትን ጭንቀትን ዘምጽኦ ምዃኑ ካብ ልባ ከም ዘይኮነ ስለ ዝተረድኦ ብሕማቕ ኣይመዘናን። ከይደንጎየት ክትድውለሉ ምዃና እውን ርግጸኛ እዩ ነይሩ። ዶክተር ሻም ምስ ሳራ ቆጸራ ስለ ዝነበሮ ኣንጊሁ ተዳልዩ ሰዓት ቆጸራ ተኣኻኺሉሉ ክጽበ ጸኒሑ መኪንኡ ኣልዒሉ ናብ ቦታ ቆጸራ ተበገሰ። ሳራ ግን ክረኽበኪ እየ ምስ በላ ብዙሕ ከይተገደሰት እያ ከይዳቶ። ንሳ ህይወታ ስለ ዝቐበጸታ ተጸባቢቓ ትኸዶ ሰብ ፍጹም ኣይነበራን። ዶክተር ሻም ንሄርሞን ኢሉ ብዙሕ ተመላሊስዋ እዩ። እቲ ትፈልጦ ዘይኮነት ግን ካልእ ሻም ኮይኑ እዩ ዝቐርባ ነይሩ። ተረዲእዎ ይኸውን ዝብል ግምት ስለ ዝነበራ ንዕድሚኡ ኣይነጸገቶን። ክልቲኦም ኣብ ሓንቲ ጣውላ ኮፍ ኢሎም ተፋጠጡ። ሻም ኣትኪሉ ገጻ ክጥምታ ጸኒሑ ፍሉይ ጽባቐ ከም ዘለዋ ዝተደወነት ሄዋን ምዃናን ብውሽጡ መስከረላ። ሳራ ኣብ ገጻ ፍሉይ ጽባቐ ዘለዋ ጓል እያ። ድሕሪ ዘጋጠማ ጸገማት ግን ገጻ ደቂቓ፣ የዕንታ ንውሽጢ ኣትየን፣ ማዳ እውን ኣብ ገጻ ተቖዲሙ ዘይምሱል መሲላ ነይራ። ናይ ቀደም ስእላ ሪኡ ከምዚኣ ነይራ ኢሉ ዝኣምና ሰብ ፍጹም ኣይነበረን። ምኽንያቱ ኣብ ሕማቕ ደረጃ እያ ነይራ። ንነብሳ ኣብ መስትያት ክትሪኣ ኣይትደልን እያ። ናይ ቀደም ስእላ ክትርኢ እውን ፍጹም ድፍረት የብላን። ምኽንያቱ ነብሳ ክሳብ ትጸልእ ስለ ዝገብራ ኣብ ርእሳ መንዴል ተኸዲና ክዳውንታ ኖርማል መሊሳ እያ ንዶክተር ሻም ከይዳቶ። ንዶክተር ሻም ምስ ረኣየቶ እውን ነብሳ ንዕቕ ኣቢላታ። ንሱ ናይ ዘለዎ ክዳውንቲ ቀያይሩ እዩ ከይድዋ። ገይርዎ ዝነበረ ጨና ነብሱ እውን ንሳራ ፍሉይ ስምዒት ፈጢርላ እዩ። ሳራ ጋል ሃፍታማት ስለ ዝኾነት፣ ጽቡቕ ኣተዓባብያ እውን ስለ ዝዓበየት፣ ኩሉ ግዜ ናይ ምሸት ሰንበት ኣሎ ዝበሃል ፋሽን ክዳውንቲ መሊሳ ባር ሮያል ማእከል ከተማ ኬዳ ካፈ ትሰትየሉ ዝነበረት ግዜ ዘከረቶ። ንሳ ሓለፈት ዝተባህለት ጓል እያ ነይራ። እቲ ዶክተር ሻም ዝነበሮ እውን ኣብ ሓደ ግዜ ንሳ ነይራቶ እያ። ኣብ ዓሚቕ ሓሳብ ጸኒሓ ካብ ሓሳብ ክትገላገል ዶክተር ሻም ዘረባ ጀሚሩ። ሳራ ሓፍተይ፣ ኣነ በዲለኪ እየ። ማዕረ ክንደይ ካብ ሃገረይ ህዝበይን ከም ዝረሓቕኩ ድማ ቢቢ ምስ ነገረኒ እየ ፈሊጠ። ዶ ንስኻ ደኣ እንታይ ጌርካ? ንዓይ እኮ ስድራይ እዮም በዲሎምኒ ሻም። ንስኻ ግቡእካ ኢኻ ጌርካ። ጓና ስለ ዝኾንካ ኢኻ ከምኡ ሰሪሕካ። ንምንታይ እሞ ኣነ ንዓኻ ክሕዘልካ? ብዓብዩ ስድራይ ዝጓሓፉኒ ሰብ ተመጺእካ ክትጉሕፈኒ ጥራይ እዩ ነይርካ። ስለዚ ጌጋ የብልካን። ከም ጌጋ እውን ኣነ ኣይቆጽሮን እየ። ኖ፣ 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 ከምኡ ኣይትበለኒ በጃኺ። ተጋግየ እምበር። ዶክተር ሻም በቲ ቃላት ርእሱ ሓመመ። ካብ ሳራ ከምኡ ዓይነት ቃላት ክወጽእ ኣይተጸበየን። ምኽንያቱ ሳራ ንሱ ዝፈልጣ ደኒና ትነብዕ እምበር ተኺላ ሓሳባ ትገልጽ ኣይኮነትን። ሽግር ግን ከምቲ ዝነበረቶ ቀይርዋ እዩ። ብዝኾነ ሳራ ሓፍተይ በጃኺ ቅረብኒ። ኣነ ወዲ 7 ዓመት ከለኹ እየ ካብ ኤርትራ ወጺአ። እንታይ ከመይ ኩሉ ዝፈልጦ ነገር የብለይን። ኩሉ ዝበሃል ሓሶት ኮይኑ እዩ ዝስምዓኒ ነይሩ። በቃ ተጋሩ ንኤርትራውያን ዘኽፍእዎም ዘለዉ እምበር ኤርትራውያን ክንድዚ ሽግር ዘጋጥሞም ኣይመስለንን እዩ። ሕጂ ግን ኣሚነ እየ። ባዕልኺ ግን ኣዕልልኒ መታን ጽቡቅ ገይረ ክፈልጥ። ኣፍልጦ ዝበሃል የብለይን። ይትረፍካ። ምስ ፈለጥካስ እንታይ ክዓብሰልካ ኢሉ። በጃኻ ቁስለይ ኣይትጉድኣኒ። ኣነ ቁስለይ ጉዳይ ክለዓል ኣይደልየን እየ። ሳራ ሓፍተይ በጃኺ፣ በጃኺ ንገርኒ። ምሳኺ ክነብር ወሲነ እየ። ኣነ ንብዓትኪ ከሕስሰልኪ ወሲነ እየ። በጃኺ፣ ብሞያይ ክሕግዘኪ ዘጋጠመኪ ነገራት ኩሉ ንገርኒ። ሕራይ ደሓን። ሳራ ተንበርኪኹ ምስ ለመና ክትነግሮ ምዃና ቃል ኣትያ ተስአቶ። በየን ጀሚራ በየን ከም ትውድእ ስለ ዘይትፈልጥ ግን ባዕሉ ይስርዓዮ ኢላ ዘዝመጸላ ክተዕልሎ ጀመረት። እንታይ ድዩ መሲልካ ሻም ሓወይ? ካብ ኣስመራ ንሱዳን ክኸይድ ከለኹ ኣምላኽ ኣውጺእኒ ኣነ ኣይተዓመጽኩን እምበር እተን ክልተ ምሳይ ዝነበራ ዓሚጾም እዮም ደርብዮመን። ግን እቲ ዝረኣኽዎ ሕማቕ ክሳብ ሕጂ ኣብ ዓይነይ ክኽወል ኣይከኣለን። ብድሕሪኡ ካብ ሱዳን ንሊብያ እንዳኸድና እዩ ናተይ ጨምላቕ ህይወት ዝጅምር። ኣነ ክጽብቕ ኣይነበረንን። ንገጸይ ግን ንመን እየ እሞ ክህባ? ኣብታ ሰዓት ነቲ ጽባቐይ ኤህ ኢለ ረጊመዮ። ሽዑ ግን ክድሕን ኣይከኣልኩን። ካብቶም ምሳና ዝነበሩ ኣወዳት ንዓና ፈልዮም ወሲዶምና። ንዓይ ኣርባዕተ ሰብ ኮይኖም ክሳብ ሃለዋተይ ዘጥፍእ ዓሚጾምኒ። ክገጅፉ መዓት እዮም። ኖ፣ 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 ኖ። ክዝክሮ ኣይነበረንን። ማይ ጋድ። በቃ ሻም ሓወይ ክዝክሮ የብለይን። ሳራ ነብሳ ፈጥፈጥ ክብል ጀመረ። ዶክተር ሻም ተሲኡ ኣብ ሕቑፉ የእተዋ፣ ኣትሪሩ ሓቖፋ። ንብዓቱ ደው ምባል ኣብይዎ። ንነብሱ ከም ድርባይ ሰብ ቆጺርዋ። ነታ ሰብ ክብድል ኣብ ጸሊም ታሪኽ ብጸሊም ክምዝገብ ኣሕዚንዎ። ዝነበሮ ጎደና እውን ካብ ልቡ ረገሞ። ሻም ሓወይ፣ እቲ ሽግር እኳ ሽግር ኮይኑ ክሓልፍ ጸገም ኣይነበሮን። ግን በሰላ ኣለኒ። ቃንዛ ዘለዎ በሰላ። ኣነ ድየ እቲ በሰላ ሳራ ሓፍተይ? ኣነ ተኾይነ በጃኺ ሕጂ ክኽሕሰኪ እየ። ንስኻ ኣይኮንካን። ናትካ ንዓይ ኣይግድሰንን እዩ። ከም ዝተጋገኻ እኮ ኣይሓስቦን እየ። ምኽንያቱ ከምቲ ዝበልካኒ ተረፍ እንድየ ኣነ መጺአካ። ተረፍ ምሽ ኢልካኒ? ነቶም ተረፍ ዝገበሩንን ንተረፍ ኣሕሊፎም ዝሃቡንን ስድራይን ከተርተይን ግን ግድን እየ ክረግሞም ዘለኒ። ንዘለኣለም ዘይሓዊ በሰላ እምበር እዩ ዘለኒ እንታ ሻም። ኣብቲ ግዜ ማህጸነይ ተተንኪፉ እዩ። ፍሕኛይ እውን ተበላሽዩ። ብሕክምና ክሓዊ ከም ዘይክእል ተነጊሩኒ። እንድዒ ኣነ ኣይፈልጥን እየ፣ ግን ለይቲ ምድሪ ኣብ ዓራተይ ሸይነ ዝሓድር። ወይ ሽንተይ ኣይቆጻጸርን እየ። ምስ ዝኾነ ሰብ ክነብር ኣይክእልን እየ ማለት እኮ እየ እንታ ዶክተር። ዶክተር ሻም ኣብ ሕቑፉ ከላ በታ ምስኪን ፍጥረት እንዳተዛረበት ሓዘነን ነብዐን። እቲ ትብሎ ዝነበረት ከሕውዮ ከም ዝኽእል ግዲ ተኣማሚኑ ተስፋኣ ከበርኽ ተቓለሰ። ካብታ ሰዓት ጀሚሩ ኣብ ጎና ከም ዘሎ እውን ቃል ኣተወላ። ቢቢ ሕክምና ምስ በጽሐ ኣድሓኖም ምስ ፍናን ጸኒሕዎ። ሰላም ተባሂሎም ብሓንሳብ ኮፍ ኢሎም ዕላል ጀመሩ። እሄት ኣድሓኖም፣ እንታይ ወሪድዎ እዚ ቆልዓ ደሓን ድዩ? እንታይ ክድሕን ኢልካዮ ኢኻ? ግን ከኣ ኣቕሊልዎ ኣሎ ፈጣሪ። እምበር እታ ሓንቲ ጅማቱ ደኣ በቲኽዋ እዩ። እዋእ፣ ስለምንታይ ኣብ ከምዚ ዓይነት ደረጃ በጺሑ ግን ክርድኣኒ ኣይከኣለን ኣሎ ንዓይ። ኤፐ፣ ከምኡ እዩ ቢቢ ሓወይ። እዞም ቆልዑ እኮ ዝፈልጠሎም እዮም ስኢኖም እምበር ጥዑያት ኣይኮኑን። እዚ ኩሉ ባሕርን ሽግርን ሓሊፎም ዝመጹ እንተዝምርመሩ እኮ ሳይኮሎጂካል ሓደ ሰብ እውን ጥዑይ ኣይምተረኽበን ነይሩ። ጸገም ኣለዎም ያ። እሞ ክሳብ ክንድዚ ዘወስኖ ንመዓርግ እንታይ እኮ እዩ ክርድኣኒ ዘይከኣለ ዘሎ? ስደት ንሱ ክገብር እዩ መጺኡ። ኣብ ታሪኽ ኤርትራ ከምዚ ወለዶ ዝተበደለ ወለዶ የለን። ኣብ ዓዶም ዝተበደልዎ ከይኣኽሎም ሲስተም ናይዚ ዓዲ እውን ይሃስዮም እዩ ዘሎ። ብፍጽም ንዕኦም ዝኸውን ኣይኮነን። እንተገደደ እንዳተማሃሩ ክሰርሑ ክፍቀደሎም ነይርዎ። ልክዕ ከም በዓል ኣሜሪካ፣ ካናዳ ማለት እዩ። እዚ ግን ብዕላማ ዝግበር ዘሎ ኮይኑ እዩ ንዓይ ዝስምዓኒ። ንኣፍሪቃውያን መልመሲ ዘምጽዎ ሲስተም እዩ። ሰብ ዓጺኻ ከም ድላዩ ገዲፍካ ቁራቦ እንዳሃብካ ከተናብሮ ምሕሳብ እቲ ዝኸፍአ እዩ። ሰብ ክሰርሕን ክርህጽን ክጽዕርን ኣለዎ። እንተዘይኮይኑ ግን ልሙስ እዩ ዝቕየር። ቢቢ ዝለመሰ ሰብ ድማ እንታይ ከም ዝሓስብን እንታይ ከም ዝገብርን ኣይጠፍኣካን እዩ። ንስኻ ሓቅኻ ኣለኻ። ኣብ መንጎ ዕላሎም ንቢቢ ሄርሞን ምስ ደወለትሉ፣ ቢቢ ንሄርሞን ተቐቢሉ ዘለዎ ሆስፒታል ሓበራ። ሄርሞን ቢቢ ገዲፍዋ ምስ ከደ፣ ሳራ እውን ቆጸራ ነይርዋ ምስ ወጸት፣ በይና ኮይና ሓሲባ፣ ንማዕርግ ከይዳ ክትሪኦ ወሲና ንቢቢ ደዊላትሉ። ቦታ ምስ ሓበራ እውን ከይዶም ገየት እያ መጺኣ። ማዕርግ ሃለዋቱ ኣይፈልጥን እዩ ነይሩ። ብዙሕ ደም ስለ ዝፈሰሶ፣ ደም ተለጊስሉ፣ ክሳብ ካብ ዑለት ዝወጽእ ኣይርኢ ኣይሰምዕ እዩ ነይሩ። ሄርሞን ናብቲ ዝተሓበረትሉ ሕክምና ምስ በጽሐት፣ ቢብን ኣድሓኖምን ፍናንን ኮፍ ኢሎም ጸኒሖማ። ኣብታ ማዕርግ ዝነበራ ክፍሊ ኮይና፣ ንማዕርግ ብኢዱ ሒዛ ብዙሕ በኸየትሉ። እንታይ ከም ዝኾነ ንፍናን ምስ ሓተተቶ፣ ፍናን እታ ዝረኸባ ሓበሬታ ከም ዘላታ ኣብጺሑላ። ሄርሞን ኣብታ ሰዓት ምስ ዝኾነ ሰብ ኣይተዛረበትን። ክትበኪ ጥራይ እዩ ዓቕሚ ነይርዋ። ጨኪና ተባሂላ ከብዳ ግን ኣብ ማዕርግ ክትጭክነላ ኣይትኽእልን እያ። ዝገደደ ብሰንከይ እዩ ከምዚ ኮይኑ ኢላ ስቕ ምባል ኣብያቶም እያ። ካብ ጎኒ ማዕርግ እውን ንሓንቲ ሰዓት ከይተፈለየት ክሳብ ዝበራበር ካብ ጎኑ ከም ዘይትፍለይ ኣፍሊጣቶም። ድሕሪ ሰለስተ መዓልቲ ሰዓት 1 ናይ ቀትሪ ኣቢሉ ይኸውን፣ ኮኾብ ሓደጋ ናይ ማዕርግ ስለ ዝፈለጠት ናብቲ ሕክምና መጸት። ሄርሞን ድማ ፈሪሓ ንኮኾብ ክትሰጓ ኣይጸለአትን። ኣብ ክውን ክትዛረብ ግን ድሌታ ኣይኮነን። ኮኾብ ንውሽጢ ኣትያ ሒዛቶ ዝመጸት ትሕዝቶ ኣብ ኮሚዲኖ ኣቐሚጣ ኣብ ልዕሊ ማዕርግ ኮይና ነብዐት። ሄርሞን ምስ ረኣየታ ንደገ ወጺኣ በይና ኣብ ደገ ኮፍ ኢላ። ኮኾብ ሓንሳብ ጸኒሓ ደድሕሪ ሄርሞን ንደገ ወጺኣ ኣብ ጎና ኮይዳ ኮፍ ኢላ ዘረባ ጀመረት። ሄርሞነይ፣ ስለ ኩሉ ነገር ዝተፈጥረ ይቕረ ግበርለይ። ሄርሞን ኣይመለሰትን። ንብዓት እዩ ቀዲምዋ። ቀው ኢላ ግን ንኮኾብ ጠመተታ። ኣብቲ ግዜ እንታይ ከም ዝኾነ ዘይተረድኣ ኣብ ርእሲ ኮኾብ ዝነበራ ጽልኢ ብመጠኑ ጎዲሉ እዩ። ከም ገበነኛ ንማዕረግ ስለ ዝቖጸረቶ ነታ ከምኣ ዝተበደለት ኢላ ትሓስባ ኮኾብ ብሕማቕ ምጥማት ገዲፋቶ እያ። ጸገም የለን ኮኾበይ፣ ንስኽሲ እንታይ ዘይገበርኪ? ደይ ናተይ ዕድል እዩ። ኖ፣ ኣነ እውን ብዙሕ በዲለክን ተጻቢአክን እየ። ሕጂ ግን በቃ ፍቕርኹም ቀጽሉ፣ ኣይትጨክኒ። እዚ ጥንሲ ወሊደ ባዕለይ ከዕብዮ እየ። ንስኹም ግን በጃኹም ፍቕርኹም ኣይተቋርጽዎ። ኣነ ምስ ሕልናይ ይበኣስ ኣለኹ ሄርሞን ሓፍተይ። ሄርሞን ዓቢ እምኒ ርእሳ ከም ዝሃረማ ብሓንሳብ ምሕሳብ ኣቋረጸት። ሕማቕ ከይትዛረብ ምስ ነብሳ ቃል ኣትያ እያ። ኮኾብ ትብላ ዝነበረት ዋላ ንሓልዮታ ምዃኑ ትፍለጥ፣ ምስ ማዕረግ ምቕጻል ግን ኣይረኣያን ነይሩ። ከይተረድኣ ውሽጣ ጨኪኑ እዩ። ንሱ ኣብ ሞትን ህይወትን ከሎ፣ ንሳ ግን ብዘይ ድሌታ ውሽጣ ጭካነ ኣርኣየ። ንባዕላ እውን ሰንበደት። ንነብሳ ብኸምኡ ኣይትፈልጣን እያ። እቲ ኣብ ውሽጣ ዝተኣከበ ብዙሕ ጸገማት ግን ካብ ቁጽጽራ ወጻኢ ኮይኑ ንማዕረግ ከም ትጸልኦ ገይርዋ እዩ። ደሓን ኮኾብ ሓፍተይ፣ ሕጂ ዝኾነ ክዛረብ ኣይደልን እየ እሞ፣ መጀመርታ እሞ ማዕረግ ህይወቱ ይድሓን፣ ሽዑ ኩሉ ነርክበሉ። ኮኾብ እዛ ቃል ምስ ሰምዐት ንሄርሞን ንድሕሪት ክትምለስ ደለየት። ሄርሞን ካብ ልባ መታን ንማዕረግ ከይትቐብጾ፣ ማዕረግ ድማ ህይወቱ ከየጥፍእ ፈሪሓ። ፍቕሪ ናይ ክልቲኦም ክምለስ ደለየት። ማዕረግ ኣብቲ ግዜ ከም ዘየፍቅራ ኣረጋጊጻ እያ። ምስ ሄርሞን ስለ ዝተፈላለየ ናብ ነብሰ ቅትለት በጺሑ። ንሳ ምስኡ ክትነብር ዝነበራ ተስፋ ተጸንቂቑ። ነቶም ፍቑራት ክትሕግዞም ወሲና እያ። ኩነታት ሄርሞን ግን ሕማቕ እዩ ነይሩ። ምስ ማዕረግ ናይ ምንባር ድሌት ንሄርሞን ፍጹም ኣይነበራን። ዝምለስ እውን ኣይመስልን ነይሩ። ማዕረግ ከም ቀደሙ ንዓኣ ከም ዘፍቅራ ክትገብር ደለየት። ሄርሞነይ፣ ቀደም ኣብ ሃይስኩል ከለና ትዝክርዮ ዶ ኣነን ንስኽን ክንበኣስ? እቲ ኸማን ሓደ ወዲ ቤት ትምህርትና ንዓይ ይፈትወኒ ነይሩ። ሽዑ ንማዕረግ ሃሪምዎ። ኣብ ሕክምና ምስ ተበራበረ ስምኪ እኮ እዩ ጸዊዑ። ኣነ ኸኣ ሓሪቐ። ሽዑ ዝኾንክዎ ፍጹም ኣይርስዖን እየ። ኮኾብ ዘኪራ፣ ንብዓት ካብ ኣዒንታ ኮረር ኣቢላ፣ ገጻ ግን ብፍሽኽታ መሊኣቶ። ሄርሞን ርእሳ ንድሕሪት ተመሊሱ፣ እታ ሰዓት እውን ዘኪራታ። ማዕረግ ብርግጽ ኣብ ዕውለት ጸኒሑ ምስ ተበራበረ፣ ስም ናይ ሄርሞን እዩ ጸዊዑ ነይሩ። ሽዑ እያ ድማ ንዓይ ዘፍቅረኒ ኢላ ምስ ኮኾብ ምትህልላኽ ጀሚራ ኣብዚ ኩሉ በጺሓ። ምስ ኮኾብ ዝነበራ ህልኽ እዩ ድማ ንማዕረግ ከም ተፍቅሮ ዝገበራ። ካብዚ ተበጊሳ እታ ዝኽሪ ብዙሕ ግዜ ኣብ ርእሳ ክትጸንሕ ዕድል ሃበታ። ኮኾብ ካልእ ዝኽሪ እውን ቀጸለት። ሄርሞነይ፣ ሓደ መዓልቲ ድማ ከማን ወዲ ቤት ትምህርትና ንዓይ ፈትዩኒ። ሽዑ እስኺ ንዓይ ተባኢስክኒ። ሄርሞነይ ትዝክርዮ? ትቐንእለይ እኮ ነይርኪ ኢኺ። ሕጂ እውን ሄርሞን ፍሽኽ በለት። ናይ ልባ ኣይኮነን። ብርግጽ ንኮኾብ ትቐንኣላ ነይራ እያ። ኣብቲ ዝነበሮ ቤት ትምህርቲ ኮኾብ ፍትውቲ እያ ነይራ። ሄርሞን ግን በንጻሩ ዝፈትዋ ዝሓታን ወዲ ኣይነበረን። ጽብቕቲ ምዃና ኩሎም ዝሰማምዑሉ እዩ። ብሰንኪ ጠባያ ግን ኣወዳት ካባያ እዮም ዝሃድሙ። ዝቐርባ ሰብ እውን ኣይነበረን። ንኮኾብ ግን ብዙሓት ኣወዳት እዮም ዝፈትውዋን ዝሓትዋን ነይሮም። ስለዚኣ ድማ ሄርሞን ትቐንኣላ ከም ዝነበረት ኣብታ ሰዓት ዝተኣመነት። ኮኾበይ፣ እንታይ እሞ ሽዕኡ ትስዕርኒ ነይርኪ፣ ሕጂ እውን ትስዕርኒ ኣለኺ። እመንኒ፣ ንስኺ ዕድለኛ ኢኺ። ቀናእ፣ ሕማቕ፣ ትዕቢተኛን ምዃን ግን ገዲፈዮ እየ። ኮኾብ ሓፍተይ፣ ኣብ ርእሴኺ ዝነበረኒ ጽልኢ ኣነ ገዲፈዮ ኣለኹ። ንስኺ ንዓይ ሓንቲ ኣይገበርክንን። ስለዚ እየ ድማ ኣብዚ ምሳኺ ዘለኹ። ንዓይ ዝጻወቱለይ ክልተ እዮም፣ ማዕረግን ዕድለይን። ስለዚ ንስኺ ንዓይ እንታይ ጌርክኒ? ሓፍተይ ኢኺ፣ የኽብረኪ እየ ድማ። ሄርሞን ዘረባኣ ከይወደአት ፍናን ብጉያ መጺኡ ማዕረግ ከም ዝተበራበረ ነገረን። ካብ ዝነበረኦ ተሲአን ክልቲአን ደድሕሪኡ ጎየያ። ቅድሚ 8 ዓመት ኣብ ሃይስኩል እንዳተምሃራ ኣብ ሕክምና ዝነበረት ፍጻመ ተደግመት። ልክዕ ክልቲአን ተምሃሮ ሃይስኩል ከለዋ ዘጋጠመተን እያ። ማዕረግ ኣብ ዕውለት ጸኒሑ ምስ ተበራበረ ስም ሄርሞን እዩ ጸዊዑ ነይሩ። ኮኾብ ተሳዒረ ኢላ እውን ሙሉእ መዓልቲ ክትበኪ ውዒላ ነይራ። ናይ መን ስም ኮን ይጽውዕ ይኸውን ወይ ንመነን ይዝክር ይኸውን? ንኽልቲአን ስውር ነይሩ። ሄርሞን ንማዕረግ ኣይደልዮን ኢላ ብውሽጣ ቃል ከም ዘይኣተወት፣ ኣብታ ሰዓት ግን ኣብ ውድድር ኣተወት። ኮኾብ ንባዕላ ሽማ ክትጽዋዕ ደለየት። ማዕረግ የዒንቱ ነቒሐን ይጥምታ ነይረን። ኣካላቱ ግን ኣይተንቀሳቐሰን። ዓይኑ ናብ ሓደ ኣንፈት ይጥምታ። ሄርሞንን ኮኾብን ከይተረድአን ናብቲ ዓይኑ ዝጥምተሉ ዝነበረ ኣንፈት ቦታ ተቐዳዲመን ተደፋፍኣ። ፍናን ስቕ ኢሉ ይዕዘበን ነይሩ። ሄርሞን ኢዳ እንዳዋዛወዘት፣ "ማዕረገይ፣ ማዕረገይ፣ ማዕረገይ፣ ትርእየኒ ኣለኻ? ኣነ ሄርሞን እየ፣ ጠምተኒ። ሓራይ፣ ማዕረገይ፣ ማዕረገይ፣ ጠምተኒ። ትርእየኒ ኣለኻ? ኣነ ሄርሞን እየ በዚ። ራእዮ ኢደይ፣ ኢደይ ትርእዮ ኣለኻ? ራእዮኒ። ሄርሞን እየ እሞ በለኒ። ማዕረገይ፣ ሄርሞን እየ በለኒ። ሽማ መታን ክጽውዓ ቀዳመይቲ ተዘካሪት ኣብ ልቡ ዘላ ክትከውን ተመንያ ሽማ ደጋጊማ ኣስምዐቶ። ውሽጣ ግን ብፍርሒ ተሳዕረ። ኣብራኻ ረድረድ ጀሚሩ። ኮኾብ ደሓን ነይራ። ክትጽዋዕ ዋላ ትድለ ምስ ሄርሞን ክትወዳደር ከም ዘየጸብቐላ ተገንዚባ መታን ክሪኣ ጥራይ ነብሳ ንላዕሊ መጠጠት። ማዕርግ ድምጺ ናይ ሄርሞን ብንጹር ዘይኮነ ተቖራሪጹ ይበጽሖ ነይሩ። ምስሊ ናይ ኮኾብ ድማ ኣብ የዕንቱ ብሃሳስ ይረኣዮ ነይሩ። ኣፉ ክንቀሳቐስ ጀሚሩ። ፍናን እውን ምስአን ተሃንጥዩ ማዕርግ ክዛረብ ተጸበዮ። "ማዕርገይ! ማዕርገይ! ማዕርገይ!" ናይ ሰለስቲኦም ድምጺ ተሓዋወሰ። ሄርሞን ንኮኾብ መታን ክትክውላ ብነብሳ ክትሽፍና ተቓለሰት። ኣፍ ናይ ማዕርግ ተኸፊቱ ክንቀሳቐስ ጀሚሩ። ንመነኒ ክጽውዕ ክልቲአን ከብደን ሓቖፋ። ሄርሞን ፍርሒ ውሒጥዋ ነብሳ ፈጥፈጥ ጀሚሩ። ሓንቲ ድምጺ ግን ሃንደበት ካብ ማዕርግ ወጺኣ። እታ ድምጺ ንጽርቲ እያ ነይራ። ሰለስቲኦም እውን መን ከም ዝተጸውዐት ሰሚዖም እዮም። ጎንጽክሲ ከመይ ኢሉ ወዲቕኪ? ብርሃን ክህዲምክዮ ብርሃን ክንስኺ ብኸይብሎኒ ክሰዓር ድምቀ። እታ ዝወፀት ድምፂ ክልቲአን ምስ ሰምዓኣ ካብቲ ዝጸንሖ ወጥሪ ተገላጊለን ሩፍታ ረኸባ። ማዕርግ ካብ ክልቲአን ሽም ናይ ሓንቲ እውን ኣይጸውዐን። ስም ወላዲት እዩ ሃንደበት መጺእዎ። ንምንታይ ኣብታ ሰዓት ወላዲቱ ዘኪሩ ንዝኾነ ሰብ ንጹር ኣይነበረን። ምኽንያቱ ወላዲቱ ኣብ ህይወቱ ብዙሕ ኣይዝክራን እዩ። ዋላ እኮ ሕማቕ ኣይትግበሮ እምበር በቲ ዘይስነ ምግባራዊ ኣካይድኣ ግን ኣደይ ክብላ ትሕፍሮ ሰብ እያ ነይራ። ማዕርግ ወላዲኡ ኣብ እስሪ ቤት ከም ዝመተ እዩ ዝፈልጥ። ንሰብኣይ ኣዲኡ እውን ብዙሕ ኣይግደሰሉን እዩ። ተኣሲሩ ገዲፍዎ ምስ ወፀ ሓቲትሉ ይፈልጥን። ወላዲቱ ግን ኣብታ ሰዓት መጺኣቶ። ኣብ ፊቱ ዝነበረት ሄርሞን እያ። ንሳ እያ ድማ ወላዲቱ ኮይና ተሰሚዓቶ። ንዓኣ እንዳጠመተ እዩ ስም ወላዲቱ ጸዊዑ። ሄርሞን ስማ ዘይተጸውዐ ብመጠኑ ሓሪቓ እኮ እንተነበረት ኮኾብ ዘይምባሉ ግን ዕግበት ነይርዋ እዩ። ማዕርግ ድሕሪታ ዘውፅኣ ድምፂ ዘይተተንከፈት የማነይቲ ኢዱ ክንቀሳቐሰ ጀሚሩ። የዕንቲ እውን ቀስ ኢለን የማን ጸጋም ጠመታ። "ማዕርግ ተበራቢርካ? ኣብ ጎንኻ ኣለኹ። ኣጆኻ፣ ኣጆኻ ሓራይ ፍቕሪ ክቕልበካ እየ። ብሰንኪ ኢኻ ምሽ ኣብ ሓደጋ ኣቲኻ። ኣጆኻ፣ ኣጆኻ ጥራይ ሕወ።" ሄርሞን ኢዱ ሒዛ ንብዓታ እናዘረየ ለመነቶ። ማዕርግ ኣብቲ ግዜ ንጹር ሰምዕ ነይሩ እዩ። ክዛረብ ግን ዓቕሚ ኣይነበሮን። ኮኾብ ምስ ፍናን ኮፍ ኢላ። ፍናን ተጸጊዑ እዩ በኪ። ዝኾነ መግቢ ከይበልዑ ሰዓት 6 ምሸት ኮይኑ ሄርሞን ኢድ ናይ ማዕርግ ኣይፈነወትን። ክትፍኑ እውን ኣይትደልን ነይራ። እቶም ኣብ ድሕሪኣ ኮይኖም ዝጽበይዋ ዝነበሩ ፍናንን ኮኾብን ክወጹላ ኣዚዛ ኢድ ናይ ማዕርግ ሒዛ ክትዛረብ ተጸበየት። ኮኾብን ፍናንን ኣብ ደገ ወጺኦም ኮፍ በሉ። ፍናን ክዛረብ ኣይደለየን። ምኽንያቱ ህይወት ናቱን ናይ ማዕርግን ዘበላሸወት ንሳ ምዃና እዩ ዝኣምን። ንሳ ምስ ማዕርግ እንተዘይትላለን እንተዘይትፋቐርን እቲ ኩሉ ኣብ ህይወቶም ዝረኸብዎ ሽግር ፈጺሙ ኣይምረኸቦምን። ስለ ዝኾነ ሰላም ናይ እግዚኣብሔር እምበር ብዙሕ ግዜ ሂቡ ከዕልላ ምርጫ ኣይኮነን። በንጻሩ ኮኾብ ድማ ምስኡ ክትቀርብ ትደሊ። ንፍናን ትፈትዎ እያ። ከምኡ ዓይነት ሰብ ኣብ ህይወት ኣይገጠማን። ብዕድመ ንእሽተይ ክንሱ ናይ ዓበይቲ ዝሓስብን ዝገብርን ፍናን እዩ። ፍናን ሰሰሪቑ ናብ ከብዳ ይጥምት። ኮኾብ ድማ ሪኣቶ እንከላ ከም ዝረኣየቶ ከይፈልጥ የዕንታ ክትሓብእ ትቃለስ። "ፍናን ከመይ ኣለኻ? ሰላም እኮ ኣይተባሃልናን። ኣብ ሸገርገር ግዜ ተራኺብና።" "ያ ሓቅኺ፣ ንስኺ ኸ ደሓን ዲኺ?" መሊሱ ከብዳ ጠመቶ። ንሳ እውን ዝጠመታ ሪኣ ጠመተቶ። "እንተ ደኣ ዳየ ኣይትፈልጥን ዲኻ? ካን በቃ ርስዕ ኣቢልካኒ ሓፍትኻ እንዴ?" "ሓቅኺ ኣይጠዓመንን። ካብ ምሕሳብ ግን ዓዲ ይወዓልኩን። ደሓን በል፣ ኣነ ደኣ ደይጸምዋ ስለ ዝኾነኒ እየ ክትመጸኒ ዝደሊ። ንስኻ ግን ስኢልካ ገጽ ትኸልኣኒ ኣለኻ። ክሓተክ ዶ ኮኾብ? ሓራይ ፍናን ይሕተተኒ። እዚ ጥንሲ ናይ መን እዩ?" "ዋ ፍናን፣ ናይ ብሓቂ ይፈለጥካን?" "ፈሊጠ እምበር። እቲ ድርቅና እኮ እዩ ገሪምኒ።" "ዋ ኮኾብ፣ ንስኺ እኮ ደመኛ ሄርሞንን ማዕርግን ኢኺ። ኣብ ሱዳን ኣብ ሕማቕ ኩነታት ከለና ደርቢኽና። ሄርሞን ናይ ማዕርግ እያ። ንማዕርግ ብዘይካ ሄርሞን ኣብ ጎኒ ደው ዝበለት ሄዋን ኣላ ድያ? ንስኺ እኮ ከዳዕ ኢኺ ኮኾብ።" "ኣታ ፍናነይ ከምኡ ይትበል በጃኻ። ኣወደኒ። ዘይትምሕሪ ኢኺ እዛ ምስኪን ሄዋን። ከማኺ ሽግርቲ ሰብ ዘይኮነትን። እንታይ ኢኺ ትገብሪ ዘለኺ? ያ ትብድልና ኣለኺ። በጃኻ ካብ ህይወትና ውፂ። ኣነ ብዘይ ማዕርግ ክነብር ኣይደልን እየ። ዝነብር እውን ኣይመስለንን። ህይወቱ ብሰንኪ ክምስክላ ወፅያ። ረሓቕልና በቃ። ዋናይ መን ደረቐኛ ኢኺ? ኣታ ኣፍናን ሓወይ በጃኻ ተረዳእኒ። ኣነ ፍቕሮም ክቕጽሉ እየ ዝደሊ እኮ። ውላድ ይደሊ ነይረ። ማዕረግ እዩ ባዕሉ ስሒትኒ። ዘረባይ ተሓዋውሱ ኮኾብ። ውላድ ይደሊ እየ ትብሊ ኣለኺ። ማዕረግ ኣጋጊኒ እውን ወሲኽኪ። ኣነ ርግጸኛ ንስኺ ከም ተጋግይዮ። ኣነ ክነግረኪ፣ ሕጂ ካብ ህይወት እዞም ፍቑራት ውጺ። እንተዘይወጺኺ ግን ኣነ ፍናን ዝገብሮ ኣለኒ። እዋእ፣ ብልብኻ ትዛረብ ኣለኻ ፍናን? እወ፣ ሓላላት ጥራይ ምዃንና ኢኺ ትፈልጢ። ጨካናት ምዃንና እውን ከርእየኪ እየ። ኣነ ኣብ ልዕሌኻ ሕማቕ ውሳነ ከይወስድ ካብ ህይወት ናይ ማዕረግ ርሓቕ እብለኪ ኣለኹ። ርሓቒ፣ ርሓቒ። ቅድሚ ሕጂ እውን ነጊረኪ እየ። በቃ። ፍናን ተሲኡ ገዲፍዋ ንውሽጢ ኣተወ። ኮኾብ ካብ ዝነበረቶ ተሲኣ ኣብቲ ሕክምና ኮለል በለት። ምኽንያቱ ንሳ ትገብሮን ትብሎን ጠፊእዋ ነይሩ እዩ። ኮምፓስ ህይወታ እውን ምስ ኣይነበረትን። በቃ ስኢናታ እያ። ዋላ ሓደ ሰብ የብላን። ምስ ሓዋን ስድራኣን ብሰንኪ ዘምጸቶ ሓድሽ ጠባይ ተፈላለያ። ኣብቲ ግዜ ዝነበርዋ ሰባት እውን በብሓደ ይሃድምዋ ነይሮም። ካብ ፍናን ዝሰምዐቶም ቃላት እውን ነብሳ ባዶ ከም ትቖጽራ ገይሮማ እዮም። ቢቢ፣ ክሳዕ መዓስ ኢና ግን ከምዚ ኢልና ክንቅጽል ትደሊ ዘለኻ? ዋእ፣ ከመይ ማለትኪ ኢኺ? ትእማር ካብ ክሽነ መግቢ ሒዛ መጺኣ ኣብ ጣውላ እንዳቐመጠት እያ ንቢቢ ሓቲታቶ። ቢቢ ብጉዳይ ማዕርግ ተጨኒቑ ምስ ወዓለ ሽዑ እዩ ገዛ ኣትዩ። ህኮት ምስ ጀመረት ድማ ነብሱ ጸሊኡ ብሓንሳብ ገጹ ቅይር በለ። ኣብቲ ግዜ ዝጻወር ኣይመስሎን ነይሩ። ሕርቃኑ ገና ዘረባኣ ከይጀመረት ከላ ገንፊልዎ። ከመይ ማለት ትብለኒ? ኣበይ ውዒልካ? ኣነ ድየ ኩሉ ስራሕ ክሰርሖ ትደልየኒ ዘለኻ? ቆልዑ ተምጽኣለይ እንታይ ኢኻ ትኸውን ግን ንስኻ? እሞ ኣነ እኮ በጃኻ ግደፈና። ትእማር ዘረብኡ ኮሊፋ ጸብሒ ጸቢሓ እንጀራ ቀሪባ ኣብ ፊቱ ኮፍ ኢላ ኣፍጢጣ እንዳጠመተት ዘረባኣ ቀጸለት። ሎሚ ቆልዑት ካብ ትምህርቲ ኣምጺኻ ከተዛውሮም ናትካ መደብ ዘይኮነን ነይሩ። ጽቡቕ ኣለኺ። ግን ማዕርግ ሓወይ ሓደጋ ኣጋጢምዎ ምስኡ እየ ውዒለ። ዋእ፣ ኣንታ ሓወይ እሞ ግዜ ትሰርዕ፣ ሙሉእ መዓልቲ ዲኻ ምስኡ ትውዕል? ትእማር፣ ኣይሰማዕኽንን ዲኺ? ማዕርግ ሓወይን ወደይን ሓደጋ ኣጋጢምዎ እኮ እየ ዝብለኪ ዘለኹ። ሰሚዐካ እየ። ብቐዳማይ ምስ መሓዙተይ ዕቁብ ኣለኒ ኢለካ፣ ደንጒኺ ኢልካ፣ ዝዶ ዝዶ ኢልካ ተዛሪብካ። ስለምንታይ ደኣ እሞ ሕጂ ግዜኻ ንስኻ ዘይተኽብር? ሓቅኺ። ግን ንሱ ምዝንጋዕ እዩ። እዚ ሓደጋ ኣጋጢመና እየ ዝብለኪ ዘለኹ ትእማር። ስምዓኒ ቢቢ፣ ኣይከም ቀደምካን ትቕየረኒ ኣለኻ። እዚ ድማ ነገር ጥዕና ኣይኮነን። ተደሊኻ እኮ ሓዳር ፋሕ ክተብሎ ትኽእል ኢኻ። መን ዶ ገዲዱ ሓዳር ግበር ኢልካ እዩ? ትእማር፣ ሓዳር ፋሕ ምባል ንምንታይ ተቃልልዮ ኣለኺ? ሓዳር እኮ ቀሊል ኣይኮነን። ኣነን ንስኽን ድማ ምሒልና ጥሒልና ኢና ብሓንሳብ ዘለና መስለኒ። ኣይኮነን ብኸምዚ ዘረባ ሓዳር ፋሕ ክንብል፣ ክንደይ ሽግር ገጢምና እውን ክንብድሆ እዩ ዝግበኣና። ይጽናሕልካ ንሱ። ሓደ ሓሳብ ኣሎ ካብ መሓዙተይ ዝሰማዕክዎ እሞ ከካፍለካ። ኣነን ንስኻን ተፋቲሕና ኢልና ገገዛና ንሕዝ። ሽዑ መንግስቲ ይሕግዘና። ኣይመስለካን? ኣነ ተወሳኺ ናይ ደቀይ ይረክብ። ንዓኻ እውን ካብ ዝደለኻዮ ደሞዝ ትገላገል። ንምንታይ ኣብ ከምኡ ንበጽሕ ትእማር? ኣምላኽ ባሪኹ ብሓንሳብ ጌርና ኩሉስ ባዕልና ክንፈላለ? እዚ ናይ ጥዕና ኣይኮነን። ፍጹም ኣይከውንን እዩ። ምጥማይ ይሕሸና ትእማር። ሓዳር ብኸምዚታት ንፋስ ኣይነእትወሉ። ቢቢ፣ እንታይ ኢኻ ትዛረብ ዘለኻ? ኣይትምዕብልን ዲኻ ቁሩብ? ግዜ ኣበይ በጺሑ ኣሎ? ንስኻ ኣብ ቀደም ትነብር ኣለኻ። ተቐየር። ትእማር፣ ግዜ ኣይተቐየረን። ንሕና ኢና ተቐይርና ዘለና። ርእስና ግን ከም ዘለዎ እዩ ዘሎ። እቲ ኣምላኽ ዝፈጠረልና ቅዱስ ህይወት ገዲፍናስ ባዕልና ፋሕ ኢልና ሓዳርና ንፋስ ክነእትወሉ ትደሊ ኣለኺ? ኣየናይ ሓዳር እዩ ሓዳር ትብሎ ዘለኻ? ነዚ ተራ ሓዳር ሰበይቲ ትመርሖስ ሓዳር ትብለኒ? ተመን ጎሲሶም ዝኣትዉ ጀጋኑ ናይ ናብራ ኣቦታት እኮ ኢና ንፈልጥ። ደሞዝካ ከም ሰበይቲ ሓኒቕካ መጺኻ ዕኹልል እንተበልካስ ሓዳር ኣለኒ ከኣ ትብል? ቢቢ ዘረባ ጀሚራ ክሳብ ትውድእ ስቕ ኢሉ ክሰምዓን ክጥምታን ጸኒሑ። እተን ንሱ ዝፈልጠን ኤርትራውያን ደቂ ኣንስትዮ ከምኡ ክብላ ከም ዘይክእላ ኣብታ ሰዓት ብዓይኑ እንዳረኣየ ብእዝኑ እንዳሰምዐ ከሓደ። ካብተን ብዙሓት ለባማት ናይ ናብራ ጀጋኑ ኣሕዋቱ ትእማር ምርካቡ እሞ ድማ ናቱ በዓልቲ ቤት ምዃና ኣሕዘኖ። ዘረባኣ ውድእ ምስ ኣበለት ተሲኡ ገዲፍዋ ዝኾነ ከይመለሰላ ካብቲ ገዛ ወጺኡ እግሩ ናብ ዝመርሖ ክስጉም ጸኒሑ ሞባይሉ ደዊሉ ነድሓኖም ኣበይ ከም ዘሎ ሓቲቱ ኣብ ዘለዎ ከዶ። ኣድሓኖም፣ ከመይ ጸኒሕካ? መርሓባ ቢቢ፣ ከመይ ትውዕል? ኮፍ በል። ኣብ ሕክምና ብሓንሳብ ውዒሎም ኣድሓኖም ገዝኡ ኣየተወን። ሓንቲ ቢራ ክሰቲ ኢሉ እዩ ኣላጊሱ። ቢቢ ሰበይተይ ኢሉ ከይዱ ቀልጢፉ ምስ ተመልሰ ኣድሓኖም ብሰላም ከም ዘይኮነ ተረዲእዎ፣ እንታይ እዋንካ ደኣ ተመሊስካ? ሕቶ ኣቕሪብሉ። ቢቢ ትኽ ኢሉ ናብ ዘጋጠሞ ሽግር እዩ ኣትዩ። ኣድሓኖም፣ ሓቅኻ ኢኻ በይንኻ ምንባር ክትመርጽ። መሪጸ ዘይኮንኩ ኣነ ደኣ፣ ግን ወሪድኒ፣ ተቐቢለዮ። ንሱ ማለት እየ። እዘን ኣሕዋትና ግን እንታይ እየን ዝኾና ዘለዋ ኣድሓኖም? ንሕና እምበር እንታይ ኢና ንኸውን ዘለና እታ ቢቢ? ኣብ ኩልና ድዩ ማለት እቲ ጸገም? እወ፣ ማዕረ ኮይንና። እቲ ቀደም ሓደ መራሒ፣ እቲ ሓደ ተመራሒ ነይሮም። ከምዚ ኣቦታትና ይመርሑ፣ ንሰን ከኣ ይምርሓ። ሕጂ ግን መራሕን ተመራሕን ዘይብሉ ሓዳር ከመይ ገይሩ ክጥዒ ኢልካ ትሓስቦ? እሞ ስለምንታይ እታ ኣድሓኖም? ሲስተም ድዩ ከምኡ ዝገብረን ዘሎ? ኣይኮነን። ኩሉ ግዜ ግዜን ቦታን ንህይወትና ቅርጺ የትሕዞ እዩ። ንሰን ተቐይረን፣ ንሕና ግን ኣብቲ ቀደም ኢና ዘለና። ከምዚ ተረሓሒቕና። እምባእ፣ ኣነ ዝገርመኒ ዘሎ እኮ ኣድሓኖም ሓወይ፣ ጥዑይ ሓዳር ዝበሃል እኮ እዩ ዘየለ። እንታይ ዓይነት ጸላም ህይወት እዩ በጃኻ? ብነብሱ እዚ ዓዲ ንሓዳር ዝኸውን ኣይኮነን። ኤርትራዊ ድማ ገንዘብ ክረክብ ክንደይ ሽግር ይረክብ ኣሎ። እዝጊ ፍለጥካ። እንታይ ኢላትኒ መሲልካ? መታን ገንዘብ ክንረብሕሲ ከም ዝተፈታሕና ኮይንና ገገዛና ንሓዝ እሞ ሽዑኡ ገንዘብ ሓገዝ ዝህቡና እኮ ኢላትኒ። እዚ እዩ እቲ ጸገም። ብሓንሳብ ከለና ተፈላለና። ያ፣ እዚ እዩ እቲ ጸገም። ብሓንሳብ ከለኻ ትፈላለ። ሽዑ ንፋስ ይኣትወካ። ጸዓዱ ዘዳለውዎ መጻወድያ ከረው ኣቢሉ ሒዝና ኣለዉ። ቢቢ፣ ሕሰቦ እንዶ። እሶም ንዕኦም ክጥዕሞም እምበር ንዓና ክሕሸና ኢሎም ሓሲቦም ኣይፈልጡን እዮም። ያ፣ ናይ ብሓቂ ጽቡቕ ኣለኻ። ኣታ ናይ ትእማር ግን ፍልይ ዝበለ እዩ። ኦይ፣ ናይ ትእማር ጥራይ ኣይኮነን ቢቢ። ክንደይ እስኻ ዘይትፈልጦ ሽግር ኣሎ። ሕሰቦ እንዶ። ቀዳማይ ቆልዓ ይኸብር፣ ሽዑ ሰበይቲ፣ ሽዑ ከልቢ፣ ኣብ መወዳእታ ሰብኣይ። ካብዚ ዝኸፍእ ሞት ኣሎ ድዩ? ወይ ሓቅኻ። ኣታ ብደውና እኮ ኢና ተቐቢርና። ደይ ነዞም ቆልዑ ትሪኦም ዘለኻ 24 ሰዓት ምስኦም ሒዞም ሕሕማቕ እንዳምሃሩ ካብ ስድርኦም ዝፈላልይዎም ዘለዉ። እስከ ረኣዮ፣ ኣየናይ ቆልዓ እስከሎ ብጽቡቕ ዝነብር? ከምኡ እዩ እቲ ግዜ። ምጽዋር ከድልየካ እዩ። ሄርሞን ካብ ጎኒ ማዕረግ ከይተፈለየት ሰለስተ መዓልቲ ገይራ። ማዕረግ ሓውዩ ኣብ ገዝኡ ኮይኑ ሕክምንኡ ክከታተል ምስ ተፈቕደሉ፣ ክልቲኦም ተተሓሒዞም ኣብ ገዝኦም ከይዶም ፍቕሪ ናይ ሄርሞን እንዳተመገበ ጥዕንኡ ተኸታተለ። እቲ ዘጋጠሞ ሽግር ምግጣሙ ሕጉስ እዩ ነይሩ። ሳላ እቲ ሓደጋ እዩ ሮማ ኢሉ ቀቢጽዋ ዝነበረ ሄርሞን ተመሊሳ ኣብ ጎኑ ነይራ። ሄርሞን ብዕላላ ግን ከም ቀደም ኣይኮነትን። ኣብ ነብሲ ወከፍ ዝዘረብኦም እቲ ዝበደላ እንዳዘከረት ተሳቕዮ ነይራ። ማዕረገ፣ ሓንቲ ኣገዳሲት ሕቶ እንድየ ክሓተካ ደልየ። ኣብ ሕቑፍኡ ኮይና ኣብ ኣፍ ልቡ እንዳደረዘት እያ ዘረባ ጀሚራ። ማዕረግ እንታይ ከም ትብሎ ስለ ዝተረድኦ ሕጉስ ኮይኑ ሓራይ ኣይበላን። ክሰግራ ስለ ዘይክእል ግን ክትዛረብ ኣፍቀደላ። እንታይ ክትዕልልኒ ደሊኺ ዝያዳየ? እቲ ብቐዳማይ ከማን ምስ ተበራበርካ፣ ንምንታይ ደኣ ስም ወላዲትካ ጸዊዕኻ ሽዑ? ብጃኻ ኣዕልለኒ። ሓቅኺ። ንስኺ እኮ ኢኺ ወላዲተይ ኮንኪ ተሰሚዕኽኒ። ንስኺ እኮ ንዓይ ልዕሊ ኣደይ ኢኺ። ወላዲተይ ኣዕብያትኒ እምበር፣ ከም ኣደ እኮ ፍቕሪ ኣይሃበትንን። ንስኺ ግን ፍቕሪ ጥራይ ኣይኮንክን ሂብክኒ። እቲ ናይ ኣደ ሓልዮትን ፍቕርን እውን ካባኺ እየ ረኺበዮ። ዝያዳይ፣ ንስኺ እኮ ኣደ ጥራይ ኣይኮንክን። ንስኺ ሓንቲ ካብ ደቂ ሰባት ንሳምፕል ናብዛ ምድሪ ዝመጻኺ፣ መመሰሊ ጽቡቕ ክትኮኒ ዝተሓረኺ፣ ግምጃ ናይ ፍቕሪ ንፍጡራት ኢኺ። ፍቕሪ ኣምላኽ ኣብ ውሽጥኺ ዝሓደረኪ ናይ ኣምላኽ ፍጥርቲ ምዃንኪ እሞ ድማ ኣብ ጎነይ ምህላውኪ ንኣምላኸይ ኣመስጊነ ኣይጸግቦን። ፍጹም ኣይጸግቦን እየ ዝያዳይ። ሓሳዊ ኾንካ ማዕርገይ። እሞ ስለምንታይ ደኣ ትጠልመኒ? ንዓይ ኩሉ ግዜ ኢኻ ትጠልመኒ። ሓንሳብ እሞ ዝያዳይ ወድእኒ። ወላ ኣነ እኮ ተጠሊመ ዝያዳይ። ዓለም እኮ እያ ጠሊማትና። ሸይጣን ስሕለቱ ኣብ ገዛና ገይርዎ። እመነኒ፣ ውሽጠይ ብናትኪ ፍቕሪ ቀንበይበይ ዝብል ዘሎ። ራይ፣ ምሽ ደኣ እሞ ጨኪንኪ ነይርኪ። ንምንታይ ደሞ ተመሊስኪ ዝያዳይ? ምኽንያቱ ተፍቅርኒ ኢኺ። ልብኺ ናይ ማዕሪግ እያ። በቃ ብዘይካ ናተይ ፍቕሪ ካልእ ፍቕሪ የብልክን። ከመይ ጌርኪ ክትጭክኒ ኣንቲ ዝያዳይ? ፈቃር ልቢ ዶ ይጭክን እዩ? ማዕሪገይ፣ ንስኻ ናተይ ማዕረግ ኢኻ ሕራይ። ደይ ሰብ ኮይነ እምበር ዋላ ካልእ በደል ኣብ ልዕለይ እንተትፍጽም ኔርካ እኮ ክጭክን ሓይሊ የብለይን ማዕሪገይ። ዝያዳይ፣ ልዕሊ መቕረቢ ኣብ እዝንኺ ክነግረኪ፣ ዓለም ንሓቀኛ ፍቕሪ ዝተፋቐሩ ፍቑራት ዝኸውን ቦታ የብላን፣ ፍጹም የብላን። ስለ ዝኾነ እዮም ከዓ ሓቀኛታት ኣፍቀርቲ ኩሉ ግዜ ኣብ ህይወት ዝፍተኑ። ኣነ ብውሽጠይ ናትኪ ኮይነ ናይ ውላድ ፍቕሪ ልዕሌኺ ኣይጥምቶን እየ። ግን ምሽ ነጊረኪ ዝያዳይ፣ ማዕርግ ኣይኮንኩን ነይረ። በቃ እንዳፍቀርኩኺ ይብድለኪ ነይረ። ድሕሪ ሕጂ ግን ከምኡ ኣይደግምን እየ። ኣብ መንጎ ጥዑም ዕላል ፍቕሪ ማዕጾ ናይ ገዝኦም ድምጺ ስለ ዝገበረ፣ ሄርሞን ካብ መደቀሲኣ ተሲኣ ክትከፍት ተበገሰት። ኮኾበይ ኣብ ደገ ኮይና ትጽበ ነይራ። ዓቕላ ጸቢብዋ ናብ ገዛ እንዳ ማዕርግ መጺኣ። ኮኾብ ብኹሉ ነገር ተስፋ ቆሪጻ እያ። ንህይወታ ዘኪራ ሓንቲ ጽቡቕ ምስ ሰኣነትለያ ካብ ዓለም ክትክወል መሪጻ። ህይወታ በብሓደ ሰሪዓቶ። ዘኽታም እያ። ወለዳ ግሒፎማ። ምስ ማዕረግ ተፋቒራ። ብዙሓት ኣፍቀርቲ ፈቲና። ምዃን ኣብይዋ። ኣብ ርእሲ እታ ምስኪን ፍጥረት መሓዛ ሄርሞን ብዙሕ በደላት ፈጺማ። ዘዕበይዋ ስድራ እውን ጠሊማ። ህይወታ ዘራሪጋ። መጻወቲ ብዙሓት ኣወዳት ኮይና። ነየናይ ህይወተይ ክነብሮ ኢላ ንእሽተይ ደብዳቤ ናብ ሄርሞን ጽሒፋ ክተብጽሓላ ንማዕረግ እውን ገጹ ክትሪኣ ናብ ገዛ እንዳ ማዕረግ ከይዳ። ሄርሞን ማዕጾ ክትከፍት ምስ ከደት ኣብ ካሜራ ንኮኾብ ረኣየታ። ማዕጾ ከፊታ ብሕርቃን ተዛረበት። ኣቲ ንስኺ ካብ ህይወተይ ዘይትወጺ፣ ሕጂ ኸኣ ገዛይ ክትመጽኒ? ኣነ እንታይ ገይረኪ? ሄርሞንየ በጃኺ ሓንሳብ ስምዕኒ። በጃኺ ንእሽተይ ዘረባ እያ ዘላትኒ። ንማዕረግ ከኣ በጃኺ ደልየ ኮይነ ሓንሳብ ክረኽቦ። ኣብ ጥዑም ዕላል ፍቕሪ ኮሊፋቶም ከይኣኽላ መሊሳ ንማዕረግ ክረኽቦ እየ ምስ በለታ ሄርሞን ሓሪቓ ኢዳ ጌራ ኣትሪራ ምስ ጸፍዐታ ኮኾብ ጻሕ ኢላ ናብ መሬት ወደቐት። ሄርሞን ሰንቢዳ ኣውያት ፈነወት። ማዕረግ ካብ ዓራት ቀስ ኢሉ ተሲኡ መጸ። ኮኾብ ኣብ መሬት ወዲቓ ደም ክፈሳ እንከሎ ተዓዚቡ ሰንቢዱ ላዕልን ታሕትን በለ። ኮኾብ ሕክምና ምስ በጽሐት ተቐላጢፎም እዮም ኣብ ክፍሊ መጥባሕቲ ኣእትዮማ። ምኽንያቱ ጥንሳ ኣብ ሓደጋ ከውድቓ ስለ ዝኽእል ነቲ ናጽላ ክሰዱላ እዮም ወሲኖም። ሄርሞን ብፍርሒ ነብሳ በሪዱ ፈጥፈጥ ካብ ምባል ሓሊፋ ካብታ ንኮኾብ ትሃርማ ሰዓት ጀሚራ ሓንቲ ቃል እውን ኣየውጸትን። ምስ ማዕረግ ኣብ ሕክምና ኮፍ ኢሎም እንዳተጸበዩ እንከለዉ ኣብ መንጎ ክልቲኦም ዋላ ሓንቲ ዝርርብ ኣይነበረን። ማዕረግ ብወገኑ እንታይ ዓይነት ህይወት እዩ ዝገጥመኒ ዘሎ? ናይ በይኑ ኣብ በይኑ ዓለም ከፊቱ ይሓስብ። ኣብ ሕክምና ቀንዮም ናብ ሕክምና እዮም ተመሊሶም። እቲ ናይ ሕክምና ህይወት እውን ፍጹም ኣይተጋደፎምን። እቲ ኩሉ ኣብ ህይወቱ ዝፍተኖ ዝነበረ ንምንታይ ምዃኑ ፈጺሙ ምርዳእ ኣበዮ። ዓቕሉ ኣጻቢቡ ካብ ዝነበራ ሰሌዳ ተሲኡ ክኸይድ ምስ ፈተነ ሄርሞን ከረው ኣቢላ ብኢዱ ሒዛ ኣይትገድፈንን ኢኻ ኢላ ኣበየቶ። ምኽንያቱ ማዕረግ ካብኣ ክፍለ ኣይትደልን እያ። ቁሩብ እንተርሒቕዋ ብኡ ገይሩ ከይጠፍእ እያ ትፈርሕ ነይራ። በጃኻ ካብ ጎነይ ክትፍለ የብልካን። ንስኻ እንተገዲፍካኒ ሰብ ኣይከውንን እየ። ተጋግየ፣ ንኮኾብ ሃሪመያ ድየ? ክትመውት ድያ? ተደጋጋሚ ሕቶታት ኣቕረበትሉ። እቶም ሕቶታት ማዕረግ ዝምልሶም ኣይኮኑን። ምኽንያቱ ናይ ኮኾብ ትሓቶ ዝነበረት ኮኾብ ክትመውት ድያ ክትድሕን ንሱ ዝፈልጦ ጉዳይ ኣይኮነን። ዓቕሊ ጽበት ናይ ሄርሞን ዝፈጠሮም ቃላት ምዃኖም ስለ ዝተረድአ ግን ብዙሕ ኣይሓሰበን። ምስ ህይወቱን ዕድሉን እዩ ዘምርርን ዘዕልልን ነይሩ። ንምንታይ ንሽግር ተፈጢረ? ኣብ ሽግር ይነብር ኣለኹ፣ ኣብ ፈተነ ንነብር ኣለና ኢሉ እውን ምስ ውሽጡ ይበኣስ። የዕንቱ ከም ኣመሎም ንብዓት የውጽኡ። እቲ ጥንሲ ናይ ኮኾብ ክስደደላ ምዃኑ ስለ ዝተነግሮ ኣብ ማንታ ሓሳብ እዩ ነይሩ። በቲ ሓደ እቲ ጥንሲ ምኻዱ ንፍቕሪ ክልቲኦም ጽቡቕ ምዃኑ ይኣምን። ኮኾብ ተትወልድ ነይራ ሓደ ውላድ ምሃለወኒ ይብል። ሄርሞን ክትወልድ ከም ዘይትኽእል ኣረጋጊጹ እዩ። ሕክምና ከይዱ ተመርሚሩ ግን ኣይኮነን ኣረጋጊጹ። ንሱ እንተ ደኣ ንኮኾብ ኣጥኒስዋ ክወልድ ከም ዝኽእል ኣረጋጊጹ እዩ። ሄርሞን ግን ናይ ምውላድ ዕድል ከም ዘይብላ ባዕሉ ንባዕሉ ደምዲሙ እዩ። ሄርሞን እውን ብወገና እቲ ጥንሲ ምዃዱ ሕጉስቲ እኮ እንተነበረት፣ በቲ ዝገበረቶ ግን ውሽጣ ይበልዓ ነይሩ እዩ። ገበን ከም ዝገበረት ኣይከሓደትን። ንፖሊስ ግን ኮኾብ ከም ዝወደቐት እዮም ሓቢሮም። ከይትሞቶም ድማ ናይ ክልቲኦም ፍርሒ እዩ ነይሩ። ማዕረግ ንቢቢ ደዊሉ ክመጾ ነጊርዎ። ቢቢ ምስ ፍናን ተተሓሒዞም ንማዕረግ ቀልጢፎም እዮም ከይዶሞ። ፍናን መጺኡ ሰላም ኢልዎም በይኑ ኮፍ ኢሉ ርእሱ ሒዙ ንማዕረግ እቲ ኩሉ ጸገማት ዘጋጥሞ ዘኪሩ ንበይኑ ተሓሳስቦ። እቲ ሓደ ሽግር ከይወድአ ካልእ ሽግር ይድረቦ ስለ ዝነበረ ማዕረግ እውን ተዳሂሉ ርእሱ ስለ ዘድነነ ፍናን ካብ ልቡ ደንጊጽሉ። ቶማስ ካብ ገዝኡ ኣንጊሁ ወጺኡ በይኑ ኣብ ጽምዋ ኮፍ ኢሉ እታ ካብ ኢዱ ዘይፈለያ ጥራዙ ሒዙ ፒሩ ኣብ ጨጉሪ ርእሱ ቀርቂሩ ናብ ማዕዱ ዝነበረ ዓበይቲ ገዛውቲ እናጠመተ ናይ በይኑ ዓለም ከፊቱ ይሓስብ። ዛንታ ናይ ማዕረግ ሓንሳብ ጽሒፉ ምስ ዘርግሖ ብዙሓት ሰባት እዮም ደዊሎም ብዛዕባ ህይወቶም ኣዕሊሎሞ። ካብቲ ጸሊም ዛንታ ናይ ማዕረግ ዝኸፍእ ዛንታ እንተዘይኮይኑ ግን ዝሓሸ ዝበሎ ዛንታ ኣይሰምዐን። ኩሎም እቶም ዝድውልሉ ዝነበሩ ሓሲምና እምበር ጥዒምና ዝብሉ ኣይገጠምዎን። ብፍላይ ድማ ሰብ ሓዳር ተፋቲሕና ትብል ቃል ልምድቲ እዮም ገይሮማ። ኣንቱም ሰባት እንታይ ኢና ንኸውን ዘለና? እንታይ ዓይነት ጸሊም ዛንታ ኢና ንስንድ ዘለና? ብኸምዚ ኸ ክሳብ መዓስ ኢና ክንጸንሕ? በቃ ጠሊማቶ፣ ጠሊምዋ፣ ቀቲልዋ፣ ሃሪምዋ ኮይኑ ዛንታና። እዘን ክልተ ላይን ጽሒፉ ኣይቀጸለን። ቀው ኢሉ ነታ ዝሓንጠጣ ወረቐት ንገለ ደቓይቕ ጥምት ኣበላ። ካብቲ ሓሳብ ናበይ ክቕጽል ክሓስብ ነይርዎ። ክቕጽል እውን ኣይከኣለን። ዝቕጽል ጽፉፍ ሓሳባት የብሉን። ፒሮ ናብ ርእሱ መለሳ። ዲያሪ ገንጺሉ ነቶም በብመዓልቱ ኣብ ሰባት የጋጥሙ ኢሉ ዝሓስቦምን ንዑ ዘጋጠሞን ፍጻሜታት ከንብቦም ጀመረ። ብዙሕ ፍጻሜታት እዩ ዝምዝግብ። ሓንቲ ካብ ኩሉ እቲ ዘንብቦ ዝነበረ ኣብ ዲያሪኡ ዝተመዝገበ ታሪኽ ህይወት እዩ። እንዳነበበ ኣብ ብዙሕ ዝኽሪ ኣትዩ። ቴሌፎኑ ኣብ መንጎ ቅድሚኡ ኮይና ክትድውል ረኣያ። ዝፈልጦ ቁጽሪ ኣይተደወሎን። ዝፈልጦ ድምጺ እውን ኣይሰምዐን። ቶሚየይ፣ ኣነ ሮራ እየ። ሮራ? ዝሰምዓ ሽም ደጊሙ ጸዊዑ ኣጽቀጠ። ሮራ ማለት ምስኡ ብፍቕሪ ነዊሕ ግዜ ዝኸደት ኮይና ባዕላ ዝገደፈቶ ኣፍቃሪቱ ነበር እያ። ካልእ ወዲ ተላልያ ጽቡቕ ዕርክነት ከም ዝጀመረት እውን ኣግሂዳ ኣርዲኣቶ እያ። ቶማስ ብፍቕሪ ሮራ ዓመታት ተሳቒዩ። ረሲዐያ ቀቢጸያ ኣብ ዝበለሉ ደረጃ ግን ደው ኢላ ባዕላ ኣለኹ ኢላ ዘከረቶ። ሕጉስ ኣይነበረን። ምድዋላን ድምጻ ምስምዑን ግን ንውሽጡ ዓብዪ ብስራት እዩ ነይሩ። ሰላም ሮራ፣ ከመይ ኣለኺ? ናይ ደሓን ዶ ደዊልኪ? ደሓን እየ፣ ግን ከኣ ደሓን ኣይኮንኩን። ክንራኸብ እየ ደልየ እንታ ቶሚ። መዓስ ይጥዕመካ ክኸውን እባ ንገረኒ። ሕጂ ኣበይ ኣለኻ? ክመጸካ ክእል? ትመጽእ ትኽእሊ ኢኺ። ኣብታ ኩሉ ግዜ ዝነብረላ ናይ በይነይ ቦታ ኣለኹ። በቃ፣ በቃ መጻኹ፣ ሕጂ ክመጸካ እየ። ሮራ ኣይደንጎየትን። ቦታ ናይ ቶማስ ጽቡቕ ገይራ እያ ትፈልጦ። ኣብታ ቦታ ከም ዝጸንሓ ርግጸኛ ኮይና ድማ መኪና ኣልዒላ ብናህሪ ናብ ቶማስ ከደት። ቶማስ ኣብታ ታሪኽ ህይወቱ ዘስፍረላ ቀያሕ ካቨር ዘለዋ ጥራዙ እቲ ፍጻመ ክምዝግቦ እንታይ ኢሉ ከም ዝጅምራ ምሕሳብ እንከሎ፣ ሮራ ዝተሰፈየ ጀብጀብ ጨጉሪ ርእሳ ክሳብ ሰለፋ ዝበጽሕ ጃኬት ለቢሳ ናብኡ ክትስጉም ምስ ረኣያ፣ ሒዝዋ ዝጸንሐ ጥራዝ ናብ መሬት ቀስ ገይሩ ኣቐሚጡ፣ ፒሮ ድማ ከም ኣመሉ ኣብ ጨጉሩ ቀርቀራ። ሮራ ኣብ ጥቕኡ ምስ መጸት ሓቒፋ ክትስዕሞ ድሌት እኳ እንተነበራ፣ ንሱ ተገዲሱ ተሲኡ ሰላም ስለ ዘይበላ ግን ኢዳ ሰዲዳ ሰላም ኢላቶ ብጎኑ ተቐመጠት። ቶማስ፣ ኣቤት ሮራ፣ ከመይ ኣለኻ? ንስኺ እምበር ከመይ ኣለኺ? ኣነ ደኣ ሕማቕ ኣለኹ። ኣነ ግን ጽቡቕ ኣለኹ። ብሓቂ ቶሚ፣ ጥዑም ሰብ እንዲኻ። እንኳዕ ድማ ጽቡቕ ሃለኻ። ደሓን ዲኺ ዶ ኣይትብለኒ እንዲኻ? ምሽ ሕማቕ ኣለኹ እብለካ ኣለኹ። ኣነ ክኾነለይ ኢለ እየ ሓሲበ እኮ። ግን ኣይኮነልክን። ስለዚ ክትቅበልዮ ጥራይ ዘለኪ። ንስኻ ካባይ ምፍላይ ተቐቢልካዮ ነይርካ ማለት ድዩ? ኣበይ ደኣ ክኣቱ ሮራ? 3 ዓመት እኮ ኮይኑ ካብ ትድርብየኒ። ኣይደርበኹኻን። ኩሉ ግዜ ኣብ ልበይ ነይርካ። ሓንቲ መዓልቲ ንሓንቲ ሰከንድ እውን ትኹን ካብ ልበይ ፈልየካ ኣይፈልጥን ነይረ። ኩሉ ግዜ ምሳይ ኢኻ ቶሚ። ብዝኾነ እንታይ ኣጋጢሙኪ ኣዕልለኒ። ዝመረጽክዎ ህይወት ኮርኪሑኒ። ተጠሊመ እንታ ቶሜ፣ በጃኻ ጽላል ኩነኒ። ኣነ ምሳኻ እየ ብፍቕሪ ጽሊለ ክነብር ዝደሊ። ሮራ፣ ዓምን ሎምን ብዙሕ ግዜ ምስ ሓለፈ፣ ነዊሕ ርሕቀት ምስ ተፈጥረ፣ ልበይ ኣርሒቑ። ልቢ እኮ ከም ድላይካ ትኣትዎን ትወጾን ኣይኮነን። ቅድሚ እሞ ገጸይ ርኣየኒ። ገጸይ እንዳረኣኻ ከም ዘይትደልየኒ ንገረኒ። ተፍቅረኒ ኢኻ። ደይ ከውነ ትዛረብ። ነታ ናብ መሬት ትጥምት ዝነበረት ገጹ ኣልዒሉ ሓንሳብ ገጻ ርእይዋ። ኣብ የማናይ ምዕጉርታ ማዳ ተኾዲሙ ነይሩ። ድሕሪኡ ከም ዘይጠዓማ ተረዲኡ ነቲ ንብዓታ ክትኣሊ ሶፍት ካብ ጅቡ ኣውጺኡ ኣቐበላ። ኣድሓኖም ድሒሩ እዩ ናብ ሕክምና መጺእዎም። ቢብን ፍናንን ግን ኣብ ጎኒ ማዕርግን ሄርሞንን ኮፍ ኢሎም ክሳብ ናይ ኮኾብ መጥባሕቲ ዝውዳእ ክጽበዩ እዮም ውዒሎም። ኣድሓኖም መጺኡ ምስ ተጸንበሮም ድማ ከም ኣመሎም ምስ ቢቢ ፍልይ ኢሎም ካብቲ ሕክምና ወጺኦም በይኖም ኮፍ ኢሎም ዕላል ጀመሩ። እሂታ ቢቢ፣ ሕጂ ኸ ደኣ እንታይ ተረኺቡ? ክላእ፣ እንታይ ፈሊጥና ኢልካና ኢኻ በጃኻ ኢለካ። ሄርሞን እያ ንኮኾብ ሃሪማታ እዮም ዝብሉ ዘለዉ። ዋእ፣ እንታይ ገይራታ? ነዊሕ ታሪኽ። ኮኾብ ቅድሚ ሕጂ ዓርኪ ማዕርግ እያ ነይራ። እዚ ጥንሲ ድማ ናይ ማዕርግ እዩ ዝበሃል ዘሎ። እንታይ ትዛረብ ኣለኻ? ይገርመካ እዩ። ሄርሞን ሃሪማ ከም ዘውደቐታ እዩ ማዕርግ ክዕለን ጸኒሑ። እምቧእ፣ እሞ እታ ቆልዓ ከ ደሓን ድያ? እወ ደሓን እያ። ኣብ መጥባሕቲ ኣእትዮማ ኣለዉ ጥንሲ ክሰዱላ። እንታይ ትዛረብ ኣለኻ? ኣብ ከምኡ ድያ በጺሓ? እወ፣ ይገርመካ እዩ። ቢቢ ኮኾብ ሓንቲ ጓል እያ። እቲ ኣጋጢምዋ ዝነበረ ካብ ልቡ ኣሕዚንዎ እዩ። ኮኾብ ዋላ እኮ ዘዕበያ ወላዲያ ምዃና ኣሚና ፍቕሪ ትሃቦ እምበር፣ ንሱ ስግኡን መሰንገሉን ስለ ዝኾነት ኩሉ ግዜ ብዛዕባኣ ድሓስብን ዝሓርቕን። እሳ ግን ኣይትቐርቦን እያ። ቢቢ፣ እዞም ቆልዑ ሓገዝና ይደልዩ ኣለዉ። መጀመርታ እሞ እዛ ቆልዓ ነብሳ ትርከብ፣ ሽዑ ብዙሕ ክንገብር ኢና። ካልእ ይትረፍ፣ ሓንቲ መጽሓፍ ኣላ ዘዳለኽዋ፣ ብዛዕባ ናይዚ ኤውሮጳ ህይወት ስለ ዝኾነት ግድን ክትጠቕሞም እያ፣ ክንዝርግሓ ክንክእል ኣለና። ኣየ ኣድሓኖም፣ ኣበይ እሞ ከንብብዎ እዮም? ዘንብብ መንእሰይ ዘይብልና እንታ ኣድሓኖም። እዋይ ሓቅኻ፣ ምንባብስ ኣይፈትዉን እዮም። ያ፣ በዓል ኮኾብ እንድየን ብዘይካ ስእሊ ኣብ ኢንስታግራም ፖስት ገይረ ክንድዚ ላይክ ረኺበ ካልእ እንታይ ቁም ነገር ሃልይወን ኢልካየን ኢኻ? ንህይወተን ዝጠቅም መጽሓፍቲ ኸኣ ከንብባ? ዘይከውን። እምባእ፣ እንታይ ደኣ ኣለና ደኣ እሞ ክንገብር? ኤውሮጳ እኮ ቢቢ፣ እቲ ሲስተም ተዘይፈሊጥካዮ ቀስ ብቐስ እዩ ሕማቕ ሰብ ዝቕይረካ። ከመይ ማለት? እስከ ነጽረለይ። ቢቢ፣ ኤውሮጳ ዘሎ ሰብ እንታይ ይስእን? ኩሉ ሰብ እኮ ሓደ ዓይነት መነባብሮ እዩ ዝነብር ዘሎ። እንታይ ኮይኑ ደኣ እሞ ሓርቕ፣ እንታይ ኮይኑ ይጭነቕ ኢልካ ክትሓስብ ዶ? እንድዒ፣ ቅድሚ ሕጂስ ኣይሓሰብኩን። ምናልባት ስለ ኩሉ ዝደለዮ ዝስእን ዶ ይኸውን? ምናልባት ኢለ። ኣየ እስኻ፣ ዝደለናዮ ደኣ ኣበይ ክንስእን? ዋላ እዞም ጸዓዱ እኮ እዮም ዘይረግኡ። እምባእ፣ እንዴ? ወይ ድማ መንፈስ ቅዱስ ዘይብሉ ከይከውን ዝዓዲ ይብል ኣነ ደኣ። ኣይኮነን ቢቢ። እቲ ቀንዲ ንሱ እንድዩ። ግን ካልእ ሓደ ነገር ኣሎ ከትሕዘካ እየ። ንኣብነት፣ ኣብ ሓደ ቦታ ብርቱዕ ጸሓይ ኣሎ ንበል። ንፋስ ዘይብሉ። እቲ ቦታ እንታይ ይኸውን ኢልካ ትሓስብ? ከቢድ ጸቕጢ ይህልዎ ይኸውን። ጽቡቕ ኣለኻ። ኣብ ካልእ ቦታ ድማ ብርቱዕ ጸሓይ፣ ግን ከኣ ንፋስ ዘለዎ ኩነታት ኣየር ኣለዎ ንበል። እዚ ቦታ ኸ ከመይ ይኸውን? እዚ ኸኣ ሃሩር ይገብር እዩ፣ ግን ከኣ ብዙሕ ጸቕጢ የብሉን። በቲ ንፋስ ውሑድ ሩፍታ ክትረክብ ትኽእል ኢኻ። ብራቮ ቢቢ። እዚ ናይ ኤውሮጳ ህይወት ከምቲ ንፋስ ዘይብሉ ጸሓይ እዩ። እቲ ንፋስ ምስ ለውጢ ኣመሳስሎ፣ እቲ ጸሓይ ድማ ምስ ሽግር ናብራ ተኣሳስሮ። እዚ ድማ ዝኾነ ሰርፕራይዝ ናይ ምንባር የለን ማለት እዩ። ዋላ ሓንቲ ለውጢ እኳ ኢና ዘይንርኢ። ዓሚ ከምዛ ዘለናያ ነይርና፣ ለዘበን ከምኣ ኣለና፣ ንዓመታ እውን ከምኣ ኢና ክንቅጽል። ህይወትና ዋላ ሓንቲ ለውጢ እንተዘይብላ ጭንቀት ትገብረልና። ካልእ ትረፍ፣ ብዛዕባ መነባብሮ ክንሽገርን ክንጭነቕን ይግባኣና እዩ። እዚ ግን እቲ መዓልታዊ ንጥፈታትና ሓደ ኮይኑ፣ ብሓደ ሰዓት ባቡር ንስቀል፣ ብሓደ ሰዓት ስራሕ ንኣቱ፣ ብሓደ ሰዓት ካብ ትምህርቲ ንወጽእ፣ ብሓደ ሰዓት ገዛና ንመጽእ። ንኽንነብር ላዕልን ታሕትን ኣይንብልን። ዋላ ንባዕሎም ሽግራትና እኮ መቐረት ህይወትና እኮ እዮም። እዚ ግን ኮፍ ኢልካ ብላዕ ስተ ጥራይ ኮይኑ ቢቢ። ንጽባሕ ሓሲብካ ተስፋ ትስእነሉ፣ ምሽ ኣለካ ሓድሽ ህይወት ዘይብሉ ህይወት ድማ ጭንቀት እዩ ዝገብረልካ። እዞም መንእሰያት ከኣ ንሱ እዩ ጸቕጢ ዝፈጥረሎም ዘሎ። እዋይ፣ ሓቅኻ እባ። እዚኣስ ሓሲበላ ዘይፈልጥ። ንምንታይ እሞ ለውጢ ዘይብሉ ገይሮሞ ትብል? ክንምልሶ ዓቕሚ የብልናን። ግን ከኣ ከምኡ እዩ። ኣፍሪቃውያን ክትለምስ ጥራይ እዮም ዝደልዩኻ ጸዓዱ። ኣድሓኖም፣ ንምንታይ ኢኻ ኣብ ልዕሊ ጸዓዱ ፍሉይ ጽልኢ ዘለካ? ንምንታይ ዕላማ እዮም ከምኡ ክገብሩና? እወ፣ እዚኣ እውን ኣነ ክምልስ ኣይክእልን እየ። ከምቲ ንፋስ ዘይብሉ ጸሓይ ዘለዎ ቦታ ዝነብሩ ሰባት ዓቕሎም ምስ ጸበቦም ኩሉ ክዳውንቶም ኣውጺኦም ዝድርብይዎ፣ ንሕና ኸኣ ከምኡ ኮይንና ኢና ጥራሕና ንተርፍ ዘለና። እዚ ምጽርራፍ፣ ምብኣስ፣ ንሕድሕድካ ምብልላዕ፣ ሰብ ምሕማይ ወዘተ ድማ ካብኡ እዩ ዝመጽእ። እወ፣ እዚ ወለዶ ጌጋ የብሉን። ኣብ ከምዚ ጸልማት እዩ ዝነብር ዘሎ። ኣድሓኖም፣ ጌጋ ደኣ ኣለዎ እምበር፣ ማለትሲ ሰብ ክሰርሕ ነይርዎ፣ ክጻወር ነይርዎ ይብል ኣነ። እወ፣ ጌጋ ደኣ እሞ ኣለዎም እንድዩ። ብጌግኦም እንድዮም እዚ ኩሉ ሽግር ዝረኽብዎም ዘለዉ። ኣበሃህላይ ግን ሕዘኒ። እዚ ወለዶ እዚስ ከምዚ ዓይነት ሽግራት እዩ ዝሓልፍ ዘሎ ክብለካ ኢለ። እወ፣ ሓቅኻ ኣለኻ። ኣብ መንጎ ዕላሎም ኣብ ውሽጢ ሕክምና ድምጺ ኣውያት ተሰምዐ። ልቢ ሰንቢዱ ካብ ዘለዎ ብድድ ኢሉ ተሲኡ ናብ ውሽጢ ሕክምና እናጎየየ ከደ። ቤቢ ነድሓኖም መሪሕዎ ጎዩ ናብ ውሽጢ ሕክምና ኣተወ። ሄርሞንን ማዕርግን ኣብታ ዝገደፎም ተሓቋቒፎም እዮም ጸኒሖሞ። እቲ ዝሰምዖ ዝነበረ ኣውያት ናይ ካልእ ሰብ ምዃኑ ምስ ኣረጋገጸ ድማ፣ ምስ ድኻሙ እንዳላህለሀ ተመስገን ኢሉ ነብሱ ኣረጋግአ። ንሱ ከም ዝተጸበዮ ዘይኮነስ፣ ዶክተር ካብ ውሽጢ ክፍሊ መጥባሕቲ ወጺኡ፣ ኮኾብ ደሓን ከም ዝተገላገለት፣ እቲ ጥንሲ ከም ዝሰደድዎ፣ ህይወታ ግን ብሰላም ከም ዝደሓነት እዩ ነጊርዎም ከይዱ። ማዕርግ ኩሉ ስምዒቱ ተሓዋዊስዎ ካብ ዘለዎ ክትስእ ዓቕሚ ስኢኑ እዩ። ሄርሞን ግን ብድድ ኢላ ተሲኣ፣ "ንሳኸ ደሓን ድያ?" ትብል ቃል እያ ኣምሊቋ። ምኽንያቱ ኮኾብ ህይወታ ምድሓና እምበር እቲ ጥንሲ ምኻዱ ንዓኣ ዓብዪ ብስራት እዩ ነይሩ። ንማዕርግ ግን ብስራት ድዩ መርድእ፣ ንሱ ከማን ኣብ ውሽጡ ዝነበረ ስምዒት ክፈልጦ ተጸጊሙ እዩ። የዕንቱ ንብዓት ከዛርያ ዝረኣየት ሄርሞን ኣብ ጎኑ ኮፍ ኢላ፣ "ኤይ ማዕርገይ፣ እንታይ ኮንካ ትነብዕ ኣለኻ? ኣይተሓጎስካን ዲኻ?" "ከመይ ገይረ ክሕጎስ ሄርሞነይ? ምሽ ዶ ኮኾብ ድሒና? ትሕጎስ እምበር። ንምንታይ ከ እዚ ኩሉ ዝፍጠር ኢለ? ንምንታይ? እወ ንምንታይ? በቃ ዝያዳይ ምሽ ኣጋጢሙ፣ ሕጂ ድማ ንኣምላኽ ኣቕሊልዎ ኣሎ፣ ተመስገን ንብሎ። ክትሕጎስ ኣለካ እምበር ዝያዳይ። ኣነ ኣይሕጎስን እየ። ኩሉ ህይወተይ ሕጉስ የለኹን። በቃ ዶ ከመይ ጌርካ ሕጉስ ክትከውን? ምኽንያቱ ውላድካ እዩ እኮ ከይድካ። ኣነ እየ ተጋግየ። ዘየድልየኪ ትዛረቢ ዝያዳይ። ዘየድልየኒ ኣይኮንኩን ዝዛረብ ዘለኹ። ሓቂ እየ። ፍረ ብርክኻ ስለ ዝኸደካ ሕጉስ የለኻን። ዝያዳይ፣ ብኸመይ ሕጉስ ክኸውን ይኽእል ኢልኪ ትሓስቢ? እዚ ኣጋጢሙና ዘሎ ዘሐጉስ ድዩ? ኣይሓሰብኩን እኮ። ግን ኣትሊስት ህይወታ ምድሓና ክትሕጎስ ነይርካ ኢለ። እሞ ኣነ ሓጎስ ኣይተሰማዓንን። ዋላ ደኣ ህይወት ኮኾብ ይድሓን እምበር፣ ህይወት ሰብ ከም ዝጠፍአ ክስቆረኪ ኣለዎ። ዋእ፣ ነጊረካ እኮ ማዕርገይ፣ ክስማዓካ እውን ኣይክእልን እዩ። ሓደ ነገር ግን ክነግረካ ማዕርገይ፣ ህይወትካ ኣነ ምስ ኣተኹዎ ምሽ ሰላም ስኢኑ። ሓቀይ? ኣነ ኣይበልኩን። ባዕልኺ ኢኺ ትብሊ ዘለኺ። ሕጂ ኣብ ሕማቕ ኩነታት ኣለኹ፣ ዝኾነ ሕማቕ ዘረባ ኣየድልየንን ዝያዳይ። ኖ ኢልካኒ እምበር፣ ክንደይ ግዜ ከማናይ። ኣነ እኮ እየ ክኢለካ ዝኸይድ ዘለኹ እምበር፣ ምሳይ ግዜኻ ተጥፍእ ምህላውካ ሕጉስ ኣይኮንካን። ዝያዳይ፣ ንኮኾብ ኢኻ እኮ ተፍቅር ንስኻ። ከላስ፣ ንዓይ ግዜ ኣይትብልዓለይ። ምስኣ ኪድ ህይወትካ ምራሕ። ኣነ ህይወተይ ክገብር እየ፣ በቃ ንስኻ ህይወትካ ግበር። በቃ፣ ኣነ ቀደም ኢለካ እየ። እወ ኢልክኒ፣ ግን ኣይሰማዕኹን ዝያዳይ። እሞ ስለምንታይ ዘይትሰምዓኒ? ኣይሰማዕኹኽን። እሞ ስለምንታይ ዘይትሰምዓኒ? ክሰምዓኪ ኣይደለኹን። ኣነ ምሳኺ ምንባር እዩ ድልየተይ። ተዘይከውን ገዲዱ ምሳኺ ዘንበረኒ ሰብ የብለይን። ሄርሞን ኩሉ ግዜ ካብ ጽቡቕ ሕማቕ ዘረባ እዩ ዝቕድመኪ። ብሓቂ? ኣነስ ሕማቕ ዘረባ ይቕድመኒ? ርኢኻ? ጸዋር ምዃነይ ማዕረ ክንደይ ከም ዝተናዕኩ ኢኻ ርኢኻኒ። ክትፈልጥ ግን ግደፊ። ተሃዊኽኪ ሕማቕ ዘረባ ተዛሪብኪ ውሽጠይ ኣይትጉድእዮ። ኣነ ምሳኺ ዘይበርስ ፍቕሪ ከም ዘለኒ ሓንሳብ ነጊረኪ እየ። ክትርድእኒ ፈትኒ። ውሽጠይ ኣንብብዮ። ኣፍቃሪተይ ኢኺ። ኣንብብኒ። ትህወኺ ኣለኺ። እቲ ክብሎ ዝደሊ ብሕጂ እየ ክብሎ። በጃኺ፣ በጃኺ ንውሽጠይ ኣንብብዮ። ካልኣይ ግዜ ክትረኽበኒ ኢልካ ከይትሓስብ። ኮኾብ ድሒናትልካ ኣላ፣ ወሊድካ ዘሚድካ ኪድ ምስኣ ንበር። ኣነ ሄርሞን ግን ንውላድ ኢለ ዝነብር ከይመስለካ። ንፍቕሪ ኢለ ነቢረ፣ ሕጂ ኸኣ ዋላ ምንባረይ ይቋረጽ። ዋላ ይቋረጽ። ዋላ ኸረው እብል ኣነ። ብህይወት ትረኽበኒ ኢልካ ግን ከይትሓስብ። ኣነ ካብ ጽባሕ ብህይወት የለኹን ክትፈልጥ ማዕርገይ። ሄርሞን ተሲኣ ብናህሪ ዘለዎ ኣሳጉማ ካብ ጥቓ ማዕርግ ረሓቐት። ኣብ ደገ ቢብን ኣድሓኖምን ኮፍ ኢሎም እንዳረኣየቶም ቻው ከይበለቶም ረጊጻቶም ሓለፈት። ማዕርግ ተሲኡ ክስዕባ ዓቕሚ ኣይነበሮን። ኣብራኹ ረድረድ ኢሎም ምስራሕ ኣብዮሞ እዮም። ኣብ ዘለዎ ኮይኑ ግን ሞባይል ኣልዒሉ ናብ ቢቢ ደወለ። ቶማስ ናብ ማዕርግ ደጋጊሙ ደዊሉ ዝቕበሎ ካብ ዘይረክብ መዓልትታት ኣቑጺሩ እዩ። ካብ ገዝኡ ወጺኡ ደሃይ ማዕርግ ክገብር ብገዝኡ ክሓልፍ፣ ብኡ ኣቢሉ ድማ ናብ ቆጸራ ሮራ ክኸይድ እዩ መዲቡ ወጺኡ። ኣብ ገዛ ማዕርግ ኣላጊሱ ኳሕኲሑ ዝኸፍቶ ስለ ዝሰኣነ፣ ንማዕርግ ከይረኸበ ናብታ ምስ ሮራ ዝተቋጸረላ ካፈ ከይዱ መጽሓፍ ከንብብ ጀመረ። ሮራ ምስ ቶማስ 4 ዓመት እያ ብዕርክነት ዜራ። ክትገድፎ እንከላ ሓንቲ ቃል እያ ተዛሪባቶ። እታ ቃል ድማ ሽዑ ንቶማስ ኣዝያ ከባድን ሃሳይትን ነይራ። ምስኡ ፍቕሪ ከም ዘይብላ፣ ናቱ ፍቕሪ ከም ዝሃሰሳ፣ ምስኡ ክትነብር ከም ዘይትደሊ ዝነገረቶ መዓልቲ ንቶማስ ኣዝያ መራር ምንባራ ኣብ ዝኽሩ ተሰኒዳ ነይራ። ኣደዳ መስተን ጭንቀትን ኮይኑ እውን ተሪፉ እዩ። ሮራ ሃንደበት መጺኣ ተጣዒሰ ምስ በለቶ ግን ሃንደበት ስለ ዝኾኖ እንታይ ኢሉ ከም ዝመለሰላ እውን ኣይፈልጥን እዩ። ካልኣይ መዓልቲ ክረኽባ ከም ዘይክእል ነጊርዋ ከብቅዕ ደዊላ ግድን ክረኽበካ እየ፣ ሕማቕ ኣለኹ ምስ በለቶ ግን ደንጊጹ እምቢ ክብላ ሓይሊ ኣይረኸበን። ስለዚ ድማ ኣብ ሰዓቱ ኣብቲ ቦታ ነይሩ። ቶማስ ከንብብ ጸኒሑ ርእሱ ኣቕኒዑ ናብ ፊቱ ኣርሒቑ ጠመተ። ዝመጽእ ሰብ ግን ኣይነበረን። ንሰዓቱ ረኣያ። ቆጸራ ሰዓት ኣኺሉ እዩ። ሮራ ግን ኣይመጸትን። ኣመላ ምዃና ፈሊጡ ምንባቡ ቀጸለ። ካብ ትጽቢቱ ወጻኢ ብንሱ ዘይተጸበዮ ኣንፈት ክልተ ላይን ዝኾና ከየንበበ ብድሕሪኡ መጺኣ ዓይኑ ዓመተቶ። ብየማነይቲ ኢዱ መጽሓፍ ሒዙ፣ ብጸጋመይቲ ኢዱ ገይሩ ኣብ ዓይኑ ዝነበረት ኢድ ሒዙ፣ "መን ኢኺ? መን ትደሊ?" "ሮራ ኢኺ?" ሮራ ምሉእ ስማ ምስ ጸውዓ ፍሽኽታ ኣሰንያ የእዳዋ ኣልጊሳ ዓይኑ ከፊታ ንቕድሚኡ ሓሊፋ ጠመተቶ። ንሳ ሕጉስቲ እያ ነይራ። ንሱ ግን ደስ ከም ዘይበሎ ኣብ ገጹ ምሉእ ብምሉእ ይንበብ ነይሩ። ሮራ ካፕችኖ ኣዚዛ ከም ቀደማ ዋዓይዓይ እንዳበለት ዕላል ጀመረት። ኣጋጣሚ ካብ ገዛ ምስ ወጻኹስ ዝፈልጣ መሓዛይ መኪና ሒዛ መጺኣ ከማልኣኪ ትብለኒ። ኣነ ድማ ዓይነይ ሓሰኹን ምስኣ ተሰቒለ ብሰዓተይ መጺኣካ። ተሓጒስካለይ ዶ? ኣብ ሰዓትካ ምምጻእ ንነብስኻ እምበር ነቲ ዝቖጸርካዮ ሰብ ኣይኮነን ሮራ። እወ፣ ሓቅኻ እንዲኻ። እቲ ቀደም እኮ ንዓይን ንዓኻን ተባእሰና ዝነበረት ግዜ እያ ትዝክሮ? ንስኻ ኣብ ሰዓትካ ኢኻ ትመጽእ። ኣነ ድማ ዋላ ተማዊተ ቆጸራ ከርክብ ኢለ ፈጺማ ኣይትኾነለይን ነይራ። ትዝክሮ ዶ ቶሚየ? ኣይ፣ ብዙሕ ኣይዝክሮን እየ። ሓጺር መሊሱ ስቕ በለ። ሮራ ፈኺስዋ ኣብ ጽቡቕ ኩነታት እያ ነይራ። ንሱ ግን ሕልንኡ ደፋፊእዎ እምበር ንዓ ክረክብ ኣይደልን እዩ። ውሽጡ ተጎዲኡ እዩ። ናብቲ ቦታ ምምጽኡ ንሳ እንታይ ከም ትብሎ ክፈልጥ እምበር ምስኣ ክዕልል ኢሉ ኣይኮነን። ኣይትኽበደኒ እባ፣ ከመይ ከባድ ረኺብካኒ? ጨጉረይ እኮ ተሰፍየ። ያ እንዴ፣ ኣነስ ብዙሕ ጽባቐ ኣይረኣየንን ኣሎ። ሰብ በቲ ኣምላኽ ዝሃቦ ጥራይ ክጽብቕ ዝኽእል። ኣብ ዓለም ዝጸበቐ ሕማቕ እምበር ዝጸበቐ ጽቡቕ ፍጹም ከም ዘየለ እየ ዝፈልጥ። ንጽባቐኺ ከተጸብቒ ትገብርዮ ቃልሲ ከንቱ ኮይኑ እዩ ዝተርፍ። ኣታ እንታይ ኢኻ ወደይ ንስኻ? ምዃን ሓቅኻ፣ ትማሊ እኮ ስእሊ ፖስት ገይረ ነይረ። ሙሉእ ምሸት እኮ እየ ክጽበየካ ኣምስየ ንስኻ ላይክ ክትገብረለይ። ኣብቲ ማይ ዴይ ዘእተኽዎ ስእለይ ከኣ ፈጺምካ ኣይረኣኻዮን። እውይ ቶሚ፣ እዚ ክትነቅጽ። ይቕሬታ ሮራ፣ ኣነ ምስ ሓደ ዓርከይ ቆጸራ ኣለኒ። ኣገዳሲ ጉዳይ ደልየካ ስለ ዝበልክኒ እምበር ንኸምዚ ቀንጠመንጢ ዕላል ኣይመጻኹን ኣነ። ቶሚ፣ ተቕጽዓኒ። እንታይ ከም ዝደለኹ እሞ ጽቡቕ ጌርካ ፈሊጥካ ኣለኻ። ንዓይ ክተሕርቕ ኢልካ ኢኻ እኮ። በቃ እሞ ተጋግየ ተሓዘለይ። ኣነ እኮ የፍቅረካ እየ። ንስኻ ኣይተፍቅረንን ዲኻ? ኣየፍቅረክን እየ። እንታይ? ዘይተፍቅረኒ ከለኻ ኢኻ ድማ 4 ዓመት ሙሉእ ምሳይ የፍቅረኪ እየ እንዳበልካ ዜርካ? የፍቅረኪ ነይረ። ግን ባዕልኺ ዝነበረ ፍቕሪ ቀቲልክዮ ኢኺ ሮራ። ኣይከውንን እዩ ሕጂ። እሞ በቃ ተጋግየ። ሕጂ ኣነ የፍቅረካ እየ። ተመሊሰካ ኣለኹ። ልዕሊ እዚ እንታይ ትደሊ? ይቕሬታ ኢለካ እየ። ድላይኪ ምስ ገበርኪ፣ ኣነ ኣርማድዮ ኣይኮንኩን ኣብ ድላይኪ መጺኺ ትቕመጥኒ። ብዝኾነ፣ ናይ መወዳእታ ክነግረኪ፣ ኣነን ንስኽን ዝኾነ ፍቕራዊ ርክብ ክህልወና ኣይክእልን እዩ። ክትፈልጥዮ ዘለኪ፣ ውጽዕቲ ብድልቲ፣ ግን ከኣ ንፍቕሪ ኢላ ትነብር ሰብ ረኺበ። ምስኣ ክነብር ደልየ። በቃ ቅበጺ፣ ኣነ ናይ ካልእ ሰብ ኮይነ። እንታይ ትዛረብ ኣለኻ ትፈልጥ ኣለኻ? እፈልጥን ፈረቓን። ተሲኡ ገዲፍዋ መኪንኡ ኣልዒሉ ተዓዝረ። ኣብ መኪንኡ በይኑ ኮይኑ ምስ ነብሱ ዓለለ። ምስ ሮራ ፍቕሪ ኣለዎ ድዩ የብሉን ከረጋግጽ እውን ግዜ ወሰደ። ብርግጽ ውሽጡ ተጎዲኡ ስለ ዝነበረ ምስ ሮራ ክነብር ዝነበሮ ድሌት ሃሲሱ እዩ። ነታ ምስኪን ሄዋን፣ ነታ ብድልቲ፣ ሓንቲ ግዜ ቃል ዝኣተወላ ሓዳሽ ዝተላለያ ጓል ግን ሓንሳብን ንሓዋሩን ምስኣ ክነብር ምዃኑ ቃል ኣትዩላ እዩ። ብተወሳኺ እውን ኣብ ሞባይሉ ስእላ እንዳረኣየ ደጋጊሙ ቃል ኣተወ። ውይ፣ ሄርሞነይ እንታይ ዲኺ ኮንኪ? ሳራ በይና ኮይና ክትበልዕ ጸኒሓ፣ ሄርሞን እንዳበኸየት መጺኣ ማዕጾ ምስ ኳሕኮሐታ ከፊታ ኣብ ሕቑፋ ኣእትያታ ከላ እያ ጥዕና ሓቲታታ። ሄርሞን ክትምልስ ዓቕሚ ስኢና ብብኽያት ተነኽነኸት። ዝኾነት ቃል ክተውጽእ ስለ ዘይከኣለት፣ ሳራ ሒዛታ ኣብ ሳሎን ከይዳ ኮፍ ኣቢላ ማይ ዝስተ ኣምጸትላ። ሄርሞን ማይ ሰትያ ገጻ ተሓጺባ ቁሩብ ምስ ተረጋግአት፣ ኩሉ ዝኾነቶ ዘኪራ ንሳራ ኣዕለለታ። ሳራ ሽግር ናይ ሄርሞን ተወዲኡ እናበለት ከላ እያ እቲ ኩሉ ትሰምዖ ነይራ። በቲ ሄርሞን ኣጋኒና ዝነገረታ ኣሚና ንማዕርግ ብውሽጣ ተራገመቶ። ኣወዳት ኩሎም ሓደ እዮም ኢላ ንኩሎም ኣወዳት ለኪማ ሕማቕ ተመነየት። ንሄርሞን ነብሳ ተሓጺባ መታን ክትድቅስ ማይ ኣውዒያ ሽጎማኒ ሂባ ንሻወር መሪሓታ ኣተወት። ሄርሞን እውን ነብሳ ተሓጺባ ኮቦርታ ተጠቕሊላ የዕንታ ንሽሙ ዓሚታ ንነብሳ ንድሕሪት መሊሳ ብዙሕ ሓሳባ ዘከረታ። እቲ ትኾኖ ዝነበረት ኩሉ ዘኪራ ኣይ ብኽያት ኣይ ንብዓት ውሽጣ ጥራይ ብሕርቃን ነዲዱ ጎረሮኣ ክሳብ ዝልሕልሕ ሕቕ ክትብል ኣምሰየት። ሳራ ሄርሞን ዝደቀሰት መሲልዋ በይና ንሳ ኣብ ሳሎን ኮይና ምስ ነብሳ ኣዕለለት። ንህይወት ብኹሉ መኣዝን ክትጥምታ ጀመረት። ቶማስ ዝብላ ኩሉ ዘከረቶ። ቶማስ እታ ናይ ብሓቂ ህይወት እንታይ ከም ትመስል ኣነጺርላ እዩ። ኩሉ ብህይወትካ ትነብሮ ብድሌትካ ከም ዘይኮነ ዝነገራ ዘኪራቶ። ናብ ህይወት ክንፍተን እምበር ሰላም ክንረክብ ኣይመጸናን። ጽቡቕ ድሕሪ ጌጋ ኣቦና ኣዳምን ኣዴና ሄዋንን ካብዛ ዓለም ኣብቂዑ እዩ ዝብላ ዝነበረ ኩሉ እንዳዘከረት ንውሽጣ ኣተባብዐት። ነታ ካብ ትውለድ ብጸገም ዝዓበየት ሄርሞን ዘኪራ እውን ንጸገማ ክትክእሎ ምዃና ንሳ ንባዕላ ቃል ኣተወት። ናይ ሄርሞን ሽግር እንዳዘከረት እውን ንጸገማ ቀሊል ጌራ ሓሲባ ነብሳ ኣጸናንዐት። ሞባይላ ክትድውል ርእያታ። ቶማስ እዩ ዝድውለላ ነይሩ። ንቶማስ ኩሉ ታሪኻ ካብ ተዕልሎ ፍሉይ ርክብ እዮም ጀሚሮም። ቶማስ ከይደወለላ ኣይሓድርን እዩ። የፍቅረካ እየ፣ የፍቅረኪ እዮም ዘይተባሃሉ እምበር ኩሉ ርክቦም ናይ ፍቑራት እዩ ነይሩ። ንሳ እንዳሓሰበት ሞባይል ሓሙሽተ ግዜ ደዊላ ወደአት። ኣልዒላ ርእያታ። ኣብ ዋትስኣፕ ከፊታ ዝተጻሕፈላ ኣንበበቶ። ሳሪተይ፣ ደሓን ዲኺ ደኣ ጠፊእኺ? ሓጻር ጽሒፉ እዩ ሰዲድላ። ነታ ጽሕፍቲ ኣንቢባ ንበይና ሓሰበት። ተሜ፣ ኣይትሓዘለይ። ንስኻ ምስኪን ሰብ ኢኻ። ኣነ ግን ምስኪን ኣይኮንኩን። ሕጂ ምሳይ ዝነበረካ ርክብ ኣቋርጾ። ምኽንያቱ ኣነ ንዓኻ ዝኸውን ሰብ ኣይኮንኩን። ሓጻር ጽሕፍቲ ጽሒፋ መልሲ ክትሰደሉ ሓሲባ፣ እንደገና ተጣዒሳ ደምሲሳ ሞባይል ኣጥፊኣ ኣብ ጣውላ ኣቐመጠታ። ኣነ ጠላም ድየ? ንነብሳ ሕቶ ኣቕረበት። ንሳ ግን ጠሊማ ኣይኮነትን። ዶክተር ሻም ብኹሉ ነገር ፈትያቶ እያ ነይራ። ንሱ ምስ ጠለማ ተቐይማ ከም ዘይነበረት በቲ ዘሪኣ ዝነበረ ሓልዮትን ዘለዎ ናይ መነባብሮ ርግኣትን ግን ካብ ንቶማስ ንዑ እያ መሪጻ። ኣብቲ ኩሉ ሽግር ነይራ፣ ኣብ ግዜ ውሳነ ግን ዝተቐረበላ ኣማራጺታት ብግቡእ ክትጥቀመሉ ከም ዘለዋ እያ ኣስተውዒላ። በሰላ ህይወታ ክሰምዕን ክጽሕፍን ዝተዳለወ ሰብ ዘይኮነስ፣ ንበሰላ ህይወታ ከሕውን ከናብራን ዝኽእል ወዲ ክተፍቅርን ምስኡ ክትነብርን እያ ወሲና። ከህዲምክዮ ብርሃን ክንስኺ ብኸይብሉኒ ክሰዓር ደም። ሳራ ቶማስ ደዊሉ ምስ ጸውዓ፣ ንሄርሞን ኣብ ገዛ በይና ገዲፋታ ናብታ ቶማስ ዝጸውዓ ቦታ ከደት። ቶማስ ኣመጻጽኣ ናይ ሳራ ደስ ኣይበሎን። ክዳውንታ ኣይቀየረትን። ኣብ ገጻ እውን ዝኾነ ሓጎስ ኣይንበብን ነይሩ። ዝኾነ ክትብሎ ከም ዝመጸት እውን ኣይጠፍኦን። ሳራ፣ ንምንታይ ትቕየሪ ኣለኺ? ፈጺሙ ክርድኣኒ ኣይክእልን ኣሎ። እታ ተራኺብና ተላሊና። እቲ ኩሉ ዝተፈጥረ ከም ዝመስለኒ ናትኪ ድፍኢት ነይርዎ እዩ። ተለማሚድና። እዚ እንታይ ትርጉሙ? ንምንታይ ሕጂ ምርሓቕ ተፈጢሩ እዩ ዝገርመኒ ዘሎ። ቶሚ ሓወይ ኣይትሓዘለይ። ካባይ ክትሰምዖ ዘይትጽበዮ ቃል ክዛረበካ እየ። ብዛዕባ ዶክተር ሻም ቅድሚ ሕጂ ኣዕሊለካ ነይረ ትፈልጥ ኢኻ ምሽ? ቅድሚ ዝኾነ ቃል ምዝራብኪ ግን ኣብዛ ጥራዝ ሓሙሽተ መስመር ዝሓንጠጥኩወን ንኣሽቱ ሓሳባተይ ኣለዋ እሞ ከንብበልኪ እየ። ፍቓደኛ እንተኾንኪ ስምዕኒ። ሓራይ ጸገም የለን። ግን በጃኻ ዝጨንቐኒ ከይከውን። ኖ፣ ኣየጨንቕን እዩ። ቶማስ ከጨንቐኪ ከም ዘይደሊ ጽቡቕ ጌርኪ ትፈልጢ ኢኺ። ግን ማዕረ ክንደይ ንጽባሕን ሎምን ብማዕረ ኣንቢበ ከም ዝኸይድ ካብዛ ሕጂ ዘንብበልኪ ጽሕፍቲ ክትርድኢ ኢኺ። ቶማስ እንታይ ከም ትብሎ ነብሱ ዘይኮነ ነጊርዎ፣ ነቶም ቀዳሞት ዘውጸቶም ቃላታ ጽቡቕ ገይሮም እዮም ኣንፈት ሂቦሞ። እንታይ ከም ትብሎ ርግጸኛ ኮይኑ፣ ኣብ ናይ በይኑ ዓለም ናይ በይኑ ፍርሒ ኣብ ጥራዙ ኣንቢርዎ ዝነበረ ሓሳባቱ ከንብበላ ጀመረ። እዚ ጽሑፍ እዚ ኣብቲ መጀመርታ ርክብና ክሰፍሕ እንከሎ ፍርሒ ኢለ ዘስፈርክዎ እዩ። ምዕራፍ 105። ጭላፍ ካብ ህይወተይ። ናይ ሎሚ ፍጻመ ዝሰረቱ፣ ናይ ጽባሕ ከጋጥመኒ ዝጽበዮ መሪር ቃላትን ኣጋጣምን። ሳራ ውጽዕቲ ሄዋን እያ። ኣብ ግዜ ወጽዓኣ ካብ ሰባት ብዙሕ ሓገዝ ክትደሊ እያ። ሓደ መዓልቲ ጸገማ ተኣልዩ፣ ኩሉ ሽግራ ምስ ተቐንጠጠ ግን፣ ከም ሰባ ሰብ ኮይና፣ ንሰብ ዝተዋህቦ ባህርያት ስለ ዘለዋ ክትጥቀመሉ እያ። ሰብ ማለት ፍጡር እዩ። ተፈጢሩ ንኽነብር፣ ክነብር ድማ ግድን ምንባር የድልዮ። ኣብ ምንባር ድማ ህይወት ኣሎ። ህይወት ክምቅር ምርጫታት ብግቡእ ክንጥቀመሎም ስለ ዘለና፣ ንብዙሓት ሰባት ምርጫኦም እምበር ሓጢኣት ከም ዘይገበሩ ክንኣምን ኣለና። ጥልመት ምስ ሓጢኣት እዩ ዝሕሰብ። ጥልመት ግን ካብ ሰብ ናብ ሰብ ይፈላለ እምበር፣ እቲ ትመርጾ ክትነብሮ ስለ ትደሊ ኢኻ ትጠልም። ሳራ ክትጠልመኒ እኮ እንተዘይኮነ፣ ሓደ መዓልቲ ግን ነዚ ዝድንግጸላ ዘለኹ ከይረኣየት፣ ነታ ውጽዕቲ ነብሳ ዓቢ ምርጫ ምስ ተቐረበላ፣ ኣነ ንዓኣ ዝቐለልኩ ሰብ ክኸውን እየ። ምኽንያቱ ኣብ ጥቓኣ ኮይነ ንቓንዛኣ ምስኣ ብምቕንዛወይ፣ ንምቾታ ክፈጥሮ ክሳብ ዘይከኣልኩ፣ ምቾት ምስ መጸ ውሑድ ቦታ ክህልወኒ እዩ። ክሳብ ዝደለዋ ምሳይ ክትሕጎስን ክትሕምብስን እያ። ምስ ደለዋ ግን ኣብ ውድድር ክተእትወኒ እያ። ንሰባት እምበር ንነብሰይ ዝሓስበሉ ግዜ ውሑድ ስለ ዝኾነ፣ ኣነ ክሰዓር እየ። ሓደ ኣዝዩ ንህይወት ብግቡእ ዝተረድኣ፣ ንነብሱ ዘፍቅር ወዲ ክስዕረኒ እዩ። ክሳብ ሽዑ ግን ነብሰይ ሓደራኺ፣ ኣብ ማሕሙቕ ፍቕሪ ከይተእትውኒ። ግዜ ሃብኒ፣ ግዜ ሃብያ፣ ግዜ ሃበና። ቶማስ ኣንቢቡ ምስ ወደአ ጥራዙ ዓጺፉ ኣብ ቦርስኡ ኣቐሚጡ በርስኡ ተሓንገጠ። ሳራ፣ እዛ ጽሕፍቲ ትማሊ ንነብሰይ መጠንቀቕታ ኢለ ዝጸሓፍክዋ እያ። እተን ዝሃብኩኺ ናይ ልበይ ቦታ ክድምስሰን ውሑድ ግዜ ከድልየኒ እዩ። ሽዑ ግን ቶማስ ክኸውን እየ። እታ ሓንቲ ኣብ ህይወት ዝተማሃርክዋ ዶ ክነግረኪ? ሕማቕ ህይወትና ካብ ሞት ዘይሓልፍ ምዃኑ እዩ። ዓሚ ዝነበርክዎ ሕማቕ ለዘበን ክዝንትዎ ከለኹ፣ ንምንታይ ንዓመታት ዝዝንትዎኸ ሎሚ ዘበን ይጭነቐሉ እየ ዝብል። ሳራ፣ ከይበልክኒ ክትብልኒ ዝደለኺ ፈሊጠዮ ኣለኹ። ዶክተር ሻም ከኣ እንኳዕ ናብ ልቡ ተመልሰ። ካብ ቃልኪ ክሰምዖ እምበር ኩሉ ኣካይዳኽን ጉዕዞኽን ይከታተሎ ነይረ። ጥዑይ ህይወት ምነየልኪ። ብሩኽ መዓልቲ። ሓንሳብ እሞ ኣይሰማዕኻንን እኮ ቶማሰይ። ደሓን፣ ክሰምዖ ዘይደሊ ቃላት ክሰምዖ ፍቓደኛ ኣይኮንኩን። ቶማስ፣ ቶማስ፣ ዋእ፣ ቶማስ። ቶማስ ገዲፍዋ ተዓዝረ። ክሳብ ካብ ዓይና ዝኽወል ቀው ኢላ ጠሚታቶ። ሳራ ኩሉ ጸገማ ተቐንጢጡ እዩ። ዶክተር ሻም ኩሉ ክኾነላ ጀሚሩ እዩ። ዝነበሮ ናይ ሕልሚ ዓለም ገዲፉ ኣብ ጎኒ ሳራ ደው ኢሉ እዩ። ልክዕ ከም ንግስቲ ከሕንቅቓን ክከናኸናን ፍቕሪ ክምግባን ጀሚሩ እዩ። ቶማስ ማለት ንሳ ክትከዶ ከላ ብዘይካ ኣብ ዓለም ከጋጥምዋ ዝኽእሉ መሰናኽል ኣዳቒቑ ክነግራ፣ እቲ ንሳ ትደልዮ ነገራት ኣየማልኣላን እዩ። ሳራ ድማ ብባህርያታ ምቾት ስለ ትፈቱ ምስ ዶክተር ሻም ወሲና እያ። ቀልጢፉ ኣንቢብዋ ድማ ገዲፍዋ ኸይዱ። ንሳ ብኸምኡ ምፍላዮም ሕጉስቲ ነይራ። በቲ ካልእ ድማ ንቶማስ ትኸስሮ ምንባራ ደስ ኣይበላን። ማዕርግ ድሕሪ 20 ደቂቕ እዩ ኣብታ ምስ ኮኾብ ዝተቋጸረላ ቦታ በጺሑ። ኮኾብ ግድን ክረኽበካ እየ ስለ ዝበለቶ እዩ ክረኽባ ኸይዱ። እንታይ ክትብሎ፣ እንታይ ክምልሰላ? ዋላ ሓንቲ ግምት ኣይነበሮን። ኮኾብ ሰዓታ ኣኺሉ ኣብ ልክዕ ሰዓታ እያ መጺኣቶ። ጽቡቕ ክዳን ለቢሳ፣ ቦርሳ ተሓንጊጣ ኣብታ ንሱ ዝነበረላ ጣውላ ተሓወሰት። "ማዕርገይ፣ ከመይ ቀኒኻ?" ሰላምታ ኣይመለሰላን። የዕንቱ ንቕድሚኡ እንዳጠመተ፣ "ኮኾብ፣ ንምንታይ ግን ንራኸብ ኣለና?" "ሓንሳብ ማዕርገይ፣ ንስኻ ዝኾነ ክትዛረብ ኣይፍቀደካን እዩ። ኣነ እየ ሎሚ ጸዊዐካ። በቃ ኣነ ጥራይ ድማ ዝዛረብ። ኣነ ንስኻን ክንላለ እንከለና ከማን ሓደ መዓልቲ ሰዓት ምስ ደንጎና ቤት ትምህርትና ተዓጽዩ። ንስኻ በይንኻ ብሓደ ጸግዒ ኮፍ ኢልካ መሬት ክትኩዕት ጸኒሕካኒ። ኣነ መጺአ ድማ ተላለየካ። ክላለየካ ከለኹ ኣይተገደስካለይን። ኣነ ግን ኣብ ቤት ትምህርትና ማራ እየ ዘድንቐካ ነይረ። ርእሰ ተኣማንነትካ ፈትዎ። ኣነ እታ ጠላም ከይኮንኩ ስደት ስዒሩኒ ሕማቕ ባህርያት ከይሓዝኩ። ትዝክረኒ? በዓል ሄርሞን ክጸርፋኻ እንከለዋ ኣነ ግደፋ ይብለን ነይረ። ትኽሕዶ ዲኻ? እንታይ ክትብሊ ደሊኺ? ብኸምዚ ዲኺ ንሄርሞን ክተዳኽምያ ትሓስቢ ዘለኺ? ግደፍኒ በጃኺ። ማዕርግ፣ ኣይተሕርቐኒ። ስቕ ኢልካ ስምዓኒ ኢለካ እየ። ትማሊ ምሸት ኣብ ዓራተይ ኮይነ ንህይወተይ ኩሉ ዝክር ኣቢለዮ። ወላ ሓንቲ መቐረት ኣይረኸብኩሉን። እቲ ሄርሞን ክትሃርመኒ እውን ደብዳቤ ሂበያ ነብሰይ ከጥፍእ እየ ሓሲበ ነይረ። እንተልኪ? ማዕርግ ከይተገደሰ ጸኒሑ ነብሰይ ከጥፍእ ሓሲበ ምስ በለቶ ግን ኣቓልቦ ክህባ ጀመረ። ማዕርገይ፣ ካብ ህይወትካ ክወጽእ ወሲነ ኣለኹ። ራእየን ዶ? ኮይንለይ ኢለ ንኣምላኸይ ዘመስገንክዎ ፍረ ብርክኻ ከማን ክረኽቦ ኣይተዓደልኩን። እዚ ድማ ናይ ኣምላኽ ስራሕ ምዃኑ ነጺርለይ እዩ። ንስኻ ናይ ሄርሞን ምዃንካ ኣምላኽ መስኪርላ እዩ። ኣምላኽ ምስ ሄርሞን ኣሻሪ እዩ። ምኽንያቱ ንዓኣ ከም ፈቃር፣ ንዓይ ድማ ከም ጠላም እዩ ዝፈልጠና። ኣነ ጠላም ሰብ ምዃነይ እኮ ንዓኻ እየ ከሲረ እምበር፣ ዋላ ሓንቲ ዝሰመረለይ ህይወት የለን። ሓንቲ እውን ተሐጉሰኒ ህይወት ኣይመላእኹን። ንምንታይ እዚ ሕጂ ዘረባ ተምጽእለይ ኣለኺ? ስቕ ኢልካ ስምዓኒ እኮ ኢለካ ማዕርገይ። ሕጂ ሕራይ፣ ኣነ ጠላም እየ። ኣነ ሕማቕ ሰብ እየ። ኣነ ድርባይ ሰብ እየ። ኣነ ኩሉ እየ። ንስኻ ኸ ሓንቲ ነገር እመነለይ። ንዓይ ማዕርግ ኮንካ ኣይተላለኻንን። ንዓይ ሄርሞን ኮንካ ኢኻ ተላሊኻኒ። ትዝክሮ? ንማዕርግ የፍቅሮ ነይረ። ንሃርሞኒ ግን ኣይፈልጦን እየ። ከመይ ገይረ ከፍቅሮ? ልክዕ እዩ፣ ኣነ ነዛ ፍቕሪ ነይሩኒ እዩ። ሽዑ ጠሊመዮ። ናተይ ጌጋ እንታይ እዩ? ንማዕርግ ኣነ ጠሊመዮ ድየ? ኣነ እኮ ነቲ ምስሉ ሓቢኡ ዝተላለየኒ ሃርሞኒ እየ ጠሊመዮ። ማዕርገይ፣ በዲልካኒ ኢኻ። ብሓቂ፣ ንስኻ ከምኡ ክትገብር ኣይነበረካን። ንምንታይ ክልተ ምስሊ ሒዝካ ትላለየኒ? እዚኣ ከም ዝበደልካኒ እመነለይ። እመነለይ ማዕርገይ። ሽዑ ንኣሽቱ ኢና ነይርና። ክንደይ ግዜ ክረኽበኪ ፈቲነ እየ። ድሮ ምብጋስ ኮን ክረኽበኪ ኢለ መጺአ ነይረ። ፈቲነ፣ ግን ከኣ ወላዲተይ ሞይታ። ካብ ኣፍ ደገ ገዛኹም እየ ተመሊሰ። ባዕልኻ ትፈልጥ። እመነለይ ኢለካ። በጃኻ፣ እመነለይ። ንስኻ በዲልካኒ ኢኻ። ኣነ ኣሚነልካ እየ። ንስኻ ድማ እመነለይ። ሓራይ ኮኾበይ፣ ኣሚነልኪ ኣለኹ። ካብ ልቢ ድማ ይቕረ ግበርለይ። ግደፉ፣ ደሓን ይቕረ ኣየድልየንን እዩ። ይቕረ ማዕርገይ፣ ህይወተይ ኣይመልሰለይን እዩ። ረኣዮ፣ ኣብ ፍቕሪ ኣይተዓወትኩን፣ ኣብ ማሕበራዊ ህይወተይ ኣይተዓወትኩን፣ ድሌታተይ ኣይረኸብኩን፣ ካብ ኩሉ እኮ እየ ዜሮ ተሪፈ። ንኮኾብ ምንባር ዘድልያ ይመስለካ? ሄርሞን ብልክዕ ኣብ ህይወት ዘኽታም ምዃና ተበዲላ እያ። ግን ከኣ ልቢ ማዕርግ ምርካባ ዕድለኛ እያ። ምኽንያቱ ማዕርግ ማለት ኩሉ ነብስኻ ፍቕሪ ስለ ዝኾንካ። ጽላል ኣዋልድ ኢኻ። ልቢ ኣዋልድ ብግቡእ ተንብብ ሰብ። ንሓንቲ ጓል በቲ ናትካ ዘይኮነስ በቲ ናታ ስምዒት ትርዳእ ብሉጽ ሰብ ኢኻ። ኩሉ ነገር ንዓለም ጸጋ ዝኾንካ ሰብ። ኣነ ክረኽበካ ከም ዘይክእል ኣሚነ እየ። ብዙሕ ተስፋ ነይሩኒ ማዕርገይ፣ ግን ኣምላኽ ብህይወተይ ገኒሑኒ ኣሎ። ስለዚ ክርሕቕ ጥራሕ እዩ ዘለኒ። ሓቂ ዶ ማዕርገይ? ኖ ኮኾበይ፣ ከምኡ ኣይትበሊ። ኣነ እውን እኮ የፍቅረኪ ነይረ። ትም በል። ሕጂ እውን ጥልመት ኣይትፈጽም። ኩሉ መገድና ረሲሑ እዩ ጸኒሑ። ኣነ ካልእ ምንባር ክደሊ ይደሊ ኣለኹ። ናይ ዓለም ዘይኮነ ግን ናይ ኣምላኽ ዓለም እየ ዝደሊ። ኣነ ጓል ኣምላኽ ክኸውን እየ። ሎሚ ለይቲ ምሕረት እግዚኣብሔር ረኺበ እየ። ንድንግል ማርያም ውሽጠይ ክመቕላ እየ። ዝኾነ ሰብ ኣየድልየንን እዩ። ኩሉ ሰብ ሕድገት ክገብረለይ ይደሊ ኣለኹ። ኣብዚ ዓዲ መንፈሰይ ክረግእ ኣይክእልን እዩ። ስለዚ ክፍለየኩም እየ። ሓደራኻ ንስኻ ንሄርሞን ከይትብድላ። ንስኻ ንፍቕሪ ዝተፈጠርካ ናይ ፍቕሪ ሰብ ኢኻ እሞ ሓደራ ፍቕሪ ጥራይ መግባ። ማዕርግ ጽን ኢሉ ክሰምዓ ጸኒሑ ውሽጡ ሕውስውስ ኢልዎ። ዝዛረቦ ጠፊእዎ ግልጽልጽ በለ። እቲ ትብሎ ዝነበረት ካብ ትጽቢቱ ወጻኢ እዩ። ኮኾብ ካብ ህይወቱ ክትወጽእ ዝምነዮ ዝነበረ ስለ ዝኾነ ግን ኣብ ሓሳባ ተሰማምዐ። ናብ ሄርሞን ተተሓሒዞም ክኸዱ ተሰማሚዖም። ሄርሞን ቴሌፎን ኣልዒሉ ናብ ሳራ ደወለ። ሳራ ገዛ ኣትያ ሽም ሄርሞን እንዳጸውዐት ንውሽጢ መደቀሲ ሓሊፋ ማዕጾ ከፊታ ኣብ ዓራት ክትጸንሓ ተጸብያ፣ "ሄሪ ሽኮር፣ ደቂስኪ ዲኺ ደኣ?" መልሲ ኣይሰምዐትን። ኮቦርታ በይኑ ተዓኹሊሉ እምበር ዝደቀሰ ሰብ ኣይነበረን። ናብ ሄርሞን ደቂሳትሉ ዝነበረት ዓራት ቀሪባ ኮቦርታ ኣልዒላ ደጋጊማ ፈተሸት። ሄርሞን ግን ዕንቁ ኣይኮነትን። ኣብ ትሕቲ ኮቦርታ ክትስወር ኣይትኽእልን እያ። ሳራ ሰንቢዳ ካብ መደቀሲ ክፍሊ ብጉያ ናብ ሳሎን ሰጎመት። ኣብ ሳሎን ዓወንወን እንዳበለት ንሄርሞን ደለየታ። ሕጂ እውን ኣይረኸበታን። በብሓደ ኩሉ ክፍልታት ገዝኣ ፈተሸቶ። ኣብ ክሽነ ኣይነበረትን፣ ኣብ ሳሎን ኣይነበረትን፣ ኣብ መደቀሲ ክፍሊ እውን ኣይነበረትን። ሓንቲ ዘይተፈተሸት ዝተረፈታ ሽቓቕ ጥራይ እያ። ናብ ሽቓቕ ከይዳ ብሓይሊ ኳሕኩሐት። ዝኸፍታ ሰብ ግን ስኢና። ሽቓቕ ምኽፋት ክኣብያ ኣይክእልን እዩ። ሄርሞን ብውሽጢ ከም ዘላ ተረዲኣ ንሄርሞን ክተድሕን ላዕልን ታሕትን በለት። ሞባይላ ድምፂ ክትገብር ሰምዐታ። ኣውፂኣ ተራእየት ማዕረግ ዝድውለላ ነይሩ። ንማዕረግ ቴሌፎን ተቐቢላ እቲ ዘጋጥማ ነጊራ ቀልጢፉ ክረድኣ መልእኽቲ መሓላለፈትሉ። ማዕረግ ኣዘራርባኣ ሰሚዑ ኣብራኹ ረሸሽ ኢልዎ ሰንቢዱ ንኮኾብ ገዲፍዋ ጉያ ጀመረ። ኮኾብ እውን ደድሕሪኡ ጎየየት። ታክሲ ሒዞም ኣብ ገዛ ሳራ በጽሑ። ማዕረግ ተቐዳዲሙ ደው ኢሉ ፖሊስ ጸውዐ። ማዕረግ ደው ኢሉ ዝጸውዖም ፖሊስ ኣይደንጎዩን። ሄርሞን ፖሊስ ከም ዝመጹ ምስ ተረድአት ትገብሮ ከም ዘይብላ ተረዲእዋ ፈሊጣ ኣስቂጣ ጸኒሓ ማዕጾ ከፊታቶም ወጸት። ማዕረግ ብጉያ ኸይዱ ብታሕጓስ ዘሊሉ ሓቖፋ። ኮኾብ ድማ ኣብ በርኪ ክልቲኦም ወዲቓ ንብዓታ እንዳዛረየ ይቕሬታ ሓተተቶም። ሰንበት መዓልቲ ኮይኑ ማዕረግ ንኹሎም ዕድመ ገይሩ ኣብ ገዝኡ ጸውዖም። ፍናን ምስ ኣፍቃሪቱ፣ ቢቢ ምስ ሰበይቱ፣ ኣድሓኖም ድማ ምስ ደቁ፣ ቶማስ ምስ ቦርስኡ፣ ሳራ ምስ ዶክተር ሻም ኣብቲ ገዛ ተኣኪቦም ዓቢ ጽምብል ገይሮም በብሓደ እንዳተስኡ በድሓኖም ተመሪሖም ይዛረቡ ነይሮም። ቀዳማይ ዝጀመረ ኣድሓኖም እዩ ነይሩ። እሞ ኣሕዋት፣ ዓብዪ ኢኻ እሞ ጀምር ካብ በልኩምኒ፣ ኣብዚ ኣጋጣሚ ተረኺበ ክዛረብ ዘፍቀድኩምለይ ኣዝየ ዝምስገን። ሕጉስ እየ ድማ። ሎሚ መዓልቲ ኩልና ምስጢር ህይወት ንፈልጠሉ ጥራይ ዘይኮነስ፣ ብማዕርግ ዝተጻሕፈት ሃይስኩል ትብል መጽሓፍ ትምረቐሉ፣ ኤርትራዊ ምስኪን ትብል ናተይ መጽሓፍ ድማ ክሳብ ናብ ሕትመት ትኸይድ ሓጺር መግለጺ ጌርና ንጽምብለሉ መዓልቲ እዩ። ምስኡ ኸኣ ምብላዕ ምስታይ ኣሎ። ኤርትራዊ ምስኪን ትብል መጽሓፈይ ካብ ሜዳ ጀሚረ ዝጸሓፍክዋ እያ። ኩሉ ህይወት ኤርትራውያን፣ ብፍላይ ድማ ኣብ ስደት ዘሎ ህይወት ሰኒዳ ትርከብ። ዕሽነትና ብዙሕ እዩ። ህይወትና ክልተ ነገራት እየን ዘማልኣ። ቀዳማይ ማሕበራዊ ህይወት እዩ፣ ካልኣይ ድማ ፖለቲካዊ። እቲ ቀዳማይ ክኸውን ዘለዎ ክልቲኡ እዩ። ፖለቲካ ማለት መንብሮ መዓልታዊ ህይወትና እዩ። ፖለቲካ ሃገር ኢልና ግን ንዛረብ። ወዲ ሰብ መጀመርታ ፖለቲካ ህይወቱ ከጽፍፍ ኣለዎ። ካብኡ ቀጺሉ ፖለቲካ ገዝኡ፣ ካብኡ ቀጺሉ ድማ ፖለቲካ ሃገሩ። ማሕበራዊ ህይወት ግን ናይ ኩልና ግዴታ እዩ። ክንነብር ማሕበራዊ ህይወት ክነጽፍፍ ኣለና። እቲ ካልእ ድማ ፍቕራዊ ህይወትና እዩ። ብዓንደ ርእሱ ፍቕራዊ ህይወትና ከም ድላይና ኣይኮነን። ከም ድላይና መዓስ ነፍቅር? ንመን ነፍቅር ንፈልጦ ውሑድ እዩ። ፍቕሪ ብስምዒት እዩ ዝመሓደር። ኣብዛ ዓለም እኮ ሓደ እኮ የለን ንስምዒቱ ከመሓድር ዓቕሚ ዘለዎ። ውሑዳት ግን ኣለዉ፣ ይቆጻጸርዎ ዘይኮነስ ይዕግስዎ እዮም። እታ ናይ ምዕጋስ ደረጃ እንተበጺሕካያ ድማ፣ ንስምዒትካ ዓጊስካ ንህይወትካ ከም ድላይካ ናይ ምግባር ዓቕሚ ኣለካ ማለት እዩ። ስለዚ ነዛ ብኹሉ ወገናታ ካብ ቁጽጽርና ወጻኢ ዝኾነት ህይወትና ክነመሓድራን ክንመልካን ዋላ እንተኸበደና፣ ንዓና ክሕሸና ግን ነብስና ክንገዝእ፣ ህይወትና ክነመሓድር ሓደራ ይብለኩም ዞም ደቀይ። ስደት ንኤርትራውያን ከሰድድ ዝተፈጥረ ስዲ መነባብሮ እዩ። ብፍላይ ድማ ንሕና ኤርትራውያን ካብቲ ንገብሮ እቲ ንኾኖ ሕማቕ እዩ ዝበዝሕ። ሓደ እኮ የለን ካብ ስደት ዝኸሰበ፣ ብዘይካ ዝኸሰረ። እመኑኒ፣ ሓደ መዓልቲ ዓድና ስለ ንምለስ በዚኣ ዘክሩኒ። ዓድና ኩሉ ግዜ ኣብ ልብና፣ ልምድና ኩሉ ግዜ ምሳና፣ ባህልና ኩሉ ግዜ ኣብ ገዛና። ኣድሓኖም ዘረብኡ ወዲኡ ኮፍ ምስ በለ፣ ድሕሪኡ ክትስእ ሪጋ ዝተዋህባ ኮኾብ እያ ነይራ። ኮኾብ ተሲኣ እውን ክትዛረብ ጀመረት። ኣሕዋተይ፣ ኣነ ድማ ንህይወት ብሓይሊ ክጋደላን ክስዕራን ፈቲነ። ካብቶም ቀልጢፈ ብስደት ዝተቐየርኩን ሕሉፈይ ዝኸሓድኩን፣ ንውሽጠይ እኳ ዘይኮነስ ንከባቢየይ መሲለ ክነብር ዝሓለንኩ እሞ፣ ብዙሕ ዕድላት ኣብ ህይወተይ ዝኸሰርኩ እየ። ምስ ከሰርኩ ድማ ንኽሳራይ ክመልስ ዘይከኣልኩ፣ ንኽሳራ ብኽሳራ ክቃለስ ዝፈተንኩ ሰብ። ሕጂ ግን ብዙሕ ነገር ሰሊጡኒ፣ ነብሰይ ረኺበ። ምንባረይ ምስ ሰብ ዘይኮነስ ምስ ኣምላኽ ክኸውን ወሲነ። ሄርሞኒ ድማ ምልእቲ ልቢ ማዕረ ክትውንኒ ክኢልኪ ኢኺ እሞ፣ በቃ ዕድለኛ ኢኺ። ኣነ ድማ ጉዕዞይ ንካናዳ ክኸውን እዩ። ኣብ ዘለናዮ ንረሳሳዕ፣ ኩሉ ግዜ ኣብ ልበይ ኣለኹም። ኮኾብ ናብ ሄርሞን ከይዳ ሓንቲ ጊፍት ኣቐበለታ። ክልቲኤን ድማ ተሓቋቒፈን ተሰዓዓማ። ቀጺሉ ክዛረብ ዝተፈቕደሉ ቢቢ እዩ ነይሩ። ቢቢ ተሲኡ ክዛረብ ጀመረ። ሓጺረ ክዛረብ። ኣነ ኣብ ህይወተይ ብዙሕ ሕልኽላኽ ዘሕለፍኩ ይኹን እምበር፣ ብትማሊ ተማሂረ ግን ኣብዚ ግዜ ብኹሉ ህይወተይ ዕዉት ኮይነ ናብራ ዝመርሕ ዘለኹ ሰብ እየ። ዘይተዓወትኩላ ሓንቲ ኣላ፣ ንሳ ድማ ሓዳር እያ። ጽቡቕ ሓዳር ኣለኒ ይብልን እየ፣ ምኽንያቱ ንሰበይተይ ከንብባ ይሽገር እየ። ደቂ ኣንስትዮ ዓለምና ብፍላይ ድማ ናትና ሓደ ሕማም ገይረን ኣለዋ። ንሱ ድማ ኣብዛ ሓዳስ ንሸይጣን ክተምልኽ ዝጀመረት ዓለም ንሰበይቲ ልዑል ሓይሊ ምስ ተዋህባ፣ ሰበይቲ ብዘይ ሰብኣይ ክትነብር ከም ትኽእል ደጋጊማ ክትዛረብን ክዛረባን ንሰምዐን ኣለና። እዚ ድማ ፌሚኒዝም ይበሃል። ኣነ ሓደራ ዝብለን ሓንቲ ቃል ኣላ። ሰበይቲ ወይ ሰብኣይ በይኖም ክነብሩ ይኽእሉ እዮም። ጎደሎ መሰንገልና ትመልኣ ንስኽን ኢኽን። ህይወትክን ነመቅር ድማ ንሕና ኢና። እቲ ርሕቀትና ጠብብ ኣቢልና ተኸባቢርና ንንበር። ከምቲ ቅዱሳት ኣቦታትና ዝብልዎ፣ ኣዳም ንሄዋን ክሕንቅቕ ኣለዎ። ሄዋን ድማ ነቲ ኣዳም ዝሕንቅቓ ክተስተማቕሮን ክተመስግኖን ኣለዋ። ንሱ እምቤተይ ይበላ፣ ንሳ ድማ ጎይታ ኢላ ክትእዘዞ ኣለዋ። እዛ ድሒራ ትዓቢ ዘላ ጸላም ህይወት ትውንን ግዝያዊት ዓለምና ግን ነዞም ጸዓዱ ከማን ኣይጠቐመቶምን። ዝለመድናዮን ዘዕበየናን ባህልናን ክብረትናን ግን ይሕሸና ይብል ኣነ። ቢቢ ኮፍ ምስ በለ፣ ትእማር ብጸጋማይ ኢዳ ጌራ ቅንጥው ኣበለቶ። ኣብ እዝኑ ቀሪባ ድማ፣ ኣሽ፣ እንታይ ደኣ ትዛረብ ደኣ? ብዝኾነ ግን እታ ዝተዛረብካያ ኣብ ልበይ ሓዲራ ኣላ። ቢቢ ተሓጒሱ ኢዳ ኣትሪሩ ሓዛ። ቶማስ ሪግኡ ምስ ኣኸለት፣ ተሲኡ ኣብ ማእከሎም ኮይኑ፣ ወዲ ሰብ ግድን ኣይኮነን ኣብ ህይወት ዕዉት ክኸውን። ወዲ ሰብ ግድን ኣይኮነን ሽግር ረኺቡ ሰላም ከስተማቕር። ኣምላኽ ንዝፈትዎ ሰብ እዩ ዝፍትኖ። ኣምላኽ ንዝፈትዎ ሰብ እዩ ምስ ሽግሩ ዝጽውዖ። ብዙሓት ሰባት ኣለዉ፣ ካብ ዕለተ ትውልዶም ንጸገም ተፈጢሮም ምስ ጸገሞም ዝጸልመቶም። ሰፈሮም ግን ቤት ኣምላኽ ምዃኑ ብብዙሓት ተመስኪርልና እዩ። ኣነ ሓደ ካብቶም ኣብ ሪሌሽንሽፕ ዘይተዓወትኩ፣ ግን ከኣ ሓንቲ መዓልቲ ኣማሪረ ዘይፈልጥ ሰብ እየ። ምኽንያቱ እቲ ኣነ ዝኾነ ዋና ከም ዘለዎ ስለ ዝፈልጥ። ተፍቅሮ ምሳኻ ክህሉ ጸጋ እዩ። ምስ ተፍቅሮ ትነብር እንተ ደኣ ኣሊኻ ተመስገን በል። ዘይኮነልካ ድማ ሓደ መዓልቲ ከም ትዕወት ፈሊጥካ፣ ምስ ጽንዓትካ መንገዲ ኣምላኽካ ኣይትስሓቶ። ቶማስ ኮፍ ምስ በለ፣ ካብ ዘረብኡ ተበጊሶም ሳራ ምስ ሻም፣ ከምኡውን ፍናን ምስ ኣፍቃሪቱ ተጠማሚቶም ፍሽኽ በሉ። ካብዚ ክትስእ ሪጉ ዝኣኸለት ማዕረግ እዩ። ማዕረግ ናብ ማእከሎም ቀሪቡ፣ ኣብ ኢዱ ሓንቲ መጽሓፍ ሒዙ ንፍናን ጸዊዑ ኣብ ቅድሚኡ ደው ኣበሎ። ፍናን ሓወይ፣ ካብ ልበይ እየ ዝፈትወካ። ንስኻ ንዓይ ሓወይ፣ ዓርከይ፣ ስድራይ ኩለይ ኢኻ። ብንኡስካ ዝዓበኻ እኮ እንተኾንካ፣ ህይወትካ ግን ሓንቲ መምርሒ ፍቓድ ስለ ዘድልያ፣ እዛ መጽሓፍ ንዓኻ እያ። ሃይስኩል እያ ትብል። ላዕለዋይ ቤት ትምህርቲ ህይወት። ኣነን ንስኻን ዝሓለፍናዮ ኩሉ ህይወትና ኣብዛ መጽሓፍ ተሰኒዱ ኣሎ። ኣነ ንዓኻ ናይ ህይወት ኣብነትካ እየ። ልዕሊ ኩሉ ድማ ብጌጋይ መምህርካ እየ። እዛ መጽሓፍ ንዓኻ ጥራይ ዘይኮነስ ንብዙሓት ሰብ ኣካፍላ። ህይወቶም ከመሓድሩ፣ ነቲ ዝወርዶም እውን ክቕበሉ ክትሕግዞም እያ። ንኣብነት፣ እዚ ኩሉ ኣነ ዝኾንክዎ ፈትየ ዘይኮንኩስ፣ ካብ ቁጽጽረይ ወጻኢ ነይሩ። ኣብ ህይወትና ሽግር ከጋጥመና ግድን እዩ። በላሕቲ ክንበሃል ተኾይና ግን፣ ኣብ ማዕዶ ሽግር ኮይና ዘይኮነስ፣ ዝያዳ ጸገም ምስ ገጠመና ኢና በላሕትን መስተውዓልትን ክንከውን ዘለና። ፍናን መጽሓፍ ተቐቢሉ፣ ንማዕርግ ሓቒፉ ስዒሙ ናብ ዝነበራ መኸፈሊ ተመልሰ። ሄርሞን ተሲኣ ናብ ማእከል ቀሪባ ክትዛረብ ጀመረት። ክትስእ እንከላ ሳራ ንገርዮ ኢላታ እያ። እንታይ ከም ትነግሮም ግን ክልቲአን ጥራይ እየን ዝፈልጣ ነይረን። እሞ ኣሕዋተይ፣ ኣነ ድማ ዘረባ እኮ ኣይክእልን እየ። ቀዲመ ግን ንኮኾብ ሓፍተይ ካብ ልቢ የመስግና። ነዚ ዘለኽዎ ህይወት ክትሃንጽ እውን ጽዒራትለይ እያ። ናተይን ናይ ማዕርግን ፍቕሪ ንኽምለስ ብዙሕ ጽዒራ እያ። ንሳ ድማ መንገዲ ኣምላኽ ምሓዛ ካብ ኩልና ዕውትቲ ኢኺ ክብላ ይደሊ። ቀጺለ ኣነ ንሽግር ኢለ ተፈጢረ ኢለ ህይወተይ እውን ከጥፍእ ብዙሕ ሓሲበ። ኣብቲ ጽቡቕ ዝሓስበሉ ፈተና ይበዝሓኒ፣ ኣብቲ ሕማቕ ዝሓስበሉ ግን ኩሉ ነገር ይሰልጠኒ። ስለዚ ንህይወት ፈሊጠያ ኣለኹ። ሓንቲ መዓልቲ እውን ሕማቕ ከይሓስብ ድማ ምስ ነብሰይ ቃል ኣትየ። ሕጂ ሓንቲ ብስራት ከበስረኩም እየ። ብፍላይ ድማ ንማዕርገይ። ማዕርገይ፣ ናተይ ፍቕሪ ጥራይ ኣይኣኽለካን ነይሩ ምሽ? ሕጂ ግን ከብደይ ጠምቶ። ኣብ ማህጸነይ ዘርእኻ ተጸይሩ ኣሎ። I love you ማዕርገይ። ማዕርግ ብጉያ ከይዱ ብብርኩ ተንበርኪኹ ከብዳ ስዒሙ ተሲኡ ሓቒፍዋ ነበዐ። ኩሎም ተሲኦም ኣጣቕዕሎም። ፍናን ተቐዳዲሙ ሙዚቃ ወልዐ። ሓቢሮም ድማ ብፍቕሪ ሳዕስዑ። ብጃኻ ንኹሉ ምጽዋር ከኣለይ። ማዕርግ ሓውዩ ካብ ሕክምና ምስ ወጸ፣ ንኮኾብ ረኺቡ ጽቡይ ገይሩ ኣረጋግኣ። ኮኾብ ከቢድ ሓዘን እዩ ነይርዋ። ካልእ ጌጋ እውን ወሲኻ እያ። ንወላዲታ ብዘይ ፈተና እያ ፈቲናታ። ድሕሪ ሰለስተ መዓልቲ ሕድገት ክገብረላ እየ ዝብል ሓደገኛ ውሳነኣ፣ ህይወት ትርሓስ ብሕማቕ ከም ዝጠፍእ ገይሩ። ትርሓስ ብኹሉ ተስፋ ቆሪጻ፣ ህይወታ ብኢዳ ኣሕሊፋ። እዚ ኩሉ ተሓዋዊስዋ ተስፋ ክትቆርጽ ዝረኣየ ማዕርግ ንኮኾብ ኣብ ጎና ኮይኑ ሞራል ሃባ። ኮኾብ ግን መሊሱ ፍቕራ ይውስኽ ብምንባሩ ካብኣ ክርሕቕ እያ ትልምኖ ነይራ። ማዕርግ እቲ ዝበለጸ ህይወት ኣብ ሄርሞን እዩ ረኺብዎ። ምስ ቢቢ ኮይኑ ንበረኸት ሓው ኮኾብ ደዊሎም ምስ ጆሲ ክመጹ ነገርዎም። ጆስን በረኸትን ብሓንሳብ ንሱዳን መጺኦም ንኮኾብ ሒዞማ ከዱ። ብዙሕ ከረጋግእዋ እውን ፈቲኖም። ቢቢ ብሞት ትርሓስ ከቢድ ሓዘን እኳ ተተሰምዖ፣ ጓሉ ምርካቡ ሩፍታ ረኺቡ ዓቕሚ ምንባር ጀሚሩ። ዊንታ እቲ ዛንታ ምስ ሰምዐት ኣብ ውሽጣ ዝነበረ ተንኮል ሃሲስላ ብልባ እውን ክትሕግዝ ጀሚራ። ዛንታ ናይ ፍናን ምስ ሰምዐቶ፣ ምስ ማዕርግ ተረዳዲኣ ንፍናን ባዕላ ክትወስዶ ምዃና ቃል ኣተወትሎም። ኣሳሊጣ እውን ንፍናን ወሲዳ ክተምህሮ ጀመረት። ሄርሞንን ማዕርግን ተተሓሒዞም ትርኪ ኸይዶም መዓልቲ ፍቑራት ብፍሉይ ጸምበልዎ። ኣብ ገምገም ባሕሪ ኮይኖም ኣብ ጃልባ በይኖም ተሰቒሎም ጥዑም ንፋስ ባሕርን ዕላል ፍቕርን እንዳተቋደሱ ክልቲኦም ዕላል ፍቕሪ የዕልሉ። ክልቲኦም ትንፋሶም ይካፈሉ። ማዕርገይ፣ ልብኻ መሊኣ ዶ? ፈሲሳ ክትብሊ ዲኺ? ትሽዓተ ዘለኹም ምሽ ትብለኒ ኔርካ? 10 መሊእኻ? ሄርሞነይ፣ ክንዲ ዝጠዓም ኣባኺ ዝርከብ ኣይመስለንን ነይሩ። ለካ ሰብ ውሽጡ ክተንብቦ ኣዝዩ ርሑቕ እዩ። ከምዚ ዓይነት ፍቕሪ ካብ ኮኾብ እምበር ካባኺ ክረኽቦ ሓሲበ ኣይፈልጥን። ማዕርገይ፣ ኣነ ምሽ ሰኽታም እየ። ሕጂ ግን ምልእቲ ጌርካኒ ኢኻ። ማማይ ዘዕበየትኒ ጠለመትኒ ይመስለኒ ነይሩ። ለካ ንሳ ንዓይ ክትደሊ ንሳዋ ክትከይድ ከላ ኣብ ሓደጋ ሞይታ። ከምኡ ምስ ሰማዕኩ ዝበኸኹ ማዕርገይ ክነግረካ ኣይክእልን እየ። በቃ ሕጂ ንሳ ንዓይ እኮ ኣቦይ፣ ኣደይ፣ ሓወይ ኩሉ ኢኻ እኮ። ጉዳይ ኣቦኻ ኸ እንታይ ኢና ክንገብር? ዋላ ሓንቲ ንገብር ኢና። ቢቢ ብዛዕባ ባባ ነጊሩኒ። ባባ ንቢቢ ሓደራ ገዲፍሉ እዩ መይቱ። ሓንቲ መጽሓፍ ገዲፍለይ ኣሎ። ንሳ ኣሕቲምና ናብ ሰብ ክንገብራ ኢና። ምኽንያቱ ንሰባት ክትምህር ትኽእል መጽሓፍ እያ። ኣለኒ በል። እንታይ ኾንካ ደኣ ሙዝን ኢልካ? እንታይ ኢለ? እንታይ ኢለ? ባዕልኻ ትፈልጥ፣ ንዓኻ ዶ ዕላል ጠፋእካ እዩ? ሃርሞን እንታይ ድዩ ዘዕልለኒ ነይሩ? እሞ ንሃርሞን ዘይትድውለሉ? ችድ ድዱዕ፣ ኣዕልለኒ እንዶ ግዳስ ኢልካ? ሓራይ፣ እንታይ ካልእ ክትደሊ? ኣነ ደኣ ፍቕሪ ክተዕልለኒ ይደሊ። ሓራይ፣ በሊ ስምዒ፣ ፍቕሪ ኩሉ ነገር እዩ። ኣብ ፍቕሪ ምንባር ሓላል እዩ። ንፍቕሪ ተሰዊእኻ ዓስብኻ ኣይትስእንን ኢኻ። ምኽንያቱ ኣምላኽ ፍቕሪ እዩ። ኣብ ውሽጥኻ ፍቕሪ ተሃልየካ እግዚኣብሄር ነጊስካ ኣሎ ማለት እዩ። ኣምላኽ ኩሉ ስለ ዘይሰኣኖ መንጽር ፍቕሪ ኣብ ልብኻ ነጊሱ ነቲ ዘንገሶ ሰብ ዓስቡ ኣይክልኦን እዩ። ክትርስዕያ ዘይብልኪ ግን ስለ ዝፈትዎ ይፍትኖን ግዜ ይወስደሉን። ሓንሳብ ኣብ ፍቕሪ ተነኺስካ ዘይምውጻእ፣ ብፍቕሪ ንበር፣ ዓስቡ ኣብ መወዳእታ ክትረኽቦ ኢኻ። እውይ ማዕርገይሲ፣ ንስኻ እኮ ንዓይ ኣኺልካ ኢኻ ትተርፈኒ። ቴሌፎን ካበል ትድውል ኣላ። ማዕርግ ኮኾብ ክትድውል ምስ ረኣያ ቴሌፎን ተቐቢሉ ኣብ እዝኑ ኣጸግዓ። ኮኾብ ምስ ጆሲ ኮይና እያ ትድውለሉ ነይራ። መዓልቲ ፍቑራት ምድሪ ምስ ጆሲ ጸሚዋ ከም ዝወዓለ፣ ባዶነት ከም ዝተሰምዓ ካብ ጆሲ ተፈልያ ነጊራቶ። ኣበይ ኣለኻ ኢላ ምስ ሓተተቶ፣ ምስ ሄርሞን ንቱርኪ ከይዶም መዓልቲ ፍቑራት የብዕሉ ከም ዝነበሩ ከይሓብአ ነጊርዋ። ኮኾብ ትሕዞን ትጭብጦን ጠፊእዋ። ምስ ጆሲ ክትዘናጋዕ ኢላ ወጺኣ፣ ርእሰይ ሓሚማ ኢላ መኽንያ ገዲፋቶ ገዝኣ ከደት። ዝኸበርኩም ሰማዕቲ፣ መበል 39 ናይ መወዳእታን ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዘለኩም ሃነጽቲ ሓሳባት ክትጽሕፉለይ ብኽብሪ ይዕድም። ሃይስኩል ከም ዛንታ ኣብዚ ተወዲኣ ኣላ። ራብዓይ ምዕራፍ ብኻልእ ኣርእስቲ፣ ብኻልእ ፍጻመ፣ ዛንታ ፍናን ናበይ ኣበለ? ኤውሮጳ እንታይ ዓይነት ህይወት እዩ ክህልዎ? ዝድህስስ ካልእ ዛንታ ሒዘልኩም ክመጽእ እየ። ክምለሰልኩም ትደልይዎ ሕቶታት ክትሓቱኒ ትኽእሉ ኢኹም። ኣብዘን ሰለስተ ምዕራፋት ሳላ ሞራልኩም ኣብ መወዳእታ ስለ ዝበጻሕኩ ልባዊ ምስጋናይ ከብጽሓልኩም ይደሊ። ኣብዚ ስራሕ ዝተሳተፉ መሳርሕተይ ከመስግኖም ፍቐዱለይ። ጴጥሮስ ዮሃንስ፣ ዮናታን ኣስመሮም፣ ናሆም ደባሲ፣ ራሞን ንጉሰ፣ ከምኡውን ብሙዚቃ ኣብ ጎነይ ዝነበሩ ኣድሓኖም ጌረሱስ፣ ዳንኤል ሞጎስ፣ ደንደን እስማዒል፣ ፍረሰላም ሙሴ፣ ከምኡውን ብሞራል ንዋትን ካብ ጎነይ ዘይተፈለኹም ኩልኹም ተዓዘብተይ ልባዊ ምስጋና ይብጻሕኩም እንዳበልኩ፣ እንኳዕ ናብ ብርሃነ መስቀሉ ኣብጽሓና፣ ዘበነ ሰላም፣ ዘበነ ምትእኽኻብ ይግበረልና እንዳበልኩ መደበይ ኣብዚ ክዓጹ፣ ብኻልእ ዛንታ ኣብ ዝቕጽል ክንራኸብ ኢና። እስከ በሉ ጠጥዕሙ ንኹልና። መሲልኒ።